በስመ አብ ወወልድ ወመንፈስ ቅዱስ አሐዱ አምላክ ወቅድስት ሥላሴ ዘአምን ወእትማኅፀን ክሕደኪ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ትስመይ ማርያም ጽዮን ለዓለም ወለዓለመ ዓለም። ነአኵተከ ዘንሴብሐከ ንባርከከ ዘንትአመነከ ንስእለከ ዘናስተበቍዐከ ንገኒ ለከ ዘንቀኒ ለስምከ ቅዱስ ለከ ዘለከ ይሰግድ ኵሉ ብርክ ወለከ ይትቀነይ ኵሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኵሉ ዘሥጋ ወለኵላ ዘነፍስ። ንጼውዐከ ንነበከ መምሃረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ዓለም እትነብር፣ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ኣንጊህና ተሲእና ኣብ ቤትካ ክንርከብ፣ ነዛ መዓልቲ እዚኣ እውን እግዚኣብሔር ኣምላኽና ብጸሎት ክንነቅሕ ስለ ዝገበርካና ክብርን ምስጋናን ንዓኻ ይኹን። ኣሜን። ጾምና፣ ጸሎትና፣ ስግደትና ድማ ናይ ልቢ ኮይኑ ኣብ ዓንዲ ወርቅኻ ጽሓፈልና። ገጽካ ዘርኢ፣ መወዳእታና ዘጸብቕ፣ ምስ ቅዱሳንካ ዝጽንብር ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ እዛ ዕለት እዚኣ ክምከር ዝቐነየ ሕማቕ ምኽሪ መወዳእታ ዝገበሩላ መዓልቲ እያ። እዚ ኩሉ ድማ እግዚኣብሔር ኣምላኽና ጎይታናን ኣምላኽናን መድሓንናን ኢየሱስ ክርስቶስ ስለና ኢሉ ዝበጽሓካ እዩ እሞ፣ ነቲ ኩሉ ንሕና ክንፍደዮ ዝግብኣና ተፈደኻልና፣ ኣባና ክወርድ ዝግብኦ ኣባኻ ወሪዱ ንዓና ሓራ ዝገበርካና እናዘከርና እናኣስተንተንና ንጸውም፣ ንጸሊ፣ ንሰግድ ኣለና እሞ ኩሉ ተቐበለልና። ኩሉ ህዝብኻ ድማ እግዚኣብሔር ኣምላኽና ነቲ ዝመጽእ ብድሓን ኣምጻልና። ነቲ ኣብ በቤቶም ኮይኖም ዝከታተሉ ድማ ሓይሊ ሃበና። ንዓመታ ከምዚ እዋን እግዚኣብሔር ኣምላኽና ብድሓን ብሰላም ኣጽኒሕኻ ኩሉ ኩነታትና ተቐይሩ ድማ ብሓባር ኩልና እግዚኣብሔር ኣምላኽና እስኻ ምጻእ እስኻ ትረፍ ዘይኮነ ኩልና ብሓባር ንስግዳን ከም ንበቅዕ ግበረልና። ስለዛ መዓልቲ እዚኣ ተመስገን። ብሰላም ኣጀሚርካ ብሰላም ኣፈጽመና። ከይንደክም ሓይሊ፣ ከይነጉድል ምልኣት፣ ከይንጋገ እርማት ኩነና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዘሕደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። መዝሙር ዳዊት ክንጅምር። ሕራይ። ከብጽሕ። ካብ 5፣ ካብ 1 ክሳብ 5። ስቕ ስለ ዝብል ኢኻ። ነቲ ዝከታተል ብደገ ክንደግም ከለና ኩሉ ስቕ ስለ ዝብል ሲ እንታይ እዩ? ከምዚ እቲ ዳዊት ክዕደል ከሎ እቲ ውዳሴ ቅድሚ ውዳሴ ማርያም ምግባርና እቲ ህዝቢ ከከለትኩም መዝሙር ዳዊት ኣብ መጽሓፍ ቅዱስ ኣንብቡ ኢልና ነቲ ዝከታተል። ክሳብ 10 ሒዝና ኔርና መዝሙር ዳዊት 5። ኧረ፣ 5 ንኸይብል። እሞ ንበል እሞ ዳሕራይ እንዳተነበ ነንብበሉ። ኦኬ። እሺ። ኦኬ፣ ነንብብ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ድሕሪ ቀትሪ ዕራርቦ ሶሉስ ሰዓት 7 ዝንበብ ሕዝቅኤል 22:18 ክሳብ 22። ኣታ ወዲ ሰብ፣ እቶም ቤት እስራኤል ሓደ ዓፂን ኮይኑኒ፣ ኣብ ማእኸል እቶን ከዓ ኩላቶም ኣስራዝ ቆርቆሮን ሓፂንን ዓረርን እዮም። ሓተላ ብሩር ኮኑ። ስለዚ እግዚኣብሔር ኣምላኽ ከምዚ ይብል ኣሎ፣ ኩላትኩም ሓደ ሓፂን ኢኹም እሞ፣ ስለዚ እንሆ ኣብ ማእኸል ኢየሩሳሌም ኣኽበብኩኹም። ከምቲ ክመክኽ ኢሎም ሓዊ ምእንቲ ክነፍሕሉ፣ ንብሩርን ኣስራዝን ሓፂንን ዓረርን ቆርቆሮን ኣብ ማእኸል እቶን ዘእትውዎ፣ ከምኡ ኸዓ ብቁጥዐይን ብነደይን እእክበኩምን ኣብኡ ክእትወኩምን ከምክኸኩምን እየ። ክእክበኩም ሓዊ ነድረይ ድማ ክነፍሓልኩም እየ። ኣብ ማእኸልኩም ክትመኩ ኢኹም። ከምቲ ብሩር ኣብ እቶን ዝመክኽ፣ ከምኡ ኣብ ማእኸል ክትመኩ ኢኹም። ንስኻትኩም እውን ኣነ እግዚኣብሔር ነድረይ ኣብ ልዕሌኹም ከም ዘፍስስ ክትፈልጡ ኢኹም። መብልዕ ደልዮም ይዛውኑ፣ ከይጸገቡ ኸዓ ይሓድሩ ኣለዉ። ኣነ ግና ሓይልኻ እዝምር፣ ንስኻ እምባ ብመዓልቲ ጸበባ መዕቆቢ ኾንካ ኢኻ እሞ፣ ሳህልኻ ኣንጊሄ እልል እብል ኣለኹ። ድሕሪ ቀትሪ እዋን ድራር ሰዓት 9 ሰሉስ ዝንበብ ኣሞጽ 5:18-27። ኣንቱም ንመዓልቲ እግዚኣብሔር እትደልዩ ወይለኹም። መዓልቲ እግዚኣብሔር እንታይ ትጠቕመኩም? ንሳስ ጸልማት እያ፣ ብርሃን ኣይኮነትን። ከምቲ ካብ ቅድሚ ኣንበሳ ዝሃድም እሞ ድቢ ዘጓንፎ፣ ከምቲ ኣብ ቤት ኣትዩ ኢዱ ኣብ መንደቕ ዝጽጋዕ እሞ ተመን ዝነኽሶ፣ መዓልቲ እግዚኣብሔር ጸልማትን ብርሃንን ዘይብላን ዶ ኣይኮነትን? ድቕድቕ ጸልማት ምንጽብራቕ ዘይብላ ዶ ኣይኮነትን? ንበዓላትኩም ጸላእኩን ነዓቕኩን፣ ኣኼባ በዓላትኩም ድማ ኣይሽትቶን። መስዋእቲ ምሕራር መስዋእቲ ብልዕኹም እንተ ኣቕረብኩምለይ እኳ ኣይክቕበሎን እየ። ነቲ ናይ ስቡሕ ከብትኹም መስዋእቲ ምስጋና ቁሊሕ ኣይክብሎን እየ። ደሃይ ቅኔታት ካባይ ኣርሕቕ፣ ቃና መሰንቆታት ከኣ ኣይሰማዕ። ግናኸ ፍርዲ ከም ማያት፣ ጽድቂ ድማ ከም ዘይነጽፍ ሩባ ይውሕዝ። ኣቱም ቤት እስራኤል፣ 40 ዓመት ካብ በረኻ መስዋእቲ ሕሩድን መስዋእቲ ብልዕንዶ ኣቕረብኩምለይ ኢኹም? ነቲ ድንኳን ሞሎኾኹምን ንምስልታት ጣኦታትን ነቲ ንርእስኹም ዝገበርኩምዎ ኮኾብ ኣምላኽኩም ተሰኪምኩም። ስለዚ ተሰከምኩም። ስለዚ ንኸንየው ደማስቆ ከማርኸኩም እየ፣ ይብል እቲ ኣምላኽ ሰራዊት ዝስሙ እግዚኣብሔር። ፍርቂ ለይቲ ሰሉስ ዝንበብ ንባባት። ኤርምያስ 17:1 ክሳብ 11። ሓጢኣት ይሁዳ ብብርዒ ሓጺን ብብልሒ ኣልማዝ ጽሑፍ እዩ። ኣብ ጽላት ልቦም ኣብ ቀርኒ መሰውኢታቶምን ከኣ ውቑር እዩ። ከምቶም ንደቆም ዝዝክሩ፣ ከምኡ ኸኣ ንመስዋእትታት ኣስታርቴታትን ኣብ ዝለምዐ ኣእዋም ኣብ ዝበረኹ ኹርባታትን ይዝክሩ ኣለዉ። ኣቲ ኣብ መሮር ዘለኺ ኸረነይ፣ ብሰሪ እቲ ኣብ ኩሉ ዶባትኪ ዝገበርክዮ ሓጢኣት፣ ንሃብትኽን ንኹሉ መዛግብትኽን፣ እቲ በረኽቲ ኹርባታትክን ንዘመተ ክምጥዎ እየ። ንሓዊ ቁጥዐይ ኣቃሊልኩምሲ ንሓዋሩ ክነድድ እዩ እሞ፣ ብሰሪ በደልኪ ነቲ ሂበኪ ዝነበርኩ ርስቲ ክትለቅዮ ኢኺ። ኣብ ዘይትፈልጥዮ ሃገር ድማ ኣብ ትሕቲ ጸላኢኺ ክትግዝኢ ኢኺ። እግዚኣብሄር ከምዚ ይብል ኣሎ፣ ኣብ ሰብ ዝውከል ቅልጽሙ ኸኣ ኣብ ስጋ ዝገብር፣ ብልቡ ኸኣ ካብ እግዚኣብሄር ዝርሕቕ ሰብ ርጉም እዩ። ንሱ ከም ንቑጽ ቈጥቋጥ ኣብ በረኻ እዩ። ኣብ ምድሪ ኣጻምእ፣ ኣብ ምድረ በዳ፣ ኣብቲ ሓደ እኳ ዘይነብሮ ምድሪ ጨው ይነብር እምበር፣ ጥዑም ምስ መጸስ ኣይርእዮን። ኣብ እግዚኣብሄር ዝውከል፣ ትጽቢቱ ኸኣ ኣብ እግዚኣብሄር ዝገብር ሰብ ብሩኽ እዩ። ንሱ ከምቲ ኣብ ጥቓ ማይ እተተኽለት ሱራ፣ ኣብ ሩባ ኣቢሉ ዝፈስስ ኦም ዘሳፍሕ ኦም እዩ። ዋዒ እንተመጸ ኣይትፈርህን፣ ቆጽላ ኸኣ ለሚዑ ይነብር። ብዓመት ደርቂ ኣይተንክርን፣ ካብ ምፍራይ እውን ኣይተቋርጽን። ልቢ ካብ ኩሉ ጎራሕን ኣዝዩ ሕሱምን እዩ። መንከ የስተውዕሎ? ኣነ እግዚኣብሄር ንነፍሲ ወከፍ ከከም መንገዱ፣ ከከም ፍርዱ ግብሩ ምእንቲ ክህቦ፣ ንልቢ ኣእምሮ፣ ንኾላሊት ከኣ እምርምሮ፣ ንኾላሊት ከኣ እፍትኖ። እቲ ብዘይ ቅንዕና ሃብቲ ዝእክብ፣ ከምታ ንዘይወለደቶ እንቋቑሖ እትሓቁፍ ቆቋሕ እዩ። ኣብ ፈረቓ ዕድሚኡ ይሓድጎ፣ ኣብ መወዳእታ ኸኣ ዓሻ ይኸውን። ወጋሕታ ቅድሚ ሰዓት 3 ረቡዕ ዝንበብ። ሆሴዕ ምዕራፍ 9 14 ክሳብ 17። ኦ እግዚኣብሄር፣ ሃቦም፣ እንታይ ክትህቦም? ውሉድ ዘይወልድ ማህፀን፣ ንጹፍ ጡብ ሃቦም። ኩሉ ክፍኣቶም ኣብ ጊልጋል እዩ። ኣነ ኣብኡ ጸላእክዎም። ብሰሪ ክፍኣቶም ግብሪ ኸኣ ካብ ቤተይ እሰጎም። ድሕሪ እዚ ኣየፍቅሮምን እየ። ኩሎም መሳፍንቶም ዓለወኛታት እዮም። ኤፍሬም ተቖጥዐ፣ ሱሮም ነቐጸ፣ ፍረ ኣይፈርዩን። እንተወለዱ እኳ ነቲ ፍቑር ፍረ ኸርሶም ክቐትሎ እየ። ስለዚ ዘይሰምዕዎ ኣምላኸይ ይድርብዮም። ንሳቶም ኣብ ማእኸል ኣህዛብ ኮብለልቲ ይኾኑ። ቅድሚ ቀትሪ ሰዓት 5 ዝንበብ ንባባት። ጥበብ ሰሎሞን ምዕራፍ 7 24 ክሳብ 30። ምንቅስቓስ ጥበብ ካብቲ ኣሎ ዝበሃል ምንቅስቓሳት እቲ ዝበለጸ እዩ። ንጽህቲ ስለ ዝኾነት ክሳብ ውሽጢ ኣትያ ንኹሉ ነገር እትመልእ እያ። ንሳ ትንፋስ ሓይሊ ኣምላኽን ኣብ ግርማ እቲ ኩሉ ዝኽእል ዝሰረጸት ንጹህ ብርሃን እያ። ስለዚ ርኹስ ዘበለ ከቶ ናብኣ ክቐርብ ኣይክእልን እዩ። ጥበብ ጩራ ናይቲ ዘለኣለማዊ ብርሃን እያ። እወ፣ ተግባራት ኣምላኽ እተርኢ ጽርይቲ መስትያትን ኣርኣያ ህያውነት ኣምላኽን እያ። ሓንቲ ክንሳ ኩሉ ነገር ትኽእል። ንባዕላ ዘይትልወጥ ክንሳ ንኹሉ ነገር ሓድሽ ትገብር። ኣብ ኩሉ ወለዶታት ኣብ ነፍሲ ቅዱሳን ሰባት እናሓደረት ኣዕርኽቲ እግዚኣብሔር ነቢያትን እትገብር ጥበብ እያ። ኣምላኽ ከኣ ነቶም ጥበብ ዝሓደሮም ሰባት ካብ ኩሉ ንላዕሊ ኣብሊጹ እዩ ዝፈትዎም። ጥበብ ካብ ጸሓይን ካብ ኩሎም እኩባት ከዋኽብትን ኣዝያ ትበልጽ። እረ ካብ ብርሃን እኳ ኣዝያ ትበልጽ። ምኽንያቱ ንብርሃን ቀትሪ ጸልማት ለይቲ ይስዕቦ፣ ንጥበብ ግና ክፍኣት ከቶ ኣይስዕራን እዩ። ስብሐት ለኣብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ኣሜን። እወ፣ እወ። እዛ ሰናይ ትማሊ ዘምሰየት ኣብዚ። መሃረኒ ኢልኩም ኣለኹም። መሃረኒ በለ ደው ኢልኩም። መሃረኒ ኢልኩም ኣለኹም። ብዕለት ሰኑይ ዝንበብ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ጎይታ ነቲ ሕዙንን ጉሁይ ልብን ዝኾነ ኣዳም ናጻ ከውጽኦን ናብቲ ናይ ቀደም ቦታኡ ክመልሶን ፈተወ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ጎይታ ብስጋ ካብ ቅድስቲ ድንግል ብዘይ ዘርኢ ሰብኣይ ተወሊዱ ኣድሓነና። ንሄዋን ነታ ተመን ዘስሓታ እግዚኣብሔር ንሕማምክን ጻዕርኽን ኣዝየ ከብዝሖ እየ ብምባል ኣብ ልዕሊኣ ዝፈረዶ ልቡ ፍቕሪ ሰብ ስለ ዝሰሓቦ ናጻ ኣውጽኣ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኢየሱስ ክርስቶስ እቲ ሰብ ዝኾነ ቃል ኣባና ሓደረ፣ ንዓና እውን ከምኡ ነብኡ፣ ንሕና እውን ከምኡ ከምቲ ነብኡ ሓደ ዝኾነ ወዲ ዝረኸቦ ክብሪ ክብሩ ረኣና። ይቕረ ክብለልና ፈተወ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ነቢይ ኢሳይያስ መንፈስ ትንቢት ናይ ኣማኑኤል ምስጢር ረኣየ። ነዚ ምስ ረኣየ ድማ ህፃን ተወሊድልና፣ ወዲ ተዋሂብና እናበለ ዓው ኢሉ ጨርሐ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ወዲ ሰብ፣ ኩልኻ ተሓጎስ፣ ደስ እውን ይበልካ። እግዚኣብሔር ንዓለም ኣፍቂሩ እሞ ብኡ ዝኣምን ኩሉ ምእንቲ ክድሕን ነቲ ሓደ ወዱ በጃ ሃበ፣ ልዑል ቅልጽሙ እውን ለኣኸልና። ቅድስት ድንግል ለምንልና። ቅድስት ድንግል ለምንልና። ቅድሚ ዓለም ዝነበረ፣ ዓለም ኣሕሊፉ ዝነብርን ድሕሪ ዓለም ዝመጽእን ዓለም ከሕልፍ ዝመጽእን ኢየሱስ ክርስቶስ ሰብ ዝኾነ ቃል ካባኺ ብዘይምልዋጥ ስጋ ለበሰ፣ ፍጹም ሰብ ኮነ። ብኹሉ ግብሩ ካባና ኣይረሓቐን ኣይተፈለየን። ሓደ ወልድ እዩ። ንሱ ሓደ ራእይ፣ ሓደ ህላዌ፣ ሓደ መለኮት ቃል እግዚኣብሔር እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ንነቢያት ሃገሮም ዝኾንኪ ቤተልሔም ተሓጎሲ፣ ደስ ይበልኪ። ምኽንያቱ እቲ ዳግማይ ኣዳም ዝኾነ ክርስቶስ ኣባኺ ስለ እተወልደ፣ ምውላዱ ኸኣ ነቲ ቀዳማይ ሰብ ኣዳም ካብ ኢድ ሲኦል ናብ ገነት ክመልሶ፣ ናይ ኩነኔ ሞት ፍርዲ ክስዕር እዩ። ኦ ኣዳም መሬት ኢኻ እሞ ናብ መሬት ከኣ ክትምለስ ኢኻ ዝበሎ እዩ። ብዙሕ ሓጢኣት ኣብ ዘለዎ ጸጋ እግዚኣብሔር ይበዝሕ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ነፍሳት ደቂ ሰብ ኩሎም ይተሓጎሱ፣ ደስ ይበሎም። ንንጉስ ክርስቶስ ከኣ ምስ መላእኽቲ ኮይኖም ዓው ኢሎም የመስግንዎ። ንእግዚኣብሔር ኣብ ሰማያት ምስጋና ይኹን፣ ንደቂ ሰብ ከኣ ኣብ ምድሪ ሰላም ይኹን እናበሉ፣ እቲ ናይ ቀደም መርገም ምኽሪ ጸላኢ ዲያብሎስን ኣፍሪሱ፣ ናይ ኣዳምን ሄዋንን መጽሓፍ ዕዳ ቀዲዱ ናጻ ገይርዎም እዩ። ንሱ ኸኣ እቲ ኣብ ሃገር ዳዊት ዝተወልደልና መድሓኒና ኢየሱስ ክርስቶስ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ጐይታ፣ ኣብ ዓለም ዝነብሩ ኩሎም ደቂ ሰብ እተብርህ ናይ ብሓቂ ብርሃን፣ ምእንቲ ፍቕሪ ደቂ ሰብ ናብ ዓለም መጻእኻ። ኩሉ ፍጥረት ከኣ ብምጽኣትካ ተሓጎሰ። ንኣዳም ካብ ስሕተት ኣድሒንካዮ ኢኻ፣ ንሄዋን ከኣ ካብ ጻዕሪ ሞት ናጻ ጌርካያ ኢኻ። ንኹልና እውን መንፈስ ውልድነት ሂብካና ኢኻ። ስለዚ ምስ መላእኽትኻ ኮይንና ነመስግነካ ኣሎና። ቅድስት ድንግል ለምንልና። ቅድስት ድንግል ለምንልና። ብዕለት ሰሉስ ዝንበብ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ኣኽሊል ትምክሕትና፣ ጀማሪት ድሕነትና፣ መሰረት ንጽህናና ብድንግል ማርያም ኮነ። ምእንቲ ድሕነትና ሰብ ዝኾነ ኣካላዊ ቃል እግዚኣብሔር ወለደትልና። ብርግጽ ሰብ ኮይኑ እንተተወልደ እውን ፍጹም ኣምላኽ እዩ። ንሳ ብድንግልናኣ ከላ ወሊዳቶ እያ እሞ፣ ናይ ምውላዳ ሓይሊ ክንገር ዘይከኣል ኣደናቒ እዩ። ስለዚ ቅድስት ድንግል ለምንልና። ቅድስት ድንግል ለምንልና። ጐይታ ብፍቓዱን ብስምረት ኣቦኡን መንፈስ ቅዱስን መጺኡ ኣድሓነና። ኦ ፍጽምቲ ድንግል ማርያም፣ ናይ ድንግልናኺ ክብሪ ዓቢ እዩ። እግዚኣብሔር ምሳኺ ስለ ዝኾነ ኸኣ ጸጋ ረኺብኪ ኢኺ። ንስኺ እታ ያዕቆብ ካብ ምድሪ ክሳዕ ሰማይ እትበጽሕ፣ መላእኽቲ እግዚኣብሔር ከኣ ብኣኣ ክድይቡን ክወርዱን ዝረኣያ መሳልል ኢኺ። ቅድስት ድንግል ለምንልና። ቅድስት ድንግል ለምንልና። ሙሴ ብሃልሃልታ ሓዊ ተኸቢባ ኸላ እሞ ዘይተቓጸለት ዝረኣያ ዕፅ ንስኺ ኢኺ። ንሱ ኸኣ ወዲ እግዚኣብሔር መጺኡ ኣብ ከርስኺ ዝሓደረ፣ ናይ መለኮቱ እሳት ድማ ኣየቃጸለክን። ቅድስት ድንግል ለምንልና። ቅድስት ድንግል ለምንልና። ዘርኢ ከይተዘርአ ፍረ ህይወት ዝፈረኺ ግራት ንስኺ ኢኺ። ከምኡውን እታ ዮሴፍ ዝተሻየጣ እሞ ኣብኣ ኸኣ ክቡር ዕንቂ ዝረኸበላ መዝገብ ሳንዱቕ ንስኺ ኢኺ። ንሱ ድማ መድሓኒና ኢየሱስ ክርስቶስ እዩ። ኣብ ከርስኺ ጸርክዮ፣ ኣብዛ ዓለም እውን ወለድክዮ። ቅድስት ድንግል ለምንልና። ቅድስት ድንግል ለምንልና። ንመላእኽቲ ደስተኦም ዝኾነ ጐይታ ዝወለድኪ ድንግል ተሓጎሲ። ንነቢያት ዜና ትንቢቶም ዝኾንኪ ንጽህቲ ድንግል ደስ ይበልኪ፣ ተሓጎሲ። እግዚኣብሔር ምሳኺ ስለ ዝኾነ ሞገስ ረኺብኪ ኢኺ እሞ ደስ ይበልኪ፣ ተሓጎሲ። ንኹሉ ዓለም ደስ ዘብል ቃል መልኣኽ ተቐቢልኪ ኢኺ እሞ ደስ ይበልኪ፣ ተሓጎሲ። ንኹሉ ዓለም ዝፈጠረ ጐይታ ዝወለድኪ ኣደ ደስ ይበልኪ፣ ተሓጎሲ። ቅድስት ድንግል ለምንልና። ቅድስት ድንግል ለምንልና። ኣምላኽ ንምውላድ ብቕዕቲ ዝኾንኪ ኣደ ተሓጎሲ፣ ደስ ይበልኪ። ኦ ንሄዋን መድሃኒታ ዝኾንኪ ኣደ ተሓጎሲ፣ ደስ ይበልኪ። ነቲ ንኹሉ ፍጥረት ዝምግብ ጐይታ ጸባ ዘጥበኽዮ ኣደ ኢኺ እሞ ደስ ይበልኪ። ኦ ቅድስቲ ናይ ኩሎም ህያዋን ጻድቃን ኣደ ኢኺ እሞ ተሓጎሲ፣ ደስ ይበልኪ። ክትልምንልና ናባኺ ነንቃዕርር ኣሎና። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ድንግል፣ ኦ ቅድስቲ፣ ኦ ወላዲት ጐይታ፣ ንድሕነትና ብዘደንቕ ምስጢር ኣባኺ ምስ ሓደረ ንጉስ ወሊድክልና ኢኺ። ነቲ ገባር ሰናያት ብዛዕባ ዕብየቱ ብጥንቃቐ ከነዘንቱ ጀሚርና ክንፍጽምን ኣይንኽእልን ኢና እሞ፣ ነርምም፣ ስቕ ንበል። ዕብየቱ ኣዝዩ ብዙሕ ኣደናቒ ትርኢት እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኣብ ደብረ ሲና ዝወረደ ህያው ናይ ኣብ ቃል ንሙሴ ሕጊ ዝሃበ፣ ብግመን ብትክን ብጸልማትን ብንፋስን ርእሲ እቲ ደብሪ ዝሸፈነ፣ ከምኡውን ብድምፂ መለኸት ነቶም ብፍርሃት ብጥርጥር ዝቖሙ ዝገንሕ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ንሱ ድማ ናባኺ ዝወረደ እዩ። ኦ ብትሕትና እትዛረብ ደብሪ፣ መፍቀሪ ሰብ ዝኾነ ጐይታ ብዘይ ምልዋጥ ካባኸ ሰብ ኮነ፣ ከማና ዝዛረብ ፍጹም ሰብ ኮነ። እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕሊኣ ሓደረ። ፍጹም ሰብ ኮነ፣ ንኣዳም ከድሕኖ ሓጢኣቱ ክሓድገሉን ብብዝሒ ይቕሬትኡን ምሕረቱን ናብ ናይ ቀደም ቦትኡ ክመልሶ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ንድንግል ዕብየታ ክንገር ኣይከኣልን እዩ፣ ምኽንያቱ ጐይታ ሓሪዋስ መጺኡ ኣብኣ ሓዲሩ እዩ እሞ፣ ማንም ክቐርቦ ክምርምሮ ዘይኽእል እቲ ኣብ ብርሃን ዝሓድር ኣምላኽ 9 ወርሒ ብከርሳ ተጸውረ። ነቲ ዘይረአን ዘይምርመርን ማርያም ግና ብድንግልና ወለደቶ። ቅድስት ድንግል ለምንልና። ቅድስት ድንግል ለምንልና። ንስኺ ንጽህቲ ጨንፈር ናይ እምነት መቐመጢ፣ እቲ ነቢ ዳንኤል ዝረኣዮ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ፣ ንሱ ካብ ኣብ ዝወፀ ቃል እዩ። ንሱ መጺኡ ብዘይ ዘርኢ ሰብኣይ ካብ ድንግል ሰብ ኮይኑ ኣድሓነና። ቅድስት ድንግል ለምንልና። ቅድስት ድንግል ለምንልና። ንስኺ ንጽህቲ ጨንፈር ናይ እምነት መቐመጢ ኮንኪ። ኦ ንጽህቲ ወላዲተ ኣምላኽ፣ ንቅዱሳን ኣቦታት ቅንዕቲ ሃይማኖቶም ኢኺ። ብድንግልና ስጋን ነፍስን ሕትምቲ ኢኺ። ንቓል ኣብ ኢየሱስ ክርስቶስ ወለድክልና፣ ንሱ እውን መጺኡ ኣድሓነና። ቅድስት ድንግል ለምንልና። ቅድስት ድንግል ለምንልና። ንስኺ ኣደ ብርሃን ክብርቲ ወላዲት ጐይታ ኢኺ። ነቲ ዘይረአ ቃል ጸርክዮ፣ ንዕኡ ምስ ወለድኪ ድማ ብድንግልና ዝነበርኪ ብምስጋናን ብባርኾትን የኽብሩኺ እዮም። ቅድስት ድንግል ለምንልና። ቅድስት ድንግል ለምንልና። ብዛዕባ ክብርኺ ኸዘንቱ ዝኽእል ኣየናይ ልሳን እዩ? ኦ ንጽህቲ ድንግል ኣዲኡ ንቓል ኣብ ነቲ ኪሩቤል ዝስከምዎ ንጉስ መንበሪ ኮንኪ። ኦ ብርኽቲ ብጽእቲ ንብለኪ፣ ኣብ ኩሉ ውሉድ ወለዶ ስምኪ ንዝክር። ኦ መልክዐኛ ርግቢ ኣደ ጐይታና ኢየሱስ ክርስቶስ፣ ቅድስት ድንግል ለምንልና። ቅድስት ድንግል ለምንልና። ኣደን ገረድን ዝኾንኪ ቅድስት ድንግል ማርያም ተሓጐሲ፣ ደስ ይበልኪ። ነቲ ኣብ ሕቑፈኺ ከሎ ዘሎ ጐይታ መላእኽቲ የመስግንዎ እዮም። ኪሩቤል እውን ብፍርሃት ይሰግድሉ፣ ሱራፌል ድማ ብዘይ ምቁራጽ ክንፎም ዘርጊሖም፣ "እዚ እቲ ናይ ምስጋና ንጉስ እዩ" ይብሉ። ንሱ ብብዝሒ ምሕረቱ ሓጢኣት ዓለም ክድምስስ መጸ። ቅድስት ድንግል ለምንልና። ቅድስት ድንግል ለምንልና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ሃሌሉያ። ስብሐት ለአብ። ስብሐት ለአብ። ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ። በወንጌል ለዘመሃረነ። በወንጌል ለዘመሃረነ። መሃረነ። በኦሪት ወበነቢያት። በኦሪት ወበነቢያት። ለዘናዘዘነ። ለዘናዘዘነ። በከመ መሃረነ እግዚእነ። በከመ መሃረነ እግዚእነ። ስብሐት ስብሐት ለእግዚአብሔር። ለእግዚአብሔር። ከመ ናምልኮ ለዘፈጠረነ። ከመ ናምልኮ ለዘፈጠረነ። ሃሌሉያ። ስብሐት ለአብ ወወልድ ወመንፈስ ቅዱስ። በወንጌል ዘመሃረነ። በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ። ስብሐት ለእግዚአብሔር ከመ ናምልኮ ለዘፈጠረነ። ለከ ኃይል ክብር ወስብሐት ዘለዓለም። ለከ ኃይል ክብር ወስብሐት። ኣማኑኤል ኣምላኪየ ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት ወዘእስከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ ዘበሰማያት። አቡነ ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ መንግሥት። ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት እብል በአኰቴት አቡነ አቡነ ዘበሰማያት ይትቀደስ ስምከ። ሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ኣቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት ወእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት እስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእየ። ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ወዘእስከ ለዓለም። ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት ዘእስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት። ኢየሱስ ክርስቶስ ለከ ኃይል ክብር ወስብሐት ዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወጸወንየ ውእቱ እግዚእ። እስመ ኮንከኒ ረዳኢ። እስመ ኮንከኒ ረዳኢ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዝክረ። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት እስከ ለዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለዘወፅኡ ይደሉ ክብር ወስብሐት ወእስከ ለዓለም። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ኢየሱስ ይደሉ ክብር ወስብሐት ወእስከ ለዓለም። ኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወእስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ማሕየዊ ይደሉ ክብር ወስብሐት። ማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለትእዛዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወእስከ ለዓለም። ስብሐት ወለከ ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ዝንበብ ዲያቆን። ንባብ። ንባብ። ንባብ፣ ንባብ። ዘጸአት 17። ኦሪት ዘጸአት ምዕራፍ 17 ካብ ቁጽሪ 1 ክሳብ 7። ኩሉ እቲ ኣኼባ ደቂ እስራኤል ካብ በረኻ ሲና ነቐለ፣ ከም ትእዛዝ እግዚኣብሔር ድማ ካብ ሰፈር ናብ ሰፈር እናተጓዕዙ ኣብ ረፊዲም ሰፈሩ። እቲ ህዝቢ ኸኣ ዝሰትዮ ማይ ኣይነበሮን። እቶም ህዝቢ ድማ እንሰትዮ ማይ ሃቡና ኢሎም ምስ ሙሴ ተቋየቑ። ሙሴ ኸኣ ስለምንታይ ምሳይ ትቋየቑ? ስለምንታይ ከ ንእግዚኣብሔር ትፍትኑ? በሎም። እቶም ህዝቢ ድማ ኣብኡ ማይ ጸሚኦም ንሙሴ ስለምንታይ ኢኻ ንሕናን ደቅናን ማልናን ብጽምኢ ክንመውት ካብ ግብጺ ዘደየብካና? ኢሎም ኣጉረምረሙሉ። ሙሴ ድማ ነዚ ህዝቢ እዚ እንታይ ክገብሮ እየ? ብዳርባ እምኒ ክቐትሉኒ ቁሩብ ተሪፍዎም ኣሎ ኢሉ ናብ እግዚኣብሔር ኣእወየ። እግዚኣብሔር ድማ ንሙሴ ናብ ቅድሚ ህዝቢ ሕለፍ እሞ ካብ ዓበይቲ እስራኤል ከኣ ምሳኻ ውሰድ። እታ ነቲ ሩባ ዝወቃዕካላ በትሪኻ ድማ ኣብ ኢድካ ሒዝካ ኪድ። እንሆ ኣነ ኣብኡ ኣብ ቅድሜኻ ኣብ ልዕሊ ከውሒ ሆሬብ ደው ክብል እየ። ነቲ ከውሒ ኸኣ ክትወቕዖ ኢኻ፣ ነቶም ህዝቢ ዘስቲ ማይ ድማ ካብኡ ክወጽእ እዩ በሎ። ሙሴ ድማ ኣብ ቅድሚ እቶም ዓበይቲ እስራኤል ከምኡ ገበረ። ብዛዕባ እቲ ቆየቋ ደቂ እስራኤልን እግዚኣብሔር ድማ፣ እግዚኣብሔርሲ ኣብ ማእኸልና ዶ ኣሎ ወይ ኣይፋሉን ኢሎም ስለ ዝፈተንዎ ስም እታ ቦታ ማሳን መሪባን ኣውፅኣላ። ካልእ ዲያቆን። ኢዮብ 2 ካብ ፍቕዲ 1 ክሳብ 11። ኢሳያስ። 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 ትንቢት ኢሳያስ ምዕራፍ 2 ካብ ቁጽሪ 1 ክሳብ 11። ኢሳያስ ወዲ ኣሞጽ ብናይ ይሁዳን ኢየሩሳሌምን ዝረኣዮ ቃል እዚ እዩ። ኣብተን ዳሕሮት መዓልታት ክኸውን እዩ። ናብ ቤት እግዚኣብሔር ከረን ኣብ ርእሲ ኣኽራን ክቐውም፣ ኣብ ልዕሊ ድኹዶታት ድማ ልዕል ክብል፣ ኩሎም ኣህዛብ እውን ናብኡ ክውሕዙ እዮም። ሕጊ ካብ ጽዮን፣ ቃል እግዚኣብሔር ከኣ ካብ ኢየሩሳሌም ክወጽእ እዩ እሞ፣ ብዙሓት ህዝብታት ክኸዱ ንዑናይ ናብ ከረን እግዚኣብሔር፣ ናብ ቤት ኣምላኽ ያዕቆብ ንደይብ፣ ንሱ ጎደናታቱ ክምህረና፣ ብመገድታቱ እውን ክንመላለስ ኢና ድማ ክብሉ እዮም። ኣብ መንጎ ኣህዛብ ክፈርድ፣ ንብዙሓት ህዝብታት እውን ክዳንዮም እዩ። ንሳቶም ከዓ ኣስያፎም ንማሕረሻታት፣ ኲናውቶም እውን ንገዘሞታት ክሰርሕዎ እዮም። ህዝቢ ኣብ ህዝቢ ሰይፊ ኣይክለዓልን እዩ፣ ደጊምስ ውግእ ኣይመሃሩን እዮም። ኣቱም ቤት ያዕቆብ፣ ንዑ ኮታ ብብርሃን እግዚኣብሔር ንመላለስ። ንቤት ያዕቆብ ህዝብኻ ብኣመል ሰብ ምብራቕ ስለ ዝመልኡ፣ ከም ፍልስጤማውያን ከዓ ስለ ዝጠንቀሉ፣ ምስ ደቂ ጓና እውን ኣገና ስለ ዝጠቕዑ ሓደግካዮም። ሃገሮምሲ ብሩርን ወርቅን ምሉእ እዩ፣ ዕቋሮም ድማ ታእላው የብሉን። ሃገሮም ከዓ ኣፍራስ ምሉእ እዩ፣ ዓረብያታቶም እውን ታእላው የብሉን። ሃገሮም ድማ ጣኦታት ምሉእ እዩ። ንግብሪ ኣእዳዎም ነቲ ኣጻብዖም ዝገበረኦ ይሰግድሉ። እቲ ጥቑዕ ሰብ ከዓ ለጠቕ ይብል፣ እቲ ምርኡይ ሰብ ድማ ይዋረድ ኣሎ። ስለዚ ይቕረ ኣይትብለሎምን ኢኻ። ኣብ በዓቲ እቶ፣ ካብ ረዓድ እግዚኣብሔር፣ ካብ ቅድሚ ክብሪ ግርማኡን ኣግሊስካ ኣብ ሓመድ ተሓባእ። እተን ዕቡያት ኣዒንቲ ሰብ ለጠቕ ክብላ እየን። ትዕቢት ሰባት ከዓ ክዋረድ እዩ። በታ መዓልቲ እቲኣ እግዚኣብሔር በይኑ ልዕል ክብል እዩ። ምሳሌ ምዕራፍ 3 ካብ ቁጽሪ 1 ክሳብ 15። መጽሓፍ ምሳሌ ምዕራፍ 3 ካብ ቁጽሪ 1 ክሳብ 15። ወደየ፣ ምንዋሕ መዓልትታትን ዓመታት ህይወትን ሰላምን ክውሰኸልካ እዩ እሞ፣ ንሕገይ ኣይትረስዓዮ፣ ልብኻ እውን ንትእዛዛተይ ይሓልወን። ሕያውነትን ሓቅን ካባኻ ኣይፈለያ፣ ኣብ ክሳድካ እሰረን፣ ኣብ ጽላት ልብኻ እውን ጸሓፈን። ሽዑ ኣብ ቅድሚ ኣምላኽን ሰብን መጎስን ጽቡቕ ልቦናን ክትረክብ ኢኻ። ብምሉእ ልብኻ ብእግዚኣብሔር ተኣመን፣ ኣብ ልቦናኻ ኣይትጸጋዕ። ኣብ ኩሉ መገድኻ ንዕኡ ሕሰብ፣ ንሱ ኸኣ ኣካይዳኻ ከቕንዕ እዩ። ባዕለይ እፈልጥ ኣይትበል፣ ንእግዚኣብሔር ፍራሕ፣ ካብ ክፉእ ከኣ ርሓቕ። እዚ ንሕምብርትኻ ፈውሲ፣ ንኣዕጽምትኻ እውን ኣንጉዕ ክኾነልካ እዩ። ብጥሪትካን ብኹሉ በኹሪ ፍርያትካን ንእግዚኣብሔር ኣኽብሮ። ሽዑ ቆፋፍኻ ብብዝሒ ክመልእ፣ መጽመቂኻ ከኣ ብኹልዒ ወይኒ ክቕጸጽ እዩ። ወደየ፣ ከምቲ ኣቦ ንዘፍቅሮ ውሉዱ ዝቐጽዖ፣ ከምኡ ኸኣ እግዚኣብሔር ንዘፍቅሮ ይቐጽዖ እዩ እሞ፣ ተግሳጽ እግዚኣብሔር ኣይትንዓቕ፣ እንተቐጽዓካ ኸኣ ኣይትመረር። እቲ ጥበብ ዝረክብ ኣእምሮ እውን ዘጥሪ ሰብ ብፁዕ እዩ። ከመይሲ፣ ካብቲ ብሩር ዘጥሪ ንዓኣ ዘጥሪ ይበልጽ። እቲ ብኣ ዝርከብ ረብሓ ኸኣ ካብ ጽሩይ ወርቂ ይበልጽ እዩ። ካብ ዕንቁ ትኸብር፣ ኩሉ እቲ ሃረር እትብሎ ነገር እኳ ኣይመዓራረያን እዩ። ትርጓሜ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ትርጓሜ ምሳሌያተ ሰሎሞን። ሀሉ ተወኪለከ እስከ ኀበ ይብል ብዙኅ ሤጡ ይቤ መተርጕም። ሀሉ ተወኪለከ በኵሉ ልብ በእግዚአብሔር ይተረጕም ከመ ለብእሲ ኢይኩን ተወክሎ ሎቱ በውስተ ዓለም ኢላዕለ ንዋይ ወኢላዕለ ገጻት ወኢይኅሥሥ ሢመተ ዳእሙ ይሚጥ ሕሊናሁ ወኵሎ ኃይላቲሁ ለእግዚአብሔር ልዑል ወይፈጽም ኵሎ በከመ ይቤ በወንጌል ኅሡ መንግሥቶ ወጽድቆ ለእግዚአብሔር ዘውእቱ ኅሥዎ ለእግዚአብሔር በኵሉ አልባቢክሙ ወዝንቱሰ ኵሉ ይትዌሰከክሙ ይቤ። ኢትትዐበይ በጥበብከ ይተረጕም እስመ ብእሲ ለእመ ኮነ ጠቢበ ወይትሜካሕ በጥበቡ ውእቱሰ ጽኑስ ወምኑን በከመ ይቤ ሐዋርያ ምኑን ዕበይ በኀበ እግዚአብሔር። ወካዕበ ይቤ ዘሰ ይትሜካሕ በዝ ለይትመካሕ በእግዚአብሔር፣ እስመ እግዚአብሔር ውእቱ ወሃቤ ጥበብ ለጠቢባን ይቤ፣ እስመ ለእመ ኮነ ጠቢብ ትሑተ ወይሁብ ለርእሱ ተጽናሰ፣ እግዚአብሔርኒ ይዌስኮ ጥበበ፣ ወሰብእኒ የዐብዮ ወያከብሮ ፈድፋደ። ወይደሉ ለጠቢብ ካዕበ ከመ ኢይቄቂ ጥበቢሁ እምነ ካልኡ ወኢይረስያ በከመ መዝገብ ዘመትሕተ ምድር ወኢይበቍዖ ቦቱ፣ ዳእሙ ይትመሰሎ ለፈጣሪሁ ወይትመሰሎ በኵሉ ተጋድሎቱ ከመ ይርብሖሙ ለደቂቀ ትዝምዱ ዘጸገዎ እግዚአብሔር በኵሉ ጥበብ ወይከውኖ። እስከ በእንተ ውእቱ ዕብየት ዐብየ በከመ ይቤ ወንጌል ቅዱስ ዘይምህር ወይገብር ዐቢየ ይከውን በመንግሥተ ሰማያት ይቤ። ወኵሎ ፍናዌከ ክሥት ሎቱ ከመ ያርትዕ ፍናዊከ ወኢትትዐቀፍ በእብን እግርከ። ይተረጐም ብእሲ ፈራሄ እግዚአብሔር ተወላዌ ትእዛዛቲሁ ዘየሐውር ውስተ ፍናዊሁ ወዘይዜከር በሉ ጊዜ ጊዜ ትእዛዛቲሁ ለይኩን እንከ ዘየአምን ድቀታቲሁ በከመ ይቤ እግዚእነ በአፈ ነቢይ ለእመ ኮነ ብእሲ ዘይዜከር ኃጣውኢሁ አንሰ እረስዕ ይቤ እግዚአብሔር። ወትርጓሜሁ ለርስዓት በዝየ ኅድገት፣ ለትርጓሜሁ ለርስዓት በዝየ ኅድገት እስመ ኃጥእ ለእመ ነስሐ ኀበ እግዚእ በኵሉ ልቡ ወኮነ ይዜከር ለዝሉፉ ዘገበሮ ንስሓሁ በእንቲአሁ እስመ የኀድግ ሎቱ እግዚአብሔር ኃጣውኢሁ ወኢይገብእ ይዘክራ። እስመ መሐሪ ውእቱ እግዚአብሔር ወለሊሁ ነገረ በእንተ ውእቱ ወብሂሎቱሰ ከመ ያርትዕ ፍናዌከ ይተረጕም በእንተ ውእቱ እንበይነ ፍኖተ መድኃኒት ዘትበቍዓ ለነፍስከ ወዘይቤ ከመ ኢትትዐቀፍ በእብን እግርከ ዘውእቱ ለእመ ጸናዕከ ላዕለ ዝንቱ ተጋድሎት ኢትወድቅ ለዓለም ዳእሙ ትከውን ተዐቅበከ ረድኤተ እግዚአብሔር ከመ ኢትድኅፅ በከመ ይቤ ሐዋርያ እስመ ዘተወልደ እምእግዚአብሔር ኢይኤብስ። ይተረጕም ካዕበ እስመ ብእሲ ለእመ ኮነ መፍቀሬ እግዚአብሔር እምኵሉ ልቡ ወተላዌ ሕጉ ወትእዛዛቲሁ እስመ ኢየኀሥሥ ውእቱ ምንተኒ ወአምጣነሰ ሀሎ ላዕለ ዝንቱ እስመ ረድኤተ እግዚአብሔር ተዐቅቦ ከመ ኢይደቅ ይቤ ፍርሆ ለእግዚአብሔር ወተገሐሥ እምኵሉ እከይ። ይተረጕም እስመ እግዚአብሔር ኢይሠምር ኀዲገ እከይ ባሕቲታ ዳእሙ ሶበ ኀደግነሂ እንከ ንገብር ሠናየ በከመ ይቤ ዳዊት ተገሐሥ እምእኩይ ወግበር ሠናየ ይብል ይከውነከ ፈውሰ ለሥጋከ ወሥራየ ለአዕጽምቲከ። ይተረጕም እስመ ብእሲ ለእመ ኀደገ እከየ ወገብረ ሠናየ ይከውን ሥጋሁ ውስተ ሣኅት ወይድኅን እምኵላ ዝብጠት ማሕመሚት ወእምኅሊና እኪት እንተ ተኀሥሥ ይቤ አብእ ለእግዚአብሔር እምፍሬ ጽድቅከ ከመ ይምላእ መዛግብቲከ ብዙኅ ሥርናየ ወወይነ ማኅበብቲከ ይሰፍፍ። ይተረጕም ለእመ አብዝኀ ብእሲ ተጸግዎተ ወአፈድፈደ ይደሉ ኵሎ ከመ ያግብእ እምኔሁ ቀርባነ በእንተ ነፍሱ ለእግዚአብሔር ልዑል ወየኀርዮሙ ለጽኑዓን እስመ እግዚአብሔር ያፈደፍድ ለዘጸገዎ ወይመልእ መዛግብቲሁ በከመ ይቤ። ወካዕበ ኢያቅድም ብእሲ ምንተኒ እምነ ግብራተ ዓለም እስከ ያቅድም መቅድመ ጸሎተ እግዚአብሔር ልዑል ወይስእሎ ረድኤተ ወረብሐ ሠናየ። እስመ እግዚአብሔር ልዑል ለእመ ኮነ ዝንቱ ስእለት ወአሰብቅዖት እምጽሩይ ግዕዝ ይሁቦ ዘየኀሥሦ ይቤ ወልድየ ኢይሕጽጽ ልብከ በተግሣጸ እግዚአብሔር ይተረጕም በእንተዝ ከመ ለእመ ረከበቶ ተግሣጽ ለብእሲ እምእግዚአብሔር ልዑል ኢይትአንተል ወኢየሐሊ ዳእሙ ይኩን መስተዓግሠ። ወአኳቴ ከመ ያስተካዕብት ላዕሌሁ ምሕረቶ በከመ ገብረ ላዕለ ኢዮብ ጻድቅ ወሶበ ርእየ ትዕግሥቶ ላዕለ መንሱታት መሐሮ ወአካዕበተ በላዕሌሁ ጸጋሁ ይቤ ዘአፍቀረ እግዚአብሔር ይጌሥጽ። ይተረጕም እስመ እግዚአብሔር ልዑል ሶበ አእመረ አፍቅሮተ ብእሲ ሎቱ እስመ ያሜክሮ ለሊሁ ከመ ያእምር ትዕግሥቶ ወይሬእዮ አርአያ ለካልኡ ከመ ይብቁ ቦቱ ሰብእ እስመ ለዘርእዮ ውስተ እንትኩ መከራ አኰቴተ እግዚአብሔር አኳቴ ለእግዚአብሔር በእንተዝ ይበቍዖ ፈድፋደ። ይቤ ብፁዕ ዘረከበ ጥበበ ወዘወሀበ ምጽዋተ ለእለ የአምኑ በክርስቶስ እስመ ይብል ዝንቱ ቼ ኮነ ይፈቱ ከመ ይርአይ ዘኮነ እምዘርእይዎ መሃይምናን በክርስቶስ ወኢርእየ በእንተ ውእቱ ቼ ይቤ እግዚእ ለአርዳኢሁ ብፁዓን አዕይንቲክሙ ወአእዛኒክሙ እብለክሙ እስመ ብዙኃን ነቢያት ወጻድቃን ፈተዉ ይርአዩ ዘርኢክሙ አንትሙ ወኢርእዩ ወይስምዑ ዘሰማዕክሙ ወኢሰምዑ። ይቤ ይኄይስ ቼሃ ተገብሮ እመዛግብተ ወርቅ ወዕንቍ አማን በአማን እንከ ሃይማኖት በክርስቶስ ትኄይስ እምኵሉ ዘኮነ እስመ ይእቲ ታበጽሖ ለሰብእ ኀበ ተፍጻሜተ ጸጋ ዘሎቱ ስብሐት ለዓለመ ዓለም አሜን። መርጌታ ሆሴ። ትንቢተ ሆሴዕ ምዕራፍ 5 ቁጽሪ 13 ክሳብ 15። ኤፍሬም ሕማሙ፣ ይሁዳ ኸዓ ቁስሉ ምስ ረኣየ፣ ኤፍሬም ናብ ኣሶር ከደ፣ ናብ ንጉስ ያሬብ ድማ ለኣኸ። ግናኸ ከጥዕየኩም ኣይከኣሎን፣ ካብ ቁስልኹም ከኣ ኣይክሕወኩምን እዩ። ኣነ ንኤፍሬም ከም ኣንበሳ፣ ንቤት ይሁዳ ኸኣ ከም ሽደን ኣንበሳ ክኾኖም እየ። ኣነ፣ እወ ኣነ ዘርፊ ክኸይድ እየ፣ ክወስድ እየ፣ ዘድሕን ድማ የልቦን። በደሎም ክሳዕ ዝፈልጡ፣ ገጸይ ከኣ ክሳዕ ዝደልዩ፣ ኣነ ክኸይድ፣ ናብ ቦታይ እውን ክምለስ እየ። ምስ ጸበቦም ኣንጊሆም ክደልዩኒ እዮም። ትርጓሜ ትንቢተ ሆሴዕ። ወሖረ ኤፍሬም እስከ ኀበ ይብል ላዕለ ምድር፣ ይቤ መተርጉም በእንተ ፋርስ ለኀበ ጽዋዌ ናቡከደነጾር ሎሙ ሶበ እምውሳኔያተ እግዚአብሔር ወትእዛዛቲሁ ተረሐቁ እሙንቱ እስከ መጠዎሙ ለዕድዋኒሆሙ ወአውፅኦሙ እምርስቶሙ ይቤ ወፈነወ ተንብልተ ኀበ ንጉሥ ወውእቱ ኢክህለ ፈውሶተክሙ ወኢኀልቀ ሕማም እምኔክሙ። ይተረጉም በእንተዝ እስመ ብእሲ ለእመ ወፅአ እምውሳኔያተ እግዚአብሔር ወተለወ ካልአ እንዘ የኀሥሥ ረድኤተ እምእጓለ እመሕያው ፈድፋደ እምእግዚአብሔር እስመ ያንጌጊ ውእቱ ወይከውን ልቡ ዘይዜከር ዘኮነ ውስቴቱ ቀዲሙ ወኢይረክብ ሎቱ ፍሥሐ። ወለእመ ኮነ ተድላ ዓለም ያጸርዖ እምዝንቱ እስመ ኢትፈቅድ ነፍሱ ዝክተ ወኢትፈቱ ይእቲሰ ከመ ትፃእ እምሥርዓታ። ይቤ እስመ ኣነ እከውኖ ከመ ነምር ለኤፍሬም ወከመ አንበሳ ለቤተ ይሁዳ። ይተረጉም ከመ ብእሲ ዘይወድቅ ውስተ አፈ አንበሳ መሳጢ ኢይድኅን እምኔሁ እስመ የሐጕሎ። ከማሁኬ ይቤ ነቢይ ከመ እግዚአብሔር ይፌኑ ላዕሌክሙ መዓቶ አምጣነ ሀለዉ ላዕለ ዝንቱ ወኢይድኅኑ እመቅሠፍቱ። ይቤ እትመዓዕ ላዕሌሆሙ በፍኖተ ፋርስ ከመ አንበሳ ምምዕት። ይተረጉም በእንተ ዝንቱ እስመ አምጣነ ውፅአኒሆሙ እምውሳኔያተ እግዚአብሔር ዕዉራነ ውስተ ዘኢኮነ ፍኖቱ ወይፌኑ ላዕሌሆሙ ኵላ ዝብጠተ መምዋቲት እስመ ይቤ አነ እነሥአክሙ ወእመስጦሙ። ይተረጉም እስመ ውእቱ ይፌኑ ላዕሌሆሙ ሞተ ድንቀተ ወአልቦ ዘያነግፎሙ ወያድኅኖሙ እምእዴሁ በውእተ ጊዜ። ወለእመኒ አውየዉ ኢይትዌከፍ እምኔሆሙ ወኢይሰምዖሙ። ይቤ ወእሰወጥ ወአሐውር ውስተ ቤትየ። ይተረጉም ከመ ውእቱ ይመይጥ ገጾ እምኔሆሙ ወይትገሐሥ እምኔሆሙ እስከ አመ ይጠፍኡ። ይቤ ወየኀሥሡ ገጽየ በምንዳቤሆሙ ወይገይሱ ኀቤየ እንዘ ይብሉ ንሑር ንትመየጥ ኀበ እግዚአብሔር አምላክነ። ይተረጉም እስመ እሉ ሕዝብ በእንተ እከየ አልባቢሆሙ ወኢኮኑ ዘየኀሥሥዎ ለእግዚአብሔር ወኢየአወይዉ ቦቱ ዘእንበለ እምድኅረ ዝብጠት ማሕመሚት ከመ ዘፈነወ ላዕሌሆሙ አክይስተ መምዋትያተ በገዳም እስመ ምንዳቤ ዘረከቦሙ አውየዉ ኀበ ሙሴ ወይቤሉ ንሕነ ኃጥኣን ቅድመ እግዚአብሔር። ወበስእለተ ሙሴ ምስለ ተአምኖ ኃጣውኢሆሙ ፈወሶሙ በከይሲ ዘብርትዕ። ይቤ እስመ ውእቱ ቀሠፈነ ወውእቱ ይሴርየነ ወውእቱ ይፌውሰነ። ይተረጉም ከመ ሶበ ነስሑ በእንተ ኃጣውኢሆሙ ወተመይጡ ኀበ እግዚአብሔር በኵሉ አልባቢሆሙ ወተአመኑ ቦቱ በእግዚአብሔር ወበምጽአቱ ለመድኃኒነ ኢየሱስ ክርስቶስ እስመ ይቤ ያነግፈነ እምድኅረ ሰኑይ መዋዕል ወአመ ሣልስት ዕለት ያነሥአነ። ይተረጉም ከመ ነበሩ እሙንቱ እንዘ ይሴፈውዎ ለክርስቶስ እስመ ክርስቶስ አስተርአየ አመ ሣልስ ሺሕ እምዓመታተ አብርሃም እስመ እሙንቱ ነበሩ በሕማመ ግብርናት ውስተ ሰኑይ ዕለታት ወእሉ እሙንቱ ክልኤቱ ሺሓት ዓመታት ወአመ ሣልስ አግዓዞሙ ክርስቶስ ወአንሥኦሙ እምድቀታተ ኃጢአት። ይቤ ወነሐዩ በቅድሜሁ ዘውእቱ በክርስቶስ ዘአምነ ወተለወ ትእዛዛቲሁ ኢይመውት እምድኅሬሁ በሞተ ኃጢአት በከመ ይቤ እግዚእነ በወንጌል ዘአምነ ብየ ኢይሬእዮ ለሞት። ይተረጉም በእንተ ውእቱ ሞታ ለነፍስ ዘበዕልወት። ይቤ ነአምን ወንዴግን ከመ ናእምሮ ለእግዚአብሔር። ይተረጉም እሙንቱ እምከመ አምኑ ቦቱ አእመሩ ከመ ዝንቱ ውእቱ ዘያመልክዎ ወውእቱ መድኅን ወአልቦ ባዕድ አምላክ ዘእንበሌሁ። ወዛቲ ረብሓ መንፈስ ቅዱስ ለመሃይምናን እለ በክርስቶስ እስመ ለሊሃ ትሜህሮሙ ከመ ዝንቱ ውእቱ አምላክ። ወበእንቲአሁ ይቤ ጳውሎስ ሐዋርያ አልቦ ዘይክል መኑሂ ከመ ይበል ክርስቶስ ውእቱ ወእግዚእ ዘእንበለ መንፈስ ቅዱስ። ይቤ ከመ ጎሕ ድልወ ንረክቦ። ይተረጉም እስመ በከመ ይሰድዶ ጎሕ ለጽልመት ከማሁኬ ሃይማኖትኒ በዘበክርስቶስ ታዋኪ ውስተ ልበ ሰብእ ወትሰድድ እምኔሁ ጽልመተ እበድ። ወበእንተ ውእቱኬ ይቤ እግዚእነ አነ ውእቱ ብርሃኑ ለዓለም ወአንሶስዉ በብርሃን እንዘ ብክሙ ብርሃን። ወይቤ ካዕበ እስመ ብርሃን ምስሌክሙ ኅዳጠ መዋዕለ። በአማንኬ ከመ ክርስቶስ ውእቱ ብርሃን ዘበአማን ወውእቱ ዘያበርህ አልባቢሆሙ ለእለ የአምኑ ቦቱ። ይቤ ወይመጽእ ከመ ዝናም ቀዳሚ ወደኃሪ። ዛቲ ትንቢት በእንተ ልደቱ ለእግዚእነ ኢየሱስ ክርስቶስ ወበእንተ ትንሣኤሁ እምነ ሙታን በከመ ይቤ ዳዊት ነቢይ ይወርድ ከመ ዝናም ወበከመ ዝናም ያመጽእ ምስጢረ መንክረ ከማሁ ኮነ ምጽአቱ ለእግዚእነ እምድንግል በምስጢር ዐቢይ ቀዳሚ ወመንክር ትንሣኤሁ ደኃሪ በምስጢር መንክር ዘኢይትዐወቅ እፎ ዘእንበሌሁ ባሕቲቱ ሎቱ ስብሐት እስከ ለዓለመ ዓለም አሜን። ሃይማኖተ አበው ምዕራፍ 94 ካብ 10 ቁጽሪ ክሳብ 16። ናይ እስክንድርያ ሊቀ ጳጳሳት ቅዱስ ኣባ ገብርኤል ናብ ናይ ኣንጾኪያ ሊቀ ጳጳሳት ቅዱስ ኣባ ዮሃንስ ኣብ ዝለኣኾ መልእኽቱ ከምዚ በለ፣ ከምኡ እውን ብቕድምና ዝነበረ ቃል ጥንቲ ከይሃለዎ ዘመን ከይቀደሞ ካብ ኣብ ኣካል፣ ካብ ኣካል ባህሪ፣ ካብ ባህሪ ዝተወልደ ወልድ ዋህድ ዓለም ዝፈጠረ ናይ ኩሉ ምንባር ብኡ ዝኾነ በቲ ብዙሕ ይቕሬትኡ ንደቂ ኣዳም ይቕረ ምስ በለሎም ካብ ምልኣቱ ከይተወሰነ ካብ ባህሪ ኣብ ከይተፈልየ ንልዑል ባህሪኡ ለጠቕ ኣቢሉ ባህርና ከም ዝተዋሃደ እኣምን እየ። ኣብታ ኩሉ ግዜ ንጽህትን ድንግል ዝኾነት ቅድስቲ ማርያም ኣብ ማሕጸና ከም ዝሓደረ ካብቲ ካብ ኣብርሃም ዝተረኽበ ብድንግልና ዝጸንዐ ባህሪኣ እትፈልጥን እትዛረብን ነፍሲ ዘለዎ ናትና ዝመስል ስጋ ኣዳም ብግብሪ መንፈስ ቅዱስ ንኽወሃዶ ከም ዝፈጠረ እኣምን እየ። ብኸምዚ ቃል ስጋ ኾነ፣ ብባህሪ ብኣካል ተዋሂዱ ካብ ስጋና ስጋ ካብ ነፍስና ነፍስ ወሲዱ ምእንታና ሰብ ኮነ። ብዘይ ምልዋጥን ብዘይ ምጥፍፋእን እውን ንዓና ምምሳል ገንዘብ ገይሩ ብዘይ ምልዋጥን ብዘይ ምትሕውዋስን ባህሪኡ ጸኒዑ ነበረ። ናትና ባህሪ ወሲዱ ምእንታና ሰብ ምስ ኮነ ባህርየ መለኮቱ ኣይተለወጠን። ነቲ ካብ ባህሪና ዝወሰዶ ስጋ ብምስጢረ ተዋህዶ ብባህሪን ብኣካልን ተዋሂዱ ናቱ ገበሮ። ጥንቲ ዘይብሉ ዘመን ዘይቅድሞ ስጋውን ዘይነበሮ ካብ እግዚኣብሔር ኣብ ዝተወልደ ንሱ ብዝተፈልየ ኣካሉ ሰብ ኮይኑ ልቡና ብዘይምርምሮ ምስጢር ዳግማይ ልደት ካብ ድንግል ተወልደ። ስለዚ ኣዲኡ ብድንግልና ጸኒዓ ነበረት። ንሕና እውን ወላዲተ ኣምላኽ ከም ዝኾነት ፈሊጥና ንኣምን። ካብኣ ሰብ ኮይኑ ዝተወልደ እውን ብባህሪ ፍጹም ኣምላኽ ፍጹም ሰብ እዩ። ካብ ክልተ ባህሪ ሓደ ባህሪ፣ ካብ ክልተ ኣካል ሓደ ኣካል ከም ዝኾነ ንዑ ንፈልጥ ኢና። ኣብ ሰለስትነት ራብዓይ ቁጽሪ ከይተወሰኸ ድሕሪ ሰብ ምዃኑ እውን ሓደ ወልድ ሓደ ጎይታ እዩ። ብመለኮት ምስ ኣብ ሓደ ስለ ዝኾነ ንሱ ዘይሓምም እዩ። ባህሪና ምስ ተዋሃደ እውን ብስጋ ከም ዝሓመመ ንፈልጦ ኢና። ከመይ እግዚኣብሔር ቃል ብባህርየ መለኮት ኣይሓመመን። በቲ ንዓና ዝመስል ምስ ባህሪና ሓደ ዝኾነ ስጋ ግና ከማና ሓመመ። ሓድነትን ሰለስትነትን ዝተዛረበ ጎርጎርዮስ ሰብ ብምዃኑ ይሓምም፣ ብባህሪኡ ተኣምራት ይገብር፣ ብባህሪኡ መከራ ይቕበል፣ ብፍቓዱ ድማ በቲ ህይወት ፍልጠት ቃል ዘለዎ ሕማምን ሞትን ዝሰማምዖ ስጋ ዝተሰርዐ ስርዓት ብምዃኑ ነዚ ሕማምና ነውሪ ዘይብሉ ናቱ ሕማም ገበሮ ክብል እንሆ ነዚ ኣረድአ። በቲ ንኽሓመሉ ዝተገብአ ስግኡ ብሓሶት ዘይኮነስ ብሓቂ ከም ዝሓመመ ንዛረብ ኣሎና። ነውሪ ነቐፋ ዘይብሉ ሕማምና እውን ብፍቓዱ ተቐበለ። ናይዞም መምህራን ኣቦታት በረኸቶም ምስ ኩላትና ይኹን። ኣሜን። ምንተኑ ኣዐሰየኪ ዕሴተ በእንተ ኩሉ ዘገበርኪ ሊተ ማርያም ሠናይት ዘታፈቅሪ ምሕረተ ሶበሰ ትትዐቀቢ ዘዚአየ ኃጢአተ እምኢሃ ዮብቁ አሐተ ሰዓተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዘእምነግረክሙ ያዐዊ ፍቅሮሙ ለቤተ ክርስቲያን እግዚአብሔር ይባርክሙ። ወያርብሕ አልባቢክሙ ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፍጹመ ውዳሴሃ ጸሎታ ወበረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ቅድመ ተአምር ይትነበብ ወይስመዕ እስመ ዘልቡና ስሙዕ እዘንኩም አንብቡ ልበ ልብክሙ እበ ክብራ ወዳሴሃ ለእግዝእትነ ማርያም ዘበዕብራይስጥ ማርያም ማርያም ይልመድ ለመንግሥተ ሰማያት እግዝእትነ ማርያም ነበረት ምጣን ለመላ አምላክ። በእንተ ጊዜ ማርያም ተፈጥረ አዳም ወሔዋን ሕይወት ይበለ አዳም ለብስታ ምረኩመት ወፅእ እግዝእትነ እምሐቌሁ ወእምከርሠ ብእሲቱ ምክርታ ዘይጸውሮ ለእግዝእትነ ማርያም ተበጸጽበ ኩሉ። ኣይ እዝኒ ዘይክሰምየቶ፣ ኣይ ብዘግራምለቶ፣ ኣይ ኣግምነቶ፣ ኣይ ልና ዘይክላለቶ፣ ኣብፀቶ፣ ወባሕቱ ንስተነገረኩም መጠነ ተክለነ ቅድመ ማርያም ተነገድ ማርያም እስከ አብርሃም፣ አብርሃም እስከ ሙሴ ወመስከት ከራዊት ወልደ እሴይ። በብዙኃ አምሳል አስተርአየት ወስሩ ልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አብሃ ወእምቤተ አሮን ካህን መንገለ እማ ስማ ባይ ኢያቄም ወስመ ወላዲታ ሐና። ለመኑ ተውቦ ተደንግል ሎም ርእሰ መላእክት ይተክሎም ጋሊልና። እስመ አበሰ ወትወት ወውሩድ ምድረ ቦአዝ ዘቀዳሚ መኑ ከመ እግዚእ ማርያም ዘኮነ ምዕራፈ አብ ወመኑ ከመ እግዚእ ማርያም ዘኮነ ማኅደረ ወልድ ወመኑ ከመ እግዚእ ማርያም ዘኮነ ቤተ ለመንፈስ ቅዱስ ይትከሃሉን ነቢል ለሰንበለ ኃጢአት አልቦ ዘጸረ እሳተ ወአልቦ ዘይገብረ ኃጢአተ ዘመልእክት ማርያም ባሕቲት ማርያም ትነጽሕ መላእክት እግዝእትነ ማርያም ተዐቢ እምኵለን አንስት። ሕሊናሃ ለእግዝእትነ ማርያም መልክአ ሕሊና አምላክ እኩል መልክአ ለእግዝእትነ ማርያም መልክአ አምላክ። እግዝእትነ ማርያም ቀጸበቶ ለአምላክ ንጽሕና እግዝእትነ ማርያም ኮነቶ ለአምላክ ማኅደረ ፍሥሐ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግርት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኵሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛዊቶሙ ለኃጥኣን ወውህብተ ጸጋ ለዘይትለዓል ሠናይ መልእክተ። ተአመንዋ በኵሉ ልብክሙ ዘኢትናፈቁ እስመ ይእቲ መድኃኒትክሙ። ቅድመ ሥላሴ ስግዱ ወይቤሉ ኵሎሙ መላእክተ ሰማይ እሰግድ ለኪ፣ እሰግድ ለኪ፣ እሰግድ ለኪ ወእዌድሰኪ እግዝእትየ ማርያም። በከመ ወደሰኪ ዮሐንስ አፈወርቅ በድርሳኑ ተፈሥሒ እግዝእትየ ማርያም ቅድስት ንግሥት ዘተሠገወ እምኔኪ እግዚአብሔር ቃሉ ዘወፅአ እምኔኪ። ተፈሥሒ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሠ ለበግዕ ግሩይ ወሶበ ረከቦ ጾረ ዲበ መትከፍቱ። ተፈሥሒ እግዝእትየ ማርያም ድንግል እንተ ብኪ ተበትከ ማእሰሪሁ አመ እንተ ገደፋ እግዚአብሔር ሠደይ። ተፈሥሒ እግዝእትየ ድንግል ማርያም ምድር ቅድስት እንተ ተበጽሐኪ እግዚአብሔር እንዘ ይጼዐን በደመና ብሩህ ወአውኅሠትኪ። ተፈሥሒ እግዝእትየ ማርያም ዘአስተርአየ እምኔኪ እግዚአብሔር ቃል ዘዕሩይ በቅዱሳኒሁ። ተፈሥሒ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ውሉድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ እግዝእትየ ማርያም እሙ አንቲ ለዘሐዋርያነ። ተፈሥሒ እግዝእትየ ማርያም ዘወለድኪ ለአማኑኤል ዘዐቀበ ማኅተመኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ኢይትረአይ ወእንዘ ኢይትወለድ አንቀጸ ማኅተመ ወላዲት ወሰመይኪ እመ አመተ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ። ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስለ ኵልነ ሕዝበ ክርስቲያን ሰማዕያን ወአንባብያን። ወሀለወት አሐቲ ሐመር ዘተሐውር ማእከለ ባሕር ወጸልመ ላዕሌሃ መዓልት ወጸንዐ ነፋስ ወተቈጥዐ ባሕር ወተለዓለ ማዕበል ወቀብጹ ሕይወቶሙ እለ ሀለዉ ውስቴታ ወአልጸቁ ለመዊት ወለስጥመት ወለሙስና ወጸርሑ ኵሎሙ ለለ አሐዱ አሐዱ ኀበ አምላኮሙ ወአስተብቍዑ። ወሀሎ አሐዱ ብእሲ ኄር ዘያፈቅራ ለእግዝእትነ ቅድስት ድንግል ክልኤ ማርያም ወላዲተ አምላክ በኵሉ ልቡ። ወሶበ ርእየ ኵሉ እንዘ ያንቀዐዱ ኀበ አምላኩ ቀንአ ቅንአተ መንፈሳዊተ ወሐመዮሙ ወገሠጾሙ ወይቤሎሙ ለምንት ኢተኀሥሡ ረድኤተ እምእግዝእትነ ቅድስት ድንግል ማርያም ወላዲተ አምላክ ገባሪተ ተአምራት ወመንክራት ወአፍጣኒት ወሰማዒት እምኵሎሙ ቅዱሳን። ወበይእቲ ጊዜ ጸለዩ ኀበ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ገባሪተ ተአምራት። ወእምድኅረ ሰአሉ ሠሉሰ መዋዕለ ተመንደቡ። ወእምዝ ይቤሉ ብፅዕት አንቲ ኦ እግዝእትነ ቅድስት ድንግል ኦ እግዝእትነ ቅድስት ወንጽሕት ይደልወኪ ኵሉ ስብሐት እስመ ሠረቀ ብርሃን እምኔኪ ወፀሐየ ጽድቅ ዝውእቱ አምላክነ ኢየሱስ ክርስቶስ። ሰአሊ ለነ ኀቤሁ በእንተ ሕዝብ ወካህናት ፈድፋደ ወበእንተ አንስት ጸልዪ ወአስተብቍዒ እስመ ሠናይት ወረዳኢት ለዘይጼውዐኪ። ወሶበ ፈጸመ ዘንተ ጸሎተ ናሁ ብርሃን ዐቢይ ወረደ መልዕልተ ሐመር ወሰደዶ ለጽልመት ወአህድአ ነፋስ ወአርመመ ማዕበል ወመዋግደ ባሕር ወሠረቀ ብርሃነ ፀሐይ መዓልት ወርእይወን ለደሰያት ወበጽሑ ኀበ መርሶ ወድኅኑ። ወእምድኅረ ወረዱ ኀበ ፈቀዱ ነገርዎሙ ለሰብእ ኵሎ ዘረከቦሙ ወዘከመ አድኀነቶሙ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ መስተሣህልት ወአብርሀት ሎሙ ውስተ ጽልመት ወበከመ አድኀነቶሙ እምንዳቤ። ወሰብሕዎ ለእግዚአብሔር ኵሎሙ ሰብአ ሀገር ወወደስዋ ለእግዝእትነ ቅድስት ድንግል ክልኤ ማርያም ወይቤሉ አንቲ በአማን ተዐብዪ እምኵሎን ቅዱሳን ወለኪ ይደሉ ስብሐት ወክብር ኦ እመ ክርስቶስ። ወንሕነኒ ናስተበቍዐኪ ከመ ትስአሊ በእንቲአነ ከመ ይምሐረነ ወይሣሃለነ በሣህሉ ወምሕረቱ ለኵልነ ሰማዕያን ወአንባብያን ለዓለመ ዓለም አሜን። ሃሌሉያ። በብዝኀ ኂሩትኪ ማርያም አድኅንነ በተአምርኪ ናዛዚትነ እምኀዘን ወኃይለ ውርዙትነ እምርሳን። በመዋዕልኪ ተጸውረ ብሉየ መዋዕለ ሕፃን። ኦ ማርያም ተስፋ ለቅቡጻን በጊዜ ጸሎት ወጣር። ወበጊዜ ንጽሖ ቁርባን ለናዝዞትነ ንዒ ውስተ ወላዲተ ኣምላክ ማርያም ንበለ ሰብሳብ ወሩካቤ በይነ ዘአቅረብኩ ለኪ ፈትቲ እሙ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ህብስተ ከፈትቲ ኢሳይያስ ስብሐት ለኪ ማርያም በኍልቈ መላእክት ዘአርያም ስብሐት ለኪ ማርያም በኍልቈ ጻድቃን ስብሐት ለኪ ማርያም በኍልቈ ርዶቱ ለዘናም ስብሐት ይደሉ ለተአምርኪ ዮም ወተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ንበል። ኣቡነ ዘበሰማያት ዝነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል። እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ህብስተ ሕይወት ለዘይበልዖ፣ ኢየሱስ ክርስቶስ ህብስተ መድኃኒት ለዘይጸውዖ፣ ይባርኩነ ይፈኑ አርዳኢሁ ለጸባኢ ነጺጎ። ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞት ድኅሬሁ ዐዘቅተ ወይን ገቦሁ ያብአነ ቤተ መርዓሁ ውስተ ደብተራሁ ኀበ ይትጋብኡ ለምሳሕ ሰርግዋን አርአው። ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ። ዘላሕይከ ግልጸነ ከመ ንርአዮ ውስተ ስያሐ ሱራፊ ለስእለተ ነደዮ። ሕማመ ሞትከ አምላካዊ ለቁስልና ደዮ። ለጥብሐ ሥጋከ ንጸግዎ ወለነቅዐ ደምከ ንሰርዎ። ኢየሱስ ክርስቶስ ምስካይ ለዘዐጸቦ ኣይሁዳዊ ከሓዲ አሚነ ሥላሴ ዘአልቦ። ኢተወልደ እማርያም ዘይቤለከ እሙ ቦ አህጉራተ ዓለም ለይሁድ ከመ ከልብ ርእይዎ። ተአምር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ብእሲ ዘየሐምም በሕማመ ዘልጋሴ ወጽምም ውስተ ሀገረ እልህዳር ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወአሐቲ ዕለት እንዘ የሐውር እግዚእነ ኢየሱስ ክርስቶስ በምድረ እልህዳር ርእየ ብእሴ ዝልጉሰ ወሕሙመ እንዘ ያስቆቁ ወይበኪ አልዒሎ አዕይንቲሁ ሠሉሰ ሰማይ ሰፊሖ እዴሁ ወይቤሎ እግዚእ ኢየሱስ ምንት ዘያበክየከ ኦ ብእሲ እንዘ ሀሎ መድኅንከ። ወቀርበ ኀቤሁ እግዚእ ኢየሱስ ወአንበረ እዴሁ ዲበ ልሳኑ ወተናገረ። ሶቤሃ ሰገደ ታሕተ እገሪሁ ለእግዚእ ኢየሱስ ወይቤሎ አንተ ውእቱ ክርስቶስ ወልደ እግዚአብሔር። ወይቤሎ እግዚእ ኢየሱስ ምንተ ትፈቅድ ይእዜ ሑር በሰላም። ወይቤሎ ውእቱ ብእሲ እግዚእየ ተሣሃለኒ እስመ ኮንኩ ትዕይርተ ማእከሌሆሙ ለእስራኤል ወአልቦ ዘያበልዐኒ እምኔሆሙ ኅብስተ ዳእሙ ይሰድዱኒ በእንተ ቁስልየ ወኢቀርቡ ኀቤየ ለግሙራ እስመ አልብየ አእዳው ወአእጋር። ወይቤሎ እግዚእ ኢየሱስ ሑር ኀበ ኰኵሕ ዘይወፅእ እምኔሁ ነቅዐ ማይ ዘይሰመይ ስሙ ስልዋን ወህየ ሕጽብ ሥጋከ ሠለስተ ጊዜ እንዘ ትብል ለከ ኩሉ ሕጽበት በስመ አብ አሜን፣ በስመ ወልድ አሜን፣ በስመ መንፈስ ቅዱስ ሕይወት ዘለዓለም አሜን። ወዝንቱ ተፍጻሜተ ኩሉ ዘውስተ ሰማያት ወምድር ወሎቱ ስብሐት ወክብር ወአኮቴት ወዕበይ ለዓለም። ወለእመ ገበርከ ዘንተ ተሐዩ እምደዌከ። ወበጊዜሃ ሖረ ውእቱ ኀበ ነቅዐ ማይ ዘስልዋን ወገብረ በከመ አዘዞ እግዚእ ኢየሱስ ወሐይወ ሶቤሃ ወወፅአ ኀበ ጉባኤሆሙ ለአይሁድ። ወሶበ ርእይዎ ሕያዎ ይቤልዎ መኑ ፈወሰከ? ወይቤሎሙ እግዚእ ኢየሱስ መድኃኔ ዓለም ፈወሰኒ። ወይቤልዎ ማእዜ ፈወሰከ? ወይቤሎሙ ፈወሰኒ ወአሕየወኒ በዕለተ ሰንበት። ወይቤሉ አይሁድ በበይናቲሆሙ ዝንቱሰ ሰዓሬ ሰንበት ውእቱ ወአብጠለ ሕገ ወበእንተዝ ይደልዎ ቀትል። ወጸውዕዎሙ ካህናት ወረበናት ለሕዝብ ወይቤልዎሙ አመ አእመርክሙ መካኖ ዜንውነ ሶበ መጽአ ኢየሩሳሌም ወይቤሎሙ ውእቱ ሕሙም ዘሐይወ አነ አአምር ከመ ነበርኩ ቍሱለ ወበሃመ ወጽሙመ ወፈወሰኒ ዝንቱ ብእሲ ሶበሰ አልቦቱ ክሂል ወኃይል ዐቢይ እምኢክህለ ፈውሶትየ እስመ ኢሰማዕነ ግሙራ በነቢያት ወኢበመዋዕሊሆሙ ከመ ተገብረ ዘከመዝ ምግባር። ወይቤሉ ጸሐፍት ወፈሪሳውያን ኢትቅትልዎ ለዝንቱ ብእሲ ዘእንበለ አሕዛብ እለ አልቦሙ ልቡና እለ ኢያአምሩ ሕገ። ወእንዘ ይትናገሩ ዘንተ መጽአ ኀቤሆሙ እግዚእ ኢየሱስ ወይቤሎሙ እመ አእመርክሙ ወልደ መኑ አነ እምድኅንክሙ እምኃጢአትክሙ ወባሕቱ በእንተ ኢያእምሮትክሙ ንቡር ኃጢአትክሙ ዘኢተአምኑ ብየ። ኢትለብዉኑ ኦ ደቂቀ አፍኦት ትንቢተ ዳዊት ነቢይ ዘይቤ በመንፈስ ቅዱስ እብን ዘመነንዋ ነደቅት ወኢትኮነት ውስተ ርእሰ ማእዘንት እምኀበ እግዚአብሔር ኮነት ዛቲ ወነካር ይእቲ ለአዕይንትነ። ኦ ደቂቀ አፍኦት ትቤሉ አንትሙ ዘጸረፈ ላዕለ እኁሁ ኢይትኰነን ወአንሰ እብለክሙ ዘይቤሎ ለእኁሁ ርሱሕ ይደልዎ ገሃነም። ኦ ትውልደ አራዊተ ምድር አንትሙ ተሐጽብዎ ለጽዋዕ ውስጦ እንዘ ተዐቅቡ ሕገ ኦሪት ወታነውኁ ጸሎተ በውስተ ምሥያጣት ወትስሕቡ አልባሲክሙ ወታነውጉ ዘፈረ አልባሲክሙ ከመ ትሂዱ ንዋየ እጓለ ማውታ ወመበለታት በአመክንዮ ጸሎትክሙ ወታበውኡ ዐሥራተ እዴሁ ለአዛብ ወለከሚን ወለመለንስ ወተኀድጉ ትእዛዘ እግዚአብሔር ወበእንተ ዝንቱ ኢትበውእዋ ለመንግሥተ እግዚአብሔር። እስመ ኢትበውኡ አንትሙ ወለእለ ይበውኡ ትከልእዎሙ በዊአታ ለመንግሥተ እግዚአብሔር። ኦ ደቂቀ አፍኦት ጸዐቁ ከመ ትግበሩ ግብረ ዘይፈርህ ለክሙ መንግሥተ ሰማያት። ኦ ለክሙ ጸሐፍት ወካህናተ እስራኤል ዘታበጥሉ ሕገ ወክሕድክምዎ ለክርስቶስ እንዘ ትጤይቁ ምጽአቶ ወትቤሉ መኑ ውእቱ ወእምአይቴ መጽአ። ወይቤልዎ አይሁድ ለእመ መጽአ ክርስቶስ ነአምን ቦቱ ወነአምር ከመ ውእቱ ወልደ ዳዊት። ወይቤሎሙ እግዚእ ኢየሱስ ኮነ ውእቱ ወልደ ዳዊት በከመ ትቤሉ። እፎ ይቤ ዳዊት በመንፈስ ቅዱስ ይቤሎ እግዚእ ለእግዚእየ ንበር በየማንየ እስከ አገብኦም ለጸላእትከ ታሕተ መከየደ እገሪከ። ወሶበ ሰምዑ አይሁድ እምኔሁ ዘንተ ነገረ ኮነ ማእከሎሙ ተኀሥሦ ወኢተክህሎሙ ያውሥእዎ አሐደ ቃለ። ወይቤሉ በበይናቲሆሙ ቦኑ ክርስቶስ ዘትሴፈውዎ ይገብር ዘይበዝኅ እምዝንቱ ተአምር ዘይገብር። ወበዝንቱ ኵሉ ኢረከብነ ላዕሌሁ ኃጢአተ ወኢነገረ ዘርቅ ወሐሰት። ወበይእቲ ጊዜ አምኑ ቦቱ ብዙኃን ሕዝብ። ወስብሐት ለእግዚአብሔር ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ አእጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወተሠይጠትከ ከመ ሃሌሉያ። ትእዛዛትከ ኢየሱስ አድኅነነ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ቅዱስ ኢኻ እሞ ቀድሰና፣ ንጹሕ ኢኻ እሞ ኣንጽሃና። እቲ ኵሉ ስለና ኢሉ ዝበጽሐካና ዘከርና። ንዑ እናስተንተንና ኣብ ቤትካ ተረኺብና ንጽሊ፣ ንሰግድ፣ ንጸውም ኣለና እሞ ኵሉ ተቐበለልና። ከምቲ ንስኻ ንሞት ስዒርካ እትንሳእኻ፣ ንሕማቕ ግብሪ ስዒርና ንጽድቂ ክንትንስእ ድማ ንስኻ ሓግዘና። ኣሜን። ብርሃነ ትንሳኤኻ ኣብ ደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ሕደገልና። ካብ ኵሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕት ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጽባሐ በዕለተ ረቡዕ ዘየኀብር ምስለ ትንቢት ኵሉ ማኅበረ ደቂቀ እስራኤል ተንሥኡ ወወፅኡ ገዳመ ሲና ምስለ ተዓይኒሆሙ በከመ ትእዛዘ እግዚኣብሔር አምላክነ ወተዓየኑ በረፋዝየን ወአልቦ ማይ በህየ ከመ ይስተዩ ሕዝብ ወአውየዉ ወጸአልዎ ለሙሴ እንዘ ይብሉ ሀበነ ማየ ከመ ንስተይ። ወይቤሎሙ ሙሴ ለምንት ትጼእሉኒ ወለምንት ታመክርዎ ለእግዚአብሔር። ወመጽኡ ሕዝብ ወአውየዉ ፈድፋደ እንዘ ይብሉ ለምንት አውጻእከነ ወአእረግከነ እምግብፅ ከመ ትቅትለነ ለነ ወለውሉድነ በጽምእ። ወጸርሐ ሙሴ ኀበ እግዚኣብሔር እንዘ ይብል ምንተ እግበር እስመ ይዌግሩኒ በእብን። ወይቤሎ እግዚኣብሔር ለሙሴ ሑር ቅድሜሆሙ ለሕዝብ ወንሣእ ምስሌከ እምአእሩገ እስራኤል ወንሣእ ምስሌከ በትረከ እንተ ዘበጥከ ባቲ ባሕረ ንሣእ በእዴከ ወሑር ቅድሜሆሙ ኀበ ኰኵሐ ኮሬብ ወአነ እጸንሐከ በህየ ዝብጥ ባቲ ወይወፅእ ማይ ወይሰቲ ሕዝብ። ከመዝ ገብረ ሙሴ። ምንትኑ ዝንቱ ምስጢር ዘገበርካሁ በበትርከ ቅድስት ኦ ሊቀ ነቢያት ተርጐሙ መምህራን ዘገበርካሁ በመንፈስ ቅዱስ እስመ ዘቢጠትከ ኰኵሐ ክልኤተ ትእምርተ መስቀል ይእቲ። ወንሕነኒ ምእመናን ንጽራሕ እንዘ ንብል ኦ ዘተወከፍከ ሕማማተ መስቀል ስረይ ለነ ኃጣውኢነ ወአበሳነ በእንተ እምከ ድንግል። ክርስቶስ መድኃኒነ መጽአ ወሕማማቲሁ አድኀነነ። ተግሣጽ ዘረቡዕ ነግሀ ዘይትነበብ። ኦ ለዝንቱ ግዝፈተ ክሳድ ዐቢይ ወለዝንቱ ሕዝብ አብድ ወለጽንዐ ቅንዓቶሙ ወለብዝኀ እበዶሙ ወዕረተ ልቦሙ ሰማዕክሙ እፎ ይትዋቀስዎ በእንተ ብዝኀ ተአምራት ወይትማከሩ ለቀቲሎቱ። ርኢኩሙኑ ዘይቤ ቀያፋ ይኄይሰነ ከመ ይሙት አሐዱ ብእሲ በእንተ ሕዝብ እምይትሐጐል ኵሉ ሕዝብ ወለእመ ኀደግናሁ ንሕነ ከመዝ ናሁ እሉ ኵሉ የአምኑ ቦቱ። ርኢኩሙኑ እፎ አንሥአ ሎሙ ሙታነ ወእምድር ወአቀመ ሕሙማነ ወረሰየ ዐይነ ለዕዉራን ወእምድኅረ ዝንቱ ገብሩ ላዕሌሁ እኩየ ከመዝ ዳእሙ አኮ ይእዜ ዝንቱ ላዕሌሆሙ ወእምኔሆሙ ቅሩብ ወአኮ ድቀት ለርስአኒሆሙ። እስመ ቀዳሚ ገብረ ተአምረ በቅድሜሆሙ ለግብፅ ወፈነወ ጸልአ ዲበ ጸሮሙ ወአመንደበ ልቦ ለፈርዖን ወሣቀያ ለሀገር በይእቲ ዝብጠት ቅጽብት ጊዜ ወለጠ ማዮሙ ደመ ወጊዜ ሠቀዮሙ በቍርንዓት ወጊዜ በጽልመት ጊዜ በጽንጽንያ ከልብ ዘእንበለ ዝብእ። ወእምድኅሬሁ ነፈቀ ባሕረ በቅድሜሆሙ ወጼሐ ሎሙ ፍኖተ ማይ ወወሰዶሙ ማእከለ ማዕምቅ ወአስተጋብአ ባሕረ ዲበ ጸሮሙ ወሴሰዮሙ በበድው ኅብስተ ሠናየ ወአንቅዐ እምኰኵሕ ጽኑዕ ማየ ወጸለሎሙ መዓልተ በደመና ወኵሎ ሌሊተ በብርሃነ እሳት። ወእምድኅረ ዝንቱ ኵሉ ሀብት ገብሩ ሎሙ ስብኮ ላህም ወሰገዱ ሎቱ በገጾሙ ወአቅረቡ ሎቱ ቍርባኖሙ ወይቤሎሙ ወይቤሉ በበይናቲሆሙ ነዋ አማልክቲከ እስራኤል እለ አውፅኡከ እምድረ ግብፅ። ወኮኑ ይጸውሩ ግልፍዋተ በውስተ ፍኖት ወይሰግዱ ሎሙ በኅቡእ ወኢይትመየጡ እምእከዮሙ ወኢይትከልኡ እምጌጋዮሙ። ዳእሙ ስማዕኬ ዘይቤ ሙሴ እንዘ ይጌሥጾሙ ወይዘልፍ ዕልወቶሙ ወኢተአንተለ እምዓመፃሆሙ ወአስምዐ ግዝፈተ ክሳዶሙ እንዘ ይብል ኦ ትውልድ ዕሉት ወግፍዕት ከመዝኑ ተዐስይዎ ለእግዚአብሔር ኦ ሕዝብ አብድ ወአኮ ጠቢብ እፎኑ ከመዝኑ ትገብር። አኮኑ ዝንቱ ውእቱ አቡከ ወሊቅከ ዘውእቱ ፈጠረከ ወገብረከ ወባረከ ላዕሌከ ወቀብአከ ከመ ብንተ ዐይኑ ወጾረከ ዲበ እንግድዓሁ ከመ ንስር ወሰወረከ በጽላሎተ ክንፊሁ ወሴሰየከ እክለ ገራውህ ወአውፅአ ለከ መዓረ እምኰኵሕ ወቅብአ እምእብን ጽንዕት ወሐሊበ እምእጐልት ወአጽገብከ እምስብሐ ስርናይ እምስብሐ አባግዕ ወሐራጊት ወአስዋር ስቡሓን ወበደመ ቀምሕ። ወሶበ በላዕከ ኦ ያዕቆብ ወጸገብከ ወገዘፍከ ወከበርከ ወከበድከ ረሳዕኮ ለእግዚአብሔር አምላክከ ዘፈጠረከ ወርሕቀ እምእግዚአብሔር መድኃኒትከ። ወወሀቡኒ በዝ ነኪር ይቤ እግዚአብሔር ወአምዕዑኒ በአማልክቲሆሙ ወሰውዑ ደቂቆሙ ወአዋልዲሆሙ ለአጋንንት ወተቀንዩ ለአማልክት እለ ኢያእምሩ አበዊሆሙ። ወርእየ እግዚአብሔር ወቀንአ ወተምዐ መዓተ ላዕለ ደቂቆሙ ወአዋልዲሆሙ ወይቤ እመይጥ ገጽየ እምኔሆሙ ወእሬእዮሙ ዘይከውኑ በደኃሪቶሙ። እስመ ውሉድ ዐላውያን እሙንቱ ወግፍቱዓን ውሉድ እለ አልቦሙ ሃይማኖት ወአምዕዑኒ በአማልክቲሆሙ ወወሐኩኒ በግልፎሙ ወአነ አቀንኦሙ ወዘኢይሌብዉ ሕዝብ ወአምዕዖሙ በሕዝበ አብድ እስመ እሳት ትነድድ እማእቴ ወትበልዓ ለምድር በነበልባላ ወታውዒ መሠረታተ አድባር ወኵሎ እኩየ ወሙስና ዲቤሆሙ። ወእፌኑ ላዕሌሆሙ ወውስቴቶሙ ዓሕፃ መዓት ወይትመሰዉ በረኃብ ወይከውኑ መብልዐ ሰማይ ወለአውስጥ ዘኢይጸግብ። ወእፌኑ ስነነ አናብስት ወሕምዘ አፍዖት ዘኢይጸግብ። ወእመኒ ጐዩ ያልህቆሙ ሰይፍ በፍርሃት ወረኃበ እምውስጥ ወሀጕሉ ወራዙተ ወደናግለ ወጠባዊተ ምስለ አረጋዊ ብሉይ። ወለእመ ኮነ ለውእቶሙ ሶበ ገሠጾሙ ወኢሰምዑ ገብረ ዲቤሆሙ ዘንተ ኵሎ ሥቃየ ወአብልዖሙ ኅብስቶሙ በአንብዕ ወረሰዮሙ መብልዐ ለአናብስት። ወፈነወ ዲቤሆሙ አሕዛበ ጽኑዓነ ልብ ወጽልሕዋነ ወሰደዶሙ እምውስተ ዐጸደ መቅደሱ ወአርሐቆሙ እምጸጋሁ ወዘረዎሙ ውስተ ምድር ወረሰየ ስሞሙ ነገረ ወመርገመ ሶበሰ ለእሉ እለ ተሰብአ ለመድኃኒቶሙ። ወሐመ ከመ ይባልሖሙ እምፀሮሙ ሶበ ወለጡ ክብሮሙ ወገደፉ ሥርዓተ ሕጎሙ ወሖሩ በፍትወተ ልቦሙ ወተመሰሉ ከመ አሕዛብ በምግባሮሙ። ደለዎሙ ለዘመጠነዝ ኵነኔ ወኀፍረት መፍትውኬ ኦ አኀውየ ከመ ንትነሣእ እምሀኬትነ ከመ ንትባላሕ ወንንበር በጸጋሁ ለእግዚእነ ዘሎቱ ስብሐት እስከ ለዓለመ ዓለም አሜን። እስመ ተማከሩ እንዴ? እስመ ተማከሩ ኅቡረ ወዐረዩ ላዕሌከ ተሰጋተዩ ወተካየዱ ተዓይኒሆሙ ለኤዶምያስ ወለእስማኤላውያን። እስመ ተማከሩ ኅቡረ ወዐረዩ ላዕሌከ ተሰካተዩ ወተካየዱ ተዓይኒሆሙ ለኤዶምያስ ወለእስማኤላውያን። እስመ ተማከሩ ኅቡረ ወዐረዩ ላዕሌከ ተሰካተዩ ወተካየዱ ተዓይኒሆሙ ለኤዶምያስ ወለእስማኤላውያን። እስመ ተማከሩ ኅቡረ ወዐረዩ ላዕሌከ ተሰካተዩ ወተካየዱ እስማኤላውያን። እስመ ተማከሩ ላዕሌከ ተሰቃዩ ወተካየዱ ካይኒሆሙ ለእስማኤላውያን። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ አማን ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና፣ ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ጾምና፣ ጸሎትና፣ ስግዳንና ተቐበለልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ደስ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት፣ መንግስቶ ጽድቆ ዘአውፈየነ አውፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ዮሃንስ ምዕራፍ 11 ካብ ቁጽሪ 45 ክሳብ 54። ሽዑ ካብ ኣይሁድ ብዙሓት ናብ ማርያም ዝመጹ፣ ነቲ ንሱ ዝገበሮ ርእዮም ብኡ ኣመኑ። ገሊኦም ግና ናብ ፈሪሳውያን ከይዶም እቲ ኢየሱስ ዝገበሮ ነገርዎም። እቶም ሊቃውንቲ ካህናትን ፈሪሳውያንን ከኣ ዋዕላ ኣኪቦም፣ እዚ ሰብኣይ እዚ ብዙሕ ተኣምራት ይገብር ኣሎ እሞ፣ እንታይ ንግበር? ከምዚ እንተሓደግናዮ ኩሉ ብኡ ክኣምን እዩ። ሮማውያን ድማ መጺኦም ምድርናን ህዝብናን ክወስዱ እዮም በሉ። ሓደ ካባታቶም ቀያፋስ ስሙ፣ በታ ዓመት እቲኣ ሊቀ ካህናት ዝነበረ፣ ንስኻትኩም ገለ እኳ ኣይትፈልጡን ኢኹም። ኩሉ ህዝቢ ካብ ዝጠፍእሲ ሓደ ሰብኣይ በጃ ህዝቢ እንተሞተ ከምዚ ከም ዝሕሸና ከቶ ኣይትሓስቡን ኢኹም በሎም። በታ ዓመት እቲኣ ሊቀ ካህናት ነበረ እሞ፣ ኢየሱስ በጃ ህዝቢ ክመውት ከም ዘለዎ ተነብዩ እዩ እምበር፣ እዚ ዝበለስ ካብ ልቡ ኣይኮነን። ነቶም ፋሕ ዝበሉ ደቂ ኣምላኽ እውን ናብ ሓደ ክእክቦም እዩ እምበር፣ በጃ ህዝቢ ጥራይ ክመውት ኣይኮነን። ካብታ መዓልቲ እቲኣ ጀሚሮም ክቐትልዎ ተማኸሩ። ብወዲ ዝኣምን ናይ ዘለኣለም ህይወት ኣለዎ። ኣሜን። ቃለ ቅዱስ ወንጌል ከፊትና ኣለና ድሓን። ትስኣን በዚ ክስታይ ከይብላ። እግዚኣብሔር ይመስገን። የሕዲርክን ኣብፅሐን፣ ሽግር የብሉን። እንኳዕ ደሓን መጻእካ። እግዚኣብሔር ይመስገን። ምእንቲ ጽንዓት እዛ ቤተ ክርስቲያን እዚኣን ምእንቲ ኩለን ብስም ቅዱሳን ኣቦታትና እተሰምያ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ሙሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኩሉ ሕማም ብስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓታቶምን ሰናይ ነገር ገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኩሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጎስን ፍስሃን ነናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ግሩም ፍረ ኣእዋምን ወይንታትን ምእንቲ እቲ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ደያኑን ኩሉ ሳዕ ብሰናይ ነገር ከራሕርሓልናን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ መፍቀሪ እግዚኣብሔር መራሕ ሃገርን መሳፍንቱን መኳንንቱን ሰራዊቱን እግዚኣብሔር ብሰላም ሓልዩ ከንብሮምን ንቤተ ክርስቲያን ሰናይ ነገር ከሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ብቕንዕቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝዓረፉ ኩሎም እግዚኣብሔር ነፍሶም ከዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ዝተሓደሰ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም ሓንቲ ቅድስቲ ብጉባኤ ሃዋርያት ዝቖመት ቤተ ክርስቲያን፣ ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ህይወቱን ንብረቱን ንቅዱስ ኣቦና ርእሰ ሊቃነ ጳጳሳትና ኣባ ኣንጦንዮስን ምስቲ ብፁዕ ጳጳስና ኣባ መቃርዮስን ህይወት ሓልዩ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ካብ ሰብን ካብ እንስሳን ናብ ቅድስት ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ምእንቲ እቶም ኩሎም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲ እቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ብኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እቶም ቁርባንን ዕጣንን ዘይትን ዝንበቡ መጻሕፍትን ኣቑሑ ቤተ መቕደስን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘክሩና ዝበሉና ክንዝክሮም ዝኣዘዙና ነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ድኻታትን መሳኪን መበለታትን ዘኽታማትን ጭኑቓትን ስኡናት ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እቶም ኣብ ቤት ማእሰርቲ ዝሰቓዩ ጭነቑን ዓዶም ሓዲጎም ተሰዶን ኣብ ምርኮ ዘለዉ ብማእሰር ሰይጣን ተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ነፍሶም ምሕረት ምእንቲ ክረኽቡ ኣብዛ ቅድስቲ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ኩሎም እቶም ና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልናን ጸልዩ። እግዚኦ ተሣሃለነ። እዛ ሰሙን እዚኣ እግዚኣብሔር ከፈጽመና፣ ፈተና ጸላኢ ከርሕቐልናን ነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልናን ጸልዩ። እግዚኦ እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማኖናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማኖናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማኖናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ። ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በብዝኃ ሣህሉ። ኪርያላይሶን፣ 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 ኤልመዲናኤል፣ ኪርያላይሶን፣ ኪርያላይሶን፣ እብኖዲናይ፣ ኪርያላይሶን፣ ኪርያላይሶን፣ ታኦስናኤል፣ ኪርያላይሶን፣ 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 ታኦስናይ፣ ኪርያላይሶን፣ ኪርያላይሶን፣ ማስያስናይ፣ ኪርያላይሶን፣ ኪርያላይሶን፣ ማስያስናይ፣ ኪርያላይሶን፣ ኪርያላይሶን፣ ኢየሱስናይ፣ ኪርያላይሶን፣ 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 ኢየሱስናይ፣ ኪርያላይሶን፣ ፈደይኮ እፎ እኪተ ህየንተ ሠናይት ኢየሱስ ንጉሠ ስብሐት ስብሐት ለከ። ኢየሱስ ሕሙይ በእንቲኣነ ኢየሱስ ምቁሕ እንተ ኣቆምከ ውስተ ዐውደ ፍትሕ ጊዜ ኮነ ጎሃ ጽባሕ ስብሐት ለከ። ከመ በግዕ የዋህ ወከመ ላህም መግዝእ መሥዋዕተ መድኃኒት ትኩን ለቤዝዎ ሰብእ ዘኀለፍከ ዐጸደ ግፍዕ ስብሐት ለከ። እምልብነ አግሕሥ እግዚኦ ነገረ ጸላኢ መስሕት ዘአግኀሥከ ለነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት ለከ። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋም ንነቅህ ናቄርብ ለከ በቃለ ክላሕ ወንፌኑ ስብሐተ ዘነግህ ስብሐት ለከ። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋም ንነቅህ ናቄርብ ለከ በቃለ ክላሕ ወንፌኑ ስብሐተ ዘነግህ ስብሐት ለከ። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋም ንነቅህ ናቄርብ ለከ በቃለ ክላሕ ወንፌኑ ስብሐተ ዘነግህ ስብሐት ለከ። ስብሐት ለክሙ ሥሉስ ቅዱስ መዋእያነ ክልኤ አእምሮ ለብርሃን በነግህ ዘፈጠሮ ቃልክሙ በተናግሮ ስብሐት ለክሙ። እምነ ብርሃን ብርሃነ መጠነ አሐቲ ስርናይ እንተ አልበስክሙ ነገሥተ ሰማይ ለወርኅ ወለፀሐይ ስብሐት ለከ። ሰዓተ ሌሊት ሥላሴ ዘወሰንክሙ በጎሕ ወዘአክበርክሙ በጸዳል ብሩህ ፀሐየ እምነ ወርኅ ስብሐት ለክሙ። ኀበ ርኅራኄክሙ በዝኀ ወኀበ አልቦቱ መስፈር እንተ ትሰመዩ በስመ ብእሲት ሥላሴ ዕደወ ምሕረት ስብሐት ለክሙ። ከመ ኅብረ ለይ ሥጋየ አመ በኃጢአት ቂሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ ስብሐት ለክሙ። ከመ ኅብረ ለይ ሥጋየ አመ በኃጢአት ቂሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ ስብሐት ለክሙ። ከመ ኅብረ ለይ ሥጋየ አመ በኃጢአት ቂሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒት። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወመድኃኒት። ክርስቶስ፣ ኣብቶም ናይ ክርስቶስ ናይ ሓድነቱ ማሕበር ዝኾንኩም ኣሕዋተይን ኣሓተይን፣ ኣብዛ ብደሙ ዝቐደሳ ቦታ ምእካብኩም፣ ነቲ ናይ ኣይሁድ ብመዓልቲ ፋሲካኦም ብቕንኣቶም ንሓጢኣት ኣሕሊፎም ዝሃብዎ ጎይታና ዝተቐበሎ መከራ፣ ሕማሙን ስቕለቱን ሞቱን ተወግኦ ጎኑን ዝፈሰሰ ደሙን ዘኪርኩም ኢኹም። ስለዚ እግዚኣብሔር ድኻምኩምን ጸሎትኩምን ስግደትኩምን መዛምርኩምን ይቀበለልኩም። ካብ ሕልና ስጋ እተላዕለ ብሕልና መንፈስ እትምነይዎ ኩሉ ብፍቓዱ ይፈጽመልኩም። ናይ ሓጎስ ቃል የስምዕኩም። ተስፋ ትንሳኤኡ ይሃብኩም። ብፍቕሩን ብምሕረቱን ካብ መከራ ይሰውርኩም። ኣብ ሓጢኣት ከይትወድቁ ይደግፍኩም። ካብ ኩሉ ሓዘንኩም ይናዝዝኩም። ኣብ ድኻምኩም የበርትዕኩም። ምሳይ ድማ ንኣገልግሎትኩም ውፉይ ዝኾንኩ ሓውኹም ምስ ኩሎም እቶም ኣብ ቀረባን ኣብ ርሑቕን ዘለዉ ኣብቲ ጎይታ ዝመጸሉ መዓልቲ መርዓ ጉባኤ ኣቦታትኩም ምሳኻትኩም ክሕወሱ ኣብ ሓይሊ ጸሎትኩም ተማሕጸኑን ኣብ የማኑ የቑምኩም። ኣብቲ ሓጎስን ተድላን ዘለዎ ናብ ቤቱ ናብ መንግስተ ሰማይ፣ ኣብቲ ሓጎስን ተድላን ዘለዎ ቤቱ ናብ መንግስተ ሰማይ የእትኹም ንዘለኣለም ኣለም ኣሜን። 12 ኣቡነ ዘበሰማያት፣ 41 ኪርያላይሶን ንበል። ከምኡውን ሕጂ ናይ ካልኣይ ክፋል ንቤተ ክርስቲያን ኣቋጻጽራ ሰዓት 3፣ በዚ ዘለናዮ ኣቋጻጽራ ድማ ናይ ሰዓት 9 ክንጅምር ኢና። ኣብ በቦታኹም ኮንኩም ትከታተሉና ዘለኹም፣ ክሳብ ናብ ስግዳ እንኣቱ መዝሙር ዳዊት ይኹን ውዳሴ ማርያም ይኹን ዘለኩም መጽሓፍ ከከም ዓቕምኹም ኣብ ጽሑፍ ዘለኹሞ 41፣ 12 ኣቡነ ዘበሰማያት፣ 41 ኪርያላይሶን ድማ ንበል። ውዳሴ ማርያም። ሰላም ለኪ እንዘ ንሰግድ ለኪ ማርያም እናስተበቍዐኪ ማርያም ይትማኅፀን ብኪ በእንተ ሐና እምኪ ወኢያቄም አቡኪ ማኅበረነ ዮም ድንግል ባርኪ። ጸሎተ እግዝእትነ ማርያም ድንግል ወላዲተ አምላክ። ታዐብዮ ነፍስየ ለእግዚአብሔር ወትትሐሠይ መንፈስየ በአምላኪየ ወመድኃኒየ እስመ ርእየ ሕማማ ለአመቱ። ናሁ እምይእዜ ያስተበፅዑኒ ኩሉ ትውልድ እስመ ገብረ ሊተ ኃይለ ዐቢያተ ወቅዱስ መሣንንተ ለትውልድ እለ ይፈርህዎ ወገብረ ኃይለ በመዝራዕቱ ወዘረዎሙ ለእለ ያኀብኡ ነፍሶሙ ላዕለ እለ መናብርቲሆሙ። አዕበዮሙ ለትሑታን ወአስኮበረ ለርኁባን ፈነወ ምራቆሙ ለብዑላን። ወተወከለ ጽርሐ ኵልኤሁ ወተዘከረ ሣህሎ ዘይቤሎሙ ለአበዊነ ለአብርሃም ወለዘርኡ። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ብዕለት ረቡዕ ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ናይ ሰማያት ሰራዊት ኩሎም ንስኺ ብፅዕቲ ኢኺ ይብሉ። ኣብ ልዕሊ ምድሪ ዘላ ካልኣይቲ ሰማይ ምብራቓዊት ኣፍ ደገ ድንግል ማርያም እያ። ፍሉይ መርዓዊ ዘለዋ ንጽህቲ ቤት ከብካብ ኢኺ። እግዚኣብሔር ኣብ ኣብ ሰማይ ኮይኑ ጠመተ እሞ ከማኺ ዝበለ ኣይረኸበን። ስለዚ ንሓደ ወዱ ለኣኸ እሞ ካባኺ ሰብ ኮነ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ እግዝእትነ ማርያም ወላዲተ ኣምላኽ፣ ኩሎም ወለዶ ንዓኺ ንበይንኺ የመስግኑኺ። ኦ ሃገረ እግዚኣብሔር፣ ነቢያት ዓብይን ዘደንቕን ትንቢት ተነበዩልኪ። ንስኺ ነቶም ሕጉሳት ጻድቃን መሕደሪት ኮንክዮም ኢኺ። ኩሎም ነገስታት ምድሪ ኸኣ ብብርሃንኪ ይመላለሱ፣ ኣህዛብ እውን ብብርሃንኪ ይኸዱ። ኦ ማርያም፣ ኩሉ ትውልዲ የመስግኑኺ፣ ነቲ ካባኺ ዝተወልደ ድማ ይሰግድሉን የኽብርዎን እዮም። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዝናም ዘለዎ ማይ ሒዝኪ ዝተረኸብኪ ናይ ብሓቂ ደመና ንስኺ ኢኺ። እግዚኣብሔር ኣብ ናይ ሓደ ወዱ ምልክት ገበረኪ። መንፈስ ቅዱስ ኣባኺ ሓደረ፣ ሓይሊ ልዑል ከኣ ኣጽንዓኪ። ኦ ማርያም፣ ንዘለኣለም ነባሪ ዝኾነ ቃል ወልደ ኣብ ብሓቂ ወለድኪ። ንሱ ኸኣ መጺኡ ካብ ሓጢኣትና ዘድሕነና እዩ። ዘድሓነና እዩ። ኦ ገብርኤል መልኣኽ፣ ኣብሳሪ ሓጎስ ብሩህ ገጽ ንስኻ፣ ንዓኻ ዝተዋህበ ክብሪ ዓቢ እዩ። ናባና ዝመጸ ልደት ጎይታ ነገርካና። ንቅድስቲ ድንግል ማርያም ከኣ ኦ ምልእተ ጸጋ እግዚኣብሔር ምሳኺ እሞ ደስ ይበልኪ እናበልካ ብንጽህና ከም እትጸንስ ኣብሰርካያ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ጸጋ ረኺብኪ፣ መንፈስ ቅዱስ ኣባኺ ሓደረ፣ ሓይሊ ልዑል ከኣ ኣጽለለኪ። ኦ ማርያም፣ ብሓቂ ንኹሉ ዓለም መድሓኒኡ ዝኾነ ቅዱስ ወለድክልና፣ መጺኡ ኸኣ ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣፍና ንናይ ኣዴና ቅድስቲ ድንግል ማርያም ግብሪ የመስግን። ሎሚ ንማርያም ወላዲተ ኣምላኽ ንወድሳ፣ ምኽንያቱ ኣብ ከተማ ዳዊት ጎይታናን መድሓኒናን የሱስ ክርስቶስ ካብኣ ስለ ዝተወልደ። ኣቱም ኣህዛብ ንማርያም ከነመስግና ንዑ። ንሳ ምስ ድንግልናኣ ኣደ ኮይና እያ። ኦ ንጽህቲ ድንግል፣ ርኽሰት ዘይብልኪ፣ ቃለ ኣብ መጺኡ ካባኺ ሰብ ኮነ። ተፈስሂ፣ ደስ ይበልኪ፣ ኦ ርስሓት ዘይብልኪ ጽርይቲ፣ ነውሪ ዘይብልኪ ፍጽምቲ ሙዳይ፣ ተሓጎሲ፣ ደስ ይበልኪ። ምእንቲ እቲ ቀዳማይ ሰብ ኣዳም፣ ካልኣይ ኣዳም ዝኾነ ክርስቶስ መሕደሪኡ ዝኾንኪ ነባቢት ገነት፣ ተሓጎሲ፣ ደስ ይበልኪ። ነቲ ካብ ሕቑፊ ኣቦኡ ዘይተፈልየ ወልድ ዋህድ ጸዋሪቱ ዝኾንኪ፣ ተሓጎሲ፣ ደስ ይበልኪ። ኦ ብኹሉ ሰናይ ምስጋና ስልማት ዝተሸለመት ንጽህቲ ቤት መርዓ፣ ተሓጎሲ፣ ደስ ይበልኪ። ኦ እሳተ መለኮት ዘየቃጸላ ዕፀ ጳጦስ፣ ተሓጎሲ፣ ደስ ይበልኪ። ኣደን ገረድን ድንግልን ኣብ ልዕሊ ኪሩቤል ዝነብር ሰማያዊ ብስጋ ጾርኪ ሰማይ፣ ተሓጎሲ፣ ደስ ይበልኪ። ስለዚ ብሓጎስን ብደስታን ምስ ቅዱሳን መላእኽቲ ንተሓጎስን ንዘምርን፣ ንእግዚኣብሔር ኣብ ሰማይ ምስጋና ይኹን፣ ኣብ ምድሪ ኸኣ ሰላም ይኹን ንበል። ክብርን ምስጋናን ናቱ ዝኾነ ኣምላኽ ንዓኺ ሓርዩ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ካብ ናይ ኩሎም ቅዱሳን ክብሪ ናይ ቅድስቲ ድንግል ማርያም ክብሪ ይዓቢ። ከመይ ንሳ ንናይ ኣብ ቃል ንምቕባል በቒዓ ተረኺባ እያ። ነቲ መላእኽቲ ዝፈርህዎ ትጉሃን ኣብ ሰማያት ዘመስግንዎ ድንግል ማርያም ኣብ ከርሳ ጾረቶ። ስለዚ ካብ ኪሩቤል ንሳ ትዓቢ፣ ካብ ሱራፌል እውን ትበልጽ። ንሳ ካብ ቅድስቲ ሥላሴ ንሓደ ኣካል መሕደሪት ኮይና እያ። ንነቢያት ሃገሮም ኢየሩሳሌም ንሳ እያ። ንኹሎም ቅዱሳን ደስ ኢልዎም ዝነብሩላ መሕደሪቶም እያ። ኣብ ጸልማትን ድነ ሞትን ዝነብር ህዝቢ ዓቢ ብርሃን በረቐሎም። ኣብ ቅዱሳኑ ዝዓርፍ እግዚኣብሔር ንድሕነትና ካብ ቅድስቲ ድንግል ሰብ ኮነ። ስለዚ መንክር ዝኾነ ነገር ክትርእዩ ንዑ፣ ምእንቲ እቲ ዝተገልጸልና ምስጢር ከኣ መዝሙር ዘምሩ። ቅድሚ ሎሚ ሰብ ዘይኮነ ሰብ ስለ ዝኾነ ቃል እግዚኣብሔር ምስ ሥጋና ተዋሂዱ እዩ። መጀመርታኡ ዘይፍለጥ ቀዳማይ ንሱ እዩ። ዓመታቱ ዘይፍለጥ መለኮታዊ ኣምላኽ ብሥጋ ዓመታት ተቖጽረሉ። ዘይፍለጥ ዝነበረ ተገልጸ፣ ዘይረአ ዝነበረ ተርእየ። ወዲ እግዚኣብሔር ህያው ብርዱእ ነገር ሰብ ኮነ። ኢየሱስ ክርስቶስ ትማልን ሎምን ንዘለኣለም እውን ንሱ እዩ። ምስ ኣብን መንፈስ ቅዱስን ሓደ ህላዌ እዩ። ስለዚ ንዕኡ ንሰግደሉን ነመስግኖን። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ነቢይ ሕዝቅኤል ብሸነኽ ምብራቕ ብዘደንቕ መፍትሕ እተቖለፈት ኣፍ ደገ ረኣኹ ኢሉ ብዙሕ ብዛዕባኣ መስከረ። ብዘካ እቲ ናይ ሓያላን ጐይታ ናብኣ ዝኣተወ ናብኣ ኣትዩ እውን ዝወጸ የልቦን ዝብለኪ ንስኺ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣፍ ደገ ዝተባህለት ከኣ ንመድሓኒና ዝወለደት ድንግል እያ። ንዕኡ ድሕሪ ምውላዳ እውን ከም ቀደማ ብድንግልና ነበረት። ፍረ ከርስኺ ኢየሱስ ክርስቶስ ብሩኽ እዩ። ካብቲ ምሕረት ዘይብሉ ኢድ ጸላኢ መጺኡ ዘድሓነና ጐይታ ዝወለድኪ ኣደ ንስኺ ፍጽምትን ብርኽትን ኢኺ። በቲ ጐይታ ክብሪ ናይ ብሓቂ ኣምላኽ ሞገስ ረኺብኪ ኢኺ። ስለዚ ኣብዚ ምድሪ ካብ ዝነብሩ ኩሎም ንዓኺ ዕብየትን ክብርን ይግባእ። ቃለ ኣብ ኢየሱስ ክርስቶስ መጺኡ ካባኺ ሰብ ኮነ፣ ምስ ሰባት ከኣ ነበረ። ንሱ መሓርን መፍቀር ሰብን እዩ። ብፍሉይ ኣመጻጽኡ ከኣ ነፍሳትና ኣድሓነ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብዕለት ሓሙስ ዝጽለ ናይ ኣዴና ቅድስቲ ድንግል ማርያም ምስጋና። እታ ሙሴ ብሃልሃልታ ሓዊ ተኸቢባ ኾላ ጨንፈራ ኸኣ ዘይትቃጸል ኣብ በረኻ ዝረኣያ ኦም ንድንግል ማርያም ትመስል። ካብኣ ብዘይ ርኽሰት ቃለ ኣብ ሰብ ኮነ። ናይ መለኮቱ ሃልሃልታ ድማ ንድንግል ኣየቃጸላን። ምስ ወለደቶ ብድንግልናኣ ነበረት። ብመለኮቱ ምሉእ ከሎ ኸኣ ፍጹም ሰብ ኮነ። ንሱ እቲ ሓቀኛ ኣምላኽ መጺኡ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ እግዝእትነ ማርያም ኣደ ኣምላኽ፣ ነዕብየክን ነኽብረክን ኣለና እሞ በረኸትኪ ኣብ ልዕሊ ኩልና ይኹን። ድንግል ማርያም ወላዲተ ኣምላኽ ናይ ኩልና መመክሒት እያ። እቲ ቀደም ኣብ ባህርና ተፈሪዱ ዝነበረ መርገም ብኣ ተሳዒሩ እዩ። እታ ሰበይቲ ብዝገበረቶ ዓመት ካብ ዝተኸልከለት ፍረ ኦም በልዐት። በዚ ምኽንያት እዚ ድማ ብሄዋን ኣፍ ደገ ገነት ተዓጽወ። ብድንግል ማርያም ግና ከም ብሓድሽ ተኸፍተልና፣ ካብ ዕፀ ህይወት ከኣ ክንበልዕ ዓደለና። ንሱ ኸኣ ናይ ጐይታና ኢየሱስ ክርስቶስ ቅዱስ ስግኡን ክቡር ደሙን እዩ። ምእንቲ ፍቕርና ኸኣ መጺኡ። ምእንቲ ፍቕርና መጺኡ ኸኣ ኣድሒኑና። ነዚ ዝነገረና ዘደንቕ ምስጢር ክፈልጥ ዝኽእል ኣእምሮስ ኣየናይ እዩ? ኣየናይ ልቢ፣ ኣየናይ ልሳን ወይ ኣየናይ እዝኒ እዩኸ? እግዚኣብሔር መፍቀር ሰብ እዩ። ንሱ ሓደ በይኑ ናይ ኣብ ቃል ብመለኮቱ ብዘይ ጉድለት ቅድሚ ዓለም ዝነበረ ኣምላኽ እዩ። ንሱ እቲ ነቦኡ ሓደ ወዱ ዝኾነ ካብ ሓደ ኣቦኡ መጺኡ ካብ ቅድስቲ ድንግል ማርያም ሰብ ኮነ። ምስ ወለደቶ ድማ ማህተም ድንግልናኣ ኣይተለወጠን። ስለዚ ንሳ ወላዲት ኣምላክ ከም ዝኾነት ተረጋገጸ። ናይ እግዚኣብሔር ሃብቲ ጥበቡስ ክንደይ ይረቅቕን ክንደይ የደንቕን እዩ። እታ ብጻዕርን ብሕማምን ብሓዘን ልብን ክትወልድ ዝተፈርዳ ከርሲ ምንጪ ማይ ህይወት እምበር ኮነት። ካብ ወገናት ደቂ ኣዳም ከኣ መርገም ዝስዕር ብዘይ ዘርኢ ሰብኣይ ወለደት። ስለዚ ኦ መፍቀር ሰብ ምስጋና ንዓኻ ይኹን እናበልና ነመስግኖን። ንሱ ሕያዋይን መድሓን ነፍሳትናን እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብዘይ ዘርኢ ኣምላኽ ዝወለደት ድንግል ሓይሊ ኸርሳ ኸመይ ዝበለ ዘደንቕን እጹብን እዩ። እቲ ንዮሴፍ ዝተገልጸሉ መልኣኽ ከምዚ እናበለ መስከረ፣ እቲ ካብኣ ዝውለድ ቃል እግዚኣብሔር ብግብሪ መንፈስ ቅዱስ እዩ፣ ብዘይ ምልዋጥ ከኣ ሰብ ኮነ። ድርብ ሓጎስ ንዝኾነ ጐይታ ድንግል ማርያም ወለደቶ። ወዲ ክትወልዲ ኢኺ፣ ስሙ ኸኣ ኣማኑኤል ክበሃል እዩ፣ ትርጉሙ ኸኣ እግዚኣብሔር ምሳና እዩ። በላ። መሊሱ እውን ንህዝቡ ካብ ሓጢኣቶም ከድሕኖም እዩ እሞ ኢየሱስ ክበሃል እዩ በላ። ብሓይሉ ከድሕነና፣ ሓጢኣትና ክሓድገልና እዩ። ንሱ እቲ ሰብ ዝኾነ ብርግጽ ኣምላኽ ከም ዝኾነ እውን ፈሊጥናዮ ኢና እሞ ንዘለኣለም ምስጋና ንዕኡ ይኹን። ኣቤት እዚ ካብ ቅድስቲ ድንግል ማርያም ናይ ኣምላኽ ልደት ከመይ ዝበለ ኣደናቒ ነገር እዩ። ነቲ ቃል ክትጸሮ ከኣለት። ንልደቱ ዘርኢ ምኽንያት ኣይኮነን። ብምውላዱ ከኣ ማሕተም ድንግልና ኣይተለወጠን። ካብ ኣብ ብዘይ ድኻም ቃል ወጸ፣ ካብ ድንግል ከኣ ብዘይ ሕማም ተወልደ። ንዕኡ ሰብኣ ሰገል ሰገድሉ፣ ኣምላኽ ስለ ዝኾነ ዕጣን ኣምጽእሉ፣ ንጉስ ስለ ዝኾነ ኸኣ ወርቂ ኣምጽእሉ፣ ንዕለተ ሞቱ ዝወሃቦ እውን ከርበ ኣምጽእሉ። መሕወዪ ዝኾነ ጐይታ ምእንታና እዚ ኹሉ ተቐበለ። ንሱ ሓደ በይኑ ሕያዋይ መፍቀሪ ሰብ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እግዚኣብሔር ካብ ጎድኒ ኣዳም ሓደ ዓጽሚ ምውሳዱ ዘደንቕ ነገር እዩ። ካብኡ በቲ ዝወሰዶ ዓጽሚ ንሄዋን ፈጠረ። ካብኣቶም ከኣ ንኹሎም ደቂ ሰባት ገበረ። ቃል ኣብ ጐይታ እውን ካብ ቅድስቲ ድንግል ስጋ ለበሰ፣ ሰብ ኮነ፣ ኣማኑኤል ከኣ ተባህለ። ምእንትዚ ናብ ፍቁር ወልዳ ከተማልደልና ኩሉ ግዜ ናብኣ ንለምን። ንሳ ብኹሎም ቅዱሳን ሊቃነ ጳጳሳት ሕያወይቲ እያ። ነቲ ክጽበይዎ ዝጸንሑ ጐይታ ኣምጽኣትሎም። ነቶም ምእንትኡ ዝተነበዩ ነቢያት እውን ኣምጽኣትሎም። ነቶም ኣብኡ ኩሉ ዓለም ብስሙ ዝሰበኹ ሃዋርያት እውን ወሊዳትሎም እያ። ምእንትኡ ዝተጋደሉ ሰማዒታት ምእመናን እውን ካብኣ ተረኺቡሎም እዩ። ንኢየሱስ ክርስቶስ ሃብቱ ጸጋ ጥበቡ ኣይፍለጥን ኣይምርመርን እዩ እሞ፣ ካብ ህያውነቱ ይቕረታ ንድለን ንለምንን። መጺኡ ኸኣ ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እግዚኣብሔር ንዳዊት ካብ ፍረ ኸርስኻ ኣብ ዝፋንካ ከቐምጠልካ እየ ኢሉ ብሓቂ መሓለሉ፣ ኣይጠዓስን ከኣ እዩ። ዳዊት እቲ ጻድቅ ከኣ ክርስቶስ ብስጋ ካብ ዘርኡ ከም ዝውለድ ኣሚኑ ምስ ተቐበሎ፣ ንቃል እግዚኣብሔር መሕደሪ ዝኸውን ቦታ ክደሊ ጀመረ። ነዚ ኸኣ ብዓብዪ ትግሃት ፈጸሞ። ብድሕሪ እዚ ብመንፈስ ተገሊጹሉ፣ እንሆ ኣብ ኤፍራታ ኣብ ማህደር ኣምላኽ ያዕቆብ ሰማዕናዮ ኢሉ ጨርሐ። ንሳ ኸኣ ኣማኑኤል ንድሕነትና ብስጋ ኣብኣ ክውለድ ዝመረጸ ቦታ ቤተልሔም እያ። ካልእ ሓደ ካብ ነቢያት ሚክያስ ከኣ፣ ኣንቲ ቤተልሔም ምድረ ኤፍራታ፣ ካብ ነገስታት ይሁዳ ኣይትንእስን ኢኺ፣ ንህዝበይ እስራኤል ዝጓስዮም ንጉስ ካባኺ ክወጽእ እዩ በላ። እዚ ናይ ክልቲኦም ትንቢት ብሓደ መንፈስ ከምዚ ኢሎም ብዛዕባ ክርስቶስ ምንባዮም ከመይ ዝበለ ኣደናቒ ነገር እዩ። ንዕኡ ምስ ሕያዋይ ኣቦኡን መንፈስ ቅዱስን ካብ ሕጂ ክሳዕ ንዘለኣለም ምስጋና ይኹኖ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንእስራኤል ዝነገሰ ንጉስ ዳዊት ጸላእቱ ኣብ ልዕሊኡ ምስ ተንስኡ፣ ካብ ዒላ ቤተልሔም ማይ ክሰቲ ደለየ። ካብቶም ሰራዊቱ ኣሕሉቕ ዝኾኑ ድማ ቀልጢፎም ተንሲኦም ኣብቲ ከተማ ጸላእቶም ተዋጊኦም ካብቲ ክሰትዮ ዝደለየ ማይ ኣምጽኡሉ። ንሱ እቲ ጻድቕ ዳዊት ግና ነቶም ሰራዊቱ ምእንትኡ ክብሉ ጨኪኖም ነብሶም ንሞት ኣሕሊፎም ከም ዝሃቡሉ ምስ ረኣየ፣ ነቲ ማይ ከዓዎ፣ ካብኡ ኣይሰተየን። እዚ ኸኣ ንዘለኣለም ጽድቂ ኮይኑ ተቖጽረሉ። ሰማእታት እውን ናይዛ ዓለም ጣዕሚ ብሓቂ ነዓቕዎ። ምእንቲ እግዚኣብሔር ኢሎም ከኣ ደሞም ኣፍሰሱ። መንግስተ ሰማያት ክረኽቡ ኢሎም ድማ ኦ ጐይታ፣ ከም ምሕረትካ ይቕረ በለልና እናበሉ መሪር ሞት ተዓገሱ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ካብ ቅድስቲ ሥላሴ ሓደ ኣካል ውርደትና ርእዩ ጠሚቱ፣ ካብ ሰማየ ሰማያት መጺኡ ኣብ ከርሲ ድንግል ሓደረ። ብዘይካ ሓንቲ ሓጢኣት ንበይና ኸኣ ከማና ፍጹም ሰብ ኮነ። ከምቲ ነቢያት ክውለድ እዩ እናበሉ ዝተነበይዎ ኣብ ቤተልሔም ተወልደ። ተወሊዱ ድማ ኣድሓነና፣ ተበጀወና፣ ህዝቡ ድማ ገበረና። ቅድስት ድንግል ለምንልና። ቅድስት ድንግል ለምንልና። ናይ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም ሕደገልና፣ ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ፣ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ሓድገልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሉቃስ። ሃሌሉያ። ሃሌሉያ። ይቤ እግዚእነ። ይቤ እግዚእነ። ኢየሱስ ክርስቶስ። ኢየሱስ ክርስቶስ። እንዘ ይሜህረነ። እንዘ ይሜህረነ። በወንጌለ ሉቃስ። በወንጌለ ሉቃስ። ወባህቱ ይቀልል። ወባህቱ ይቀልል። ሰማይ ወምድር። ሰማይ ወምድር። ይኅልፍ። ይኅልፍ። እምትደቅ። እምትደቅ። አሐቲ ቃል እምኦሪት ወእምነቢያት። አሐቲ ቃል እምኦሪት ወእምነቢያት። ሃሌሉያ። ይቤ እግዚእነ ኢየሱስ ክርስቶስ እንዘ ይሜህረነ በወንጌለ ሉቃስ ወባህቱ ይቀልል ሰማይ ወምድር ይኅልፍ። እምትደቅ አሐቲ ቃል እምኦሪት ወእምነቢያት። ለከ ኃይል ክብር ወስብሐት ወእዘዝ እስከ ለከ ኃይል ክብር ወስብሐት ወእዘዝ። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ። ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ። ኃይልየ ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። ፈቃድከ በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ መንሱት። አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ። እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴተ። እብል በአኮቴተ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኢየሱስ ለከ ኃይል ክብር ወስብሐት ወዘእስከ ለዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴተ። እብል በአኮቴተ። አቡነ። አቡነ። ዘበሰማያት ይትቀደስ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእስከ ለዓለም። ለከ ኃይል ክብር ወስብሐት ወዘእስከ አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ኃይልየ ጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። አምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። እዘዙ ይደሉ ክብር ወስብሐት ወእዘዝ እስከ ለዓለም። እዘዙ ይደሉ ክብር ወስብሐት ወእዘዝ እስከ ለዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም። ይደሉ ክብር ወስብሐት ወእዘዝ እስከ ለዓለም። ለሥልጣኑ ይደሉ ክብር ወስብሐት ወእዘዝ። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ። ለኢየሱስ ለሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት ወዘእስከ ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት። ኦ እግዚእ ኢየሱስ ለዓለመ ዓለም። ኦሪት ዘጸኣት ምዕራፍ 13 ካብ ቁጽሪ 17 ክሳብ 22። ኮነ ድማ ፈርዖን ነቶም ህዝቢ ምስ ሓደጎም፣ ኣምላኽ እቶም ህዝቢ ውግእ ምስ ዝርእዩ ተጣዒሶም ናብ ግብጺ ከይምለሱ ኢሉ ነበረ እሞ፣ እታ መገዲ ምድሪ ፍልስጥኤማውያን ንሳ ቀረባ ክነሳ ኣምላኽ ብኣኣ ኣይመርሖምን። ኣምላኽ ግና ነቲ ህዝቢ መገዲ በረኻ ኣቢሉ ንባሕሪ ኤርትራ ኣዞሮ። ደቂ እስራኤል ድማ ካብ ምድሪ ግብጺ ተሰሊፎም ወጹ። ዮሴፍ ንደቂ እስራኤል፣ ኣምላኽ ብርግጽ ክበጽሓኩም እዩ፣ ሽዑ ንኣዕጽምተይ ካብዚ ምሳኻትኩም ኣደይብዎ ኢሉ መሓላ ኣምሒልዎም ነበረ እሞ፣ ሙሴ ድማ ንዓጽሚ ዮሴፍ ምስኡ ወሰዶ። ካብ ሱኮት ነቒሎም ኣብ ኤታም ኣብ ወሰን በረኻ ሰፈሩ። ለይትን መዓልትን ምእንቲ ክጓዓዙ፣ እግዚኣብሄር ድማ ብመዓልቲ መገዲ ክመርሖም ብዓምዲ ደመና፣ ብለይቲ ኸኣ ከብርሃሎም ብዓንዲ ሓዊ ቀቅድሚኦም ይኸይድ ነበረ። እታ ዓንዲ ደመና ብመዓልቲ፣ እቲ ዓንዲ ሓዊ ኸዓ ብለይቲ ካብ ቅድሚ እቶም ህዝቢ ኣይተፈልየን። ሲራክ 22። ሲራክ ምዕራፍ 2 ካብ ቁጽሪ 6 ክሳብ 18። ኣብ ዘይግዚኡ ዝተዘርበ ዛንታ ኣብ ቀብሪ ከም እተደርፈ ደርፊ እዩ። መግረፍትን ተግሳጽን ግና ኩሉ ጥበብ እዩ። ንዓሻ ዝምህር ንሰባር ገልዒ ከም ዘጣብቕ ወይ ኣብ ከብዲ ድቃስ ንዘሎ ከም ዘንቅሕ ወይ ድማ ኣብ ከቢድ ድቃስ ንዘሎ ከም ዘንቅሕ እዩ። ንዓሻ ዛንታ ምንጋር ኣጸቢቑ ንዝደቀሰ ሰብ ከም ምዝንታው ማለት እዩ። ተዛሪብካ ምስ ወዳእኻ እንታይ ኢኻ ዝበልካ ኢሉ ይሓተካ። ክንክን ብክንክን ዝዓበዩ ቆልዑ ነቲ ትሑት ወለዶ ስድራኦም ይሃብእዎ። እቶም ብጽቡቕ ዘይዓበዩ ዕቡያትን ምኩሓትን ቆልዑ ግና ናይቲ ጽሩይ ትውልዲ ስድራኦም ርስሓት እዮም። ብርሃን ስለ ዘይብሉ ንምዉት ብኸየሉ፣ ልቢ ስለ ዘይብሉ ንዓሻ ብኸየሉ፣ ንምዉት ግና ብዙሕ ኣይትብከየሉ። ከመይ ኣብ ዕረፍቲ በጺሑ እዩ። ንዓሻ ግና ህይወቱ ካብ ሞት ስለ ዝገድድ ኣምሪርካ ብኸየሉ። ብኸየሉ። ኣምሪርካ ሞት ግና ንላዕሊ። ኣምሪርካ ብኸየሉ። ዝገድድ ኣምሪርካ ብኸየሉ። ንምዉት ምብካይ ኣብ ሸውዓተ መዓልቲ እዩ ዝውዳእ። ንዓሻ ወይ ንዘይኣምን ግና ሙሉእ ዕድመ እናተበኽየሉ እዩ ዝነብር። ምስ ዓሻ ሰብ ብዙሕ ኣይትዛረብ። ኣብ እንዳ እቲ ኣእምሮ ዘይብሉ ሰብ ክትበጽሕ ኣይትኺድ። ካብ መከራ ምእንቲ ክትድሕን ኣብ ገዛኻ ገዛእ ርእስኻ ሓሉ። ካባኻ ተፈልዩ ዕዝር ኢሉ ክኸይድ ከሎ ኸኣ ርስሓት ኣይክሓድገልካን እዩ። ካባኻ ኣርሕቆ እሞ ዕረፍቲ ክትረክብ ኢኻ። ከቶ ድማ ብናቱ ጽላለ ኣይክትስከፍን ኢኻ። ካብ ዓረር ዝኸብድ የልቦን፣ ካብኡ ግና እቲ ዓሻ ተባሂሉ ዝጽዋዕ ሰብ ይኸብድ። ምስ ዓሻ ሰብ ተጻዊርካ ካብ ምንባር፣ ሑጻን ጨውን ሓጺንን ተሰኪምካ ምኻድ ይሓይሽ። ኣብ ግዜ ምንቅጥቃጥ ምድሪ እቲ ብጽኑዕ ዝተተኽለን ዝተኣስረን ዓንዲ ከም ዘይነቓነቕ፣ እቲ ሚዛናዊ ምኽሪ እተቐበለ ኣእምሮ ኸኣ ኣብ ግዜ ናዕቢ ከይጋገ ኣይፈርሕን እዩ። እቲ ንለባማት ብዘቖምዎ ሓሳባቶም ዝመልእ ኣእምሮ፣ ከምቲ ኣብ ልሙጽ መንደቕ ብመጣበቒ ዝተሰርሐ ጌጽ እዩ። ኣብ በረኻ ቦታ ዝቖመ ሓጹር ኣብ ቅድሚ ብርቱዕ ንፋስ ክቐውም ኣይክእልን እዩ። ከምኡ ኸኣ እቲ ዓሻ ዕላማ ዝሓዘ ፈራሕ ዝልቡ ሰብ ዘፍርሕ ነገር ከጋጥሞ ከሎ ክቐውም ኣይክእልን እዩ። ዲድስቅልያ ካብ ኣርእስቲ ሸኩ ኣንብባ ካብዚ። እመጽሐፈ ዲድስቅልያ ኣንቀጽ 29። እመጽሐፈ ዲድስቅልያ ዘአበዊነ ሐዋርያት ኣንቀጽ 20። ኣንቀጽ 29። በረከቶሙ የሀሉ ምስሌነ ለዓለመ ዓለም ኣሜን። በረቡዕ ዕለት ፈጸሙ ምክረ ከመ ያግብእዎ ለሞት በዲበ ዕፀ መስቀል። ወይሁዳሰ አእመረ ዘንተ ምክሮሙ እስመ ሰራቂ ውእቱ ወእምኔሃ አውደቆ ሰይጣን፣ ወእምአሜሃ አውደቆ ሰይጣን በፍቅረ ንዋየ ወርቅ እስመ ወፅአ አስከሬን ውእቱ የዐቅብ፣ እስመ ምጹአ አስከሬን ውእቱ የዐቅብ ወይመስጥ ንዋየ ነዳያን። ወዘንተ ኵሎ ገቢሮ ኢሰደዶ እግዚእነ እስመ የአምር እከየ ልቡ። ኣንቀጽ 25። በእንተ ሰማዕታት እለ ይወስድዎሙ ኀበ ምኵናን ወያመነድብዎሙ በዐቢይ ኵነኔ በእንተ በዓላተ ፋሲካ። እመ ቦ ክርስቲያናዊ ዘይወስድ ኀበ ምኵናን ወዕልዋን፣ እመሂ ለቀቲል አው ለተሰዶ አው ለተሞቅሖ አው የሀብዎ ለአራዊት በእንተ ስመ እግዚእነ ኢየሱስ ክርስቶስ በርትዕት ሃይማኖት በፍቅረ እግዚአብሔር ኢትሚጡ ገጸክሙ እምኔሁ አላ ባሕቱ ፈንዉ ሲሳዮሙ እምንዋይክሙ፣ ፈንዉ ሲሳዮሙ እምንዋይክሙ ወአፈ ገጽክሙ ወዓዲ ለእለ የዐቅብዎሙ መስተራትዓን ሐራ ሀቡ ሲሳዮሙ ከመ ኢያክብዱ ጻዕረ ኵነኔ ላዕሌሆሙ ወኢትግድፍዎሙ ለክርስቲያናዊ ወኢትግድፍዎ ለክርስቲያናዊ እኁክሙ ዘሰሐብዎ ኀበ ዐውደ ምኵናን በእንተ ስመ እግዚአብሔር አምላክነ ዝኬ ውእቱ ቅዱስ ሰማዕት እኅዋሁ ለእግዚእነ ወልዱ ለልዑል ወማኅቶቱ ለመንፈስ ቅዱስ። ዝውእቱ ምእማን ዘዐቀበ ትእዛዘ ወንጌል ወወረሰ አክሊለ ሕይወት ወኮነ ስምዐ በእንተ ሕማመ እግዚእነ ኢየሱስ ክርስቶስ ወፍቁር በደሙ ክቡር። ሃይማኖተ ኣበው። ሃይማኖተ ኣበው ናይ እስክንድርያ ሊቀ ጳጳስ ኣባ ቆዝሞስ መልሲ ናይቲ ዝለኣኸሉ ናብ ናይ ኣንጾኪያ ሊቀ ጳጳስ ኣባ ዮሃንስ ካብ ዝለኣኾ መልእኽቲ። ብቕድምና ዝነበረ ፍጡርን ፍሉይን ዘይኮነ ካብ ሰለስተ ኣካላት ሓደ ኣካል እግዚኣብሔር ቃል ሰብ ምዃኑ ክንዛረብ ይግብኣና። ዋላ እኳ ሓጥእ እንተኾንኩ ግና ብጥርጥር ዘይብሉ እምነት ነዚ ኣነ ዝፈልጦ ብቕድምና ንኣብ ዝመዓራረዮ እኣምን እየ። እዚ ኸኣ ብጎይትነት ዝመስሎን ዝተኻኣሎን ዘይወሰን ኩሉ ዓለም ከይተፈጥረ ካብ ኣብ ዝተወልደ ናይ እግዚኣብሔር ኣብ ቃል ወልድ እዩ። ንሱ ንዓና ንምድሓን ብዳሕረዋይ ዘመን ብዘይምንዋጽ ካብ ድንግል ማርያም ነፍስን ስጋን ወሲዱ ሰብ ኮይኑ ተወልደ። ከምቲ ንጹሕን ቅዱስን ሃዋርያ ጳውሎስ ዝመሃረና፣ ግዜኡ ምስ በጽሐ ኸኣ እግዚኣብሔር ንወዱ ለኣኾ፣ ካብ ድንግል እውን ተወልደ በለ። ምሳና ኸኣ ተራእየ። ብመለኮት ናይ ባህሪ ወዲ እግዚኣብሔር፣ ብስጋ ወዲ ኣብርሃም ወዲ ዳዊት ከም ዝኾነ ኣምላኽ እዩ። ነዚ ሓደ ወዲ ንሓደ ንስገደሉ፣ ነቲ ካልእ ዘይስገደሉ ክልተ ባህሪ ዘለዎ ንብል ኣይኮናን። ሰብ ዝኾነ ናይ ባህሪ እግዚኣብሔር ቃል ባህሪ ሓደ እዩ እምበር፣ ምስ ስግኡ እውን ሓደ ስግደት ይስገደሉ። እዚ ነገር እዚ እውን ምስ ስግኡ እውን ሓደ ስግደት ይስገደሉ። እዚ ነገር እዚ እውን እቲ ንሃዋርያት ዝመስልን ዜና ትምህርቶም ዝተፈልጠሉ ኣትናቴዎስ፣ እቲ ሓደ ካብ እግዚኣብሔር ዝተወልደ ብሓቂ ዝስገደሉ፣ እቲ ካልእ ካብ ማርያም ዝተወልደ ብጸጋ ወዲ እግዚኣብሔር ዝኾነ ዘይስገደሉ ዕሩቕ ብእሲ እዩ ተባሂሉ ዝኽፈል ክልተ ባህሪ ዘለዎ ኣይኮነን ክብል ተዛረበ። እንተኾነ ግና ንሱ ካብ እግዚኣብሔር ዝተወለደ ኣምላኽ እዩ ከም ዝበለና፣ ካብ እግዚኣብሔር ዝተወልደ ኣምላኽ እዩ። እቲ ብዳሕረዋይ ዘመን ካብ ድንግል ማርያም ዝተወልደ ካልእ ኣይኮነን። ብኹሉ ግብራ ንጽህቲ ዝኾነት ወላዲት ኣምላኽ ድንግል ማርያም ንሊቀ መላእኽቲ ገብርኤል፣ "ሰብኣይ ከይፈለጥኩ ከመይ ኢሉ እዚ ክኾነለይ ይኽእል?" ከም ዝበለቶ፣ እቲ መልኣኽ እውን፣ "መንፈስ ቅዱስ ክሓድረኪ እዩ፣ እቲ ልዑል ኣብ ሓይሉ ከጽልለኪ እዩ፣ ካባኺ ዝውለድ እውን ናይ ባህሪ ኣምላኽ እዩ፣ ወዲ ልዑል እግዚኣብሔር እውን ይበሃል" ክብል ከም ዝመለሰላ፣ ንሕና እውን ወዲ ህያው እግዚኣብሔር ቃል ብፍሉይ ኣካሉ ብግብሪ መንፈስ ቅዱስ ካብ ቅድስት ድንግል ማርያም ብዘይ ዘርኢ ሰብ ናትና ባህሪ ዝመስል ምትሓት ኮነ ጽላሎት ብዘይኮነ ከማና መለኮቱ ከም ዝርከብ ገይሩ ንስጋና ናባና ኣምጽአ። ናይ መለኮቱ ምርካብ እውን ባህሪ ስግኡ ምስ ተፈጥረ ኣይኮነን። እቲ ተኣምራት ምግባር መከራ ምቕባልን ንመለኮትን ትስብእትን ዝሰማማዕ ዝተገብረ እውን ናቱ ገንዘብ ከም ዝኾነ ንዛረብ ኣሎና። ናይዞም መምህራን ኣቦታት በረኸቶም ምስ ኩላትና ይኹን፣ ኣሜን። ምንተኑ አስየኪ ሤተ በእንተ ኩሉ ዘገበርኪ ሊተ። ማርያም ሠናይ ዘታፈቅሪ ምሕረተ ሶበሰ ትትዐቀቢ ዘዚአየ ኃጢአተ። እምኔሃ የኩሃተ ሰዓተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ወሀለወት አሐቲ መበለት ውስተ አሐቲ ደብር ዘትትለአካ ለእግዝእትነ ቅድስት ድንግል በክልኤ ማርያም ወታከብራ ወታፈቅራ በኩሉ ልባ። ወኮነት ይእቲ መበለት የዋህ ትጼሊ ወትጸውም ወበተፍጻሜተ ጸሎታ ትጼሊ ጸሎተ ምዉታን። ወሰይጣን ውስተ ጸላኤ ሠናያት አኀዘ ያመክራ ለመበለት ወያስተጥዕም ላቲ ግብረ ኃጢአት ወአጥፍአ ድንግልናሃ። ወእምድኅረ ውእቱ ነስሐት ላዕለ ምግባራ በዐቢይ ብካይ ወወሀባ መምህር ቀኖና በከመ ይደሉ። ወእምድኅረ ዝ አዕረፈት ይእቲ መበለት እምቅድመ ይትፈጸም ቀኖናሃ ዘወሀባ ቀሲስ ወወረደት ውስተ ሲኦል። ወእምድኅረ ዝ አስተርአየታ ለእመ ምኔት ውስተ ሕልማ እምድኅረ ኅዳጥ መዋዕል ወትቤላ እንዘ በውስተ እሳት ሀለውኩ ወመጽአት እግዝእትነ ማርያም ንጽሕት ወትቤለኒ ኢትፍርሂ እመጽእ ወአድኅነኪ ወለኩሎሙ እለ ይገብሩ ፈቃድየ ወትእዛዝየ። ወትቤላ እግዝእትነ ድንግል ንጽሕት ማርያም እስመ ጸሎትኪ ዘትጼሊ ኮነተኪ በቍዔተ። ወሶበ ነቅሐት እምንዋማ እመ ምኔት አመ ይጠቅዑ መጥቅዐ አዘዘት ይትጋብኡ ኩሎን መነኮሳይያት ወነገረተን ዘከመ አስተርአየታ መበለት ወአዘዘተን ከመ ይትለአካሃ ለእግዝእትነ ቅድስት ድንግል በክልኤ ማርያም በተጠናቅቆ በኩሉ ልቦን ወበኩሉ ኃይሎን። ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ በብዝኀ ኂሩትኪ ማርያም አድኅንነ በተአምርኪ ናዛዚትነ እምሐዘን ወኃይለ እግዝእትነ እምርሳን። በመዋዕልኪ ተጸውረ ብሉየ መዋዕለ ሕፃን ኦ ማርያም ተስፋ ለግዑዛን በጊዜ ጸሎት ወበጊዜ ንጹሕ ቁርባን ለናዘዞትነ ንዒ ውስተ ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንእሲተ ቃል ፈትቲ እሙ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ውስተ ከፈትት ኢሳያስ። ስብሐት ለኪ ማርያም በኍልቆ መላእክት ዘአርያም። ስብሐት ለኪ ማርያም በኍልቆ ጻድቃን ዘገዳም። ስብሐት ለኪ ማርያም በኍልቆ ርዶቱ ዘዝናም። ስብሐት ይደሉ ተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ፍስሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና። ጾምና፣ ጸሎትና፣ ስግዳንና ተቐበለልና። ተቐቢልካ ድማ ሓጢኣትና ዘድምስስ ምሳኻ ዘንግስ ግበረልና። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ኩሉ ክፍኣትና ፈተና መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ፣ ኣደ እግዚአብሔር ጸባኦት። ጎይታ ሰራዊት ሰላም ለኪ ኣለኹ፣ ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይገኑ አርዳኢሁ ለዘባይነ ጸወታውነቲሁ። ኢየሱስ ክርስቶስ ዘአጽልልቲሁ ምስሌሁ መስቀለ ሞት ቅድሜሁ። ዐዘቅተ ወይን ገቦኡ ቍርባነ አምልኮ ሥጋሁ ያብአነ ቤተ መርዓሁ ውስተ ደብተራሁ። አመ ካባሁ ለምሳ ሰርገዋ ናራው። ሥጋከ ንጼጽዮ ወለነቅዐ ደምከ ንረውዮ ኢየሱስ ክርስቶስ በግዘ ቀራንዮ። ለላእከ ንትመነይ ከመ ንርአዮ ውስተ ሲኦል ሱራፊ ለስእለተ ንደዮ በሕማሙ ሞትከ አምላካዊ ለቁስልና። ለጥብሐ ሥጋከ ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ ኢየሱስ ክርስቶስ ምስካይ ለዘዐጸቦ አይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይብለከ እመቦ አቁራደ ዓለም ለይሁድ ከመ ከልብ ርዒቦ። ተአምር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወእንዘ ሀሎ ናትናኤል በብሔረ ባቲላስ እንተ ይእቲ ምድረ ቃና ዘገሊላ ወአመ ከብካብ ኮነ አስተብቍዖ ዘመደ እጓለ እመሕያው ለእግዚእ ኢየሱስ ይምጻእ ኀበ ምሳሖሙ ወይባርክ ላዕሌሆሙ ወስሙ ለመርዓዊ ዶኪማስ ወልደ ዮካን። ወሖረ ናትናኤል ኀበ እግዚእ ኢየሱስ ወይቤሎ እስእለከ እግዚእነ ከመ ትምጻእ ኀቤነ ውስተ ከብካበ ዶኪማስ ወልደ እኁ ለአቡየ ወባርክ ቤቶ። ወተወክፈ እግዚእ ኢየሱስ ቃሎ ወሖረ ምስሌሁ ህየ። ወሶበ ቦአ ውስተ ከብካብ ፈነወ ሰብአ ኀበ እግዝእትነ ቅድስት ድንግል ማርያም ወኀበ ዮሴፍ ጸራቢ ከመ ይምጽኡ ውስተ ከብካብ ወመጽኡ ወአንበርዎ ለእግዚእ ኢየሱስ ውስተ መካን ልዑል ወአምጽኡ ሎቱ መባልዕተ ወአንበርዎ ለጴጥሮስ በየማኑ ወለእንድርያስ በጸጋሙ። ወሀለዉ በህየ ሕዝብ ብዙኃን እምሊቃናተ ካህናተ አይሁድ ምስለ አርዳኢሁ ለእግዚእ ኢየሱስ። ወሶበ ፈጸመ ሕዝብ ምሳሐ ወእምዝ አምጽኡ ወይነ ሰትዩ ወሰክሩ እምኔሆሙ ብዙኃን። ወእምዝ ኀጥአ በበዓለ ከብካብ ወይነ ዘያሰቲ እስመ ኀልቀ ወይን ወተከዘ ጥቀ ይበውእ ወይወፅእ ውእቱ ውስተ ቤቱ እምብዝኀ ሐዘን በእንተ ዘአልቦቱ ወይን ዘያሰቲ ወኀፍረ እምአሕዛብ እለ መጽኡ ወኀፍረ እምሕዝብ እለ መጽኡ ውስተ ከብካብ። ወርእየቶ እግዝእትነ ቅድስት ድንግል ማርያም ወላዲተ አምላክ እንዘ ይተክዝ ጥቀ ወምህረቶ ወሖረት ኀበ እግዚእነ ኢየሱስ ክርስቶስ ወትቤሎ እስመ ለበዓለ ከብካብ አልቦቱ ወይን ወውእቱ ይተክዝ በእንተዝ። ወይቤላ እግዚእነ ኢየሱስ ክርስቶስ ምንት ብየ ምስሌኪ ኦ ብእሲቶ ኢበጽሐ ጊዜ ዘትስእልዮ በእንተ ወይነ ደሙ ዘውእቱ ስቴ ሕይወት ለእለ ይሰትይዎ በርትዕት ሃይማኖት። ወዓዲ ይቤ በእንተ ይሁዳ አስቆሮታዊ እስመ የሀሎ አሜሃ ውስተ ከብካብ ወእግዚእነሰ ይጸንሕ ምጽአቶ ከመ ይግበር ተአምረ በቅድሜሁ ወርእየ ተአምረ እመ የኀድግ እከዮ ዘይህል በእንተ አግብኦቱ ኀበ አይሁድ። ወእምዝ ሶበ በጽሐ ይሁዳ ወይቤሎሙ እግዚእ ኢየሱስ ለሰብአ ከብካብ ምልእወን ለእላ መሳክብት ማየ። ወሶበ መልእወን ይቤሎሙ እግዚእ ኢየሱስ ለላእካነ ከብካብ ቅድሕወንኬ ወአስትይዎሙ ለሰብእ። ወቀድሑ ላእካን እመሳክብት እለ መልእወን ማየ ወአቅረቡ ለሰብእ በከመ ይቤሎሙ እግዚእ። ወሶበ ጥዕሙ ሊቃነ ካህናት ውእተ ማየ ዘኮነ ወይነ አንከሩ ጥቀ እስመ ኢሰትዩ እምአመ ኮኑ ዘከመ ውእቱ ስታይ። ወይቤልዎ ለመርዓዊ ዘምስለ ሊቀ ገዛእት ኩሉ ሰብእ ያሰቲ ዘይሴኒ ወይነ እምቅድመ ለአዕሩክቲሁ እለ ጸውዖሙ ውስተ ምሳሑ ወእምድኅረ ሰክሩ ያመጽእ ዘይቴሐት ወአንተሰ አስተድኃርከ ዘይሴኒ ወይነ ወአቅደምከ ለነ ዘይቴሐት። ወሶበ ጸገብነ ወረወይነ አምጻእከ ዘይሴኒ። እስመ ይቤሉ ዘንተ በኢያእምሮቶሙ ከመ እግዚእ ኢየሱስ ክርስቶስ ረሰዮ ለማየ ወይነ ጥዑመ እስመ ዓዲሁ ኢያእመሩ ዘንተ መንክረ እለ ሀለዉ ውስተ ከብካብ ዘእንበለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወአርዳኢሁ ወዶኪማስ ወልደ ዮካን ወላእካነ ከብካብ እለ ቀድሑ ማየ። ወኩሎሙ እለ አእመሩ ዘንተ መንክረ አምኑ በእግዚእነ ኢየሱስ ክርስቶስ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደመ ገቦ። ተማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ተዐገሥ በእንቲአየ። ወተሠይጦትከ ከመ ገብር ለዕዳ ብሩር። ሃሌሉያ በብዝኀ ሣህልከ ኢየሱስ አድኅነነ እምተሀጕሎ ሥጋ። ሥጋ ወነፍስ። ስብሐት ለከ ኢየሱስ በአፈ ኩሉ ውዱስ። ስብሐት ለከ ኢየሱስ ለሩቃን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጎይታናን ኣምላኽናን መድሓንናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና፣ ስግደትና፣ ጾምና፣ ጸሎትና ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትነ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ድሕሪ ወንጌል፣ ድሕረ ወንጌል በ3 ሰዓት ዘረቡዕ ሶበ ቀርበ በዓለ ናእቱ ዘውእቱ ፋሲካሆሙ ለአይሁድ ኮኑ ሊቃነ ካህናት ወጸሐፍት የኀሥሡ በአይ ግብር ይቅትልዎ ለእግዚእ ኢየሱስ ወኢያእመሩ ምንተ ዘይገብርዎ እስመ እሙንቱ ኮኑ ይፈርሁ እምሕዝብ። ወረከበ ሰይጣን ማኅደረ ውስተ ልበ ይሁዳ አስቆሮታዊ ዓርኩ ወኮነ ዝንቱ ኍልቁ ምስለ አርድእት ወውእቱ እንዘ ሰይጣን በከመ ቃለ እግዚአብሔር ወሖረ ወተናገረ ምስለ ዐበይቶሙ ለካህናት ወለሰዱቃውያን ከመ ያግብኦ ሎሙ ወኀለየ ርኩስ ምስለ ሕሊናሁ ከመ ያግብኦ ውስተ እደዊሆሙ ለመድኅነ ዓለም። ወርኩስሰ ዘምሉእ ጕሕሉተ ተፈሥሐ ዐቢየ ፍሥሐ ፈድፋደ። ወአቀሙ ሎቱ ከመ የሀብዎ 30 ብሩረ ከመ ያግብኦ ውስተ እደዊሆሙ እንተ ባሕቲቱ። ወእምዝ ክርስቶስ መድኃኒነ መጽአ ወሐመ ወበሕማማቲሁ አድኀነነ። ስማክ ዲያቆን፣ ስማክ። ይግባእ ወይርአይ ዘከንቱ ይነብር ልቡ አስተጋብአ ኃጢአተ ላዕሌሁ። ብፁዕ ዘይለቡ ላዕለ ነዳይ ወምስኪን። ይግባእ ወይርአይ ዘከንቱ ይነብብ ልቡ አስተጋብአ ኃጢአተ ላዕሌሁ። ብፁዕ ዘይሌቡ ላዕለ ነዳይ ወምስኪን። ይግባእ ልቡ ኣስተጋብአ ኃጢአተ ላዕሌሁ። ብፁዕ ዘይሌቡ ላዕለ ነዳይ ወምስኪን። ይባእ ወይርአይ ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ። ብፁዕ ዘይሌቡ ላዕለ ነዳይ ወምስኪን። ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ። ብፁዕ ዘይሌቡ ላዕለ ነዳይ ወምስኪን። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ። አማን። ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። መሓረና፣ ኩሉ ግዜ ድማ ቅረበለልና፣ ከም ቃልካ ኣንብረና፣ ጾምና፣ ጸሎትና፣ ስግዳንና ተቐበለልና፣ ሰላም ኣፈጺምካ፣ ብርሃነ ትንሳኤኻ ብሰላም ኣብጽሓና፣ ካብ ሞት ግብሪ፣ ናብ ህያው ግብሪ እንተንስኣሉ ትንሳኤ ግበረልና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከም ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሃበና፣ ንሕና ንዝበደሉና በደሎም ዝሓደግናሎም፣ በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ ኣዴና ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት፣ መንግስተ ወጽድቆ ዘአውፈየነ አውፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑ። እዚ ቃል እዚ ናይ ጎይታናን መድሓንናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 22 ካብ ቁጽሪ 1 ክሳብ 6። ፋሲካ ዝበሃል በዓል ቅጫ ድማ ቀረበ። ሊቃውንቲ ካህናትን ጸሓፍትን ነቶም ህዝቢ ደኣ ፈሪሖም እምበር ከመይ ገሮም ከም ዘጥፍእዎ ይደልዩ ነበሩ። ሰይጣን ግና ናብቲ ኣስቆሮታዊ ዝበሃል ይሁዳ ኣተወ። ንሱ ካብ ቁጽሪ እቶም 12 እዩ። ከይዱ ኸኣ ናብቶም ሊቃውንቲ ካህናትን ሓለቆ ሓለውቲ መቕደስን ከመይ ገሩ ከም ዘትሕዞ ተዛረበ። ተሓጒሶም ከኣ ኣቕራሽ ክህብዎ ኣውዓሉሉ። ንሱ ድማ ተሰማምዖም። ኣኼባ ህዝቢ ብዘይብሉ ግዜ ከትሕዞ እውን ምችእቲ ግዜ ይደሊ ነበረ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ይቐልል በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። ንኣምን ቃለ ቅዱስ ወንጌል። ምእንቲ ጽንዓት እዛ ቤተ ክርስቲያን እዚኣን ምእንቲ ኩሎን ብስም ቅዱሳን ኣቦታትና እተሰመየ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ሙሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኩሉ ሕማም ብስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንኣታቶምን ሰናይ ነገር ክገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኩሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቐንዱ መገዲ ክመርሖምን ብሓጎስን ፍስሃን ነናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ፍረ ግርሁን ፍረ ኣእዋምን ወይንታትን ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላኽና ምሕረትን ፍቕርን ክህበናን ንልቢ ገዛእትን ደያኑን ኩሉ ሳዕ ብሰናይ ግብሪ ከራሕርሓልናን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። መፍቀሪ እግዚኣብሔር መራሕ ሃገርን መሳፍንቱን መኳንንቱን ሰራዊቱን እግዚኣብሔር ብሰላም ሓልዩ ከንብሮምን ንቤተ ክርስቲያን ሰናይ ክሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ብቕንዕቲ ሃይማኖት ጸኒዖም ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝዓረፉ ኩሎም እግዚኣብሔር ነፍሶም ክዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ዝተሓደሰ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ሰላም ዝሓትል ቅዱስ ጉባኤ ሐዋርያት ዝቖመት ቤተ ክርስቲያን ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ህይወቱን ንብረቱን ንቅዱስ ኣቦና ርእሰ ሊቃነ ጳጳሳት ኣባ ኣንጦንዮስን ብፁዕ ጳጳስና ኣባ መቃርዮስን ብህይወት ሓልዩ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። እዛ ማሕበርና ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። እቶም ካብ ሰብን ካብ እንስሳን ናብ ቅድስት ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲ እቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ እቶም ቁርባንን ዕጣንን ዘይትን ዝንበቡ መጻሕፍቲ ኣቑሑ ቤተ መቕደስን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘክሩና ዝበሉና ክንዝክሮም ዝኣዘዙና ንነፍሲ ወከፍ በብስሞም ኣብ ቅድሚ እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናት ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ እቶም ኣብ ቤት ማእሰርቲ ዝሳቐዩን ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮ ዘለዉን ማእሰርቲ ሰይጣን ተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ ኩሎም እቶም ነፍሶም ምሕረት ምእንቲ ክረኽቡ ኣብዛ ቅድስት ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልናን ጸልዩ። እግዚኦ። ምእንቲ እዛ ሰሙን እዚኣ እግዚኣብሔር ከፈጽመና፣ ፈተና ጸላኢ ከርሕቐልናን ነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልናን ጸልዩ። እግዚኦ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በሣህሉ። ኪርያላይሶን፣ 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 እብኖዲናይ ኪርያላይሶን። ኪርያላይሶን፣ ኪርያላይሶን፣ እብኖዲናይ ኪርያላይሶን፣ ኪርያላይሶን፣ ካኦስናይ ኪርያላይሶን፣ ኪርያላይሶን፣ ታኦስናይ ኪርያላይሶን፣ ኪርያላይሶን፣ ማስያስናይ ኪርያላይሶን፣ ኪርያላይሶን፣ ማስያስናይ ኪርያላይሶን፣ መንፈሰ ጸጋ ፈኑ ለነ ንበለ ንትጋ ያኅድገነ ምግባረ ዘሥጋ። ስብሐት። ኀበ ሐዋርያት ኀብሩ በጽርሐ ጽዮን እንገልጋ ዘፈነውከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያድኅነነ ምግባረ ዘሥጋ። ስብሐት ለከ። ኀበ ሐዋርያት ኀብሩ በጽርሐ ጽዮን እንግልጋ ዘፈነውከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያኅድገነ ምግባረ ዘሥጋ። ስብሐት። ስብሐት ለክሙ ሥሉስ ቅዱስ ጠበብተ ስድስቱ ዕለት አዳምሃ በሣልስ ሰዓት ዘፈጠርክሙ እንበለ ሞት። ስብሐት ለክሙ። ድኅረ ተፈጥሮቱ ለሰብእ በኍልቈ ዕለታት 40 እለ ታብዕሉ ወታነድዩ ሰብአ መጽሐፍ ከመ አይድዐ። ስብሐት። ሐዋርያተ ጽድቅ ሥላሴ በጊዜ ሰዓት 3 በልሳነ 72 ሥላሴክሙ ዘትከሥቱ። ስብሐት ለክሙ። ለጸላኤ ብርሃን ሰብእ ከመ ዘእኩይ ምግባሩ እንዘ ትርእዩ ወተአምሩ ሥላሴ ዘትምህሩ። ስብሐት። ድኅረ ሰበኮ ላህም አቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ኄራን። ስብሐት ድኅረ ለክሙ። ሰበኮ ላህም አቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ኄራን። ስብሐት። ድኅረ ሰበኮ ላህም አቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ኄራን። ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ነዋ በግዑ እንሆ ኃጢአት ዓለም ዘርሕቅ ገንሸል እግዚኣብሔር። ምእንታና መከራ መስቀል ጾረ፣ ብክቡር ደሙን ብማሕወይ መስቀሉን ካብ ኢድ ሰይጣን ኣናገፈና። ካብ ኣርዑት ኃጢአት ድማ ሓራ ኣውፅኣና። ኦ ጐይታ፣ ድኻምናን ጸሎትናን ተቐበል። ንሓይሊ ጸላኢና ሰይጣን ኣብ ትሕቲ ኣእጋርና ቀጥቅጦ። ነቲ ዝዋግኣና ናይ ክፍኣት መጻወዲኡ ብተኸልና። ነዛ ሰሙን እዚኣ ብደሓንን ሰላምን ኣፈጽመና። ቅድስቲ ብርሃን ትንሳኤኻ ብሓጎስን ፍስሃን ኣርእየና። እዚ ብጸሎትን ምሕጽንታን ቅድስቲ ድንግል ማርያምን ብጸሎት ኩሎም ቅዱሳንን ሰማዕታትን ይፈጸመልና። ኣሜን። 12 ኣቡነ ዘበሰማያት፣ 41 ኪርያላይሶን ኮፍ ኢልና ነብጽሕ። ቅድስት ድንግል ለምንልና። ኦ እግዝእትነ ማርያም ወላዲተ ኣምላኽ፣ ንስኺ ኣደ ብርሃን ስለ ዝኾንኪ፣ ንዓኺ ንበይንኺ ብውዳሴን ብምስጋናን ነዕብየክን ነኽብረክን ኣሎና። ንስኺ ካብ ሰማይ እትዓብዪ፣ ካብ ምድሪ እውን እትኸብሪ ብርኽቲ ኣደ ኢኺ። ከምኡ እውን ልዕሊ ኩሉ ሕሊና ኢኺ። ንዓኺ ዝመሳሰል ብዛዕባ ዕብየትክን ክብርኽን ከዘንቱ ዝኽእልከ መን እዩ? ኦ ማርያም፣ መላእኽቲ የኽብሩኺ፣ ሱራፌል ከኣ ይውድሱኺ። እቲ ኣብ ልዕሊ ሱራፌልን ኪሩቤልን ዝነብር ጐይታ መጺኡ ኣብ ከርስኺ ሓዲሩ እዩ። ንሱ መፍቀር ሰብ ስለ ዝኾነ ናብኡ ኣቕረበና። ናትና ሞት ኣብ ነፍሱ ጽዒኑ ናቱ ህይወት ሃበና። ስለዚ ክብርን ምስጋናን ናቱ እዩ እሞ፣ ቅድስቲ ድንግል ለምንልና። ኦ ማርያም፣ ንስኺ ብርኽቲ ኢኺ፣ ፍረ ከርስኺ ኸኣ ብሩኽ እዩ። ኦ ድንግል ወላዲት ኣምላኽ፣ ሓበን መምክሕኺ ናይ ድንግል፣ እቲ ቅድሚ ዓለም ዝነበረ ኣባኺ ሓደረ። ዘመኑ ዘይቆጽር ኣምላኽ ካባኺ ተወልደ። ስጋና ተዋህዶ ቅዱስ መንፈስ ከኣ ሃበና። ብብዝሒ ምሕረቱ ከኣ ምስኡ ማዕረ ገበረና። ኦ ማርያም፣ ንስኺ ካብተን ብዙሓት ክብርን ጸጋን ዝተዋሃብክን ብዙሓት ኣንስቲ ትበልጺ። ኣንቲ ወላዲት ኣምላኽ መንፈሳዊት ሃገር ልዑል እግዚኣብሔር ኣባኺ ዝሓደረ፣ ኣብ ልዑል ኪሩቤልን ሱራፌልን ዝቕመጥ ጐይታ ኣብ ሕቑፍኺ ሓቒፍክዮ። እቲ ንኹሉ ፍጥረት ብብዝሒ ምሕረቱ ዘመዝግብ ኣምላኽ ኣጥባትኪ ሒዙ ጸባ ጠበወ። ንሱ ኣምላኽና ናይ ኩሉ መድሓኒ እዩ። ንዘለኣለም ከኣ ሓላዊና እዩ። ንሱ ዝፈጠረና ክንሰግደሉን ከነመስግኖን እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ንጽህትን እምንትን ወላዲተ ኣምላኽ እያ። ንደቂ ሰብ ለማኒት ምሕረት፣ ሓጢኣትና ይቕረ ክብለልና ናብ ክርስቶስ ወድኺ ቅድስቲ ድንግል ለምንልና። ድንግል ማርያም ኣብ ቤት መቕደስ ኮይና ብዘይካቲ ብኽብሪ "ኦ ቅድስቲ ድንግል ሰላም ንዓኺ ይኹን" እናበለ ዘበስረኒ መልኣኽ እንተዘይኮይኑ ካልእ ዋላ ሓንቲ ዝፈልጦ ከም ዘይብለይ እግዚኣብሔር ይፈልጥ እዩ እናበለት ጨረሐት። ዘይጽወር ዓርኪ፣ ዘይወስን ወሰንኪ፣ ነቲ ዋላ ሓደ እኳ ክውስኖ ዘይክእል ኣምላኽ። በዚ ምኽንያት እዚ ኦ ምልእተ ጸጋ ብብዙሕ ክብሪ ውዳሴኺ ይበዝሕ። ንስኺ ንቓል ኣብ ማሕደር ኮንኪ ኢኺ። ንስኺ ንምእመናን ህዝበ ክርስቲያንን እትእከቢ መጋረጃ ኢኺ። ንስሉስ ቅዱስ ስግደት ኣስተምህረሎም ኢኺ። እታ ሙሴ ዘርኣያ ዓንዲ ሓዊ ዝተሸከምኪ ንስኺ ኢኺ። እቲ ዓንዲ ሓዊ ዝተባህለ ድማ ወዲ እግዚኣብሔር ኢየሱስ ክርስቶስ መጺኡ ኣብ ከርስኺ ዝሓደረ እዩ። ንፈጣሪ ሰማያትን ምድርን ታቦትን መሕደሪትን ኮንኪ ኣብ ከርስኺ 9 ወርሒ ተሸኪምክዮ። ንስኺ ነቲ ሰማያትን ምድርን ዘይክእልዎ ንወሳኑ እምንቲ ኮንኪ፣ ካብ ምድሪ ናብ ሰማይ መደያይቦ መሳልል ኮንኪ፣ ብርሃንኪ ካብ ብርሃን ጸሓይ ይበልጽ። ንስኺ እቶም ቅዱሳን ሰባት ብሓጎስን ብደስታን ዝርእይዎ ብሩህ ኮኾብ ካባኺ ዝወጸ ምብራቕ ኢኺ። ኣብ ሄዋን ብሕማምን ብጻዕርን ክትወልዲ ፈሪዱ ዝነበረ፣ ንስኺ ማርያም ግና ኦ ምልእተ ጸጋ ተሓጎሲ ዝብል ቃል ሰማዕኺ። በዚ ቃል እዚ ኸኣ ናይ ኩሉ ፍጥረት ገዛኢ ዝኾነ ንጉስ ወለድክልና። መሓርን መፍቀርን ሰብን ስለ ዝኾነ ኸኣ መጺኡ ኣድሓነና። ምእንቲ እዚ ከም ገብርኤል መልኣኽ ኮይንና፣ ማርያም ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ እናበልና ንውድሰኪ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ተሓጎሲ፣ ደስ ይበልኪ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብርህትን ብኹሉ ቅድስቲ ዝኾነት ድንግል ማርያም ንጎይታ ኣብ ግናዕ ኣእዳዋ ዝሓቖፈቶ፣ ኩሉ ፍጥረት ከኣ ምስኣ ይሕጎሱ፣ ብዓብዪ ድምጺ ቅድስቲ ድንግል ለምንልና እናበሉ ዝልምኑኺ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ምልእተ ጸጋ ተሓጎሲ፣ ኣብ እግዚኣብሔር ሞገስ ረኺብኪ ተሓጎሲ፣ እግዚኣብሔር ምሳኺ እዩ እሞ ተሓጎሲ። ኦ ርግቢት ድንግል ዕቤትኪ ዕጹብ እዩ እናበልና ነመስግን። ምስ ገብርኤል መልኣኽ ኮይንና ፍስሓ ነቕርበልኪ። ምኽንያቱ ድሕነት ወገንና ካብ ከርስኺ ብዝተረኽበ ፍረ ኮይኑ እዩ። ናብ እግዚኣብሔር ኣቦኡ ኸኣ ኣቕሪቡና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ካብ ዘርኢ ዳዊት ዝተረኸብኪ ዘመድ ኢኺ። ብስጋ ኸኣ ንመድሓኒና ኢየሱስ ክርስቶስ ወለድክልና። ንሱ ቅድሚ ዓለም ዝነበረ ሓደ በይኑ ናይ ኣብ ቃል እዩ። ስልጣኑ ሰዊሩ ካባኺ መልክዕ ባርያ ወሰደ። ስለዚ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ወላዲት ኣምላኽ፣ ኣብ ልዕሊ ምድሪ ዘላ ካልኣይቲ ሰማይ ኮንኪ፣ ጸሓይ ጽድቂ ጎይታ ብዘይ ርኽሰት ካባኺ ተወለደልና። ከምቲ ትንቢት ነቢያት ከኣ ብዘይ ዘርኢ ሰብኣይን ብዘይ ጉድለትን ወሊድክዮ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስተ ቅዱሳን ዝተሰመኺ ማሕደር ንስኺ ኢኺ። ኣብ ውሽጣ ኩለንትናኣ ብወርቂ ዝተለበጠ ታቦት ዘሎኪ፣ ከምኡውን ናይ ኪዳን ጽላት ሕቡእ መና ዝሓዘት መሶብ ወርቂ ዘሎኪ ኢኺ። ንሱ ኸኣ መጺኡ ኣብ ድንግል ማርያም ዝሓደረ ወዲ እግዚኣብሔር እዩ። ቃል ኣብ ብዘይ ርኽሰት ካብኣ ሰብ ኮነ። ነቲ ምስጋና ዝመልኦ ንጉስ ኣብዛ ዓለም ወለደቶ፣ መጺኡ ኸኣ ኣድሓነና። ኣደ ነባቢ በጊዕ ዝተሰመኺ ማርያም ክትሕጎሲ ንበሪ። ንዘለኣለም ነባሪ ዝኾነ ወዲ ኣብ መጺኡ ካብ ሓጢኣትና ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እሺ። ኣደ ንጉስ ክርስቶስ ተሰመኺ፣ ንዕኡ ምስ ወለድኪ ኸኣ ብድንግልና ነበርኪ። ብኽንገር ዘይከኣል ምስጢር ንኣማኑኤል ወለድክዮ። ስለዚ ንሱ እውን ብዘይገለ ጉድለት ሓልዩኪ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እግዚኣብሔር ኣብ ልዕሊኡ ተቐሚጡ ከሎ ያዕቆብ ዝረኣያ መሳልል ንስኺ ኢኺ። ብኹሉ ክፍለጥ ወይ ክምርመር ዘይከኣል ኣምላኽ ኣብ ከርስኺ ብድንግልና ጸርክዮ ኢኺ። ስለዚ ምእንቲ ድሕነትና ክብል ካባኺ ንዝተወልደ ጎይታና ኢየሱስ ክርስቶስ ኣማላዲት ኮንክልና ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ብርኽቲ ንጽህቲ ኣዳራሽ፣ እንሆ ጎይታ ብብዝሒ ምሕረቱ ንዝፈጠሮ ኩሉ ዓለም ንኽድሕን ካባኺ ተወልደ። ንዕኡ ድማ ነመስግኖን ንውድሶን። ንሱ ህያዋይን መፍቀር ሰብን እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ምልእተ ጸጋ ርኽሰት ዘይብልኪ ድንግል ተሓጎሲ፣ ደስ ይበልኪ። ክብረት ኩሉ ዓለም ዝኾንኪ ጽርይቲ ብረለ፣ ዘይትጠፍእ ብርሃን፣ ዘይትፈርስ መቕደስ፣ ዘይትቕነን በትረ ሃይማኖት ምርኩሶም ንቅዱሳን ኢኺ። ናብቲ መድሓኒና ዝኾነ ሕያዋይ ወድኺ ለምንልና። ምእንቲ ክምሕረናን ይቕረ ክብለልናን ሓጢኣትና እውን ክሰርየልና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብዕለት ቅድስቲ ሰንበት ክርስቲያን ዝጸበጸበ ናይ ኣዴታት ብድሕሪ ክንብላ ኢና። ኦኬ። ብድሕሪ ስግደት። ኦኬ። እስኪ፣ እስኪ። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና፣ ጸሎትና፣ ለመናና፣ ስግዳንና ተቐበለልና። በረኸት ኣዴና ቅድስቲ ድንግል ማርያም ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ኣስተስርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ለከ ኃይል ክብር ወስብሐት ወእዘዝ እስከ ለዓለም። ሃሌሉያ። ሃሌሉያ። ይቤ እግዚእነ። ኢየሱስ ክርስቶስ። ኢየሱስ ክርስቶስ። እንዘ ይሜህረነ። ይሜህረነ። በወንጌለ ሉቃስ። በወንጌለ ሉቃስ። ወባሕቱ ይቀልል። ወባሕቱ ይቀልል። ሰማይ ወምድር። ሰማይ ወምድር። ይኅልፍ። ይኅልፍ። እምትደቅ። እምትደቅ። አሐቲ ቃል እምኦሪት ወእምነቢያት። አሐቲ ቃል እምኦሪት ወእምነቢያት። ሃሌሉያ። ይቤ እግዚእነ ኢየሱስ ክርስቶስ እንዘ ይሜህረነ በወንጌለ ሉቃስ ወባሕቱ ይቀልል ሰማይ ወምድር ይኅልፍ። እምትደቅ አሐቲ ቃል እምኦሪት ወእምነቢያት። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ወፀወንየ ውእቱ እግዚእየ። ወፀወንየ ውእቱ እግዚእየ። ኮንከኒ ረዳእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴተ። አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። መንግሥትከ። ትምጻእ መንግሥትከ ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝከ ለዓለም። ለከ ኃይል ክብር ወስብሐት ወእዘዝከ ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝከ ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴትየ። እብል በአኮቴትየ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴትየ። እብል በአኮቴትየ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። ፈቃድከ በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት እስከ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ አቡነ ዘበሰማያት ይትቀደስ ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት ሰማያዊ ይደሉ ክብር ወስብሐት ወዘእስከ ለዓለም። ማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት ወዘእስከ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። አምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴ ኦ እግዚእ ኢየሱስ ክርስቶስ ለዓለመ ዓለም። ኦሪት ዘጸኣት ምዕራፍ 14 ካብ 13 ክሳብ 31። ሽዑ ሙሴ ነቶም ህዝቢ፣ "ኣይትፍርሁ፣ ደው በሉ፣ እቲ ምድሓን እግዚኣብሔር ሎሚ ዝግበረልኩም ረኣዩ። እዞም ሎሚ እትርእይዎም ግብጻውያን ደጊም መሊስኩም ንዘለኣለም ኣይትርእይዎምን። እግዚኣብሔር ክዋግኣልኩም እዩ እሞ፣ ህድኡ በሎም። እግዚኣብሔር ድማ ንሙሴ በሎ፣ ስለምንታይ ናባይ ትምህለል? ንደቂ እስራኤል ክጓዓዙ ንገሮም። ንስኻ ድማ በትርኻ ኣልዒልካ ኢድካ ናብ ልዕሊ ባሕሪ ዘርግሕ እሞ ምቐሎ። ደቂ እስራኤል ከኣ ናብ ማእከል ባሕሪ ናብቲ ንቑጽ ይእተዉ። ኣነ ድማ እንሆ ልቢ ግብጻውያን ከትርር እየ። ንሳቶም ከኣ ደድሕሪኦም ክኣትዉ እዮም እሞ፣ ብፈርዖንን ብኹሎም ሰራዊቱን ብሰረገላታቱን ብፈረሰኛታቱን ክኸብር እየ። ብፈርዖንን ብሰረገላታቱን ብፈረሰኛታቱን ምስ ከበርኩ ድማ፣ ግብጻውያን ኣነ እግዚኣብሔር ከም ዝኾንኩ ክፈልጡ እዮም። እቲ ብቕድሚ ሰፈር እስራኤል ዝኸይድ ዝነበረ መልኣኽ ድማ ተላዒሉ ደድሕሪኦም ከደ። እቲ ዓንዲ ደመና ኸኣ ካብ ቅድሚኦም ተላዒሉ ኣብ ድሕሪኦም ደው በለ። ናብ መንጎ ሰፈር ግብጽን ሰፈር እስራኤልን ኣተወ። ኣብኡ ኸኣ ደመናን ጸልማትን ነበረ። ነታ ለይቲ እቲኣ ኸኣ ኣብርሃ። ለይቲ ብምልእታ እቲ ሓደ ናብቲ ሓደ ኣይቀረበን። ሙሴ ድማ ኢዱ ናብ ልዕሊ ባሕሪ ዘርግሐ። እግዚኣብሔር ከኣ ነቲ ባሕሪ ለይቲ ብምልእታ ብብርቱዕ ንፋስ ምብራቕ ኣልጊሱ ነቲ ባሕሪ ኣንቀጾ። እቲ ማያት ከኣ ተመቕለ። ደቂ እስራኤል ድማ በቲ ንቑጽ ናብ ማእከል ባሕሪ ኣተዉ። እቲ ማይ ከኣ ብየማነ ጸጋሞም ከም መንደቕ ደው በለ። ግብጻውያን ድማ ኩሎም ኣፍራስ ፈርዖንን ሰረገላታቱን ፈረሰኛታቱን ደድሕሪኦም ገስጊሶም ናብ ማእከል ባሕሪ ኣተዉ። ኮነ ኸኣ፣ ሓለዋ ኣጋ ጽባሕ ምስ ኮነ፣ እግዚኣብሔር ካብቲ ዓንዲ ሓውን ካብ ደበናን ናብ ሰራዊትን ግብጻውያንን ጠመተ። ንሰራዊት ግብጻውያን ኣሸበሮም። ነቲ ሰረገላታቶም ከኣ መንኮራኹሩ ኣምለቖ። ብጭንቂ ተጓዕዙ። ግብጻውያን ከኣ፣ እግዚኣብሔር ኣብ ክንድኦም ምስ ግብጻውያን ይዋጋእ ኣሎ እሞ፣ ካብ ቅድሚ እስራኤል ንህደም በሉ። እግዚኣብሔር ድማ ንሙሴ፣ ኢድካ ናብ ልዕሊ ባሕሪ ዘርግሕ እሞ፣ እቲ ማያት ናብ ልዕሊ ግብጻውያን፣ ናብ ልዕሊ ሰረገላታቶምን ፈረሰኛታቶምን ይመለስ በሎ። ሙሴ ኸኣ ኢዱ ናብ ልዕሊ ባሕሪ ዘርግሐ፣ እቲ ባሕሪ ድማ ብግዜ ጽባሕ በርቲዑ ናብ ምውሓዙ ተመልሰ። ግብጻውያን ከኣ ክሃድሙ ከለዉ ተጓነፍዎ። እግዚኣብሔር ድማ ንግብጻውያን ናብቲ ማእከል ባሕሪ ደርበዮም፣ እቲ ማያት ከኣ ተመልሰ። ነቶም ደድሕሪኦም ናብ ባሕሪ ዝኣተዉ፣ ንሰረገላታትን ንፈረሰኛታትን ንኹሉ ሰራዊት ፈርዖንን ድማ ደፈኖም። ካባታቶም ሓደ እኳ ኣይተረፈን። ደቂ እስራኤል ግና ናብ ማእከል ባሕሪ ብንቑጽ ከዱ። እቲ ማያት ከኣ ብየማነ ጸጋሞም ከም መንደቕ ኮነሎም። ከምኡ እግዚኣብሔር በታ መዓልቲ እቲኣ ንእስራኤል ካብ ኢድ ግብጻውያን ኣድሓኖም። እስራኤል ድማ ምዉታት ግብጻውያን ኣብ ገምገም ባሕሪ ረኣየ። እስራኤል እታ እግዚኣብሔር ኣብ ግብጻውያን ዝገበራ ዓባይ ኢድ ረኣየ እሞ፣ እቶም ህዝቢ ንእግዚኣብሔር ፈርሑ፣ ብእግዚኣብሔርን ብባርያኡ ሙሴን ድማ ተኣመኑ። ደቀየ፣ ብዛዕባ እሩም ኣዘራርባ ክምህረኩም ጽን ኢልኩም ስምዑኒ። ከምቲ ዝብለኩም ኣነ ደኣ ጌርኩም ኣብ ጸገም ኣይክትወድቁን ኢኹም። ሓጥእ ብመልሓሱ መጻወድያ ይኣቱ፣ ተጻራፍን ዕቡይን ከኣ ብዘረባኦም ይሕንከሉ። ናይ ምምሓል ልምዲ ኣይሃልኻ፣ ነቲ ቅዱስ ዝኾነ ስም እግዚኣብሔር ከኣ ብከንቱ ኣይትስመዮ። እቲ ኩሉ ሳዕ ዝውቃዕ ባርያ ስምብራት ከም ዘይፈልዮ፣ እቲ ኩሉ ሳዕ ስም እቲ ቅዱስ እናሰመየ ዝምሕል ሰብ ድማ ሓጢኣት ኣይፍለዮን እዩ። ብዙሓ ማሕላ ዝበዝሐ ሰብ ብስሩ ሓጥእ እዩ። መቕጻዕቲ ካብ ገዝኡ ኣይክጠፍእን እዩ። ንማሕልኡ ከይፈጸሞ እንተተረፈ ይእበስ። ነቲ ማሕልኡ ሸለል እንተበሎ ኸኣ ዕጽፊ በደል ይገብር። ኣብ ዘየድሊ እንተመሓለ ዝመጻደቐሉ ምኽንያት የብሉን። ቤቱ ብመዓት እግዚኣብሔር ክትመልእ እያ። ንገዛእ ርእሱ ከም ሞት ዝኾነ ሓደ ዓይነት ኣዘራርባ ኣሎ። እዚ ነገር እዚ ኣብ ህዝቢ እስራኤል ከቶ ኣይረኸብ። እወ፣ እዚ ጌጋ እዚ ኣብ መንጎ መንፈሳውያን ሰባት ክርከብ የብሉን። ኣብ ሓጥኣት እውን ኣይረኸቡ። ሓጥኣት ዝሓለበ ዘረባ እዩ እሞ፣ ካብ ኣፍካ ዘይእሩም ጽያፍ ዘረባ ኣይውጻእ። ኣብ ማእከል ዓበይቲ ሰባት ክትቅመጥ ከሎኻ፣ ነቦኻን ኣዴኻን ዘክሮም። ምስ ዓበይቲ ከም ዘሎኻ ረሲዕኻ፣ ከም ልማድካ ዘይእሩም ዘረባ ከይመልቆካ ተጠንቀቕ። እንተዘይኮነ፣ እንተዘይወልድ ምሓሸኒ ክትብል ኢኻ። ነታ ዝወለድካላ መዓልቲ ድማ ክትረግማ ኢኻ። ሃይማኖት ኣበው ትብል ኣላ። ሃይማኖተ ኣበው፣ ንሕናስ ኣብ ልዕሊ እታ ቅንዕትን ጽንዕትን ርድእትን ክብርትን ምስጢረ ሥላሴ ምእማንን በቲ ዝሰገደሉ ካብ ሰለስተ ኣካላት ሓደ እግዚኣብሔር ቃል ወልድ ዋህድ ሰብ ናብ ምዃኑ ነገር ንዛረብ። ከምቲ ብልቢ እንኣምኖ፣ ከምኡ እውን ብኣዘራርባን ብቓልን ከምዚ ኢልና ንኣምን። ምቅድዳም ከይሃለዎ፣ ሓጋዚ ከይደለዩ፣ ምድሓን ምፍላይን ከይሃለዎ፣ ንሱ ካብ ኣብ ከም ዝተወልደ፣ ብዳሕራይ ዘመን እውን ንሕና ንምድሓን ባህርይና ንምሕዳስን ንሕና ናብቲ ቀዳማይ ርስትን ንኽምለስን ብግብሪ መንፈስ ቅዱስ ካብ ንጽህቲ ድንግል ማርያም ነፍስን ስጋን ወሲዱ ሰብ ከም ዝኾነ ንኣምን። ሊቀ መላእክት ገብርኤል እውን፣ ኦ ምልእተ ጸጋ፣ እግዚኣብሔር ካብ ስጋኺ ስጋ፣ ካብ ነፍስኺ ነፍሲ ወሲዱ ሰብ ክኸውን እዩ እሞ ተሓጎሲ ምስ በላ፣ ቃል ኣብ ማህጸና ከም ዝሓደረ ብዘይ ምርምር ምስጢር እውን ብቕልጡፍ ከም ቅጽበት ዓይኒ ካብኣ ስጋን ነፍስን ወሲዱ ሰብ ከም ዝኾነ ንኣምን። ባዕሉ ንሱ ከም ዝፈልጦ ድማ ኣብ ማህጸን ድንግል ሓደረ። ዋህድ ቃለ እግዚኣብሔር ሰብ ብምዃኑ እውን እቲ ዘይክፈል ሓድነት መለኮት ኣይተኸፍለን። ቃል ሰብ ምስ ኮነ ሓደ እዩ። ቅድሚ ሰብ ምዃኑ እውን ሓደ እዩ። ከም ኣብ መንፈስ ቅዱስን ግዙፍ ዘይብሉ ረቂቕ እዩ። ብዳሕራይ ዘመን ንኣና ንምድሓን ሰብ ምስ ኮነ ግና ከምቲ ቅድሚ ሰብ ምዃኑ ዝነበሮ ዘይድህሰስ ኣይኮነን። ምስ መለኮት እውን ስጋን ሓደ እዩ እምበር፣ ንሳቶም እውን በብግዜኦም በብንዘቦም ፍጹማን እዮም። ኣምላኽ ደሓር ዝተገልጸሉ ባህሪ ካብታ ቅድም ዝነበረት ረቂቕ ባህሪኡ ፍሉይ ኣይኮነን። ምስ ስጋ ንተዋህዶ ገንዘብ ምስ ገበረን ምእንታና ሰብ ምስ ኮነን ከም ቅድሙ በቲ ገንዘቡ ባህሪ ጸኒዑ ነበረ እምበር፣ እታ ነባቢት ነፍስና እውን ረቃቕ እንከላ ምስ ስጋ ንኽትወሃድ ሓይሊ ከም ዘለዋ፣ ስጋ ከይኮነት እውን ረቂቕ ባህሪኣ ካብኣ ከም ዘይትገድፍ እኳ ደኣ ክልቲኦም በብገንዘቦም ጽኑዓት ንኽኾኑ ብተዋህዶ ሓደ ኣካል፣ ሓደ ባህሪ፣ ሓደ ፍጹም ሰብ ከም ዝኾኑ፣ ከምኡ ድማ ናይቲ ምስ ድሳሪ ዘመን ዳሕሪ ዘመን ዝተረኽበ ስጋ ብዘይምልዋጥ ሓደ ኣካል ኮይኑ ዝተዋሃደ ቀዳማዊ ወልድ እግዚኣብሔር ከምኡ እዩ። እቲ ዝተዋህዶ ስጋ እውን እትዛረብን እትፈልጥን ነፍሲ ኣለዎ። ኣማኑኤል ድማ ተባህለ። ትርጉሙ ከኣ እግዚኣብሔር ኣምላኽና ምስ ባህሪና ሓደ ማለት እዩ። ብዘይ ምትሕውዋስ፣ ብዘይ ምልውዋጥ ሰብ ዝኾነ ሓደ ገጽ፣ ሓደ ኣካል፣ ሓደ ባህሪ እዩ። እቲ ምስ መለኮትን ትስብእትን ዝኾነ ተዋህዶ ዘይንገርን ዘይምርመርን እዩ። ብሓቂ ክትሕወስ ዝግብአን ርጥበትን ዘለወን ስጋታት እየን። እዚኤን ድማ ካብ ግዝፍ ዘይብሉ ባህሪ ዝተፈልያ እየን። ተዋህዶ ምንታዊ ክልተን ስለዘይጠፍእ ድሕሪ ተዋህዶ ናይ ክልተ ባህሪ ኣይክፈልን እዩ። ተዋህዶ ዘይክፈል ኣካላዊ ስለዝኾነ፣ እዚ ተዋህዶ እዚ ነቲ ካብ ክልተ ዝተረኽበ ክልተ ክበሃል ኣለዎ ዝብል ፍርዲ ይልውጥ እዩ። እቲ ፍጡር እቲ ፍጡር ዘይኮነ እግዚኣብሔር ቃል ናብ ስጋ ምዃን ይልወጥ እዩ። ከምኡ እውን እቲ ባህሪ ዝመስለና ካብ ንጽህቲ ድንግል ዝተረኽበ ስጋ እውን ካብ ባህሪኡ ናብ ባህርየ መለኮት ምዃን ተለወጠ ኢልካ ምዝራብ ሓቂ ከም ዝኾነ ዝሓስብ መን እዩ? በትሪ ሙሴ ተለዊጣ ተመን ከም ዝኾነት፣ እቲ ፈሳሲ ማይ እውን ተለዊጡ ደም ከም ዝኾነ፣ ናይ ግብጺ ብርሃን እውን ተለዊጡ ጸልማት ከም ዝኾነ፣ ከምኡ ኸኣ እግዚኣብሔር ቃል ናብ ባህርየ ሰብ ምዃን ዝተለወጠ ኣይኮነን። ምኽንያቱ እቲኦም ፍጡራን እዮም፣ ብፍጥረቶም እውን ፍሉጣት እዮም። ከምኡ እውን ድሕሪ ዘመን ዝተረኽቡ ስለ ዝኾኑ ምልዋጥ ረኺቦም። ባህርየ መለኮት ግና ምልዋጥ የብሉን። ፍጻሜ ከይሃለዎ እውን ኩሉ ሳዕ ይነብር፣ ኣይውሰንን። ምልዋጥ ኮነ ምንዋጽ እውን የብሉን። ኣርኣያ ክህነት ከም ኣዘራርባ ነቢያት እንተ ደኣ ኮይኑ፣ ከምቲ ነቢይ ሆሴዕ ዝበሎ እዩ። እንተኾነ ግና እቲ ምልክቱ ደኣ ሓቅነት ናብ ምርዳእ የብጽሕ እምበር፣ ኣርኣያ ናይ ባህሪ ለውጢ ኣይኮነን። ስለዚ ኸኣ እዩ ነቢይ ሕዝቅኤል፣ እዚ ራእይ እዚ ናይ እግዚኣብሔር ነገር ጎይትነቱ የረድኣና በለ። ከመይ ናይ እግዚኣብሔር ምልክት ጎይትነቱ እዩ። ምልዋጥ ባህሪ ምግዳፍን ኣይኮነን እሞ፣ ተለዊጡ እዩ፣ ተራእዩ ጠፊኡ እዩ ኢልካ ምሕሳብ ኮነ ምዝራብ ግና እግዚኣብሔር ቃል ሰብ ኮነ ካብ ምባል ዝረሓቐ እዩ። እቲ ክርስቶስ ኣብኡ ሓዲሩ ዝተዛረበ ጳውሎስ፣ እግዚኣብሔር ኣብ ብመልክዕ ዝመሰሎ ባህሪ ዝተኻኸሎ ክርስቶስ ንምእማን ክምህር ከሎ፣ ኣምላኽ ሰብ ዝኾነ ርእሱ ኣትሒቱ ናይ ግዙእ ባህሪ ወሲዱ እዩ እምበር፣ ብሃድረት ብውላጤ ምልዋጥ ኣይኮነን ክብል ነዚ ነገር እዚ ኣረዲኡና። ከምቲ ንሱ እግዚኣብሔር ብመለኮት ዝመስሎን ዝተኻኸሎን፣ ንሱ ባዕሉ እውን ኣምላኽ ከም ዝኾነ ኣካል ዘይብሉ ምትሓት ኮነ ውላጤ ከም ዘይኮነ፣ ባህርየ መለኮት ብሓቂ ሰብ ምስ ኮነ ብኣካላዊ ተዋህዶ እውን እትፈልጥን እትዛረብን ነፍሲ ዘለዎ ስጋ ምስ ተዋህደ ከምኡ እዩ። ኣይተለወጠን። ተዋህዶ እውን ብሓድነት ናይ መለኮትን ትስብእትን ገንዘብ እዩ። ስለዚ ድማ ጳውሎስ በቲ ናቱ ዝኾነ ባህርዩ መለኮትን በቲ ፈትዩ ዝተቐበሎ ሰብ ብምዃን ትሕትና ኣርእዩሉ እግዚኣብሔር ክብል ሰመዮ። ሓሲቡ ዝተረፈ ኣይኮነን። ናይ ባህሪ ኣምላኽ ዝኾነ ንሱ እግዚኣብሔር ቃል ብዘይ ምልዋጥ ሰብ ኮነ ደኣ እምበር፣ ሰብ ንኽኸውን ኣብ ማህፀን ንጽሕቲ ድንግል ስጋ ተዋሂዱ፣ ከምቲ ወንጌል ዝበሎ ናይ ዕለት ጽንሲ ኮይኑ ንኽትወልድ ወርሓት ጽንሳ ኣብ ዝተፈጸመሉ ግዜ ምውላድ ገንዘብ ገበረ። ልደቱ እውን መፍለጥታ ድሕነትና ኾነ። ሽዑ ግዜ መላእኽቲ ፈለጥዎ። ንሱ ንኹሉ ዓለም ፍጹም ሓጎስ ከም ዝኸውን ከኣ ነቶም ጓሶት መስከርሉ። ነቲ ሕሜት ዘይብላ ፈትዩ ዝተዋሃዳ ናይ ባህሪና ስራሕ ንኹሉ መድሓኒና ክርስቶስ ብዘይካ ሓጢኣት ንሕና ብዝመሰላላ ሰብነቱ ገንዘብ ገበረ። ኣምላኽ ብምዃኑ ነቲ ስጋ ንተዋህዶ ምስ ኣብቅዖን ምስ ተዋሃደን ሰብ ብምዃኑ በቲ መከራ ዝሰማምዖ ዝተዋሃደ ስጋ ሓመመ። ንሱ ሰብ ምዃኑ ዝገልጽ ስራሕ ሰሪሑ እዩ። ነዚ ድማ ጥሜት፣ ጽምኢ፣ ድቃስ፣ መገዲ ብምኻድ ምድካም፣ መከራ ምቕባልን መስቀልን እዩ። ናይዞም መማህራን ኣቦታትና በረኸቶም ምስ ኩላትና ይኹን። ኣሜን። ኣሜን። መጽሐፈ ስንክሳር። ወበዛቲ ዕለት ካዕበ አፈድፈዱ ምክረ ላዕለ እግዚእነ ማኅበረ አይሁድ ከመ ይቅትልዎ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። በእንተ ኩሉ ዘገበርኪ ሊተ ማርያም ሠናይ ዘታፈቅሪ ምሕረተ ሶበሰ ትትዐቀቢ ዘዚአየ ኃጢአተ እምኢሐየውኩ አሐተ ሰዓተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ወሀሎ አሐዱ መነኮስ ዘስሙ ማቴዎስ መጋቤ ቤተ ክርስቲያን ዘያፈቅራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በኩሉ ልቡ። አሐተ ዕለተ ሰትየ ወይነ ወሰክረ ወኖመ ወኢተክህሎ ይትነሣእ ለጊዜ ጸሎት ጊዜ መንፈቀ ሌሊት። ወሶበ ጽሕወ እምስካሩ ተንሥአ በጽባሕ ለገይስ ውስተ ቤተ ክርስቲያን ወእንዘ የሐውር መጽአ ኀቤሁ አንበሳ ወጥህረ ከመ የሐጦ። ወሶቤሃ መጽአት ወለት ብርህት ጥቀ ወገሠጸቶ ለአንበሳ ወሰደደቶ እምኔሁ ወሖረ ውእቱ መነኮስ ኀበ ቤተ ክርስቲያን እንዘ ያነክር በእንተ ይእቲ ወለት ዘአድኀነቶ እምአንበሳ። ወፈጺሞ ጸሎቶ ሖረ ኀበ ግብሩ እስከ ምሴት ወመስዮ ፈቀደ ይባእ ውስተ ምስካቢሁ ወያዕርፍ። ሶቤሃ ተንሥአ ላዕሌሁ ከልብ እቡድ እምአንቀጸ ቤቱ ወሰረረ ከመ ይንስኮ። ወመጽአ ዳግም ወለት ብርህት ወወሰደቶ ለከልብ ወአብአቶ ለውእቱ መነኮስ ውስተ ምስካቡ ወአስከበቶ ወአንበረት ትርአሰ ታሕተ ርእሱ ወከደነቶ አጽፎ ወዐተበት ላዕሌሁ በትእምርተ መስቀል። ወይቤላ ውእቱ መነኮስ ኦ እግዝእትየ እስእለኪ ከመ ትንግርኒ ስመኪ ወመኑ አንቲ። ወትቤሎ አነ ማርያም እመ ኢየሱስ ክርስቶስ። ወሶበ ሰምዐ ነገራ ፈቀደ ከመ ይስግድ ላቲ ወየአምኅ እገሪሃ። ወሶቤሃ ተሰወረቶ። ወተንሢኦ በጽባሕ ሐለየ በልቡ በእንተ ዘርእየ ወአእመረ ከመ እልክቱ ከልብ ወአንበሳ እምትምይንቱ ለሰይጣን እሙንቱ። ወጠየቀ ከመ ዘአድኀነቶ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ መሰሳት ዘትትራድኦሙ ለእለ ይትለአክዋ። ወእምዝ ነስሐ በእንተ ዘሰክረ ወኢተመይጠ ኀበ ስካር ግሙራ ወነበረ እንዘ ይጸመዶ ለእግዚአብሔር ወይትለአክ ውስተ ቤተ ክርስቲያን ዘእግዝእትነ ቅድስት ድንግል ማርያም ወላዲተ አምላክ በኩሉ መዋዕለ ሕይወቱ። ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኀ ርትዕኪ ማርያም አድኅንነ በተአምርኪ። ኣዛዚትነ መሃዘ መዋዕለ ውርዝትነ እምርሳን በመዋዕለ ተሰውረ ብሉየ መዋዕለ ሕፃን። ኦ ማርያም ተስፋሁ ለቅቡፃን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናእዞትነ ንዒ ውስተ ዝመካን። ወላዲተ ኣምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስተ ቃለ ይባቤ። ፈትት እሙ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ውስተ ከፈትት ኢሳይያስ ይቤ። ስብሐት ለኪ ማርያም በኍልቆ መላእክት ዘአርያም፣ ስብሐት ለኪ ማርያም በኍልቆ ጻድቃን ዘገዳም፣ ስብሐት ለኪ ማርያም በኍልቆ ርደቱ ለዝናም፣ ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ጾምና ጸሎትና ሱባኤና ድማ ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ ይበልኪ። ሓጢኣትና ኣስተርእየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ህብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኡ ለጸባኢነ ይጽብኦ ዋልታሁ ነሢኦ። ኢየሱስ ክርስቶስ ዘአጽልዕቲሁ ምስሌሁ መስቀለ ሞቱ ቅድሜሁ አዘቅተ ወይኑ ገቦሁ ቁርባነ አምልኮ ሥጋሁ ያብአነ ቤተ መርዓሁ ውስተ ደብተራሁ ኀበ ይትጋብኡ ለምሳሕ ሰርገዋን አርዓሁ። ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ፣ ኢየሱስ ክርስቶስ በግዕ ዘቀራንዮ። ዘላሕይከ ንትመነይ ከመ ንርአዮ ውስተ ሲሐ ሱራፊ ለስእለተ ነደዮ፣ ሕማማትከ አምላካዊ ለኩልና ትዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ፣ ኢየሱስ ክርስቶስ በግዕ ርጉዘ ጎቦ። ኣይሁዳዊ ከሃዲ አሚነ ሥላሴ ዘአልቦ። ኢተወልደ ማርያም ዘይቤለከ እመቦ፣ አህጉራተ ዓለም ለይሁድ ከመ ከልብ ርዕዎ። ተአምር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ኃይሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወይእቲ ብእሲት ዘዘከርናሃ ቀዳሚ ሶበ ቀብአቶ ዕፍረተ ለእግዚእ ይቤሎ እግዚእ ለስምዖን፣ ኦ ስምዖን አስተጋብእ ዘንተ ቅብአ ወተዐቅብ ቦቱ ይኩን ኀቤከ ለተዝካርየ ተዘከረኒ ቦቱ እስከ ዕለተ ምጽአትየ ለኵነኔ። አእምር ኦ ስምዖን እስመ ኵሉ ዘኢይትቀባእ እምዝንቱ ቅብእ ኢይክል ይባእ ለመንግሥትየ። ኦ ስምዖን ኢትተክዝ ባሕቱ ይብዛኅ አንክሮትከ እስመ ጸዋዕከኒ ውስተ ቤትከ ወኢያምጻእከ ሊተ ማየ ከመ እሕጽብ ቦቱ እገርየ ወዛቲሰ ብእሲት ሐጸበተኒ በአንብዓ። ኦ ስምዖን ኢያምጻእከ ሊተ መንዲለ ከመ እትመዝመዝ ቦቱ ወዛቲሰ ብእሲት መዝመዘተኒ እገርየ በሥዕርተ ርእሳ። ኦ ስምዖን እስመ ኖላዊ ኄር ለእመ ተሐጕለ አሐዱ በግዕ እምነ 100 አባግዒሁ የኀድግ 99 አባግዐ እለ ኢተገድፉ ወየሐውር ይኅሥሥ በግዐ ህጉለ። ኦ ስምዖን ምንተ ትቤ በእንተ ብእሲ ዘቦቱ ላዕለ ብእሲ 500 ዲናር ወላዕለ ካልእ ብእሲ 50 ዲናር ኀደገ ሎሙ ኵሎ ንዋዮ ዘላዕሌሆሙ። መኑ ርቱዐ ዘያፈቅሮ ወየአኵቶ እምኔሁ በዓለ 500 ወሚመ በዓለ 50። ወተሰጥዎ ስምዖን ወይቤሎ እብልሰ እግዚእየ በዓለ 500 ዲናር። ወይቤሎ እግዚእ ኢየሱስ ክርስቶስ አእምር ኦ ስምዖን እስመ ዛቲ ብእሲት በዓለ 500 ዲናር ወካልእ በዓለ 50። አንተ ውእቱ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ አእጋር ተማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ይትዋቀሱ በእንቲአየ። ተኰርዖትከ በበትር ወተሠይጦትከ ከመ ገብር በኅዳጥ ብሩር። ሃሌሉያ። በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ። ስብሐት ለከ ኢየሱስ በአፈ ኵሉ ውዱስ፣ ስብሐት ለከ ኢየሱስ ለዕሩቃን ልብስ፣ ስብሐት ለከ ኢየሱስ ቀዳሴ ሥጋ ወነፍስ፣ ስብሐት ለከ ኢየሱስ ዘኢትሰዓር ንጉሥ፣ ስብሐት ለከ ኢየሱስ ቃለ አብ ቅዱስ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና። ነቲ ኩሉ ስለና ኢሉ ዝበጽሓካ እናዘከርና ኣብ ቤትካ ንሰግድ፣ ንጽሊ፣ ንጸውም ኣለና እሞ ጸሎትና፣ ጾምና፣ ስግዳንና ተቐበለልና። ተቐቢልካ ድማ ገጽካ ንምርኣይ ግበረልና። ብርሃነ ትንሣኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ድኅረ ወንጌል በ6 ሰዓት ዘረቡዕ ክርስቶስ ኣምላክነ ሖረ ቢታንያ እምቅድመ መዋዕል ዘፋሲካ ወገብሩ ሎቱ ምሳሐ ውስተ ቤተ ማርያ ወማርታ እኅታ። ወኮነት እኅተ ማርያ ለዘሞተ ቀዊማ እንዘ ትትለአኮሙ። ወአሐዱ እምእለ ይረፍቁ ምስለ እግዚእ ኢየሱስ አልዓዛር እኅዋሆን። ወነሥአት ማርያም ዕፍረተ ልጥረ ዘናርዱ ዘብዙኅ ሤጡ ወቀብአቶ ኪያሁ እገሪሁ ለእግዚእ ኢየሱስ ወመዝመዘቶ በሥዕርተ ርእሳ። ወመልኦ ለይሁዳ አስቆሮታዊ መግብኢ ቅንዓት ሰይጣናዊ ወይቤ በጕሕሉት ወበሕሊና መሪር ዘምሉእ እኪተ ወኵሎ አድልዎ ለምንት ዝ ዕፍረት ዘኢተሠይጠ በ300 ዲናር ወይትወሀብ ለነዳያን። ወይቤ ዘንተ በሕሊና ሠናይ በአፍቅሮ ነዳያን ባሕቱ ኮነ ሰራቄ ወይነሥእ ዘይወድይዎ ውስተ ሣጹን። ይቤ መድኅን ለምንት ታደክምዋ እስመ ይእቲ ቀብአተኒ ለዕለተ ቀብርየ። ወነዳያንሰ ዘልፈ ምስሌክሙ ኵሎ ጊዜ። ለንቅረብ ኀበ እግዚአብሔር ወንብኪ ቅድሜሁ ወናርሕስ እገሪሁ በአንብዕነ ወንስአሎ ከመ ይጸግወነ ለነ ስርየተ። ክርስቶስ መድኃኒነ መጽአ ወሐመ ወሕማማቲሁ አድኀነነ። ጸላእትየሰ እኩየ ይቤሉኒ። ማእዜ ይመውት ወይሰዓር ስሙ ይባእ ወይርኣይ ዘኮንቶ ይነብብ። ጸላእትየሰ እኩየ ይቤሉ ላዕሌየ ማእዜ ይመውት ወይሰዓር ስሙ ይባእ ወይርኣይ ዘከንቶ ይነብብ። ጸላእትየሰ እኩየ ይቤሉ ላዕሌየ ማእዜ ይመውት ወይሰዓር ስሙ ይባእ ወይርኣይ ዘኮንቶ ይነብብ። ጸላእትየሰ እኩየ ይቤሉ ላዕሌየ ማእዜ ይመውት ወይሰዓር ስሙ ይባእ ወይርኣይ ዘከንቶ ይነብብ። ጸላእትየሰ እኩየ ይቤሉ ላዕሌየ ማእዜ ይመውት ወይሰዓር ስሙ ይባእ ወይርኣይ ዘከንቶ ይነብብ። ቁሙ ወአጽምኡ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ። ኣማን ቅዱስ። ሉቃስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ግዜ መሓረና፣ ኩሉ ግዜ ድማ ቅረበለልና፣ ብወንጌልካ ምርሓና፣ ብሓይልኻ ደግፈና፣ ከም ቃልካ ኣንብረና። እቲ ኩሉ ስለና ኢሉ ዝበጽሓካ እናዘከርና፣ ኣብ ቤትካ ተረኺብና፣ ኣብ ዘዘለናዮ ቦታ ኮይንና እውን ንሰግድ፣ ንጽሊ፣ ነስተንትን ኣለና እሞ፣ እግዚኣብሔር ኣምላኽና ጸሎትና፣ ጾምና፣ ስግዳና ድማ ተቐበለልና። ተቐቢልካ ድማ እግዚኣብሔር ኣምላኽና ገጽካ ንመርኣይ ግበረልና። ብርሃነ ትንሳኤኻ ድማ ብሰላም ኣብጽሓና። ኣብ ትንሳኤኻ ድማ እግዚኣብሔር ኣምላኽና ከምቲ ንስኻ ንሞት ስዒርካ እተሳእኻ፣ ንሕና ድማ ንኹሉ ናብ ሞት ዘብጽሓና፣ ንነብስና ዝጎድኣና ሕማቕ ሕልና ተሲእና ናብ ጽቡቕ ሕልና፣ ናብ ሰናይ ግብሪ ክንትስእ ንስኻ ርድኣና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግና፣ በደልና ምሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቱ ጽድቁ ዝኣወፈየኒ ኣወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓንናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 7 ካብ ፍቕዲ 36 ክሳዕ ፍጻሜ። ሓደ ካብ ፈሪሳውያን ድማ ምስኡ ክበልዕ ለመኖ። ናብ ቤት እቲ ፈሪሳዊ ኣትዩ ኣብ መኣዲ ተቐመጠ። እንሆ፣ ኣብታ ዓዲ እቲኣ ሓንቲ ሓጢኣተኛ ሰበይቲ ነበረት። ኣብ ቤት እቲ ፈሪሳዊ ምቕማጡ ምስ ፈለጠት፣ ቅዱይ ቅብኢ ዝመልኦ ብልቃጥ ኣምጸት። ብድሕሪኡ ኣብ ጥቓ እግሩ ደው ኢላ እናበኸየት፣ በቲ ንብዓታ እግሩ ከተጠልቅዮ ጀመረት። ብጸጉሪ ርእሳ እንዳደረዘት እግሩ ትስዕሞ፣ ቅዱይ ቅብኢ እውን ትለኽዮ ነበረት። እቲ ዝጸውዖ ፈሪሳዊ ድማ ነዚ ርእዩ፣ እዚ ነብዪ እንተዝኸውንሲ፣ እዛ ዝተንከየቶ ሰበይቲ ሓጢኣተኛ እያ እሞ፣ መን ከመይ ዝመሰለት እውን ምዃና ምፈለጣ ነይሩ ኢሉ ብልቡ ሓሰበ። ኢየሱስ ከኣ፣ ስምዖን ዝብለካ ኣሎኒ ኢሉ መለሰሉ። ንሱ ከኣ፣ በል መምህር በለ። ንሓደ መለቅሒ ክልተ ሰብ ዕዳ ነበርዎ። ኣብቲ ሓደ 500፣ ኣብቲ ሓደ ድማ 50 ዲናር ነበሮ። ዝፈድይዎ ስለ ዝሰኣኑ ግና ንኽልቲኦም ሓደገሎም። ካባታቶምሲ ኣዝዩ ዘፍቅሮ መኖም እዩ? ስምዖን ከኣ፣ ንዓይሲ እቲ ብዙሕ እተሓድገሉ ይመስለኒ ኢሉ መለሰ። ንሱ ከኣ፣ ቅኑዕ ፈረድካ በሎ። ናብታ ሰበይቲ ግልጽ ኢሉ ከኣ ንስምዖን በሎ፣ ኣነ ነዛ ሰበይቲ እዚኣስ ትርእያ ዶ ኣለኻ? ናብ ቤትካ ኣተኹ እሞ ንእግረይ እኳ ማይ ኣይሃብካንን። እዚኣ ግና ብንብዓታ ኣእጋረይ ኣጠልቀየት፣ ብጸጉሪ ርእሳ እውን ደረዘት። ንስኻ ኣይተሳለምካንን። እዚኣ ግና ካብ ዝኣቱ ጀሚራ ካብ ምስዓም ኣእጋረይ ኣየዕረፈትን። ንስኻ ርእሰይ ብዘይቲ ኣይለኸኻንን። እዚኣ ግና ኣእጋረይ ብቕዱይ ቅብኢ ለኸየት። ስለዚ ብዙሕ ስለ ዘፍቀረት ንዓኣ ብዙሕ ሓጢኣት ተሓዲግላ እብለካ ኣለኹ። እቲ ሒደት ዝሕደገሉ ኸኣ ሒደት እዩ ዘፍቅር። ንዓ ድማ ሓጢኣትኪ ተሓዲጉልኪ በላ። እቶም ምስኡ ኣብ መኣዲ እተቐመጡ ከኣ ብልቦም፣ "እዚ ሓጢኣት ድማ ዝሓድግሲ መን እዩ?" ክብሉ ጀመሩ። ንሱ ግና ነታ ሰበይቲ፣ "እምነትኪ ኣድሓነትኪ፣ ብሰላም ኪዲ" በላ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። ንኣምን ቃለ ቅዱስ ወንጌል። ምእንቲ ጽንዓት እዛ ቤተ ክርስቲያን እዚኣን ምእንቲ ኩለን ብስም ቅዱሳን ኣቦታትና እተሰመያ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ሙሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኩሉ ሕማም ብስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓታቶምን ሰናይ ነገር ክገብረልናን ብህይወትን ብጥዕናን ክሕልወልናን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኩሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጎስን ብፍስሃን ነናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ፍረ ግርሁን ፍረ ኣእዋምን ወይንታትን ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ እፀዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮ እውን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ደያኑን ኩሉ ሳዕ ብሰናይ ነገር ከራሕርሓልና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ መፍቀሪ እግዚኣብሔር መራሕ ሃገርን መሳፍንቱን መኳንንቱን ሰራዊቱን እግዚኣብሔር ብሰላም ሓልዩ ከንብሮምን ንቤተ ክርስቲያን ሰናይ ነገር ክሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ብቕንዕቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝዓረፉ ኩሎም እግዚኣብሔር ነፍሶም ከዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም ሓንቲ ቅድስቲ ብጉባኤ ሃዋርያት ዝቖመት ቤተ ክርስቲያንን ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ህይወቱን ንብረቱን ንቅዱስ ኣቦና ርእሰ ሊቃነ ጳጳሳት ኣባ ኣንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ህይወት ሓልዩ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ካብ ሰብን ካብ እንስሳን ናብ ቤተ መቕደስ ናብ ቅድስት ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲ እቶም ኣብ ኩሉ ቦታ ንቅኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ቁርባንን ዕጣንን ዘይትን ዝንበቡ መጻሕፍትን ኣቕሑ ቤተ መቕደስን ዝህቡ እግዚኣብሔር ኣብ ዝሓሸ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘክሩና ዝበሉና ክንዝክሮም ዝኣዘዙና ነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ምእንቲ ድኻታትን መሳኪን መበለታትን ዘኽታማትን ጭኑቓትን ስኡናት ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብ ቤት ማእሰርቲ ዝሳቐዩን ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮ ዘለዉ ማእሰርቲ ሰይጣን ዝተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ነፍሶም ዕረፍቲ ምእንቲ ክረኽቡ ኣብዛ ቅድስቲ ቤተ ክርስቲያን እዚኣ እተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልናን ጸልዩ። እግዚኦ ተሣሃለነ። ምእንቲ እዛ ሰሙን እዚኣ ከፈጽመና ፈተና ጸላኢ ከርሕቐልናን ነፍሳትና ከድሕነናን ምሕረት ክህበናን ሓጢኣትና ክሰርየልናን ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ። ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በቤሳሂሉ። ኪርያላይሶን፣ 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 እብኖዲናይ፣ ኪርያላይሶን፣ ኪርያላይሶን፣ እብኖዲናይ፣ ኪርያላይሶን፣ ኪርያላይሶን፣ ታኦስናይ፣ ኪርያላይሶን፣ ኪርያላይሶን፣ ታኦስናይ፣ ኪርያላይሶን፣ ኪርያላይሶን፣ ማስያስናይ፣ ኪርያላይሶን፣ ኪርያላይሶን፣ ማስያስናይ፣ ኪርያላይሶን፣ ኪርያላይሶን፣ ኢየሱስናይ፣ ኪርያላይሶን፣ ኪርያላይሶን፣ ኢየሱስናይ፣ ኪርያላይሶን፣ ኪርያላይሶን፣ ክርስቶስናይ፣ ኪርያላይሶን፣ ኪርያላይሶን፣ ክርስቶስናይ፣ ኪርያላይሶን፣ ኪርያላይሶን፣ ኣማኑኤልናይ፣ ኪርያላይሶን፣ ኪርያላይሶን፣ ኣማኑኤልናይ፣ ኪርያላይሶን፣ ኪርያላይሶን፣ ትስቡጣስናይ፣ ኪርያላይሶን፣ ኪርያላይሶን፣ ትስቡጣናይ፣ ኪርያላይሶን፣ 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 ኪርያላይሶን። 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 ሰላም ለኪ ማርያም ውድስት በአፈ ኩሉ ፍጥረት ታቦት ኣንቲ ዘሙሴ ጽላት ዘሕግ ወዘሥርዓት ሰላም። ገይበ ብሩር ጽርይቲ ወመቅድሐ ንጹሕ ሐሊብ ማርያም መሶብ ዘመና ልሁብ እንተ ጾርኪ ሲሳየ ሕዝብ ሰላም ለኪ። ርሲተ ቤቱ ሠናይ ለነቢይ ሐጌ ወወለት ኣንቲ ዘሰሎሞን ሐርጌ ማርያም ዘመነ ጽጌ ሰላም ለኪ። ኣመ ቅድው በግዕ ዘቀተልዎ በግፍዕ ወደብተራ ስምዕ ዘጳውሎስ ረድእ ማርያም ዘመነ ፍግዕ ሰላም ለኪ። ወርያረሰ ሰማይ ልብስኪ ወአሣእንኪ ሕብላ ጽጌ ደንጎላ ቀይሕ ዘምድረ ቆላ ማርያም ዘመነ ተድላ ስብሐት ለኪ። መድበለ ማኅበር ጽፉቅ እዌድሰኪ በፀሐይ ከመ ትምዓድኒ ነገራተ ጽድቅ ማርያም ዘመነ ዕርቅ ስብሐት ለኪ። ተደንግሎ ሥጋ ወነፍስ ለባሕቲትኪ ኮነ እመኒ ወለድኪ ሕፃነ ኢረስሐ ወኢማሰነ ሰላም ለኪ። እሙ በልዮ በእንቲአየ ለፍሬ ከርሥኪ እብነዲ ላዕሌሁ ምሕረተ ኢታጐንዲ እመ ሐዘነከ ብእሲ ኣባዲ ቤዛ ነፍሱ ነፍስየ እፈዲ ሰላም ለኪ። እሙ በልዮ በእንቲአየ ለፍሬ ከርሥኪ እብኖዲ ላዕሌሁ ምሕረተ ኢታጐንዲ እመ አሕዘነከ ብእሲ ኣባዲ ቤዛ ነፍሱ ነፍስየ እፈዲ ሰላም። እሙ በልዮ በእንቲአየ ለፍሬ ከርሥኪ እብነዲ ላዕሌሁ ምሕረተ ኢታጐንዲ እመ አሕዘነከ ብእሲ ኣባዲ ቤዛ ነፍሱ ነፍስየ እፈዲ ሰላም ለኪ። ኦ ዘተቀኖከ ኢየሱስ ጻድቅ ማእከለ ክልኤ ፈያት እንዘ ኢትከውን አንተ ገባሬ እኪት ከመ ትስዓር ቀኖተ ወሞት ስብሐት ለከ። እፎ ሰፋሕከ አእዳዊከ ወተሰቀልከ በዕፅ ዕፀዋተ ቀላያት ታርኁ አምሳለ አንቀጽ እንተ ሖርካ ብሔረ ግብጽ ስብሐት ለከ። ፀሐይ ብሩህ አሜሃ ጊዜ ቀትር ጸልመ ወወርኅኒ ንጹሕ ተመሰለ ደመ ትንቢት ከመ ቀደመ ስብሐት ለከ። ዘአብርሃም አብ ቀዳሚ ዘአስተርአይኮ ክርስቶስ ጊዜ ቀትር ታሕተ ዕፀ ድርስ ተሰቀልከ ከመ እቡስ ስብሐት ለከ። ሐዘነ ማርያም እምከ ነጺረከ ለዘታፈቅሮ ሐዋርያ ትቤሎ እምከ ነያ ትናዘዝ ብዝኀ ብካያ ስብሐት ለከ። ዘሰአልከ ማየ እምነ ሳምራዊት ብእሲት ከመ ትፈጽም ኵሎ ነገረ ትስብእት እንዘ አንተ ማየ ሕይወት ስብሐት ለከ። ሕጽረነ ወትረ እግዚኦ ለደቂቀ ዛቲ ደብር በመስቀልከ መግረሬ ጽር እምድድቅ ወእምጋኔነ ቀትር ወእምኵሉ ዘይወፅእ ግብር ስብሐት። ሕጽረነ ወትረ እግዚኦ ለደቂቀ ዛቲ ደብር በመስቀልከ መግረሬ ጸር እምድድቅ ወእምጋኔነ ቀትር ወእምኵሉ ዘይመጽእ ግብር ስብሐት ለከ። ሕጽረነ ወትረ እግዚኦ ለደቂቀ ዛቲ ደብር በመስቀልከ መግረሬ ጸር እምድድቅ ወእምጋኔነ ቀትር ወእምኵሉ ዘይወፅእ ግብር ስብሐት ለከ። ስብሐት ለክሙ ሥሉስ ቅዱስ ዕሩያነ አካል ወገጽ ዘአስተርአይክሙ እንበለ ሕጸጽ ጊዜ ቀትር በታሕተ ዕፅ ስብሐት ለክሙ። ለንግሥክሙ ሰገደ አብርሃም በርእሱ ኀበ ገብርክሙ እንዘ ትገይሱ አጋእዝትየ ዘትሤለሱ ስብሐት። በላዕለ ማርያም ድንግል ሥላሴክሙ ተረክበ በዮርዳኖስ ቅድመ ወበታቦር ካዕበ ወንጌል ከመ ነበበ ስብሐት ለክሙ። ለቤተ ክርስቲያን ሥላሴ አናቅጺሃ አንትሙ ሱራፌልኒ በቅዳሴሆሙ ያኤምሩ ግጻዌክሙ ስብሐት። ፈጣርያነ ፀሐይ ወወርኅ አጋእዝትየ ሥላሴ ዘነጸርክሙ ኤልያስ ወሙሴ በክብር ወበውዳሴ ስብሐት ለክሙ። ፈጣርያነ ፀሐይ ወወርኅ ጠፈረ ቤትክሙ። ጠፈረ ቤትክሙ ማይ ዘኅብሩ በረድ እንተ ነጸርዎ ኅሩያን አንጋድ በስኢል ወበሰጊድ ስብሐት። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት ስመ ዚአክሙ በኵሉ ሰዓት ይስማዕ እምአፉየ ወይደንግፅ ሞት ስብሐት ለክሙ። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት ስመ ዚአክሙ በኵሉ ሰዓት ይስማዕ እምአፉየ ወይደንግፅ ሞት ስብሐት። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት ስመ ዚአክሙ በኵሉ ሰዓት ይስማዕ እምአፉየ ወይደንግፅ ሞት ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ ኣምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ናይ ኑዛዜ ጸሎት። ኦ ጎይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይቲ መድሓኒት ዝኾነ መከራ መስቀልካ ካባና ናይ ሓጢኣት ማእሰር ዝበተካ፣ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ሃዋርያትካን ንጹሃን ዝኾኑ ኣገልገልትኻ ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ። ንዝሓደግኩምሎም ሓጢኣቶም ክሕደገሎም እዩ፣ ንዝሓደግኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም። ሕጂ እውን ኣብዛ ቅድስት ቤተ ክርስቲያን ካብ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልቲ ካብዛ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትሑን ክኣስሩን፣ ኦ ጎይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸዓ መፍቀር ሰብካ ምሕረትካን ልምድን ደልና ኣለና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊ ይኸውን። ኣብ ቅድመ ሰብኡ ኢኻ ርእሶም ኣድኖም ዘለዉ ኩሎም ምእመናንን ምእምትን ንልምነካ ኣለና። መገዲ ምሕረትካ ጽረገልና። ኩሉ ማእሰሪ ሓጢኣትና ቁረጸልና። ኦ ጎይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብፍቓድ ልቢ፣ ብግብሪ ኮነ ብምዝራብ ወይ ከኣ ፍልጠት ምስኣን ተበደልናካ። ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ዝኻን ፍትሓዮም። ፍርሃት ስምካ ምልኣና፣ ቅዱስ ፍቓድካ ምፍጻም ኣጽንዓና። ኦ ለዋህ ጎይታና ኣምላኽናን መድሓኒናን ኢየሱስ ክርስቶስ፣ ንስኻ ኢኻ እሞ ምስጋናን ክብርን ንኣኻ ነቕርብ ኣለና። ሰማያዊ ዝኾነ ሄር ኣቦኻን ምሳኻ ማዕረ መሕወም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን። 12 ኣቡነ ዘበሰማያት፣ 41 ችርያላይሶን ነብጽሕ ኮፍ ኢልና። ሕራይ። እሺ። እሺ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኣምላኽ ምሓረና፣ ይቕረ በሃሊ ኣምላኽ ይቕረ በለልና። ጎይታ ጸሎትና ጾምና ተቐበለልና እግዚኣብሔር ኣምላኽና። ብሕማምካ ብመከራኻ ንመከራና ክትጸርግ ሕጂ እውን እግዚኣብሔር ኣምላኽና ንዓኻ ጥራይ ዝከኣለካ እሞ ንልምነካ ኣለና። ኣቡነ ዘበሰማያት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከምቲ ዝሓደግናሎም በደልና፣ ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ደስ ይበልኪ፣ ሓጢኣትና ሓድገልና፣ ናብ ፍቕሪ ምእንታና ምሕረት ለምንልና። ኣሜን። ምሕረት ለምንልና። ኣሜን። ብዕለተ ቅድስት ሰንበት ዝንበብ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ኦ ካብ ኩለን ኣንስቲ ብርኽቲ ዝኾንኪ ማርያም፣ ፍቕርቲ ተሰመኺ፣ ንስኺ እታ ቅድስቲ ቅዱሳን ትበሃል ካልኣይቲ ቀመር ኢኺ። ኣብ ውሽጣ ኸኣ ብኢድ እግዚኣብሔር ዝተጻሕፉ 10 ቃላት ናይ ኪዳን ጽላት ዘለዋ፣ ኣቐዲሙ ብየውጣ 10 ትእዛዛት ነገረና። ንሳ ኸኣ ንመድሓኒና ኢየሱስ ክርስቶስ ቀዳመይቲ ስሙ እያ። ብዘይ ምልዋጥ ካባኺ ሰብ ኮነ ኢየሱስ ክርስቶስ ንሓድሽ ኪዳን መተዓረቒ ኮነ። ንሱ ብምፍሳስ ቅዱስ ደሙ ንምእመናን ኣንጺህዎም፣ ንኣህዛብ እውን ቀዲስዎም እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ኣዴና ንጽህቲ ወላዲተ ኣምላኽ፣ ምእንቲ እዚ ኩልና ነዕብየኪ ነኽብረኪ ኣሎና። ኩሉ ግዜ ካብቲ ፈታዊ ሰብ ወድኺ ምሕረት ምእንቲ ክንረክብ ናባኺ ንልምንን ነንቃዕርርን ኣሎና። ካብ ዘይነቅጽ ዕንጸይቲ ዝተሰርሐ ኩልንትንኡ ብወርቂ ዝተለበጠ ታቦት ንቓል እግዚኣብሔር ይመስል። ንሱ ብዘይ ምፍልላይን ብዘይ ምልዋጥን ሰብ ዝኾነ፣ ጥፍኣት ዘይብሉ ንጹህ መለኮት ምስ ኣብ ማዕርነት ዘለዎ እዩ። ብኡ ንጽህቲ ድንግል ኣብሰራ። ብቅዱስ ኪነ ጥበቡ ብዘይ ዘርኢ ሰብኣይ ከማና ሰብ ኮነ። መለኮቱ ኣዋሂዱ ብዘይ ርኽሰት ካባኺ ሰብ ኮይኑ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብትእዛዝ እግዚኣብሔር ዝተሳእሉ ኪሩቤል ዝጋረዱኺ መቕደስ ኢኺ። ኦ ንጽህቲ፣ ቃል ካባኺ ብዘይ ምልዋጥ ሰብ ዝኾነ፣ ሓጢኣትና ዝሰርየልናን ኣበሳና ዝድምስሰልናን ኮይኑ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንተቐባበል። ቅድስቲ ድንግል ለምንልና። ቅድስት ድንግል ለምንልና። ፍሕሚ ሓዊ ዝተሸከምኪ ብሩኽ ኣሮን ካብ መቕደስ ዝወሰዳ ናይ ወርቂ ማዕጠንቲ ንስኺ ኢኺ። ሓጢኣት ዝሓድግ፣ ጌጋ ዝድምስስ፣ ንሱ እቲ ካባኺ ሰብ ዝኾነ ቃል እግዚኣብሔር እዩ። ነብሱ ነቦኡ ስሙር መስዋእቲ ዕጣንን ገይሩ ዘቕረበ ወድኺ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ዝወለድኪ መልክዐኛ ርግቢ ተሓጎሲ፣ ንስኺ እታ ካብ ሱር እሰይ ዝበቖለት ጥዑም መኣዛ ዘለዋ ዕንበባ ኢኺ። ቅድስት ድንግል ለምንልና። ቅድስት ድንግል ለምንልና። ብቐሺ። ቅድስት ድንግል ለምንልና። ቀሺ። ኦ ምልእተ ጸጋ ሓለፋ ኩሎም ቅዱሳን ንስኺ ክትልምንልና ይግባኣኪ እዩ። ምኽንያቱ ንስኺ ካብ ሊቃነ ጳጳሳት ትዓብዪ፣ ካብ ነቢያት እውን ኣጸቢቕኪ ትኸብሪ ኢኺ። ካብ ግርማ ሱራፌልን ኪሩቤልን ዝበልጽ ተፈታዊ ግርማ ሞገስ እውን ኣለኪ። ንስኺ ናይ ብሓቂ ትምክሕቲ ወገንና ኢኺ። ንነፍስና እውን ህይወት እትልምኒ ኢኺ። ስለዚ ናብ ጎይታናን መድሓኒናን ኢየሱስ ክርስቶስ ለምንልና። ብቕንዕቲ ሃይማኖት ኣብ እምነቱ ከጽንዓና፣ ይቕረትኡን ምሕረቱን ክህበና፣ ብብዝሒ ምሕረቱ ሓጢኣትና ክሓድገልና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስትን ብጽዕትን ምስግንትን ብርኽትን ክብርትን ልዕልትን ኣፍ ደገ ብርሃን መዓርገ ህይወት መሕደሪ መለኮት ቅድስቲ ካብ ቅዱሳን ኣምላኽ ዝወለድኪ ድንግል ማርያም ኣዴና ኢኺ። ስምረት ናይ ኣብ መሕደሪት ወልድ ምጽላል ናይ መንፈስ ቅዱስ ብምባል ተሰመኺ። ካብ ኩሉ ፍጥረት ብርኽቲ ኢኺ። ንስኺ ኣብ ክንድቲ ናይ ሰማያት ኣርያም ናይ ምድሪ ኣርያም ዝኾንኪ ኢኺ። ቅዱሳን ነቢያትን ካህናትን ነገስታትን ብኣኺ ገይሮም መሰሉ። ኣብ ውሽጣ ናይ ኪዳን ጽላት ዘለዋ ቅድስተ ቅዱሳን ገበሩ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሰለስተ። ኣቐዲሙ ኣቤ ወጣ ማለት ብኣጻብዕ እግዚኣብሔር ዝተጻሕፉ 10 ቃላት ነገረና። ጎይታና መድሓኒናን የሱስ ክርስቶስ ወድኻ ንስኻ በይንኻ ንዕኡ ኣቦኡ ከም ዝኾንካ ንሱ እውን በይኑ ወድኻ ከም ዝኾነ ምሂሩና እዩ። ኣብ ሰማያት ኣደ ኣብ ምድሪ እውን ኣቦ ከም ዘይብሉ ንኣምን። እቲ ካብ ሰማያት ዝወረደ ብዘይካ ኣቦኡ በይኑ ጰራቅሊጦስ መንፈስ ጽድቅን መንፈስ ሓቅን እንተዘይኮይኑ ምምጽኡ ዝፈልጥ የልቦን። ኣብ ከርስኺ ሓደረ፣ 9 ወርሒ ድማ ጾርክዮ። ብልደት ወድኺ ሰማያት ተሓጎሱ፣ ምድሪ ኸኣ ደስ በላ። መልኣኽ ሓጎስ ኣበሰረ፣ መላእኽቲ ሰማይ ድማ ከምዚ እናበሉ ኣመስገኑ። ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ኸኣ ሰላምን ስምረትን ንደቂ ሰብ ይኹን። ጓሶት እውን ኣብ ቤተልሔም በቲ ዝረኣይዎን ዝሰምዕዎን ኣደነቑ። ሰብ ጥበብ ኮኾብ ርእዮም ንወድኺ ክሰግድሉ ንዓኺ እውን ከመስግኑ ካብ ርሑቕ ሃገር መጹ። እቲ ካብ ርሑቕ ካብ ምብራቕ ዝመርሖም ኮኾብ ከኣ ክሳብ ቤተልሔም ኣብጽሖም። ኣብ ልዕሊ እቲ ንስኺ ምስ ወድኺ ዘለኽዮ ቦታ ኸኣ ቆመ። እቶም ሰብ ጥበብ ነዚ ርእዮም ከኣ ዓቢ ሓጎስ ተሓጎሱ። ናብኡ ኣተዉ፣ ኣብ ቅድሚኡ እውን ቆሙ፣ ናብ ምድሪ ወዲቖም ድማ ሰገድሉ። ሳንዱቖም ከፈቱ፣ ወርቅን ከርበን ዕጣንን ከኣ ገጸ በረኸት ኣቕረቡሉ። ገጸ በረኸት ኣቕሪብናልካ ኣሎና፣ ዕጣን እውን ኣቕሪብናልካ ኣሎና። ካባኻ እዩ፣ ንኽቡር ስምካ ኸኣ እዩ። ኦ ኣምላኽና፣ ምእንቲ ሓጢኣት ህዝብኻ ልማኖን መስዋእቶምን ክትቅበል፣ ከምኡውን ሓጢኣቶም ክትሓድገሎም ዝመጻኻ ኢኻ ብምባል ዘመስገንዎ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ካብ ንጹሃን ንጽህቲ ንስኺ ኢኺ። ሕርይቲ ድንግል ኣብ ቤት መቕደስ ዝተቐመጥኪ፣ ከምቲ ካብ ዘይቁንቁን ዕንጸይቲ ዝተገብረ ታቦት፣ ብጽሩይ ወርቂ ዝተለበጠ ዝተሸለመ፣ ብዙሕ ዝዋግኡ ዘብርህ ዕንቁ ባሕሪ፣ ከምኡ ድማ ንስኺ ኣብ ቤት መቕደስ ነበርኪ። መላእኽቲ ኸኣ ኩሉ ግዜ መግብኺ የምጽኡልኪ ነበሩ። ብኸምዚ ዝመስል ናብራ ብመላእኽቲ እናተጸናናዕኪ 12 ዓመት ነበርኪ። መስተኺ መስተ ህይወት እዩ፣ መግብኺ ድማ ሰማያዊ መግቢ እዩ። ኣቦኺ ዳዊት ብመሰንቆ ዘመረ፣ ብመንፈስ ትንቢት ድማ ከምዚ እናበለ ቃንየልኪ፣ ጓልየ ስምዒ፣ ረኣዪ፣ እዝንኺ ጽን በሊ፣ ስድራ ቤትክን ኣዝማድክን ረስዒ፣ ከመይ ንጉስ መልክዕኪ ትሕትናኺ ፈትዩ እዩ እሞ፣ ንሱ ጐይታኺ እዩ። ኦ ኢሉኪ ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ኣባ ቀሺ። 50,000። ጎይታ ኩሉ። ቅድስት ድንግል ለምንልና። ንስኺ ቅድስቲ ኣዳራሽ ዝኾንኪ ናይ ቅድስተ ቅዱሳን መቕደስ ናይ ብርሃን መጋረጃ ዘይምርመር መንበር ምስጋና ኢኺ። ኦ ቅድስቲ ማርያም፣ ብመቕደስ ቅዱሳን ንምስለኪ ከምዚ ኢልና፣ ምምሳልና ድማ ስለቲ ካባኺ ዝወጸ ቅዱስ መንፈስን ዘጽለለኪ ሓይሊ ልዑልን ኢና። መጋረጃ ብርሃን ምባልና ድማ ቃል ኣብ ኢየሱስ ክርስቶስ ኣብ ከርስኺ ስለ ዝሓደረ ኢና። ናይ ልዑላን ጐይታ፣ መላእኽትን ሊቃነ መላእኽትን መናብርትን ስልጣናትን ኣጋእዝትን ሓይላትን ሊቃነ መኳንንትን ዘመስግንዎ እዩ። ወድኺ ኣብ ምድሪ ኣብ መብልዕ ማል ምስ ወለድኪ፣ ብዙሕ ኣዕይንቲ ዘለዎም ኪሩቤልን ሽዱሽተ ክንፊ ዘለዎም ሱራፌልን ኣኽበቡኺ፣ ናይ ብርሃን ደመና ኸኣ ኣጽለለኪ። ሊቃነ መላእኽትን ሰራዊት መላእኽትን ሰራዊተ ሰማይን ብፍርሃትን ብረዓድን ኣብ ቅድሜኺ ደው በሉ። ኣብኡ ኸኣ ብኻልእ ምስጋና ወደሱኺ። ኪሩቤልን ሱራፌልን ካብቲ ናይ ሰማያት ምስጋንኦም ዘይኮነ፣ ናይ ቅድም ምስጋንኦም እውን ዘይኮነ ምስጋና ዝመስጉንኺ፣ እቲ ንኹሉ ፍጥረት ዝምግብ ጐይትኦም ኣብ ሕቑፍኺ ተሓቒፉ ምስ ረኣዩ፣ ኣብ ማርያም ደለይዎ። ኣብኡ ኸኣ ምስ ኣቦኡን ምስ መንፈስ ቅዱስን ከም ቅድሙ ረኸብዎ። ትሕትና ጐይትኦም ምስ ረኣዩ፣ ኣዒንቶም ናብ ኣርያም ኣልዓሉ። ኣኽናፎም ዘርጊሖም ከኣ ንፈጣሪኦም ኣመስገኑ። ጐይታ ኵሉ ንዝኾንካ ኣምላኽ ኣብ ሰማይን ምስጋና ንዓኻ ይኹን እናበሉ መሊሶም ንዓኺ ንበይንኺ ምስ ወድኺ ኣብ በዓቲ ረኣዩኺ እሞ ኣብ ምድሪ ሰላም ይኹን በሉ። ካባኺ ዝወሰዶ ስጋና ክለብስ ምስ ረኣይዎ ስምረቱ ንደቂ ሰብ ይኹን እናበሉ ሰገዱ። ናይ ዳዊት ብመዝሙር ከምዚ እናበለ ተነበየ፣ ጐይታ ኵሉ ካብ ሰማይ ካብ ድሉው ኣዳራሽ መቕደሱ ተመልከተ፣ ንዅሉ ደቂ ሰብ ከኣ ረኣየ። ንጉስ ጽባቐኺ መረጸ፣ ናይ ዘለኣለም መዕረፊተይ እዚኣ እያ፣ ሓርየያ ኸኣ ኣለኹ፣ ስለዚ ኣብኣ ክሓድር እየ በለ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስትን ብጽእትን ምስግንትን ብርኽትን ክብርትን ልዕልትን ብመሶብ ወርቂ ንምስለኪ፣ ኣብ ውሽጣ ካብ ሰማያት ዝወረደ ሕብስተ ህይወት ዘለኪ ኢኺ። ንሱ ንኹሉ ወሃቢ ህይወት እዩ። ብእኡ ንዝኣምን፣ ብእምነትን ብቕኑዕ ልብን ካብኡ ንዝበልዕ፣ ምስቶም ብየማን ዝቖሙ ዘቕውም እዩ። ወድኺ ምሕረቱ ክኸፍለና፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቀንዴል ኢኺ። ኣብኣ ኣብታ ተቕዋም መብራህትኺ ኣየብርሁን እዮም። እንታይ ደኣ ናብ ኣብ ብርሃን ባዕሉ እዩ። ካብ ብርሃን ዝተረኸበ ብርሃን ናባኺ መጸ፣ ኣባኺ ኸኣ ተቐመጠ። ብመለኮቱ ድማ ናብ ኩሉ መኣዝናት ዓለም ኣብርሀ። ካብ ደቂ ሰብ ጸልማት ኣርሓቐ፣ ብመሕወዪ ቃሉ ኸኣ ኣድሓነና። ኣነ ናይ ዓለም ብርሃን እየ። ብብርሃን እመኑ፣ ብብርሃን ከለኹም ድማ ተመላለሱ ኢሉ እዩ። ወድኺ ምሕረቱ ክኸፍለልና ቅድስት ድንግል ለምንልና። ቅድስት ድንግል ለምንልና። ካብቲ ጐይታ ኵሉ ዝተረኽበ ናይ ኵሉ ጐይታ፣ ካብ ብርሃን ዝተረኽበ ብርሃን፣ ካብቲ ናይ ብሓቂ ጐይታ ዝተረኽበ ሓቀኛ ጐይታ፣ ዝተወልደ እምበር ፍጡር ዘይኮነ፣ ብህልውንኡ ምስ ኣቦኡ ማዕረ ዝኾነ፣ ኣብ ሰማይ ዘሎ ኮነ ኣብ ምድሪ ኵሉ ብኡ ዝተፈጥረ፣ ምእንታና፣ ምእንቲ ድሕነትና ካብ ሰማያት ወሪዱ፣ ካብ ቅድስቲ ድንግል ማርያም ሥጋ ለበሰ፣ ሰብ ኮነ። ብምምጽኡ ኣብርሃልና፣ ሓጐስን ፍስሃን ከኣ ነገረና፣ ናብ ኣቦኡ ኣቕረበና፣ መገዲ ህይወት መሓረና። ንዕኡ ብምእማን ድማ ዘለኣለም ህይወት ሃበና። ነቢይ ኢሳያስ ትእዛዝ ኢየሱስ ብትንቢቱ ኣደነቐ። ትእዛዝካ ኣብ ምድሪ ብርሃን እዩ ድማ በለ። ዘካርያስ ካህን ሽማግለ ጻድቕ ንጹህ ናይቲ ጐይታ ኵሉ ትእዛዝ ዝፍጽም ብምድናቕ ተገረመ። ኣፉ ከፊቱ ድማ ብለውሃቱን ብምሕረቱን ንኣምላኽና ካብ ኣርያም ንዝበጽሓና፣ ነቶም ኣብ ጸልማት ኣብ ጽላሎት ሞትን ዝነበሩ ብርሃን ድሕነት ከርእዮም፣ ነእጋርና ኸኣ ናብ መገዲ ሰላም ከቕንዕን ክመርሕን ተወልደ በለ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሰማያውያን ሊቃነ ካህናት በእዳዎም ዝሕዝዎ ማዕጠንቲ ወርቂ ንምስለኪ። ንሳቶም በቲ ማዕጠንቶም ኣብ ምድሪ ናብ ዘለዉ ጸሎት ኵሎም ቅዱሳን ምእመናን ዘዕርጉ እዮም። ከምኡ ድማ ብኣማላድነትኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብን ወልድን መንፈስ ቅዱስን የዕርጉ። ሓጢኣት ህዝብኺ ክተስተስሪ ካብ ኣብን ወልድን መንፈስ ቅዱስን ተፈቒዱልኪ እዩ። ንደቂ ሰብ ናብ ህይወት ዘለኣለም ከተሰጋግሪ፣ ንምእመናን ህዝቢ መድሓኒቶም ክትኮኒ ዝግብኣኪ ኢኺ። ኦ መድሓኒት ኵሉ ዓለም ቅድስቲ ድንግል ማርያም፣ ወድኺ ምሕረቱ ክኸፍለና ለምንልና። ቅድስቲ ድንግል ለምንልና። ለምንልና። ኣቦ ቀሺ። ንስኺ ብርኽቲ ዕንጸይቲ ኢኺ፣ ዕፀ ህይወትን ዕፀ መድሃኒትን። ኣብ ክንድታ ናይ ገነት ዕፀ ህይወት ኣብ ምድሪ ዕፀ ህይወት ዝኾንኪ ኢኺ። ፍረኺ ፍረ ህይወት እዩ፣ እቲ ካብኡ ዝበልዕ ድማ ንዘለኣለም ህይወት ዘለዎ እዩ። ካባኺ ዕምባባ ተራእየ፣ መኣዛኡ ሽታኡ ከኣ ጥዑም እዩ። ኣብቶም ዝፈልጥዎ ኣብ ኩሉ ዓለም ዳዊት ብመዝሙር ብዛዕባኣ ተነበየ። መኣዛ ከርበን ዝባድን ሰሊሆትን ካብ ኣልባስኪ እዩ እናበለ ሰሎሞን ኣቦኺ እውን ተነበየ። ከምዚ ኸኣ በለ፣ መኣዛ ኣፍንጫኺ ከም መኣዛ ዕጣን ዝተሓጽረት ናይ ኣታኽልቲ ቦታ ሓብተይ መርዓት ዝተሓጽረት ሽቶ ዝተሓጽረት ዒላ መገዲ ገነት ምስ ፍረ ኣቅማቆ ምስ ናርዶስ ምስ መጽሪ ቀጺመታት ቀናንሞስ ምስ ኩሉ ዕንጸይቲ ሊባኖስ ከርበን ዓልወን ምስ ኩሉ ዝበለጸ ጨናታት ዛራ ገነት ዒላ ማይ ህይወት ካብ ሊባኖስ ዝውሕዝ በለኪ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ናይ ኣሮን በትሪ ከይተኸልዋን ማይ ከየስትይዋን ኣብ ቤተ መቕደስ ጸዲቓ ዝተረኽበት እሞ ድልውቲ ዝኾነት ዋናኣ ንክህነት ከም ዝተመርጸ ዘርኣየት ንስኺ ድማ ከምኣ ኣብ ቤተ መቕደስ ብቅድስናን ብንጽህናን ነበርኪ። ብኽብርን ብዓቢ ፍስሃን ከኣ ኣብ ቤተ መቕደስ ወጻኺ። ካባኺ ድማ ናይ ሓቂ ፍረ ህይወት ዝኾነ ጐይታናን መድሓኒናን ኢየሱስ ክርስቶስ ተወልደ። ኦ ቅድስቲ፣ ከምቲ ካብ መልኣኽ ዝተረዳእኽዮ ብዘይርካቤ ወዲ ረኸብኪ። መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልዑል እውን ከጽልለኪ እዩ በለኪ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንሰብኡትን ኣንስትን ኣገልገልትኺ ብስም ወድኺ ንዝኣመና ናብ ወድኺ ከተማልድልና ይግብኣኪ እዩ። ኦ ምልእተ ጸጋ፣ ኦ ምውሓዝ ፍስሓ፣ ካብ ካብ ኪሩቤል ብዙሕ ዘዒንቶም፣ ካብ ሱራፌል ሽዱሽተ ዘኽናፎም፣ ኣጸቢቑ ዝዓቢ ግርማ መልክዕ ትርኢት ኣሎኪ። ንሳቶም ካብ መለኮት ወድኺ ዝወጹ እሳት ምእንቲ ከድሕኑ፣ ገጾምን እግሮምን ብኣርኣያ ትእምርቲ መስቀል ይሽፍኑ። ንስኺ ግና ንመለኮት መሕደሪት ኮንኪ፣ እሳት መለኮት ከኣ ኣየቃጸለትክን። ነበልባል ሓዊ ተሰኪምኪ፣ ነበልባል መለኮት ከኣ ኣየንደደክን። በታ ሙሴ ብነበልባል ሓዊ ተኸቢባ እሞ ቆጽላ ከኣ ዘይተቓጸለ ዝረኣያ ዕፀ ጳጦስ ክልዓው ተመሲልኪ፣ ከምኡውን ድማ ጐይታ ሓያላን ኩለንትንኡ ፍጹም እሳት ዝኾነ ንዓኺ ኣየቃጸለትክን። ንስኺ ናይ ብሓቂ ንኹሉ ወገን ክርስትያን መመክሒት ኢኺ። ብኣኺ ድማ ካብ ምድሪ ናብ ኣርያም ቀሪብና ኾንና፣ ቀረባ ኾንና። እዚ ኸኣ ወዲ ኣምላኽ ካባኺ ብምውላዱ እዩ። ንነፍሳትና ህይወት እትልምኒ፣ ነቶም ብጸሎትኪ ዝኣመኑ ጸጋዊት ምሕረት ኢኺ። ናይ ጐይታናን መድሓኒናን ኢየሱስ ክርስቶስ ለምንልና። ንዕኡ ነቦኡን መንፈስ ቅዱስን ብምእማን ብቕንዕቲ ሃይማኖት ከጽንዓና፣ ምሕረቱን ይቕረትኡን ክህበና፣ ብብዝሒ ምሕረቱ ሓጢኣትና ክሓድገልና ለምንልና። ኦ ወላዲት ጐይታ ኩሉ ምስጋና ይኹንኪ። ንኣብን ንወልድን ንመንፈስ ቅዱስን ክብርን ምስጋናን ሎምን ኩሉ ሳዕን ንዘለኣለም ዓለም ይኹን። ኣሜን። ወድኺ ምሕረቱ ክኸፍለልና ቅድስት ድንግል ለምንልና። ቅድስት ድንግል ለምንልና። መሓረና። ሃሌሉያ። መሓረ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ስግዳንና፣ ጸሎትና፣ ጾምና ኩሉ ተቐበለልና። ብርሃነ ትንሳኤኻ ድማ ብሰላም ኣብጽሓና። ብሕልና እንትንስኣሉ፣ ካብ ሞት ግብሪ ናብ ህያው ግብሪ እንትንስኣሉ ትንሳኤ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። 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 ስምዕዎኬ ለእግዚእነ። ስምዕዎኬ ለእግዚእነ። ኩልክሙ ኣብያተ ክርስቲያናት። ኩልክሙ ኣብያተ ክርስቲያናት። ከመ ዘአክበሮሙ ለኦሪት ወለነቢያት። ከመ ዘአክበሮሙ ለኦሪት ወለነቢያት። ወንጌለ መንግሥት። በወንጌለ መንግሥት። ዘይብል ክርስቶስ። ዘይብል ክርስቶስ። ወልደ ዳዊት። ወልደ ዳዊት። ኢይምሰልክሙ። ኢይምሰልክሙ። ዘመጻእኩ እስዐሮሙ። ዘመጻእኩ እስዐሮሙ። ለኦሪት ወለነቢያት። ለኦሪት ወለነቢያት። ወኢከመ። ወኢከመ። እንስቶሙ። እንስቶሙ። አላ። አላ። ዳእሙ። ዳእሙ። ዘእንበለ ከመ እፈጽሞ። ዘእንበለ ከመ እፈጽሞሙ። ይቤ እግዚእ። ይቤ እግዚእ። በወንጌለ ሰላሙ። በወንጌለ ሰላሙ። አማኑኤል ስሙ ማርያም እሙ። አማኑኤል ስሙ ማርያም እሙ። ሃሌሉያ፣ ሃሌሉያ፣ ሃሌሉያ። ስምዕዎኬ ለእግዚእነ ኩልክሙ አብያተ ክርስቲያናት ከመ ዘአክበሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት ኢይምሰልክሙ ዘመጻእኩ እስዐሮሙ ለኦሪት ወለነቢያት ወኢከመ እንስቶሙ አላ ዳእሙ ዘእንበለ ከመ እፈጽሞሙ ይቤ እግዚእ በወንጌለ ሰላሙ አማኑኤል ስሙ ማርያም እሙ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእንተ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእንተ እስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴ እብል በአኮቴ አቡነ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንህድግ። ከመ ንሕነኒ ንህድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ። እግዚኦ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ። ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንህድግ። ከመ ንሕነኒ ንህድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ። ኃይልየ። ወፀወንየ ውእቱ እግዚእ። ወፀወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ። ወፀወንየ ውእቱ እግዚእ። ወፀወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኢየሱስ ክርስቶስ ለከ ኃይል ክብር ወዘእስከ ለዓለም። ኦ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ። ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ወጸወንየ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ ወአድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለአምላክ ይደሉ ክብር ወስብሐት ወዘእስከ ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ማሕየዊ ይደሉ ክብር ወስብሐት ወዘእስከ ለዓለም። ማሕየዊ ይደሉ ክብር ወስብሐት ወዘእስከ ለዓለም። እዘዙ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት ወዘእስከ ለዓለም። መንግሥቱ ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት ወዘእስከ ለዓለም። ሥልጣኑ ይደሉ ክብር ወስብሐት ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ኢየሱስ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት ወዘእስከ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ለአምላክ ይደሉ ክብር ወስብሐት ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት ይደሉ ክብር ወስብሐት ወዘእስከ ለዓለም። ማሕየዊ ይደሉ ክብር ወስብሐት እዘዙ ይደሉ ክብር ወስብሐት ወዘእስከ ለዓለም። እዘዙ ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት ወዘእስከ ለዓለም። መንግሥቱ ይደሉ ክብር ወስብሐት ሥልጣኑ ይደሉ ክብር ወስብሐት ወዘእስከ ለዓለም። ሥልጣኑ ይደሉ ክብር ወስብሐት ወዘእስከ ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ምኵናኑ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ወዘእስከ ለዓለም። ኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘእስከ ለዓለም። ክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለአምላክ ይደሉ ክብር ወስብሐት ለሥሉስ ይደሉ ክብር ወስብሐት ለማሕየዊ ይደሉ ክብር ወስብሐት እዘዙ ይደሉ ክብር ወስብሐት ወዘእስከ ለዓለም። መንግሥቱ ይደሉ ክብር ወስብሐት ሥልጣኑ ይደሉ ክብር ወስብሐት ወዘእስከ ለዓለም። ምኵናኑ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእየ ኢየሱስ ክርስቶስ ለዓለመ ዓለም። Abraham was now old and well advanced in years, and the Lord had blessed him in every way. He said to the chief servant in his household, the one in charge of all that he had, "Put your hand under my thigh. I want you to swear by the Lord, the God of heaven and the God of earth, that you will not get a wife for my son from the daughters of the Canaanites, among whom I am living, but will go to my country and my own relatives and get a wife for my son Isaac." The servant asked him, "What if the woman is unwilling to come back with me to this land? Shall I then take your son back to the country he came from?" "Make sure that you do not take my son back there," Abraham said. "The Lord, the God of heaven, who brought me out of my father's household and my native land, and who spoke to me and promised me on oath, saying, 'To your offspring I will give this land,' he will send his angel before you so that you can get a wife for my son from there. If the woman is unwilling to come back with you, then you will be released from this oath of mine. Only do not take my son back there." So the servant put his hand under the thigh of his master Abraham and swore on oath to him concerning this matter. Then the servant took 10 of his master's camels and left, taking with him all kinds of good things from his master. He set out for Aram Naharaim and made his way to the town of Nahor. He had the camels kneel down near the well outside the town. It was toward evening, the time the women go out to draw water. Then he prayed, "O Lord, God of my master Abraham, give me success today and show kindness to my master Abraham. See, I am standing beside the spring, and the daughters of the townspeople are coming out to draw water. May it be that when I say to a girl, 'Please let down your jar that I may have a drink,' and she says, 'Drink, and I will water your camels too,' let her be the one you have chosen for your servant Isaac. By this I will know that you have shown kindness to my master." Before he had finished praying, Rebekah came out with her jar on her shoulder. She was the daughter of Bethuel, son of Milcah, who was the wife of Abraham's brother Nahor. The girl was very beautiful, a virgin. No man had ever lain with her. She went down to the spring, filled her jar, and came up again. The servant hurried to meet her and said, "Please give me a little water from your jar." "Drink, my lord," she said, and quickly lowered the jar to her hands and gave him a drink. After she had given him a drink, she said, "I'll draw water for your camels too, until they have finished drinking." So she quickly emptied her jar into the trough, ran back to the well to draw more water, and drew enough for all his camels. Without saying a word, the man watched her closely to learn whether or not the Lord had made his journey successful. When the camels had finished drinking, the man took out a gold nose ring weighing a bekah and two gold bracelets weighing 10 shekels. Then he asked, "Whose daughter are you? Please tell me, is there room in your father's house for us to spend the night?" She answered him, "I am the daughter of Bethuel, the son that Milcah bore to Nahor." And she added, "We have plenty of straw and fodder, as well as room for you to spend the night." Then the man bowed down and worshipped the Lord, saying, "Praise be to the Lord, the God of my master Abraham, who has not abandoned his kindness and faithfulness to my master. As for me, the Lord has led me on the journey to the house of my master's relatives." The girl ran and told her mother's household about these things. Now Rebekah had a brother named Laban, and he hurried out to the man at the spring. As soon as he had seen the nose ring and the bracelets on his sister's arms, and had heard Rebekah tell what the man said to her, he went out to the man and found him standing by the camels near the spring. "Come, you who are blessed by the Lord," he said, "why are you standing out here? I have prepared the house and a place for the camels." So the man went to the house, and the camels were unloaded. Straw and fodder were brought for the camels, and water for him and his men to wash their feet. Then food was set before him, but he said, "I will not eat until I have told you what I have to say." "Then tell us," Laban said. So he said, "I am Abraham's servant. The Lord has blessed my master abundantly, and he has become wealthy. He has given him sheep and cattle, silver and gold, men servants and maid servants, and camels and donkeys. My master's wife Sarah has borne him a son in her old age, and he has given him everything he owns. And my master made me swear an oath and said, 'You must not get a wife for my son from the daughters of the Canaanites in whose land I live, but go to my father's family and to my own clan and get a wife for my son.' Then I asked my master, 'What if the woman will not come back with me?' He replied, 'The Lord before whom I have walked will send his angel with you and make your journey a success, so that you can get a wife for my son from my own clan and from my father's family. Then when you go to my clan, you will be released from my oath. Even if they refuse to give her to you, you will be released from my oath.' When I came to the spring today, I said, 'O Lord, God of my master Abraham, if you will, please grant success to the journey on which I have come. See, I am standing beside the spring. If a maiden comes out to draw water, and I say to her, "Please let me drink a little from your jar," and if she says to me, "Drink, and I'll draw water from your camels too," let her be the one the Lord has chosen for my master's son.' Before I finished praying in my heart, Rebecca came out with her jar on her shoulder. She went down to the spring and drew water, and I said to her, 'Please give me a drink.' She quickly lowered her jar from her shoulder and said, 'Drink, and I'll water your camels too.' So I drank, and she watered the camels also. I asked her, 'Whose daughter are you?' She said, 'The daughter of Bethuel, son of Nahor, whom Milcah bore to him.' Then I put the ring in her nose and the bracelets on her arms, and I bowed down and worshiped the Lord. I praised the Lord, the God of my master Abraham, who has led me on the right road to get the granddaughter of my master's brother for his son. Now, if you will show kindness and faithfulness to my master, tell me, and if not, tell me, so I may know which way to turn." Laban and Bethuel answered, "This is from the Lord. We can say nothing to you one way or the other. Here is Rebekah. Take her and go, and let her become the wife of your master's son, as the Lord had directed." When Abraham's servant heard what they said, he bowed down to the ground before the Lord. Then the servant brought out gold and silver jewelry and articles of clothing and gave them to Rebekah. He also gave costly gifts to her brother and to her mother. Then he and the men who were with him ate and drank and spent the night there. When they got up the next morning, he said, "Send me on my way to my master." But her brother and her mother replied, "Let the girl remain with us 10 days or so, then you may go." But he said to them, "Do not detain me. Now that the Lord has granted success to my journey, send me on my way so I may go to my master." Then they said, "Let's call the girl and ask her about it." So they called Rebekah and asked her, "Will you go with this man?" "I will go," she said. So they sent their sister Rebekah on her way, along with her nurse and Abraham's servant and his men. And they blessed Rebekah and said to her, "Our sister, may you increase to thousands upon thousands. May your offspring possess the gates of their enemies." Then Rebekah and her maids got ready and mounted their camels and went back with the man. So the servant took Rebekah and left. Now Isaac had come from Beer Lahai Roi, for he was living in the Negev. He went out to the field one evening to meditate, and as he looked up, he saw camels approaching. Rebekah also looked up and saw Isaac. She got down from her camel and asked the servant, "Who is that man in the field coming to meet us?" "He is my master," the servant answered. So she took her veil and covered herself. Then the servant told Isaac all he had done. Isaac brought her into the tent of his mother Sarah and married Rebekah. So she became his wife, and he loved her, and Isaac was comforted after his mother's death. ዘኍልቍ ምዕራፍ 20 ካብ ቁጽሪ 1 ክሳብ 13። ኩሎም ህዝቢ እስራኤል ከኣ በታ ቀዳመይቲ ወርሒ ናብ ምድረ በዳ ጺን ኣተዉ። ኣብ ቃዴስ ድማ ጸንሑ። ሚርያም ከኣ ኣብኡ ሞተት፣ ኣብኡ እውን ተቐብረት። ነቲ ህዝቢ ዝኸውን ማይ ኣይነበረን። ሽዑ እቶም ህዝቢ ኣብ ልዕሊ ሙሴን ኣብ ልዕሊ ኣሮንን ተላዕሉ። ንሙሴ ኸኣ ከምዚ ኢሎም ተቋየቑዎ፣ "እቲ ኣሕዋትና ኣብ ቅድሚ እግዚኣብሔር ክሞቱ ከለዉ ሞትና እንተንኸውን መን ምሃበና? ስለምንታይ ንኣና ንህዝቢ እግዚኣብሔር ናብዚ ምድረ በዳ እዚ ኣምጻእኩምና? ንሕናን ከብትናን ኣብዚ ክንመውት ድዩ? ናብዛ ክፍእቲ ቦታ ከተእትዉና ኢልኩም ዲኹም ካብ ግብጺ ዘውጻእኩምና? እኽሊ ኾነ በለስ ኮነ ወይኒ ኮነ ሮማን ኮነ የብላን፣ ዝስተ ማይ እውን የብላን።" ሙሴን ኣሮንን ከኣ ነቲ ህዝቢ ሓዲጎም ናብ ኣፍ እቲ እግዚኣብሔር ዝርከበሉ ድንኳን ከዱ። ብገጾም ተደፊኦም ድማ ሰገዱ። ክብሪ እግዚኣብሔር ከኣ ተራእዮም። እግዚኣብሔር ድማ ንሙሴ፣ "ነታ በትሪ ውሰዳ፣ ንስኻን ሓውኻ ኣሮንን ከኣ ነቲ ህዝቢ ኣክብዎ። ኣብ ቅድሚኦም ድማ ነቲ ከውሒ ማይ ከውጽእ ኣዝዝዎ። ንስኻትኩም እውን ካብቲ ከውሒ ማይ ኣውጽኡሎም፣ ነቲ ህዝብን ንኸብቶምን ከኣ ኣስትይዎም" በሎ። ሙሴ ድማ ከምቲ ዝኣዘዞ ነታ በትሪ ካብ ቅድሚ እግዚኣብሔር ወሰዳ። ምስ ኣሮን ኮይኑ ድማ ነቲ ህዝቢ ኣብ ቅድሚ እቲ ከውሒ ኣኪቡ፣ ኣቱም ዓለወኛታት እስከ ስምዑ፣ ካብዚ ኸውሒ እዚ ዶ ማይ ከነውጽኣልኩም ኢና? በሎም። ሙሴ ድማ ኢዱ ኣልዒሉ ነቲ ኸውሒ ብበትሩ ክልተ ሳዕ ወቕዖ። ብዙሕ ማይ ከኣ ወጸ፣ እቲ ህዝብን ከብቶምን ሰተዩ። እግዚኣብሄር ድማ ንሙሴን ንኣሮንን ኣብ ቅድሚ ህዝቢ እስራኤል ነቲ ቅዱስ ሓይለይ ከተኽብሩ ዝኣክል እምነት ስለ ዘይብልኩም፣ ነዚ ህዝቢ እዚ ናብታ ዝሃብኩሞም ምድሪ ኣይክኣትውዎን ኢኹም በሎም። እዚ ቆዮቋ ይበሃል። ኣብኡ ደቂ እስራኤል ኣብ ልዕሊ እግዚኣብሄር ኣጉረምረሙ፣ እግዚኣብሄር ድማ ቅዱስ ከም ዝኾነ ኣርኣዮም። ስብሐት ለኣብ። ስብሐት። መጽሓፍ ምሳሌ ምዕራፍ 1 ካብ 10 ክሳብ መወዳእታ። ወደየ፣ ሓጥኣን እንተሓባበሉኻ ሕራይ ኣይትበሎም። ንሳቶም እንተበሉ ምሳና ንዓ፣ ደም ኮነ ከነፍስስ ነድቢ፣ ነቲ ንጹህ ብዘይ ምኽንያት መጻወድያ ነጻውደሉ። ጠሪሶም ናብ ጉድጓድ ከም ዝወርዱ፣ ብህይወቶም ከለዉ ከም ሲኦል ኮንና ንውሓጦም። ክቡር ገንዘብ ዘበለ ክንረክብ፣ ነባይትና በቲ ዝዘመትናዮ ክንመልኦ ኢና። ዕጫኻ ምሳና ኣውድቕ፣ ናይ ኩልና ማሕፈዳ ብሓደ ይኹን እንተበሉ፣ ወደየ፣ ኣእጋሮምሲ ናብ ክፉእ ይጎያ፣ ንምፍሳስ ደም ይቕልጥፋ እየን እሞ፣ መኻይዲ መገዶም ኣይትኹን፣ እግርኻስ ካብ መገዶም ደኣ ኸልክል። መፈንጠራ ኣብ ቅድሚ ኣዒንቲ ኩለን እተን ኣኽናፍ ዘለወን ብኸንቱ ይጻወድ። ንሳቶም ግና ብገዛእ ደሞም የድብዩሉ፣ ንብገዛእ ነፍሶም ከኣ ውዲት ይገብሩሉ። መገዲ ነፍሲ ወከፍ ንህርፋን ረብሓ እተዋህበ ከምዚ እዩ፣ ንሳ ንነፍሲ ዋናኣ ተጥፍኣ። ጥበብ ኣብ ወጻኢ ትጭድር፣ ኣብ ኣደባባይ ድምጻ ተስምዕ። ጫውጫው ኣብ ዘለዎ ጎደና ትጽውዕ፣ ኣብ ኣፍ ደገታት ኣብ ከተማ ቃላት ትዛረብ። ኣቱም ዓያሱ፣ ክሳብ መዓስከ ዕሽነት ክትፈትዉ ኢኹም? መላገጽቲ ኸኣ ክሳብ መዓስ ላግጺ ባህ ክብሎም? ደናቑርቲ እውን ፍልጠት ክጸልኡ እዮም። ናብ ተግሳጸይ ተመለሱ፣ እንሆ መንፈሰይ ከፈልፍለልኩም፣ ቃላተይ ከፍልጠኩም እየ። ጸዊዐስ እምቢ ስለ ዝበልኩም፣ ኢደይ ዘርጊሐ እውን ዘስተብሃለ ስለ ዘየልቦ። እረ ምኽረይ ዘበለ ደኣ ኣበኹም፣ ተግሳጸይ ከኣ ኣይተቐበልኩምን። ኣነ እውን እቲ እትፈርህዎ ክመጽእ ከሎ፣ እቲ እትፈርህዎ ከም ህቦብላ ክመጽእ፣ መከራ ከም ሸምቦባ ኮይኑ ክበጽሓኩም፣ ጸበባን ጭንቀትን ክወርደኩም ከሎ፣ ብመከራኹም ክስሕቕ እየ፣ ኣነ ከባጭወልኩም እየ። ሽዑ ናባይ ክምህለሉ እዮም፣ ኣነ ግና ኣይክምልሰሎምን እየ። ኣንጊሆም ክደልዩኒ ግናኸ ኣይክረኽቡንን እዮም። ፍልጠት ስለ ዝጸልኡ፣ ፍርሃት እግዚኣብሔር ስለ ዘይመረጹ፣ ምኽረይ ስለ ዘይፈተዉ፣ ንኹሉ ተግሳጸይ ስለ ዝነዓቕዎ፣ ፍረ መንገዶም ክበልዑ፣ ካብቲ ምኽሮም ከኣ ክጸግቡ እዮም። እወ፣ ነቶም ዓያሱ ዕልወቶም ክቐትሎም፣ ነቶም ደናቑርቲ ኸኣ እቲ ሸለል ምባሎም ከጥፍኦም እዩ። እቲ ዝሰምዓኒ ግና ብደሓን ክነብር፣ ንኽፉእ ከይፈርሀ ኸኣ ክሃድእ እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ትርጓሜ ምሳሌያተ ሰሎሞን። ወልድየ ኢያሱትከ እስከ ኀበ ይብል እምኵሉ እኩይ። ይቤ መተርጕም በእንተሰ ቃሉ ወልድየ ኢያሱትከ ሰብእ ረሲዓን ይተረጐም በእንተ ውእቱ ሰብአ እለ ተሰናአው በእንተ ቅትለተ ክርስቶስ ወአጽለመ ሰይጣን ልቡናሆሙ ወአምጽአ ላዕሌሆሙ ፈቃዳቲሆሙ ወቅንአቶሙ እስከ ገብሩ ጌጋየ ወይረስይዎ ሠናየ። ይቤ ወኢትፍቅድ እምኔሆሙ ለእመ አስተበቍዑከ ወይቤሉከ ነዓ ምስሌነ ተሳተፍ ደመ ወንድፍን ውስተ ምድረ ብእሴ ጻድቅ። በዓመፃ ይደሉ ለብእሲ ልቡብ፣ ወለእመ አስተርአየ ሎቱ ጽድቅ ይተነተን እምኔሁ። ለኀሢሠ ሢመታት ወኢይትኤዘዝ ለፈቃዱ፣ በዘይነክያ ለነፍሱ ወየኀብሮሙ ለአብዳነ ውስተ አበው። ዳእሙ እምከመ ቆመ ላዕለ ጽድቅ ኢይፃእ እምኔሃ። ኢይምኖ ኢይምኖ ወኢይማም። ወሶበ ኮነ ነኪረ መድኃኒ ዝውእቱ ጲላጦስ ሶበ አእመረ ጽድቀ በአሐቲ ሰዓት ኢናፈቀ ልቡ። ዳእሙ አንሥአ ማየ ወኀፀበ እደዊሁ ወይቤ ንጹሕ አነ እምደሙ ለዝ ጻድቅ ወአንትሙ ትረክብዎ ዝክተ እፎኬ። ከመ ይኩን ለምእመን ዘይሬኢ ጽድቀ በከመ ኢየኀብር ውስተ ኃጣውአ ካልእ ወንስዓር እምድር ዝክሮ ይተረጎም። እስመ አይሁድ ኢፈትሑ በእንቲአሁ ዘበቀቲል ዘእንበለ ከመ ይትረፍ ሎቱ ዝክር ፍጹመ። ወለእመሰ ለበዉ ቀተልት ወለእመ ውእቶሙ ጸልእዎ ወጸለብዎ ለክርስቶስ ይሰፍሕ ዝክሩ ወየአምኑ በስሙ። ወምሥራቀ ፀሐይ እስከ ምዕራቢሃ እምኢኮኑ ይግበሩ አላ ተዓዘቡ ለእመ ውእቶሙ ፈትሑ ላዕሌሁ በሞት ወበጠለ እንከሰ ዝክሩ እንከሰ ዝክሩ ወጥሪቶ ብዙኃን አስተጋብአ። አብያቲነ ንምላእ በርበሮ ይተረጎም። ሶበ ተማከሩ ሊቃነ ካህናት ወይቤሉ ናሁ ኵሉ ዓለም ተለወ ድኅሬሁ ወጠየቁ ከመ የሐውር እምኔሆሙ ሢመቶሙ ወይቤሉ እምከመ ቀተልኖ ናስተጋብእ ኵሎ ጥሪቶ ዘውእቱ ትምህርት ዘኮነ ሕዝበ ይሰምዕዋ እምኔሁ ወእምተሐወዘ ትከውን ለነ ዘውእቱ ሢመት ዚአሁ ትትከፈል ላዕሌነ። ወለእመ ገበርነ ቦቱ ፈቃደነ ወኮነ እንከሰ ዝንቱ እስመ ትምህርቶሙ በጠለ ወሢመቶሙ ተሀይደ ይቤ ዑቁ ኢትሑር ምስሌሆሙ አመረ ተዐቅቦ ለመሃይምናን በክርስቶስ። በውእቱ መዋዕል ሶበ ርእዩ ስቅለተ እግዚእ ወሞቶ ኢይናፍቁ ወኢያንቀለቅል ኅሊና አልባቢሆሙ ከመ ኢይናፍቁ ወኢይሑሩ ምስለ ቀተልት ይቤ ምግባረ ብእሲ ኃጥእ እኪት ይተረጎም። በእንተዝ ይሁዳ አስቆሮታዊ እስመ ውእቱ ኮነ ይሬኢ ምግባራተ እግዚእ ወይሰምዕ ቃላቲሁ ወተዐቅቦተ አእምሮተ እምኃጣውእ ወአስምዐ በእንቲአሁ ወንጌልኒ በከመ ውእቱ ሰራቂ ወበእንተ ውእቱኬ ኮነ ኃጥእ እኩየ ወሰመዮ ንፉቀ። ዝውእቱ ኮነ ህልወ ምስለ እግዚእ ወልቡ ምዩጥ እምኔሁ ይቤ ዝፍና ውእቱ ለኵሎሙ እለ ይፌጽሙ ኃጣውአ በኀበ ውእቱ ኃጢአት የሐጕሉ ነፍሶሙ ባሕቲቶሙ ይተረጎም ከመ ውእቶሙ አህጐሉ ነፍሶሙ በኑፋቄሆሙ በጊዜ ብሂሎቶሙ አልብነ ንጉሥ ዘእንበለ ቄሳር ወለዝንቱሰ ኢነአምሮ። ወናፈቁ ላዕለ እግዚእ ወተለዉ መምለክያነ ጣዖት በእንተ ውእቱኬ ተሐጕሉ ባሕቲቶሙ ይቤ ባሕቲቶሙ ይተርፉ ላዕለ ዝ ኅሊና እኩይ ለዝሉፉ እስከ ዕለተ ሞቶሙ እስመ ይትሐጐሉ እሙንቱ። ወእለሰ ንሑር ወአእመሩ ስሕተቶሙ ወአመኑ በሃይማኖት በእደዊሆሙ ወለአበው ሐዋርያት እስመ እግዚአብሔር ረሰየ ሎሙ ወኢሐሰበ በላዕሌሆሙ ዘኀለፈ እምኔሆሙ ይቤ ጥበብ በፍናው ትሴባሕ ተርጉሙ በእንተ ጥበብ እንበይነ አምላከ ቃል ይቤ በፍናው ትሴባሕ ይተረጎም በከመ ክርስቶስ ጼሐ ለምእመናን ፍናወ ጽድቅ ወአልቦ ዘአትረፈ ምንተኒ እምፍድፍድና አላ ከሠተ ሎሙ ወአዘዞሙ ለሐዊር ውስቴቶሙ ይቤ ወመራሕብትኒ ትሁብ አላ ይተረጎም እስመ ኢተርፈ ኢክቡት ወኢገሃድ ወኢመርሕብ ውስተ ምድር እስመ በጽሐ ውስቴታ ብስራተ አርድእት። ወውእቱ በከመ ቃለ ዳዊት ነቢይ ውስተ ኵሉ ምድር ወፅአ ነገሮሙ ይቤ ወይእቲ ውስተ አንቀጾሙ ለኃያላን ትጸመድ ይተረጎም በእንተ ኃያላን ለኀበ ነገሥት ከሃድያን ወጠቢባን እለ ሞእዎሙ ሐዋርያት በተአምራት ወምድማማት እስመ ኮነ ስመ ክርስቶስ ውስተ አፉሆሙ መዓልተ ወሌሊተ ይሴብሕዎ ወይቄድስዎ ይቤ። ወረሲዓን ጸልኡ አእምሮ ወርሱሓነ ኮኑ ለእለ ይዘልፍዎሙ ይተረጎም በእንተ ረሲዓን እለ ኢኮኑ ምእመናን ይቤ። ጸልኡ አእምሮ ዝውእቱ ኀደጉ አእምሮ እስከ ኮኑ አብዳን ወኢሐተቱ በእንተ ክርስቶስ በከመ ውእቱ ዘይሴፈውዎ ወርሱሓነ ኮኑ ለእለ ይዘልፍዎሙ ይተረጎም ከመ ውእቶሙ ኀደጉ ጽድቀ ወሮጹ ኀበ ከንቱ በእንተ ፈቃዶሙ ይቤ። ናሁ አነ እነግረክሙ እስትንፋሰ ቃልየ ወእምሕረክሙ ነገረ ዚአየ ይተረጎም እስመ እግዚእ ኀደገ ሎሙ ምክንያተ ውእቱ ቃለ ውስተ ወንጌል። ወሶበሰ መጻእኩ ወኢነገርኩክሙ እምድኅኑ ወእምኢኮኖሙ ጌጋየ ወይእዜሰ አልቦሙ ምክንያት በእንተ ኃጢአቶሙ ይቤ። ካዕበ ሶበሰ ኢገበርኩ ሎሙ ምግባራተ ዘባዕድ ኢገብሮሙ እምኢኮኖሙ ጌጋየ ይቤ። እስመ ጸዋዕኩክሙ ወኢያውፃእኩሙኒ ይተረጎም በከመ ውእቱ ጸውዖሙ ኀበ አሚን ቦቱ ወኢሰምዑ እምኔሁ ወገብረ ቅድሜሆሙ ተአምራተ ወመንክራተ ወመድማማተ ወኢአምኑ ቦቱ ወይቤሎሙ ለእመ ሰከንኩሙ ዘኢተአምኑ ብየ እመኑ በግብርየ በከመ ታእምሩ ከመ አነ ውእቱ እግዚአብሔር። በእንተ እከየ ልቦሙ ኢአምኑ በኀቤየ። ለዝንቱ ይቤ ወሰፋሕኩ እዴየ ወኢተሰጠውኩሙኒ ወምኑነ ረሰይኩሙ ትእዛዝየ ይተረጎም። በእንተዝ እስመ እግዚአብሔር ሶበ ሰፍሐ እዴሁ ዲበ ዕፀ መስቀል ርእዩ ትእምርተ እንተ ኮነት እምጸልመ ፀሐይ ወወርኅ ወትንሣኤ ሙታን ወስጠተ መንጦላዕተ ምኵራብ ወፀዋ ለእለ ተሰጥቁ። ምስለ ዝንቱ ኵሉ ኢተመይጡ ኀበ ሃይማኖት ዳእሙ ገዝፉ አልባቢሆሙ እስመ ውእቶሙ ምስለ ረኪቦቶሙኒ ወርእዮቶሙኒ ዝንቱ ኵሉ ተአምረ ኮነ ይጸርፉ ላዕሌሁ ይቤ። በእንተ ዝንቱ ናሁ አነሂ ወሀብኩክሙ እስሕቅ ወእትፌሣሕ ሶበ ይመጽአክሙ ተሠርዎ ወሶበ ይመጽአክሙ ግብተ ወሀከክ ይተረጎም። በእንተዝ ከመ እግዚአብሔር ይትገሐሥ እምኔሆሙ እስከ ይሜብሉ ጸላእቶሙ ወይሳለቁ ወይስሐቁ ላዕሌሆሙ። ወካዕበ ለእኩያንኒ እለ ያዝልፉ ላዕለ እሉ ይሰምዖሙ ሎሙ ወያበጽሕ ወያበውሕ ላዕሌሆሙ ወየሀውኮሙ ወያፈርሆሙ ይጼውዑ ወኢያውፅኦሙ። በእንተ ዘኢኮነ ጽዋዔሆሙ በኃይል ይቤ። ጽዋዔሆሙ በኃይል ይቤ። እኩያን የኀሥሡኒ ወኢይረክቡኒ ውእቱኬ በከመ ነገር ነገረኒ እስመ እግዚአብሔር ይሰምዖሙ ለምእመናን እለ ውስተ እከይ ይቤ። እስመ ጸልእዋ እሙንቱ ለጥበብ ወለቃለ እግዚአብሔር ኢፈቀዱ ይተረጎም ከመ ውእቶሙ ጸልኡ ሃይማኖተ በእግዚእ ወገደፉ ቃላቲሁ። በእንተ ውእቱ ይቤ ወንጌል ቅዱስ እሙንቱሰ ጸልኡኒ በከንቱ ይቤ። ወኢፈቀዱ ይነጽሩ ዘዚአየ ምክረ ወያስተራኵሱ ዘዚአየ ዘለፋ ይተረጎም እስመ እግዚአብሔር አመከሮሙ ወይቤሎሙ ለእመ ኢአመንክሙ ከመ አነ ውእቱ ትመውቱ በኃጢአትክሙ ወኢተወከፉ እምኔሁ ወመነኑ ነገሮ ይቤ። ወዘሰ ኪያየ ይሰምዓኒ ይሄሉ። በተስፋሁ ወየዐርፍ ዘእንበለ ድንጋጼ እምኵሉ እኩይ። ይተረጐም ከመ ዘየአምን በእግዚእነ ኢየሱስ ክርስቶስ ወይሰምዕ ቃሎ ወይገብር ኪያሃ እስመ ይሄሉ ውእቱ በተሰፍዎ። ወከመ ይቤ እግዚእነ ዘየአምን ብየ ቦ ሕይወት ዘለዓለም አነ ወአነ አነሥኦ ምስሌየ በደኃሪት ዕለት ይቤ። ወየዐርፍ ዘእንበለ ድንጋጼ እምኵሉ እኩይ እስመ እምኔሁ ለውእቱ ይትአተት ፍርሃት እንተ ይእቲ ትንሣኤ እኩያን ወይእቲ ደይን ወመደንግጽ ዳእሙ ይሄሉ በተስፋ ለዝሉፉ እንዘ ይትፌሣሕ በክርስቶስ ተሰፍዎ። ተስፋቲሁ ሎቱ ስብሐት ለዓለመ ዓለም አሜን። ሃይማኖተ አበው። እመልእክተ አብ አቡነ ቆዝሞስ ሊቀ ጳጳሳት ዘለእስክንድርያ ኀበ አብ ባስልዮስ ሊቀ ጳጳስ ዘአንጾኪያ። አውሥኦተ መልእክቱ ኀቤሁ። ነአምን ወንትአመን በከመ ዝንቱ አሐዱ እምሥላሴ ንጹሕ ወልድ ቃል ሕያው ወቦቱ አካል አብ ሶበ ፈጸመ ይሣሃል ትዝምደ እጓለ እመሕያው ወያግብኦ ኀበ ዘቀዳሚ ክብሩ በሥምረተ አብ ወሱታፌ ግብረ መንፈስ ቅዱስ ተሠገወ እምንጽሕት ድንግል በኵሉ ጊዜ ማርያም ወላዲተ አምላክ ወአኮ በትእምርት በአምሳል አላ በሥጋ ዘይትሬአየነ በህላዌ ወሐማሚ ከማነ ዘቦቱ ነፍስ ነባቢት ወለባዊት ወቦቱ ተሠገወ በአካል ወኮነ ምስሌነ በእንቲአነ እንዘ ለሊሁ እግዚአብሔር ቃል ዘእንበለ ሚጠት ወኢውላጤ ወኢሙስና ተወልደ በከዊነ ሰብእ በምስጢር ዘይትለዓል እምህላዌ ወጠበወ ሐሊበ እምአጥባት ወተጠብለለ በአጽርቅት ወተወድየ ውስተ ጎል ወአልቦቱ መዋዕል ወተወከፈ መዋዕለ ውርዛዌ እንዘ ለሊሁ ወልድ ዋሕድ እግዚአብሔር ቃል። ወእምድኅረ ልደቱኒ አምላካዊ ዘኢይትረከብ እምድንግል ውእቱ ይትሬአየነ በሥጋ ትስብእት ወይትሬአዮ ለአብ በህላዌ መለኮታዊ ወኢነሥአ ሥጋሁ አምላካዊ በመለኮት ወእምነ መለኮት ኢፈለጠ ኢፈጠረ ህላዌ ሥጋሁ አላ እምትዝምደ ዚአነ። ወበእንተ ዝንቱ ንቤ ከመ መንክራት ወሕማማት ሎቱ ወቃላቲሁ ለመለኮት ወትስብእት ሎቱ ለባሕቲቱ ውእቱ ወኢንክፍሎ ለክርስቶስ መድኅነ። እግዚአብሔርሰ ቃል ሥግው ወአሐዱ ውእቱ አምላክ ወሰብአ ኅቡረ ውእቱ ይገብር ኵሎ ዘመለኮት ወይትናገር በዘእጓለ እመሕያው በእንቲአነ ወበእንተ ትስብእት ውእቱ ይፌጽም ኵሎ ዘትስብእት ወይሰልጥ ቃላቲሁ ወይትወከፍ ሕማመ ማሕየዊ በህላዌ ትስብእት ዘንጽሕት እምኃጢአት። እንከሰ ኢንፈልጦ ኀበ ክልኤቱ ፈቃድ ወኢኀበ ክልኤቱ ህላውያት ወኢኀበ ክልኤቱ አካላት ወኢኀበ ክልኤቱ አምሳል ወኢኀበ ክልኤቱ ገጻት ወኢኀበ ክልኤቱ ሥምረት ወኢኀበ ክልኤቱ ክሂል ወኢኀበ ክልኤቱ ምግባር እምድኅረ ተዋሕዶ ዘከመ ጦማረ ልዮን ዕልው ዘምሉእ ዕረፍተ ዘይሰናዎ ለንስጥሮስ ወይትሬአዮ። ወኵሎሙ እለ ይብሉ በንባቦሙ በእንተ ትሥጉት በህላዌ እስመ ይትኤዘዙ ወይቤሉ ከመ አሐዱ ውእቱ ወለለ አሐዱ አምሳላት ይገብር ዘዘዚአሁ ወሱታፌሁ ዘይኀብር ቦቱ እስመ ቃል ይገብር ዘይደሉ ለቃል ወሥጋኒ ይፌጽም ዘይደሉ ለሥጋ ወአሐዱ እምኔሁ ይበርህ በተአምራት ወመንክራት ወካልኡ ይቴሐት በሕማማት ወእሉሰ በክሕደቶሙ ያነብሩ ሕጸጸ ወጽዕለተ ወኀሳረ ወዘይመስሎ ለዝ ይፈልጥዎ በኃይለ ኪያሁ ንከሥት ንሕነሰ ወንትፌሣሕ ላዕሌሆሙ ኵነኔ ወንፈትሕ ላዕሌሆሙ ኵነኔ። መርገም ግሩም ወላዕለ ኵሎሙ እለ ይሠምሩ በምክሮሙ ወከማሁ ቃላተ እከይ እለ ይብሉ ትእምርተ ወአምሳለ ወእለኒ ይተስሑ ወለኵሎሙ ዕዉራን ወኅሱራን ተቃራንያነ እግዚአብሔር ንጐይይ ንሕነ እስመ እመሣግሪሆሙ ለእለ ይተስሕዎ ወእለ ይፈልጡ ወለክርስቶስ አሐዱ ዘይትፈለጥ ወነሐውር በፍኖተ ርትዕት እንተ ኀቤሃ መርሑነ አበዊነ ንጹሐን ወይእቲ ትወስደነ ኀበ ሕይወት ዘበአማን። ወእሉሰ ኃጣኢነ አእምሮ እለ አጽለሙ ብርሃነ ብርሃናት ኢተምህሩ ወኢያእመሩ ሃይማኖተ ዘነበብናሁ ንሕነ። በረከቶሙ የሀሉ ለእሉ መምህራን የሀሉ ምስሌነ ለዓለመ ዓለም አሜን። እንተ ኑኃስኪ ዕሴተ በእንተ ኵሉ። ማርያም ሠናይት ዘታፈቅሪ ምሕረተ ሶበሰ ትትዐቀቢ ዘዚአየ ኃጢአተ እምያእኩ ሐተተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስለ ኩሉ ሕዝበ ክርስቲያን ለዓለመ ዓለም። ተብህለ ሶበ ፈቀዱ አኀው ከመ ይትጋብኡ ውስተ መንበሊስ ወሖረት ምስሌሆሙ አሐቲ ብእሲት ዐባይ ወክብርት ወባዕልት ጥቀ እስመ አፍቀረቶሙ እምክቡራነ ዘመድ ይእቲ ወፈራሂተ እግዚአብሔር ወመፍቀሪተ ሰብእ ኄራን ወኮነት ትሴስዮሙ እምዘባቲ ወትትራድኦሙ በኂሩታ። ወእምብዝኀ አፍቅሮታ አኀው ወአፍቅሮተ እኅው ኪያሃ አግብእዋ ምስሌሆሙ ውስተ ጸሎተ ናብሌስ። ወእንዘ ትቀውም ይእቲ ብእሲት ኅሪት በቅሩቦሙ ለአኀው አኀዙ ከመ ይስግዱ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ። በተፍጻሜተ ጸሎቶሙ ነጸረታ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ እንዘ ትወርድ ላዕለ ምሥዋዕ ወቆመት ቅድሜሆሙ ወአስተብፅዐቶሙ ለኵሎሙ። ወይእቲ ብእሲት ኅሪት ወሠናይት ኢነገረት ወኢለመኑሂ ዘርእየ እስከ ዕለተ ሞታ። ወሶበ ቀርበት ለመዊት ነገረቶሙ ለወልዳ ወለአዝማዲሃ በከመ ያምጽእዎሙ ለአኀው ወይትለአክዎሙ ወያፈቅርዋ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሕይወት ወያክብርዋ ኵሎሙ ወይትለአክዋ በተጠናቅቆ። ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኀ ኂሩትኪ ማርያም አድኅንነ በተአምርኪ ናዛዚትነ እምሐዘን ወኃይለ ውርዝትነ እምልሳን በመዋዕልኪ ተጸውረ ብሉየ መዋዕለ ሕፃን ተስፋ ለቅቡጻን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነ ንዒ ውስተ ዝ መካን ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስቲተ ቃለ ይባቤ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ሲሳየ። ስብሐት ለኪ ማርያም በኍልቆ መላእክት ዘአርያም። ስብሐት ለኪ ማርያም በኍልቆ ጻድቃን ዘገዳም። ስብሐት ለኪ ማርያም በኍልቆ ርዶቱ ለዝናም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኵሉ ዓለም። ስምካ ይቀደስ፣ መንግሥትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ንሕና ንዝበደሉና በደሎም ከም ዝሓደግና በደልና፣ ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል፣ ብስጋኺ እውን ድንግል፣ ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ፣ ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጽዋዕ መድኃኒት ለዘይጸምኦ ከመ ይባርኩነ ይፈኑ አርዳኦ። ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ አዘቅተ ወይን ገቦሁ ቁርባነ አምልኮ ሥጋሁ ያብአነ ቤተ መርዓሁ ውስተ ደብተራሁ ኀበ ይትጋብኡ ለምሳሕ ሥርግዋን ሐራሁ። ለላህይከ ንትመነይ ከመ ንርአዮ ውስተ ሲሃ ሱራፊ ለስእለተ ነደዮ በሕማሙ ሞትከ አምላካዊ። ስጋከ ንጸግቦ። ስጋከ ንጸግቦ ወለነቅዐ ደመከ ንሰርቦ ኢየሱስ ክርስቶስ በገረገ ዘገቦ። አይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤህለከ እመ ቦ አህጉራተ ዓለም ዘይሁን ከመ መስቀል። ተአምር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ነገር ዘከመ ቀብአቶ ዕፍረት ለእግዚእነ ኢየሱስ ክርስቶስ ዘማዊ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወይእቲ ብእሲት ዘዘከርናሃ ቀዳሚ ሶበ ቀብአቶ ዕፍረተ ለእግዚእነ በከየት ብካየ ዐቢየ እስከ ሐጽበት እገሪሁ ለእግዚእነ ኢየሱስ ክርስቶስ በአንብዓ ወመዝመዘት እገሪሁ በስእርታ ወትቤ እንዘ ታስቆቁ በፍርሃት ዐቢይ ኦ ወልዳ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ተሣሀላ ለአመትከ ወስረይ ላቲ ኃጢአታ ብዙኃ። ወይቤላ እግዚእ ለማርያም አማን እብለኪ ከመ ኀደግኩ ለኪ ኃጢአትኪ ወጌጋይኪ እመኒ ብእሲቶ በዝ ነገር ወአእምሪ ከመ በኵሉ መካን ኀበ ይዘክሩ ስምየ ይዘከሩ ስምኪ በህየ እስከ ለዓለም። ሣህሉ ወምሕረቱ የሀሉ ምስለ ሕዝበ ክርስቲያን ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ ወአእጋር አማኅፀንኩ ነፍስየ ውስተ እዴከ ኢየሱስ ክርስቶስ እግዚአ ሰማያት ወምድር ተወከሱ በእንቲአየ ተቈሮትከ በበትር ወተሰይጦትከ ከመ ገርበ ሃሌሉያ በሣህለ ምሕረትከ ኢየሱስ አድኅነነ እምተሐጕሎ ሥጋ። ስብሐት ለከ ኢየሱስ በአፈ ኵሉ ውዱስ፣ ስብሐት ለከ ኢየሱስ ለዕሩቃነ ልብስ፣ ስብሐት ለከ ቀዳሴ ሥጋ ወነፍስ፣ ስብሐት ለከ ኢየሱስ ዘኢትሰዓር ንጉሥ፣ ስብሐት ለከ ኢየሱስ ቃለ አብ ቅዱስ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ኩሉ ስለና ኢሉ ዝበጽሓካ፣ ንዑ እናስተንተንና፣ ንዑ እናዘከርና፣ ንዑ እናሓሰብና ኣብዚ ኣብ ቤትካ ተረኺብና ንሰግድ ንጽሊ ኣለና እሞ፣ ጸሎትና ስግዳንና ኩሉ ተቐበለልና። ሓጢኣትና ደምሲሱ መንግስትኻ ዘውርስ ገጽካ ዘርኢ ግበረልና። ብሰላም ኣፈጺምካ ድማ ብርሃነ ትንሳኤኻ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ፣ ፍረ ከርስኺውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ድሕረ ወንጌል ዘ9 ሰዓት። ምስጢረ ትስብእት ከሃበ አእካሁ ውስተ ሥጋነ አምላክነ ክርስቶስ እምዘርአ አብርሃም ርእሰ አበው ኀበ ኩሎሙ አሕዛብ ዘአእመረ በሃይማኖት በከመ ወልደ እግዚአብሔር ቃል ይደሉ ይሰጎ እምዘርኡ። ወፈድፋደሰ ሶበ ርእየ መዋዕሊሁ ዘትነግት መዋዕሊሁ ዘነትገት ወከመ እግዚአብሔር ባረከ ምግባራቲሁ ጸውዖ ለገብሩ ዘየዐቢ ውስተ ቤቱ መጋቤ ምእመን ወተናገረ ምስሌሁ እንዘ ይብል ደይ እዴከ ዲበ እዴየ በከመ አምሐለከ በአምላከ ሰማይ በከመ አንተ ኢትንሣእ ብእሲተ ለወልድየ ይስሐቅ እምዛቲ ምድር እንተ አነ እነብር ውስቴታ አላ ሑር ኀበ ምድረ አበውየ ወንሣእ ሎቱ ብእሴ ዘእምሕዝብየ ወዘመዳ አበውየ ወንሣእ ላቲ ሕፄ ዘእንበለ ሀቸት። ወአውሥኦ ቀሊሁ ወአእመሮ በአእምሮ ዘከመዝ እንዘ ይብል ስማዕ እግዚእየ ለእመሰ ኢትመጽእ ምስሌየ ብእሲት ኀበ ዛቲ ምድር ትፈቅድኑ አግብኦ ለወልድከ ይስሐቅ ወእትለአኮ እስከ የዐርግ ኀበ ዝንቱ መካን። ይቤ ኢይኩን መከታ መግብኦ ለወልድየ በከመ ይመጽእ ትከውን ንጹሐ ወወደየ ገብር እዴሁ ወመሐለ ሎቱ በእንተ አጽንዖተ ዝንቱ ገብር ወጸንዐ ምስለ ቃለ እግዚእ በከመ ይግበር ትእዛዛቲሁ። ኦ ለዝንቱ ብዕል ዘኢይትረከብ ወዕመቀ ጥበበ እግዚአብሔር ቃል እስመ ውእቱ ከሠተ ዘንተ ምስጢረ ዘልዑል አምሳለ አልባብ ለቁልኤ አብርሃም በከመዝ አስተርአዩ ነቢያተ ወበዝኁ ነገሥታተ በደኃሪ መዋዕል ፈጸመ ኪዳነ ዘተካየደ ኪያሁ እግዚአብሔር ለአቡነ አብርሃም አስተርአየ ክርስቶስ እምሐቌሁ ወተባረኩ ቦቱ ኩሎሙ አሕዛብ በከመ መሐላ ዘአቀመ እግዚአብሔር በከመ ቁልኤሁ ያስተርኢ አስተርአየ በመለኮቱ ወመንክራቲሁ ብዙኃት ወባሕቱ ዕዉራነ አልባብ ኢተወከፉ ወኮኑ ዘልፈ ይሜህሩ ውስተ ምኵራባቲሆሙ በኃይል ብዝኅት ወጽንዕ ዐቢይ ወኢየሐምም መጽአ ወሐመ በከመ ያድኅነነ በቍስላቲሁ ክርስቶስ መድኃኒነ መጽአ ወሐመ በሕማማቲሁ አድኀነነ። ተግሣጸ ዮሐንስ አፈወርቅ በረከቱ ትኩን ምስሌነ ለዓለመ ዓለም አሜን። ወቀናኢሰ የአኬ እምአርዌ ዘይጥሕር ወየሐስም እምአጋንንት እኩያን ይደልወነኬ ከመ ንርሐቅ እምቅንአት በሀኬትነ በከመ ንድኅን እምነገረ ኅጉላን እስመ ትሬእዩ እንዘ ይኔጽሮ ቀናኢ ለብእሲ በከመ ከይሲ ወይጥሕር ላዕሌሁ በከመ አንበሳ ወይልህብ ለአውዕዮቱ ከመ እቶን ወይፈቅድ ውሒጦቶ በከመ አጋንንት ወይትፌሣሕ በምጽአቱ ወንሱታተ ወየሐዝን በከዊነ ህድአታተ ወያከብድ ሕማመ በአልቦ መጠን መማእከሎሙ ማኅበረ ቀናእያን ከመ ይቅትሉ ንጹሐ በኅቡእ። ኦ መንክር እምነ አራዊት ወአዕዋፍ ወእንስሳ ወዘይትሐወስ የሐምሙ በሕማመ አብያጺሆሙ ዘፍጥረት ወይትራድእዎሙ በተቃውሞ ወአስተባእሳኒሆሙ ወቀናኢሰ ይገብር እኪተ ህየንተ ዝንቱ እስመ ይትፌሣሕ በድቀተ እኁሁ ወቅሩብ ወርሑቅ ወእንግዳ ወቢጽ ወዐርክ በከመ ዐሳብ አራዊት መሳጥያን ወተሐዋስያን ኅሱራን ይበቍዑ ለትእዛዘ ካልኣኒሆሙ እስመ አልቦሙ ልቡና። ወግዙፋነ ፍጥረት በከመ ዘኀጥአ ልቦ ወኢረከበ ፍድፍድና እምሰብአ ይትፌሣሕ በረኪበ ትዕግሥትታት ወትፍሥሕታት ወየሐምም ሶበ ትረክቦሙ መሥገርት። ወከመዝ ትሬስዮ ወትረ ኅዙነ ወሕሡመ ወሶበ አእመረ ዘይገብር ዘንተ በከመ ቅንዓት ረሰየቶ ለቃልየ ቀታልየ ወጓሃልየ ርጉመ ወኵኑነ ወርሑቀ እምእግዚአብሔር ወቅሩበ ለአጋንንት ወረሰየቶ ለአቤል ዘቀንአ ላዕሌሁ መልአከ ሱራፊ ኀበ ሰማይ። ወከመዝ ገብረት በዳዊት ወበሳኦል ወሙሴ ወበደቂቀ ቆሬ ወበኤሳው ወያዕቆብ ወከማሁ ደቂቀ ያዕቆብ ምስለ ጻድቅ ዮሴፍ ወሶበ ሐለዩ ቀቲሎቶ ቀንኡ ወሤጥዎ ኀበ ነችር በኅቡእ። ወእፎ የዐቢ ሢመቱ ወተለዐለ ኀበ ነችራን ሥልጣኖ ወአቅነየ ክሳደ አኀዊሁ ወአብጽሖሙ ኀቤሁ ወሶበ ደንገፁ ወፈርሁ መጽአ ያሠኒ ድንጋፄሆሙ። ወእፎ ከሠተ ሎሙ ጻድቅ ሕልሞ ወጸለሎሙ በክነፊሁ ወሴሰዮሙ በዓመታተ ረኃብ ወአኅደሮሙ ውስተ ምድር ሠናይት ወሥዕርት። ወከማሁ ገብሩ አይሁድ በክርስቶስ ሶበ ፈቀዱ ይቅትልዎ ወሠጠውዎ በጕሕሉት ለስቅለት ሶበ በጽሐ ኀበ ጸዳለ ስብሐቲሁ ወተለዐለ ኀበ ምኵናነ ሥልጣኑ ረሰየ ለእለ ነሥኡ እምኔሁ ወለእለ ተመይጡ እምእከዮሙ ወረሰዮሙ ወራስያነ ወሰባክያነ ወጽዋዒሁ ወስቱፋነ ለጸጋ መንግሥቱ ወረሰዮሙ ለእለ ጸንዑ በክሕደቶሙ ወተንሥኡ በአሕዛብ እከዮሙ በአሕባለ እከዮሙ መንፈቆሙ ለሰይፍ ወመንፈቆሙ ለመስጥቅ ወመንፈቆሙ ለተበርሮ ወመንፈቆሙ ለተጸውዖ ወመንፈቆሙ ለረኃብ ወመንፈቆሙ ለሞቅሕ ወለእለ ተርፉ እሞት ረከቦሙ ዘየአኪ ሞት ሶበ ነሥአ እምኔሆሙ መንግሥተ እምቅብአተ መሥዋዕተ ስርየት ወመባአ አኰቴት ወአቅረበ ቍርባናት ወረሰዮሙ ውስተ ግብርናተ ዓለም በከመ ተረፈ ወይን እምድኅረ ተቅሳም ወረሰዮሙ ኅዙናት ወትኩዛነ ይብክዩ ወያስቀቁ በሕማመ ልቦሙ ወስልበተ ነፍሳቲሆሙ። በከመዝ አሕመመ ብዙኃ ሶበ እሬኢ ከመ ብዙኃት አንቅዕት ይእዜ በቤተ ክርስቲያን ለእግዚአብሔር ማእከለ አሕዛብ ወመሃይምናን እስመ አስተርአየ ዲበ ሊቃውንት ፈድፋደ እምሕዝብ ወተሰቅለ ውስተ ልቡ ለበዓለ ሢመታት ፈድፋደ እምዘተርፉ እስከ ኀበ ምግባረ ሃይማኖት ወመዓርገ ክህነት። ወአኮ ዝንቱ ባሕቲቱ አላ ዳእሙ ውስተ ሐልዮ ጥሪታት ወአዝርዕት ወመንግዳት ወሢመታት ወዘእንበለ ዝ እምነትኒ ዘያቀርብ ፍጹመ ኀቤሃ ምክንያተ ለተቃንኦ በጽሐ ወይእቲ እንተ ትከውን ምክንያተ ለሀጕል ወለጕሕሉት ወለዕቅፍት ወለተሰብሮ ውስተ ምግባራት። በእንተዝ አገብእ ለከ ወአወሥአከ በተዛልፎ ወእትዋቀሰከ ክሡተ ኦ ቀናኢ በአብዕልት ወዘኢይነጽር እለ ያበዝኁ ገራውሃ ወእብለከ ኦ አብድ ይኄይሰከ ከመ ትቅናእ ለብእሲ ግዱፍ ወቍሱል ወጥዑር ወጥብሉል በደም ወመስተጋብእ ለቍስል ብዙኅ። ወለእመ ትቤ እፎ ይትሜሰል ባዕል በዝንቱ ብዕልከ ጥዩቀ ለእመ ነጸርከ ኀቤሁ ሠናየ ወለበውከ ምስለ ወምግባሮ በከመ ይደሉ ትሬእዮ ዕቡደ በከመ አፍቀሮ ንዋይ። ወእሱረ በአፍቅሮ መፍቅዳት ወቁስለ በአስይፍተ ጻሂቃት ዐላዌ ለስዑረተ ኅሩጥ ተአዛዜ ለአጋንንት ስጡመ ወበውስተ ቀላይ ሀጉል መፍትውኬ አነ ንጉየይ እምከመዝ ሕማም ወልማድ ዘይቀትል ነፍሳቲነ ከመ ንትባላህ ወንቅረብ ኀበ እግዚአብሔር ኩሎ ስብሐት ዘለዓለመ ዓለም አሜን። ዘኢሳይያስ ነቢይ። ወውኡ ጸርከ ወአንሥኡ ርእሶሙ ጸላእትከ። እስመ ተማከሩ ኅቡረ ወዐረዩ። እስመ ናሁ ወውኡ ጸርከ ወአንሥኡ ርእሶሙ ጸላእትከ። እስመ ተማከሩ ኅቡረ ወዐረዩ። እስመ ናሁ ወውኡ ጸርከ ወአንሥኡ ርእሶሙ ጸላእትከ። እስመ ተማከሩ ኅቡረ ወዐረዩ። እስመ ናሁ ወውኡ ጸርከ ወአንሥኡ ርእሶሙ ጸላእትከ። እስመ ተማከሩ ኅቡረ ወዐረዩ። እስመ ናሁ ወውኡ ጸርከ ወአንሥኡ ርእሶሙ ጸላእትከ። እስመ ተማከሩ ኅቡረ ወዐረዩ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ። ተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። እግዝእትነ ወማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሉ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና፣ ብወንጌልካ ኣምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና፣ ከም ቃልካ ኣንብረና፣ ጾምና፣ ጸሎትና፣ ስግዳንና ተቐበለልና፣ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ምሳና ንሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ፣ ኣደ እግዚአብሔር ጎይታ ሰራዊት ሰላም ለኪ ኣለኹ፣ ንስኺ ካብ ኣንስቲ ቡሩኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና፣ ናብ ፍቁር ወድኺ ምእንታና ምሕረት ለምንልና። ኖ ወንጌል መንግስተ ሰማያት። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ናይ ጎይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማርቆስ ዝንገር ቃል ባረኸ። ንኽብሪ መንግስቱ ክብሪ ምስጋና ንግባእ ለምን ኩሉ ሰዓን ንዘለኣለም ዓለም ኣሜን። ወንጌል ማርቆስ ምዕራፍ 14 ካብ ፍቕዲ 1 ክሳብ 11። ድሕሪ ክልተ መዓልቲ ፋሲካ በዓል ቅጫን ነበረ። ሊቃውንቲ ካህናትን ጸሓፍትን ብተንኮል ሒዞም ክቐትልዎ ደለዩ፣ ግናኸ ኣብ ህዝቢ ጋሮ ከይለዓልሲ ብበዓል ኣይኹን በሉ። ኣብ ቢታንያ ኣብ ቤት ስምዖን እቲ ለምጻም ኣብ መኣዲ ተቐሚጡ ከሎ፣ ሓንቲ ሰበይቲ ብዙሕ ዝዋግኡ ጽሩይ ቅብኢ ናርዶስ ዝመልአ ብልቃጥ ሒዛ መጸት። ነቲ ብልቃጥ ሰቢራ ኸኣ ኣብ ርእሱ ኣፍሰሰቶ። ሓያሎ ብልቦም እናተናደዱ፣ "ንምንታይ እዚ ጥፍኣት ቅዱይ ቅብኢ ኾነ? እዚ ቅዱይ ቅብኢ እዚ ካብ 300 ዲናር ዝበዝሕ ተሸይጡስ ንድኻታት ግዳ ምተዋህበ ነይሩ" ኢሎም ኮረዩላ። ኢየሱስ ግና፣ "ስለምንታይ ተጉህይዋ ኣለኹም? ሕደግዋ፣ ጽቡቕ ግብሪ ገይራትለይ ኣላ። ድኻታትሲ ኩሉ ሳዕ ምሳኻትኩም ኣለዉ፣ ጽቡቕ ክትገብሩሎም እንተ ደሊኹም ከኣ ይከኣለኩም እዩ። ንኣይ ግና ኩሉ ሳዕ ኣይትረኽቡንን ኢኹም። ዝከኣላ ገበረት፣ ኣቐዲማ ንቐብረይ ስጋይ ቀብአት። እዚ ወንጌል እዚ ኣብ እተሰብኮ ዘበለ ኣብ ኩሉ ዓለም እዚ ንሳ ዝገበረቶ ንመዘከሪኣ ከም ዝንገር ብሓቂ እብለኩም ኣለኹ" በለ። ይሁዳ ኣስቆሮታዊ ካብቶም 12ስ ሓደ፣ ንዕኡ ኣሕሊፉ ክህቦ ናብ ሊቃውንቲ ካህናት ከደ። ሰሚዖም ተሓጎሱ። ኣቕራሽ ክህብዎ ኸኣ ኣወዓዓልሉ። ንሱ ድማ ኣሕሊፉ ዝህቦም ምቹእ ግዜ ይደሊ ነበረ። እትሰምዕ እዝኒ ዘላቶ ይስማዕ። ኣሜን። ቃለ ቅዱስ ወንጌል። ምእንቲ ጽንዓት እዛ ቤተ ክርስቲያን እዚኣን ምእንቲ ኩለን ብስም ቅዱሳን ኣቦታትና ዝተሰምያ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ዘለዋ ሓለዋ ሙሉእ ዓለምን እግዚኣብሔር ካብ ኩሉ ክፉእ ክሕልወናን ንዓና እውን ሓጢኣትና ክሓድገልናን ጸልዩ። ተሳሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኹሉ ሕማም ብስጋን ብነብስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንኣናን ንኣታቶምን ሰናይ ነገር ክገብረልናን ብህይወትን ብጥዕናን ክሕልወናን ሓጢኣትናን ክሓድገልናን ጸልዩ። እግዚኦ ተሳሃለነ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኹሉ ካልእ መንገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጎስን ፍስሃን ነናብ ዓዶም ከእትዎምን ንኣናን ንኣታተንን ክሓድገልና ጸልዩ። እግዚኦ ተሳሃለነ። ምእንቲ ፍረ ግሩህን ፍረ ኣይዋምን ወይንታትን ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮ ንኣና እውን ሓጢኣትና ክሓድገልናን ጸልዩ። እግዚኦ ተሳሃለነ። ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ዳያኑ ኸኣ ኩሉ ሳዕ ሰናይ ነገር ከራህርሃልና ንኣና እውን ሓጢኣትና ክሓድገልናን ጸልዩ። እግዚኦ ተሳሃለነ። ምእንቲ መፍቀር እግዚኣብሔር መራሕ ሃገርና መሳፍንቱን መኳንንቱን ሰራዊቱን እግዚኣብሔር ብሰላም ሓልዩ ከንብሮምን ንቤተ ክርስቲያን ሰናይ ነገር ክሓስቡን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሳሃለነ። ምእንቲ ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታት ሊቃነ ጳጳሳትን ጳጳሳት ኤጲስቆጶሳትን ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ንዝዓረፉ ኩሎም እግዚኣብሔር ነብሶም ከዕርፍን ከምሕሮምን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሳሃለነ። ምእንቲ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሳሃለነ። ምእንቲ ሰላም ሓንቲ ቅድስቲ ጉባኤ ሃዋርያት ዝቖመት ቤተ ክርስቲያን ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሳሃለነ። ምእንቲ ህይወቱን ንብረቱን ቅዱስ ኣቦና ርእሰ ሊቃነ ጳጳሳት ኣባ እንጦንዮስ ብፁዕ ጳጳስና ኣባ መቃርዮስ ብህይወት ሓልዩ ነዊሕ ዘመን ኣንበርበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሳሃለነ። ምእንቲ እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሳሃለነ። ምእንቲ እቶም ካብ ሰብን እንስሳን ናብ ቅድስቲ ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሳሃለነ። ምእንቲ እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲ እቶም ካብ ኩሉ ቦታ ንቕኑዕ ነገር ዝደኽሙን ንቕኑዕ ሃይማኖት ዘለዎም እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣታቶም ክገብርን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሳሃለነ። ምእንቲ እቶም ቁርባንን ዕጣንን ዘይትን ዝንበቡ መጻሕፍትን ኣቑሑ ቤተ ክርስቲያን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሳሃለነ። ምእንቲ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘክሩና ዝበሉና ክንዝክሮምን ዝኣዘዙና ነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሳሃለነ። ምእንቲ ድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናትን ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮምን ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለነ። ምእንቲ እቶም ኣብ ቤት ማእሰርቲ ዝሳቐዩን ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮ ዘለዉን ብማእሰርቲ ሰይጣን ዝተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሳሃለነ። ምእንቲ እቶም ንነብሶም ምሕረት ምእንቲ ክረኽቡ ኣብዛ ቅድስት ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ንጸልዩ። እግዚኦ ተሣሃለነ። ምእንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልና ንጸልዩ። እግዚኦ ተሣሃለነ። ምእንቲ እዛ ሰሙን እዚኣ እግዚኣብሔር ክፈጽመና፣ ፈተና ጸላኢ ከርሕቐልናን ንነፍሳትና ከድሕነናን ምሕረት ክህበናን ሓጢኣትና ክሰርየልና ንጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርህርሃልናን ክምሕረናን ጸሎትናን ልመናናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንኣና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርህርሃልናን ክምሕረልናን ጸሎትናን ልመናናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ንጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርህርሃልናን ክምሕረልናን ጸሎትናን ልመናናን ክቕበልን ነዛ ፋሲካ እዚኣ ብሰላም ከፈጽመና ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንኣና እውን ሓጢኣትና ክሓድገልና ንጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘሐንጸ ወሐመ በእንቲአነ በሕማማቲሁ ቤዘወነ ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒነ በዕበየ ሣህሉ። ኪርያላይሶን፣ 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 ኪርያላይሶን እብኖዲናይ። ኪርያላይሶን፣ ኪርያላይሶን እብኖዲናይ። ኪርያላይሶን፣ ኪርያላይሶን ታውስናይ። ኪርያላይሶን፣ ኪርያላይሶን ታውስናይ። ኪርያላይሶን፣ ኪርያላይሶን ማስያስናይ። ኪርያላይሶን፣ ኪርያላይሶን ማስያስናይ። ኪርያላይሶን፣ ኪርያላይሶን ኢየሱስናይ። ኪርያላይሶን፣ ኪርያላይሶን ኢየሱስናይ። ኪርያላይሶን፣ ኪርያላይሶን ክርስቶስናይ። ኪርያላይሶን፣ ኪርያላይሶን ክርስቶስናይ። ኪርያላይሶን፣ ኪርያላይሶን ኣማኑኤልናይ። ኪርያላይሶን፣ ኪርያላይሶን ኣማኑኤልናይ። ኪርያላይሶን፣ ኪርያላይሶን ትስቡጣናይ። ኪርያላይሶን፣ ኪርያላይሶን ትስቡጣናይ። ኪርያላይሶን፣ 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 ኪርያላይሶን መዲናይ። ኪርያላይሶን፣ ኪርያላይሶን እብኖዲናይ። ኪርያላይሶን፣ ኪርያላይሶን ታውስናይ። ኪርያላይሶን፣ ኪርያላይሶን ታውስናይ። ኪርያላይሶን፣ ሰላም ለኪ ማርያም ሰላም ለኪ መጽንዒተ ኃይል ሰላም ለኪ ወብርሃኑ ለገጽ ሰላም ለኪ ስቴ ወይን ዘአንፈርዓጽ ሰላም ለኪ ሰርገ ብሩር አራዝ ሰላም ለኪ መቅድሐ ቤተ ትእዛዝ ሰላም ለኪ አሣእን ለአሣእንኪ ወርኅ ሰላም ለኪ አክሊለ ትጉሃ ጽባሕ ሰላም ለኪ ደመና ዝናም ንጽሕት ሰላም ለኪ ይከውን ለቅድሳት ሰላም ለኪ ወለተ ኢያቄም ወሐና ሰላም ለኪ ስርጉት በቅድስና ሰላም ለኪ ግብረ መቅደሱ ለኖኅ ሰላም ለኪ ዘአድኃንኪ ማየ አይኅ ሰላም ለኪ ሃይማኖተ አብርሃም አብ ሰላም ለኪ ኮንኪዮ ከመ ተድባብ ሰላም ለኪ ቤዛዊተ ኩሉ ዓለም ሰላም ለኪ ተፋኒተ ማርያም ሰላም ለኪ አስምዕኒ ቃለ ፍሥሐ ጊዜ ሐፅን አስቀቁ ሣህልኪ ይፍታሕ ምሥራቁ ለዕለተ ሐዘን እስከ ይትቀረር ሞቁ ማርያም ለኃጥእ ጽድቁ ሰላም ለኪ። አስምዕኒ ቃለ ፍሥሐ ጊዜ በሐዘን አስቆቁ ሣህልኪ ይምጻእ እምሥራቁ ለእሳተ ሐዘን እስከ ይቈርር ሞቁ ማርያም ለኃጥእ ጽድቁ ሰላም። አስምዕኒ ቃለ ፍሥሐ ጊዜ በሐዘን አስቆቁ ሣህልኪ ይምጻእ እምሥራቁ ለእሳተ ሐዘን እስከ ይቈርር ሞቁ ማርያም ለኃጥእ ጽድቁ ሰላም። አምላኪየ አምላኪየ ነጽረኒ ወትረ ወኢትኅድገኒ ዘልፈ እስመ አንተ ትቤ እንዘ ትከሥት አፈ ትፈጽም ሕገ ዘተጽሕፈ። ስብሐት። ጊዜ ትወፅእ ነፍስከ እስከ ይሰማዕ ኵለሄ ኦ ዘትቤ ኤሎሄ ኤሎሄ ኢየሱስ ዐርከ ርኅራኄ ሰላም ለከ። ከመ ታስትየነ ለነ ደመ ገቦከ ነባቤ እንተ አስተዩከ ሐሞተ ወከርቤ ጸማእኩ በጊዜ ትቤ። ስብሐት። ድኅረ ሰለጠከ መዊተ በመልዕልተ ቅዱስ ጸልቦ እንዘ ኃጢአት ላዕሌከ አልቦ ኢየሱስ ርጉዘ ገቦ ስብሐት። ስታየ ጽሙኣን ይኩን በዘያረስዕ ትካዘ ማይ ምስለ ደም ውኅዘ ገቦከ ጊዜ ተረግዘ። ስብሐት። ኖላዊነ ኄር ወዐቃቢነ ጽኑዕ አንተ ተሰቀልከ መልዕልተ ምሥዋዕ ኢየሱስ ቤዛ አባግዕ ስብሐት ለከ። ተወከፍ ሊተ እግዚኦ ከመ ቍርባን ጥሉል በበሱባኤ ዘእከፍል ዘአቅረብኩ ለከ ኍልቆ ኢዮቤል ስብሐታተ በዘአንሰ እክል። ስብሐት። ተወከፍ ሊተ እግዚኦ ከመ ቍርባን ጥሉል በበሱባኤ ዘእከፍል ዘአቅረብኩ ለከ ኍልቆ ኢዮቤል ስብሐታተ በአንሰ እክል። ስብሐት። ተወከፍ ሊተ እግዚኦ ከመ ቍርባን ጥሉል በበሱባኤ ዘእከፍል ዘአቅረብኩ ለከ ኍልቆ ኢዮቤል ስብሐታተ በዘአንሰ እክል። ስብሐት። ስብሐት ለክሙ ሥሉስ ቅዱስ ነገሥተ ሰብዐቱ አብያት እለ በላዕክሙ ውስተ ኀይመት አሐደ ኅብስተ ትስብእት። ስብሐት ለክሙ። ድኅረ በላዕክሙ ላህመ እንበለ ፍቅረ ሰብእ ፍጹም በኃይልክሙ ሐይወ ላህም ሥላሴ ክቡራነ ስም። ስብሐት። ከመ ባሕር ስፉሕ ወከመ እሳት ጥዱሕ እለ አርአይክሙ ሥለስተ ኣካለ ሥላሴ ነገሥተ ኃይል ስብሐት ለክሙ። ዘኢትቀሥፍ ወትረ ወኢትትመዓዕ ዘልፈ እንዘ ሰብእ ይገብር ኃጣውአ እልፈ በመጽሐፍ ከመ ተጽሕፈ ስብሐት። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ርእደ እምሃይማኖት ዘመሐርክምዎ በ20 ዕለተ መሐሩነ ሥላሴ ነገሥት ስብሐት ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሐርክምዎ በ20 ዕለት መሐሩነ ሥላሴ ነገሥት ስብሐት። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሐርክምዎ በ20 ዕለት መሐሩነ ሥላሴ ነገሥት ስብሐት። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸጋ መንፈስ ቅዱስ ናባና ለኣኽ። ኦ ሥሉስ ቅዱስ ኣብ ወልድ መንፈስ ቅዱስ፣ ፍቁራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ፣ ናይ ቅድስት ቤተ ክርስቲያን ኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና። እምነት ቅድስት ሥላሴኻን ክሳዕ መወዳእታ እስትንፋስ ፈጽመልና። ኦ ጐይታ ኢየሱስ ክርስቶስ፣ ንዝሓመሙ ህዝብኻ ብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦትኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ነዛ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንኣና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ወኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን መብራህቲ መጋረጃ መጽሓፍ ምንባባት ብኣቑሑ ቤተ ክርስቲያን ንዝሓለዩ ይባርኽ። ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም። ኣብ ቅድሚ መንበር መፍርህን መደንገጽን መንበርካ ምጽዋትን ዘቕረቡልካ ኩሎም ተቐበለሎም። ዝተጨነቐ ሰብነት ኩሉ ሓጎስ፣ ብጽኑዕ ማእሰር ዝተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእቲ ዝተታሕዙን ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ ናባኻ ብንጽልየሉን ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንኣይ ንሓጢኣተኛ ባርያኻ እውን ዘክረኒ። ኦ ጐይታ ህዝብኻ ኣድሕን፣ ርስትኻ ባርኽ። ኦ ጐይታ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጐይታ ህዝብኻ ኣድሕን፣ ርስትኻ እውን ባርኽ። ንዘለኣለም ሓልዎምን ኣዕብዮምን። ኣሜን። ሰላም ለኪ እንዘ ንሰግድ ለኪ ማርያም እናስተበቍዐኪ ማርያም ንትማኅፀን ብኪ በእንተ ሐና እምኪ ወኢያቄም አቡኪ ማኅበረነ እም ድንግል ባርኪ። ጸሎተ እግዝእትነ ማርያም ድንግል ወላዲተ አምላክ። ተዐብዮ ነፍስየ ለእግዚአብሔር ወትትሐሠይ መንፈስየ በአምላኪየ መድኃኒየ እስመ ርእየ ሕማማ ለአመቱ። ናሁ እምይእዜሰ ወይሴስዎ ጸኒሑ ኩሉ ትውልድ እስመ ገብረ ሊተ ኃይለ ዐቢያተ በቅዱስ ስሙ ወመሳንድቱ ለትውልድ ለእለ ይፈርህዎ ገብረ ኃይለ በመዝራዕቱ ወዘርኦሙ ለያዕቆብ ወነሠቶሙ ለእስራኤል እምአብያተ ምእታን። ወአጽቀ እምበርከ ለርኁባን ወፈነወ ምራቆሙ ለብዑላን። ወተወክፎ ለይስሐቅ ቍልዔሁ ወተዘከረ ሣህሎ ዘይቤሎሙ ለአበዊነ ለአብርሃም ወለዘርኡ። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ዲያቆን ቁሩብ የዐርያ። ብዕለት ረቡዕ ዝንበብ ዝጽለ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ናይ ሰማያት ሰራዊት ኩሎም ንስኺ ብፅዕቲ ኢኺ ይብሉ። ኣብ ልዕሊ ምድሪ ዘላ ካልኣይቲ ሰማይ ምብራቓዊት ኣፍ ደገ ድንግል ማርያም እያ። ፍሉይ መርዓዊ ዘለዋ ንጽህቲ ቤተ ከብካብ ኢኺ። እግዚኣብሔር ኣብ ኣብ ሰማይ ኮይኑ ጠመተ እሞ ከማኺ ዝበለ ኣይረኸበን። ስለዚ ንሓደ ወዱ ለኣኾ እሞ ካባኺ ሰብ ኮነ። ቅድስቲ ድንግል ለምንልና። ቅድስት ድንግል ለምንልና። ኦ እግዝእትነ ማርያም ወላዲተ ኣምላክ፣ ኩሎም ወለዶ ንዓኺ ንበይንኺ የመስግኑኺ። ኦ ሃገረ እግዚኣብሔር፣ ነቢያት ዓብይን ዘደንቕን ትንቢት ተነበዩልኪ። ንስኺ ነቶም ሕጉሳት ጻድቃን መሕደሪት ኮንክዮም ኢኺ። ኩሎም ነገስታት ምድሪ ኸኣ ብብርሃንኪ ይመላለሱ፣ ኣህዛብ እውን ብብርሃንኪ ይኸዱ። ኦ ማርያም፣ ኩሉ ትውልዲ የመስግነኪ፣ ነቲ ካባኺ ዝተወልደ ድማ ይሰግድሉን የኽብርዎን እዮም። ቅድስቲ ድንግል ለምንልና። ቅድስት ድንግል ለምንልና። ዝናም ዘለዎ ማይ ሒዝኪ ዝተረኣኺ ናይ ብሓቂ ደመና ንስኺ ኢኺ። እግዚኣብሔር ኣብ ናይ ሓደ ወዱ ምልክት ገበረኪ። መንፈስ ቅዱስ ኣባኺ ሓደረ፣ ሓይሊ ልዑል ከኣ ኣጽለለኪ። ኦ ማርያም፣ ንዘለኣለም ነባሪ ዝኾነ ቃል ወልደ ኣብ ብሓቂ ወለድኪ። ንሱ ኸኣ መጺኡ ካብ ሓጢኣትና ዘድሓነና እዩ። ኦ ገብርኤል መልኣኽ፣ ኣብሳሪ ሓጎስ ብሩህ ገጽ፣ ንዓኻ ዝተዋህበ ክብሪ ዓቢ እዩ። ናባና ዝመጸ ልደት ጐይታ ነገርካና። ንቅድስት ድንግል ማርያም ድማ፣ ኦ ምልእተ ጸጋ፣ እግዚኣብሔር ምሳኺ እሞ ደስ ይበልኪ እናበለ ብንጽህና ከም ትጠንስ ኣብሰርካያ። ቅድስት ድንግል ለምንልና። ቅድስት ድንግል ለምንልና። ጸጋ ረኺብኪ ማርያም ካባኺ ሓደረ፣ ሓይሊ ልዑል ከኣ ኣጽለለኪ። ኦ ማርያም፣ ብሓቂ ንኹሉ ዓለም መድሓኒኡ ዝኾነ ቅዱስ ወለድክልና፣ መጺኡ ኸኣ ኣድሒኑና እዩ። ቅድስቲ ድንግል ለምንልና። ቅድስት ድንግል ለምንልና። ኣፍና ንናይ ኣዴና ቅድስት ድንግል ማርያም ግብሪ የመስግን። ሎሚ ንማርያም ወላዲት ኣምላኽ ንወድሳ፣ ምኽንያቱ ኣብ ከተማ ዳዊት ጐይታናን መድሓኒናን የሱስ ክርስቶስ ካብኣ ስለ ዝተወልደ። ኣቱም ኣህዛብ ንማርያም ከነመስግና ንዑ፣ ንሳ ምስ ድንግልናኣ ኣደ ኮይና እያ። ወንጽህቲ ድንግል ርኽሰት ዘይብልኪ፣ ቃል ኣብ መጺኡ ኣባኺ ሰብ ኮነ። ተፈስሒ ደስ ይበልኪ፣ ኦ ርስሓት ዘይብልኪ ጽርይቲ ብረሌ፣ ነውሪ ዘይብልኪ ፍጽምቲ ሙዳይ፣ ተሓጎሲ ደስ ይበልኪ። ምእንቲ እቲ ቀዳማይ ሰብ ኣዳም፣ ካልኣይ ኣዳም ዝኾነ ክርስቶስ መሕደሪኡ ዝኾንኪ ነባቢት ገነት፣ ተሓጎሲ ደስ ይበልኪ። ነቲ ካብ ሕቑፊ ኣቦኡ ከይተፈለየ ወልድ ዋህድ ጸዋሪቱ ዝኾንኪ፣ ተሓጎሲ ደስ ይበልኪ። ኦ ብኹሉ ናይ ምስጋና ስልማት ዝተሸለመት ንጽህቲ ቤት መርዓ፣ ተሓጎሲ ደስ ይበልኪ። ኦ እሳት መለኮት ዘየቃጸላ ዕፀ ጳጦስ ክልዓው፣ ተሓጎሲ ደስ ይበልኪ። ኦ ኣደን ገረድን ድንግል፣ ኣብ ልዕሊ ኪሩቤል ዝነብር ሰማያዊ ብስጋ ዝጾርኪ ሰማይ፣ ተሓጎሲ ደስ ይበልኪ። ስለዚ ብሓጎስን ደስታን ምስ ቅዱሳን መላእኽቲ ንተሓጎስን ንዘምርን። ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ኸኣ ሰላም ይኹን ንበል። ክብርን ምስጋናን ናቱ ዝኾነ ኣምላኽ ንዓኺ ሓርዩ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ካብ ናይ ኩሎም ቅዱሳን ክቡራን ናይ ቅድስት ድንግል ማርያም ክብሪ ይዓቢ። ከመይ ንሳ ንናይ ኣብ ቃል ንምቕባል በቒዓ ተረኺባ እያ። ነቲ መላእኽቲ ዝፈርህዎ፣ ትጉሃን ኣብ ሰማያት ዘመስግንዎ ድንግል ማርያም ኣብ ከርሳ ጾረቶ። ስለዚ ካብ ኪሩቤል ንሳ ትዓቢ፣ ካብ ሱራፌል እውን ትበልጽ። ንሳ ካብ ቅዱስ ስላሴ ንሓደ ኣካል መሕደሪት ታቦት ኮይና እያ። ንነቢያት ሃገሮም ኢየሩሳሌም ንሳ እያ። ንኹሎም ቅዱሳን ደስ ኢልዎም ዝነብሩላ መሕደሪቶም እያ። ኣብ ጸልማትን ድነሞትን ዝነብር ህዝቢ ዓብዪ ብርሃን ረኣየ። በረቐሎም ኣብ ቅዱሳኑ ዝዓርፍ እግዚኣብሔር ንድሕነትና ካብ ቅድስቲ ድንግል ሰብ ኮነ። ስለዚ ነዚ መንክር ዝኾነ ነገር ክትርእዩ ንዑ፣ ምእንቲ እቲ ዝተገልጸልና ምስጢር ከኣ መዝሙር ዘምሩ። ቅድሚ ሎሚ ሰብ ዘይኮነ ሰብ ስለ ዝኾነ ቃል እግዚኣብሔር ምስ ስጋና ተዋሂዱ እዩ። መጀመርታኡ ዘይፍለጥ ቀዳማይ ንሱ እዩ። ዓመታቱ ዘይፍለጥ መለኮታዊ ኣምላኽ ብስጋ ዓመታት ተቖጽረሉ። ዘይፍለጥ ዝነበረ ተገልጸ፣ ዘይረአ ዝነበረ ተራእየ። ወዲ እግዚኣብሔር ህያው ብርዱእ ነገር ሰብ ኮነ። ኢየሱስ ክርስቶስ ትማልን ሎምን ንዘለኣለም እውን ንሱ እዩ። ምስ ኣብን መንፈስ ቅዱስን ሓደ ህላዌ እዩ። ስለዚ ንዕኡ ንሰግደሉን ነመስግኖን። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ነቢይ ሕዝቅኤል ብሸነኽ ምብራቕ ብዘደንቕ መፍትሕ ዝተቐለፈት ኣፍ ደገ ረኣኹ ኢሉ ብዛዕባኣ መስከረ። ብዘይካ እቲ ናይ ሓያላን ጐይታ ናብኡ ዝኣተወ፣ ናብኣ ኣትዩ እውን ዝወጸ የልቦን ዝበለኪ ንስኺ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣፍ ደገ ዝተባህለት ከኣ ንመድሓኒና ዝወለደት ድንግል እያ። ንዕኡ ድሕሪ ምውላዳ እውን ከም ቀደም ብድንግልና ነበረት። ፍረ ከርስኺ ኢየሱስ ክርስቶስ ብሩኽ እዩ። ካብቲ ምሕረት ዘይብሉ ኢድ ጸላኢ መጺኡ ዘድሓነና ጐይታ ዝወለድኪ ኣደ፣ ንስኺ ፍጽምትን ብርኽትን ኢኺ። በታ ጐይታ ክብሪ ናይ ብሓቂ ኣምላኽ ሞገስ ረኺብኪ ኢኺ። በቲ ጐይታ ክብሪ ናይ ሓቂ ኣምላኽ ሞገስ ረኺብኪ ኢኺ። ስለዚ ኣብዚ ምድሪ ካብ ዝነብሩ ኩሎም ንዓኺ ዕብየትን ክብርን ይግባእ። ቃል ኣብ ኢየሱስ ክርስቶስ መጺኡ ካባኺ ሰብ ኮነ፣ ምስ ሰባት ከኣ ነበረ። ንሱ መሓርን መፍቀር ሰብን እዩ። ብፍሉይ ኣመጻጽኡ ከኣ ነፍሳትና ኣድሓነ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣዴና ቅድስቲ ድንግል ማርያም ናብ ወድኺ ለምንልና። ጸሎትናን ለመናና ስግዳንና ድማ ተቐበለልና። ሰሙነ ሕማማት ብሰላም ኣፈጺምካ ብርሃነ ትንሳኤኻ ድማ ብሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ሃሌሉያ። ስብሐት ለአብ። ስብሐት ለአብ። ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ። በወንጌል ለዘመሃረነ። በወንጌል ለዘመሃረነ። በኦሪት ወበነቢያት። በኦሪት ወበነቢያት። ለዘናዘዘነ። ለዘናዘዘነ። በከመ መሃረነ እግዚእነ። በከመ መሃረነ እግዚእነ። ስብሐት። ስብሐት። ለእግዚአብሔር። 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 ከመ ናምልኮ ለዘፈጠረነ። ከመ ናምልኮ ለዘፈጠረነ። ሃሌሉያ። ስብሐት ለአብ ወወልድ ወመንፈስ ቅዱስ። በወንጌል ለዘመሐረነ በኦሪት ወበነቢያት ለዘናዘዘነ በከመ መሐረነ እግዚእነ። ስብሐት ለእግዚአብሔር ከመ ናምልኮ ለዘፈጠረነ። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴትየ። እብል በአኮቴትየ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴትየ። እብል በአኮቴትየ። አቡነ። አቡነ። ዘበሰማያት ይትቀደስ ስምከ። ሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ኣምላኬ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእየ። ወፀወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴ። እብል በአኮቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ክብር ወስብሐት ወእዘዝ እስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እብል በአኮቴት። ኣቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት እስከ ለዓለም። ለከ ኃይል ክብር ወስብሐት ወዘእስከ አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። ኣቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴተ እብል በአኮቴተ። አቡነ አቡነ ዘበሰማያት ይትቀደስ ዘበሰማያት ይትቀደስ ስምከ። ትምጻእ መንግሥትከ ትምጻእ መንግሥትከ። ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ለአምላክ ይደሉ ክብር ወስብሐት ወዘእስከ ለአምላክ ይደሉ ክብር ወስብሐት ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለትእዛዙ ይደሉ ክብር ወስብሐት ወዘእስከ ለዓለም። ለትእዛዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት ወዘእስከ ኢየሱስ ይደሉ ክብር ወስብሐት ወዘእስከ ለዓለም። ኢየሱስ ይደሉ ክብር ወስብሐት። ክርስቶስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለትእዛዙ ይደሉ ክብር ወስብሐት። ለትእዛዙ ይደሉ ይደሉ ክብር ወስብሐት ወዘእስከ ለዓለም። መንግሥቱ ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት ወዘእስከ ለዓለም። ሥልጣኑ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት ወዘእስከ ለዓለም። ምኰናኑ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት ወዘእስከ ለዓለም። ኢየሱስ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት ወዘእስከ ለዓለም። ክርስቶስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘእስከ ለዓለም። ሕማሙ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ትእዛዙ ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት ምኵናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘእስከ ለዓለም። ሕማሙ ይደሉ ክብር ወስብሐት። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእየ ኢየሱስ ክርስቶስ ለዓለመ ዓለም። ትንቢት ኢሳይያስ ምዕራፍ 58 ካብ ቁጽሪ 1 ክሳብ 14። እግዚኣብሔር ከምዚ ይብል ኣሎ፣ ኣፍካ መሊእካ ጨድር፣ ኣይተቋርጽ። ድምጽኻ ከም መለኸት ዓው ኣብል። ንህዝበይ ኣበሳኦም፣ ንቤት እስራኤል ድማ ሓጢኣቶም ንገሮም። ንሳቶም ብመገዲ ክመላለሱ ከም ዝፈተዉ መዓልቲ መዓልቲ የምልኹኒ። ከምቲ ጽድቂ ዝገብርን ሕጊ ኣምላኹ ዘይሓደገን ህዝብን ቅኑዕ ሕጊ ካባኻ ይደልዩ። ፈትዮም ዘምልኹኺ ኸኣ ይምሰሉ። እቶም ህዝቢ እስራኤል ዘይረኣየና እንተ ደኣ ኮይኑስ፣ ስለምንታይ ጾምና? ንሱ ግድና ዘይገብር እንተ ደኣ ኮይኑስ፣ ስለምንታይ ነፍስና ኣሕሳእና? እናበሉ ይሓቱ ኣለዉ። እግዚኣብሔር ከኣ ከምዚ ይብል ኣሎ፣ እንሆ፣ ብመዓልቲ ጾምኩምሲ ተግባርኩም ኢኹም እትገብሩ፣ ንግዙኣትኩም ድማ ትገፍዕዎም ኣለኹም። ክትጾሙ ከለኹም ትበኣሱን ትከራኸሩን ብሕሱም ጕስጥን ትዋቕዑን። ትዋቕዑን ኣለኹም። ጸሎትኩም ኣብ ላዕሊ ከም ዝስማዕ ጌርኩም ሎሚ ኣይትጾሙን ኢኹም ዘለኹም። እቲ ኣነ ዝፈትዎ ጾምን እታ ሰብ ነፍሱ ዘሕስኣላ መዓልትን ከምዚ ዝመሰለ ድዩ? ከም ስልሰላ ርእስኻ ምድናንን ክሻን ሓሙኽሽትን መንጸፍን ምግባርን፣ ነዚ ድኹም ጾምን እግዚኣብሔር ዝቕበሎ መዓልትን እትብልዎ ዘለኹም፣ እቲ ኣነ ዝፈትዎ ጾምሲ እዚ ዝስዕብ እዩ። ንማእሰር እከይ ምፍታሕ፣ ነርዑት ባርነት ምዝላቕ፣ ንጥቑዓት ምውጻእ ሓራ፣ ኣርዑት ባርነት ዘበለ ኩሉ ምስባር፣ እንጌራኹም ንጥዑም ምምቓል፣ ነቶም ዝተሰዱ ድኻታት ኣብ ቤትኩም ምቕባል፣ ዕሩቕ እንተረኣኹም ምኽዳን፣ ንዘመድኩም ካብ ምሕጋዝ ዘይምሕባእ እዩ። ሽዑ ብርሃነይ ከም ጸሓይ ንግሆ ኮይኑ ከብርሃልኩም፣ ምሕዋይኩም ቀልጢፉ ክወጽእ፣ ጽድቀይ ቀቅድመኹም ክኸይድ፣ ክብረይ ድማ ደጀንኩም ክኸውን እዩ። ሽዑ ክትጽውዑኒ፣ ኣነ ኸኣ ክምልሰልኩም፣ ከተእውዩ፣ ኣነ ድማ እነሆኹ ክብለኩም እየ። ነርዑት ባርነት ንናይ ንዕቀት ምውጥዋጥ ኣጻብዕን ንሕማቕ ዘረባን ከኣ ካብ ማእከልኩም እንተ ኣርሓቕኩም፣ ንጭኑቕ እንተ መቐልኩም፣ ንጥሙይ እንተ ኣጽገብኩም፣ ሽዑ ብርሃንኩም ካብ ጸልማት ክበርህ፣ ጸልማትኩም እውን ከም ጸሓይ ቀትሪ ክኹላዕ እዩ። ኣነ ንኹሉ ግዜ ክመርሓኩም፣ ብጽቡቕ ነገር ከጽግበኩም፣ ጥዕናን ሓይልን ክህበኩም እየ። ንስኻትኩም ከኣ ከም ዝሰተየ ኣታኽልትን ከምቲ ማዩ ዘይነጽፍ ዓይኒ ማይን ክትኮኑ ኢኹም። ህዝብኹም ነቲ ቀደም ዝዓነወ ኣብቲ ናይ ጥንቲ መሰረት ክነድቅዎ እዮም። ንስኻትኩም ከኣ ነደቕቲ ፍሩስ ቀጽርን ሃነጽቲ ገዛውትን መዐረይቲ መገድን ተባሂልኩም ክትስመዩ ኢኹም። እግዚኣብሔር ከምዚ ይብል ኣሎ፣ ብሰንበት በታ ቅድስቲ መዓልቲ ኣብ ዝደለኹምዋ ከይትኸዱ፣ እግርኹም እንተ ዝሓጥኩም፣ ንሰንበት ከኣ ደስታ፣ እወ፣ ነታ ቅድስቲ መዓልቲ ክብርቲ ኢልኩም እንተ ሰመኹምዋ፣ እንተ ኣኽበርኩምዋ፣ ከም ፍቓድኩም ድማ እንተ ዘይከድኩም፣ ከም ፍቓድኩም እንተ ዘይገበርኩም፣ ከንቱ ዘረባ እውን እንተ ዘይተዛረብኩም፣ ሽዑ ንዓይ ንእግዚኣብሔር ብምግልጋል ደስ ክብለኩም እዩ። ኣነ ድማ ኣብ ቅድሚ ኩሉ ዓለም ከኽብረኩም እየ። ርስቲ ኣቦኹም ያዕቆብ ከብልዓኩም እየ። ኣነ እግዚኣብሔር ተዛሪበ ኣለኹ። ስብሐት ለኣብ፣ ስብሐት ለወልድ። ኣሜን። ትንቢት ኢሳያስ ምዕራፍ 59 ካብ ቁጽሪ 1 እስካብ 12። እንሆ ኢድ እግዚኣብሔር ንምድሓን ሓጻር ኣይኮነትን፣ ከይሰምዕ ከኣ እዝኑ ኣይጸንዖን እዩ። ግናኸ ኣእዳውኩም ብደም፣ ኣጻብዕኩም ብበደል ረኺሰን፣ ከናፍርኩም ሓሶት ይዛረባ፣ ልሳንኩም ከኣ ክፍኣት ይናገር ኣሎ እሞ፣ ንኣኻትኩምን ንኣምላኽኩምን ኣብ መንጎኹምን ኮይኑ ዝፈላልየኩምሲ ኣበሳኹም እዩ። ከይሰምዓኩም ከኣ ኣብ ቅድሜኹም ገጹ ዝሓብኣልኩም ሓጢኣትኩም እዩ። ብጽድቂ ዝጠርዕ ሓደ እኳ የልቦን፣ ብሓቂ ዝምጉት ሓደ እኳ የልቦን። ኣብ ከንቱነት ይውከሉ፣ ሓሶት ከኣ ይዛረቡ። እከይ ይጠንሱ፣ ሓጢኣት እውን ይወልዱ ኣለዉ። እንቋቑሖ ገበል ይሓቑፉ፣ ዓለባ ሳሬት ከኣ ይኣልሙ። እቲ ካብ እንቋቑሖኦም ዝበልዕ ይመውት፣ ካብቲ እተጨፍለቐ ድማ መንደውቶ ከይነቅሕ፣ ዓለባኦም ክዳን ኣይከውንን፣ ብግብሮም ከኣ ኣይክኽደኑን እዮም። ግብሮም ግብሪ እከይ እዩ፣ ኣብ ኣእዳዎም ድማ ግብሪ ዓመጻ ኣሎ። ኣእጋሮም ናብ እከይ ይጎያ፣ ንጹህ ደም ንምፍሳስ ይቕልጥፋ። ሓሳቦም ሓሳብ እከይ እዩ፣ ጥፍኣትን ምዕናውን ኣብ መገድታቶም ኣሎ። ንመንገዲ ሰላም ኣይፈልጥዋን፣ ኣብ ኣካይዳኦም ቅንዕና የልቦን። ንመገድታቶም ይጠዋውይዎ። እቲ ብእኡ ዝኸይድ ዘበለ ንሰላም ከቶ ኣይፈልጣን። ስለዚ ቅንዕና ካባና ረሓቐ፣ ጽድቂ እውን ኣይረኽበናን እዩ። ንብርሃን ንጽበ፣ እንሆ ኸኣ ጸልማት፣ ንድሙቕ ብርሃን ንጽበ፣ ግናኸ ብጽልኣት ኢና እንመላለስ ዘሎና። ከም ዕዉራት ንመንደቕ ሃሰስ ንብሎ፣ እወ፣ ከምቶም ዓይኒ ዘይብሎም ሃሰስ ንብል ኣሎና። ቀትሪ ከሎስ ከም ብግዜ ጽልግልግታ ደርገፍገፍ ንብል። ምስ ምሉእ ሓይልና ከም ምዉታት ኰንና። ኵላትና ከም ድብታት ንህበብ፣ ከም ርግቢት ንቑዝም። ንቕንዕና ንጽበ ኣሎና፣ ግናኸ የልቦን፣ ንምድሓን ንሱ እውን ካባና ርሑቕ እዩ። ሳዊሮስ። ተግሳጽ ኣቡነ ቅዱስ ሳዊሮስ ኤጲስቆጶስ ዘሀገረ ገብልህ፣ ጸሎቱ በረከቱ የሀሉ ምስሌነ ለዓለመ ዓለም አሜን። ናሁ ይእዜኒ ኦ አኀው ናዘክረክሙ በቃል ዘይከውን ላዕለ ኃጥኣን ወዐላውያን ሕግ ወትእዛዘ ሕይወት። እስመ ይብል ሑሩ እምኔየ ርጉማን ውስተ እሳት ዘለዓለም ዘድልው ለሰይጣን ወለመላእክቲሁ። አየኬ ኑዛዜ እምድኅረ ዝ ዘይሴፈዉ እሉ እሙንቱ ውእቱ ዘበአማን መካነ ብካይ ወሐዘን ዘኢየኀልቅ። ዛቲ ይእቲ አንብዕ ወኢይከውን እምድኅሬሃ ፍሥሓ። መኑ ዘይክል ይስእል በእንተ ኃጥኣን በይእቲ ዕለት እስመ መላእክት ያረምሙ ሱራፌል ወኪሩቤል ወኵሎሙ ጻድቃን ወቅዱሳን ወአሐዱ ይክል ይስእል ኢይክል በእንተ ሰብእ በይእቲ ዕለት። ኵሉ ፍጥረት እንዘ ያረምም ወይከውን ኵሉ ዓለም ታሕተ ፍትሐ እግዚአብሔር ጻድቅ። ዝንቱ ውእቱ ዘመነ መዋዕለ ዐጺድ ዝንቱ ጊዜ ዘየአስሩ ገሪፈ ውስተ ሐይቅ ወይሌልዩ እምነ ዓሣ ሠናየ ወእኩየ። ዝንቱ ውእቱ ዕለት ዘይብልዎሙ ለኃጥኣን ሑሩ ውስተ እሳት ማኅደሮሙ ዘለዓለም። ሃይማኖተ ኣበው ምዕራፍ 98 ካብ ፍቕዲ 11 ክሳብ 16። ናይ እስክንድርያ ሊቀ ጳጳሳት ኣባ መቃርስ ናብ ናይ ኣንጾኪያ ሊቀ ጳጳስ ንጹሕ ኣባ ዮሃንስ ኣብ ዝለኣኾ መልእኽቱ ከምዚ በለ። በቲ ሓደ ኣምላኽ ዝኾነ ንኹሉ ፈጣሪ ዝገዝእ ብኣብ፣ በቲ ቃሉ ዝኾነ ብቕድምና ዝነበረ ብሓደ ወዱ ኢየሱስ ክርስቶስ፣ ከምኡ ድማ በቲ ካብ ኣብ ዝሰረጸ ብወልድ ዝተገልጸን ዝተመስገነን ምስ ኣብን ወልድን ዝስገደሉ ብመንፈስ ቅዱስ ንኣምን። ከምኡ ድማ ካብ ሰለስተ ኣካላት ሓደ ኣካል፣ ዓለም ከይተፈጥረ ካብኡ ዝተወልደ ቃል እግዚኣብሔር ኣብ፣ ካብ ሓቀኛ ብርሃን ዝተረኸበ ሓቀኛ ብርሃን፣ ኩሉ ዝፈጠረሉ ወልድ ዋሕድ፣ ብዳሕረዋይ ዘመን ንባርያ ሰብ ካብ ፍዳ ንኽፈሊ፣ ብምኽንያት ናይ ኣዳም ትእዛዝ ምፍራስ ሓጢኣት ተታሒዝና ዝነበርና ንኣና ናብታ እትምስገን ህይወት ዳግማይ ንኽመልሰና ኣብ ዝፈተወሉ ግዜ፣ ብፍቓድ ኣቦኡን ብግብሪ መንፈስ ቅዱስን ርእሱ ኣትሒቱ ንባህሪና ባህሪኡ ከም ዝገበሮ፣ ይቕረ ክብለልና ምስ ደለየ እውን ብግብሪ መንፈስ ቅዱስ ካብ ንጽሕቲ ድንግል ማርያም ነፍስን ስጋን ወሲዱ ሰብ ከም ዝኾነ ንኣምን። ሊቀ መላእኽቲ ቅዱስ ገብርኤል ብቓሉ ምስ ኣብሰራ ብዝተፈልየ ኣካሉ ካብኣ ሰብ ኮነ። ሽዑ እውን 9 እውን 9 ወርሕን 5 መዓልትን ጸነሰቶ። ግሩም ብዝኾነ ስራሕ ከኣ ወለደቶ። ናይ ቆጸራ ዘመን ምስ በጽሐ እግዚኣብሔር ነቲ ሓደ ወዱ ለኣኾ፣ ካብ ድንግል እውን ተወልደ ክብል ሃዋርያ ጳውሎስ ከም ዝተዛረቦ ብኸምዚ ካብ ድንግል ተወልደ። ድሕሪ እቲ ዘይምርመር ልደቱ እውን ማሕተም ድንግልናኣ ከይተለወጠን፣ ስለዚ ኸኣ ወላዲተ ኣምላኽ ከም ዝኾነት ንኣምን። ህፃን ኮይኑ ተወልደ፣ በጭርቂ ተጠቕለለ፣ ኣብ ደንበ ተደርበየ። በዚ ግዜ እዚ ተረኺቡ ዘይበሃል ምስ ኣብን ምስ መንፈስ ቅዱስን ዝነበረ ዘሎን ንዘለኣለም ዝነብርን ንሱ ዘመን ተቖጺሩሉ ግዜ እውን ተነጊሩሉ ንሱ ሓደ ወልድ እንከሎ በብንእሽቶ ዓበየ። እቲ ሰብ ዝኾነ እግዚኣብሔር ቃል ሓደ ክርስቶስ፣ ሓደ ጎይታ፣ ሓደ ገጽ፣ ሓደ ኣካል ከም ዝኾነ ብኡ ንኣምን። ሰማያዊ እዩ፣ ምድራዊ እውን እዩ። ብተዋህዶ ሰብ ኮነ ኣምላኽ እዩ። ብመለኮቱ ንኣብን መንፈስ ቅዱስን ይመዓራረዮም፣ ብሰብ ምዃኑ ድማ ንኣና ይመስለና። ንስጋ ካብ ባህርየ መለኮቱ ኣይወሰደን፣ ባህርየ ስጋ እውን ናብ ባህርየ መለኮት ምዃን ኣይለወጠን። ከማና ሰብ ኮነ ደኣ እምበር ነቲ ክወሃዶ ዝፈጠሮ ስጋ ካብ ንጽህቲ ድንግል ወሲዱ ምፍላይ ብዘይብሉ ሓደ ተዋህዶ ምስ መለኮቱ ሓደ ገበሮ። ዋላ እውን ሰብ እንተኾነ ኣምላኽነቱ ኣይሓደገን። ኣምላኽነቱ ሓደገ ምባል ኣይግባእን። ብተዋህዶ ሓደ ኣብ ዝኾነ መለኮትን ትስብእትን ምልዋጥ ኮነ ባህሪኻ ምሕዳግ ምግዳፍ የልቦን። ብዘለዎ ተዋህዶ ጸኒዑ ይነብር እምበር ብዘይካ ሓጢኣት ብኹሉ ትስብእትነት ዝግብኦ ፈጺሙ ከማና ኾነ። ናብ ክልተ ባህርያት ኣይክፈልን እዩ። ናብ ክልተ ገጽ፣ ናብ ክልተ ግብሪ ኣይክፈልን እዩ። ከምቲ ኣብ ቀልቄዶን ተኣኪቡ ዓለም ዝሃወኸ ርኹስ ጉባኤ ዝበሎ ድሕሪ ተዋህዶ ክልተ ባህሪ ኣይበሃልን እዩ። ነቲ ሓደ ተኣምራት ምግባር፣ ነቲ ካልእ ድማ መከራ ምቕባል ሂብና ኣይንዛረብን። ጎይታናን ፈጣሪናን ኢየሱስ ክርስቶስ ሰብ ዝኾነ ሓደ ኣካል ሓደ ባህሪ ብምዃኑ ተኣምራትን ሕማማትን ናይዚ ሓደ ገንዘብ እዮም። ናይ እዞም መምህራን ኣቦታትና በረኸቶም ምስ ኩልና ይኹን። ኣሜን። ምንተኑ አስየኪ እስየተ በእንተ ኩሉ ማርያም ሰናይ ዘታፈቅር ምህረተ ሶበሰ ትታከቢ ዘዚአየ ኃጢአተ ለኩ አሐተ ሰዓተ። ሰላመ ገብርኤል መልአክ ሰላም። ኦ እግዝእትየ ማርያም ሰላም ለኪ፣ ድንግል በኅሊናኪ ወድንግል እመ እግዚአብሔር ጸባኦት ሰላም ለኪ፣ ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወሀሎ አሐደ ብእሲ በሀገረ ኢየሩሳሌም ወመሳፍንት ሮሜ ወመጽአ ከመ ይጸሊ ኀበ መቃብረ እግዚእነ ኢየሱስ ክርስቶስ ወሶበ ፈቀደ ይባእ መጽአ ኃይል በአምሳለ በግዕ በከመ ይወግኦ ወፈሪሆ ገብአ ድኅሬሁ ወይቤልዎ ቀሲስ ወእለ ምስሌሁ ምንተ ኮንከ ሊቅ ዘኢትበውእ ወይቤሎሙ ለምንት አባእክምዎ ለበግዕ ወበዊኦሙ አልቦ ዘረከቡ ወነገሮሙ ከመ ኢያብእዎ ለበግዕ ወሶበ ቀርበ ካዕበ ይባእ መጽአ ዝኩ በግዕ ዘአልቦ ዘእንበሌሁ ወይቤሎ ቀሲስ ኦ ሊቅ ከመ ብከ ዘይከልአከ ከመ ኢትባእ ውስተ ዝንቱ መካን ቅዱስ ወለእመ አመንከ በእግዚአብሔር መሐሪ ይፈቅድ መድኃኒተከ ዘአርአየከ ተአምረ ወነገሮ ኃጣውኢሁ ወበከየ ወካዕበ ፈቀደ ይባእ ወከልኦ በግዕ ወይቤሎ ቀሲስ እሙን ግብር ብከ ዘከልአከ። ወይቤሎ መስፍን በእንተ ዘኮንኩ ከነናዌ። ወሶበ አምኖ ቦአ ወተመጠወ ሥጋሁ ወደሞ ለእግዚእነ ኢየሱስ ክርስቶስ ወኀደገ ዘትካት ልማዶ ወተአመነ ኃጢአቶ ወአምነ በሃይማኖት ዘቅድስት ቤተ ክርስቲያን ወበእግዝእትነ ቅድስት ድንግል ማርያም በክልኤ ማርያም ወላዲተ አምላክ ወከልኦ ኃይል በዊአ ኀበ መቃብረ ወልዳ በአምሳለ በግዕ ወሰብሖ ለእግዚአብሔር ዘይሁብ ምክንያተ ለወልደ ሰብእ። ኦ እግዝእትየ ቅድስት ድንግል በክልኤ ማርያም ወላዲተ አምላክ ኪያኪ ረሰየ መድኃኒተ ለኩሉ ዓለም እግዚአብሔር እግዚእ እንተ እምኔኪ ትስብእተ ለብሰ አፈልፈለ ሕይወተ ወአስተተ ኃጢአተ ወሰደደ ጽልመተ። ኦ እግዝእትየ ቅድስት ድንግል ማርያም በክልኤ ወላዲተ አምላክ አምሐለኪ በኃይለ ልዑል ጸለለኪ ወበወልድ ዘተሠገወ እምኔኪ ወመንፈስ ቅዱስ ዘቀደሰኪ ወአንጽሖ። ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ በብዝኀ ምሕረትኪ ማርያም አድኅንነ በተአምርኪ ናዛዚትነ እምሐዘን ወኃይለ ውርስትነ እምርሳን በመዋዕልኪ ተጸውረ ኩልኤ መዋዕለ ሕፃን ኦ ማርያም ተስፋ ለቅዱሳን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነ ንዒ ውስተ ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቀብኩ ለኪ ንስቲት ፈትትሙ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ብእስተከ ፈትት ኢሳይያስ ይቤ። ስብሐት ለኪ ማርያም በኍልቈ መላእክት ዘአርያም፣ ስብሐት ለኪ ማርያም በኍልቈ ጻድቃን ዘገዳም፣ ስብሐት ለኪ ማርያም በኍልቈ ርሑረት ለዝናም፣ ስብሐት ይደሉ ለተአምርኪ ዮም ወተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ንዓና ድማ ጾምና፣ ጸሎትና፣ ስግደትና ተቐበለልና። ብርሃነ ትንሣኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ምሳና ሕደገና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጎይታ ሰራዊት ሰላም ለካ። እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ፣ ሓጢኣትና ኣስተስርይልና፣ ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ህብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኢሁ ለጸባኢነ ይጽብሑ ወልታሁ ነሢኡ። ኢየሱስ ክርስቶስ ዘአስተስርዩ ምስሌሁ መስቀለ ሞት ቅድሜሁ ዐዘቅተ ወይን ገቦሁ ቁርባነ አምልኮ ሥጋሁ ያብአነ ቤተ መርዓሁ ውስተ ደብተራሁ ኀበ ይንባእ ለምሳሕ ሠርከ ወአርአሁ። ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ፣ ኢየሱስ ክርስቶስ በግዕ ዘቀራንዮ። ዘላሕይከ ንትመነይ ከመ ንርአዮ፣ ውስተ ሲሐ ሱራፊ ለስእለትነ ደዮ፣ በሕማም ወሞትከ አምላካዊ ለቁስልነ አጥዕዮ። ለጥብሐ ሥጋከ ንጸግቦ። ኢየሱስ ክርስቶስ በኩረ ገጸ ገቦ። ኣይሁዳዊ ከሓዲ ኣሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እምአቡሁ። አእምራተ ዓለም ለይሁድ ከመ ከልብ ርዒዎ። ተአምር ዘገብረ እግዚእነ ወአምላክነ መድኃኒነ ኢየሱስ ክርስቶስ ዘከመ መሀሮሙ ለአርዳኢሁ ይትዐቀቡ እምሰብእ እኩያን ወእምአጋንንት ጸዋጋን ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ይቤ እግዚእ አእምሩ እስመ እምድኅረ ዕርገትየ ውስተ ሰማያት ይመጽኡ ሐሳውያነ ነቢያት ወብዙኃን ይመጽኡ በስምየ እንዘ ይብሉ አነ ውእቱ ክርስቶስ። ተዐቀቡ ከመ ኢያስሕቱክሙ እስመ ይገብሩ ተአምራተ ዐበይተ ወይጽሕቁ ከመ ያስሕቱ ኅሩያንየ ወአንትሙሰ ኢትትልውዎሙ። ወለእመ ይቤለክሙ ክርስቶስ ሀሎ ውስተ ገዳም ኢትፃኡ ትኅሥሥዎ። ለእመ ይቤለክሙ ሀሎ ውስተ ሀገር ኢታብእዎ። ወለእመ ይቤለክሙ ሀሎ ውስተ አብያት ኢትእመንዎሙ። ወእምፍሬሆሙ ተአምርዎሙ ለመናፍቃን። ቦኑ ይትቀሰም እምአሥዋክ ወይን ወእምአሜከላ በለስ። ተዐቀቡ ከመ ኢትስሐቱ ወአእምሩ እስመ አኮ ኵሉ ይብለኒ እግዚኦ እግዚኦ ዘይበውእ ለመንግሥተ ሰማያት አላ ዘይጠመቅ በማይ ወበመንፈስ ይሄሉ ምስሌየ ውስተ መንግሥተ አቡየ ዘበሰማያት እንተ አልባቲ ማኅለቅት። ተዐቀቡ እምሐሳውያን ነቢያት እለ ይመጽኡ በደኃሪ አዝማን እንዘ ይለብሱ በአልባሰ በግዕ ወእንተ ውስጦሙሰ ተኵላት ወመሰጥ። ወካዕበ አእምሩ እስመ ይመጽኡ አሕዛብ እለ ይሰግዱ ለአማልክት ወይቅትሉክሙ በኵሉ አጽናፈ ምድር። አእምር ኦ ስምዖን እስመ ሀለወከ ትሙት በሞት ዘእመውት አነ በሥጋ ዘለበስክዋ እምነ አዳም ወዲበ ዕፅ እሰቀል ውስተ ሀገር ዐባይ በከመ እሰቀል አነ ወኵልክሙ ትሰደዱ እምሀገር ውስተ ሀገር። ወዘሰ አዝለፈ ትዕግሥቶ እስከ ዳግም ምጽአትየ ውእቱ ይድኅን ወኢይመውት ወይከውን ርስቱ ውስተ ተድላየ። ወአንተሰ ኦ ኅሩየ ዮሐንስ ሀለወከ ትትወገር ለአናብስት ውስተ ሀገረ ጣዖት ኢትጥዕም ሞተ እስከ ዳግም ምጽአትየ። ወእምዝ ትፈልስ ውስተ መንግሥትየ ዘድልው ለክሙ ወምስለ ኵልክሙ ይሄሉ መንፈስ ቅዱስ ወውእቱ ይዛለፎ ለዓለም በእንተ ዘኀደጉ ጽድቀ እለ ኢየአምኑ ብየ ከመ እምኀበ አብ ወፃእኩ ኀቤሁ እገብእ። አእምሩ አኀውየ እስመ መርዓሁ ለዘይተልወኒ ኢየኀልፍ። ተዐቀቡ ወኢትትገሐሡ እምኔየ። አእምሩ እስከ ይመጽኡ አሕዛብ እምድኅረ ተለዓልኩ እምኔክሙ ወይሰግዱ ለግልፎ ወይሠውዑ መሥዋዕተ ለሰይጣን ገሃደ ወይትሜክሑ በዝንቱ። ወአሜሃ አኀሪ ኅሩያንየ ህየንቴክሙ ለእሉ ሕዝብ ወእነጥፎሙ ከመ ወርቅ ውስተ ምብካሕ። ወአሜሃ ይሰድድዎሙ ለደቂቀ ብርሃን ወይቅትልዎሙ። ወዘሰ አዝለፈ ምንዳቤ እንተ ትበጽሖ በእንተ አፍቅሮቱ ኪያየ ወሃይማኖቱ ብየ ይድኅን። ወበውእቱ መዋዕል አርኅው ኀዋኅወ ሰማያት ለኵሉ ዘይመጽእ ኀቤየ ወኢየኀድግ ዘተማሕፀነ ብየ። በውእቱ መዋዕል ይዘርእ ጸላኢ ክርዳደ ውስተ ምድር ወየኀድግ ይልሀቅ ዘርኡ ምስለ ሥርናይ ውስተ አሐቲ መካን። ወእምዝ እፌኑ ሐራየ ወአግብርትየ ከመ ይፍልጡ ሥርናየ እምክርዳድ ወለሥርናይሰ ይወድይዎ ውስተ ሙዳይ ወያውዕይዎ ለክርዳድ በእሳት። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ ሕያው ሰማያት ወምድር ተዋቀሱ በእንቲአየ። ወተሰይጦትከ ከመ ገርበ ኅዳጥ። ሃሌሉያ። በሣህለ ምሕረትከ ኢየሱስ አድኅነነ እምተሐጕሎ ሥጋ። ስብሐት ለከ ኢየሱስ በአፈ ኵሉ ቅዱስ። ስብሐት ለከ ኢየሱስ ዘሩፋነ ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ስለቲ ኩሉ ስለና ኢልካ እተቐበልካዮ፣ ዝኸፈልካዮ ዋጋ ንዑ እናዘከርና፣ ንዑ እናስተንተና፣ ኣብ ቤትካ ኣብ ጾም፣ ኣብ ጸሎት፣ ኣብ ስግደት ኣለና እሞ፣ ጾምና፣ ጸሎትና፣ ስግደትና ድማ ተቐበለልና። ኣሜን። ገጽካ ዘርኢ መወዳእታና ዘጸብቕ ግበረልና። ኣሜን። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በ11 ሰዓት ዘረቡዕ ርእዩ ኦ ኖሎት ስርዓተ ቃለ እግዚኣብሔር ዝንቱ ውእቱ ዘስልጣነ ሞት ውስተ እዴሁ ወሕይወተ ኩሉ ዘትከውን እምኀቤሁ በእንተ ስጋ እጓለ እመሕያው መዋቲ ዘነስአ እምኔነ ዘይከስት ሁከተ ወሕማመ ይቤ መድህን ይእዜሰ ተሀውከተኒ ነፍስየ ወምንተ እብል አባ አድኅነኒ እምዛቲ ሰዓት ወባሕቱ በእንተ ዝንቱ መጻእኩ ለዛቲ ሰዓት። አማን በአማን መጽአ ኀበ ዓለም ከመ ይትወከፍ ሕማማተ በእንተ መድኃኒትነ ወያዕርጎ እምገሃነም ለብእሲ ቀዳሚ ዘፈጠሮ ወከመ ያግብኦ ኀበ መካኑ ቀዳሚት ሎቱ ወለደቂቁ በከመ ዕበየ ምሕረቱ። ወንጽራኅ ኀቤሁ ዘእንበለ ሀኬት ወንኅሥሥ እምኔሁ ዘእንበለ ጽርዓት ከመ ይረስየነ ሱቱፋነ ምስሌሁ ውስተ ስብሐተ መንግስቱ ወያድኅነነ እስከ እስትንፋስ ደኃሪት ላዕለ ሃይማኖት በስሙ ቅዱስ ለንሰብሖ ወናልዕል ስሞ እስመ ውእቱ ገብረ ምስሌነ ምሕረተ በከመ ዕበየ ሣህሉ ክርስቶስ መድኃኒነ መጽአ ወሐመ ወበሕማማቲሁ አድኀነነ። ወፈውሰኒ እስመ ተሀውከ አዕጽምትየ ነፍስየ ተሀውከት ፈድፋደ። ወኢትሚጥ ገጸከ እምገብር። ወፈውሰኒ እስመ ተሀውከ አዕጽምትየ ነፍስየ ተሀውከት ፈድፋደ። ወኢትሚጥ ገጸከ እምኔከ። እስመ ተሀውከ አዕጽምትየ ነፍስየኒ ተሀውከት ፈድፋደ። ወኢትሚጥ ነፍስየኒ ተሀውከት በባዕድ። ቁሙ ወአጽምኡ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ። አማን። ዘዜነ ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ግዜ። ኩሉ ግዜ መሓረና። ኩሉ ግዜ መሓረና፣ ኩሉ ግዜ ድማ ቅረበለና። ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሃበና፣ ንሕና ዝበደሉና ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ዘለዓለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት። መንግስቱን ጽድቅን እተበስር ዘወፈየኒ እወፍየካ ኣለኹ። ቀሪባ ኣላ እሞ እመኑ ተነስሑ። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 12 ካብ ቁጽሪ 27 ክሳብ 36። ሕጅስ ነፍሰይ ጉህያ ኣላ፣ እንታይ እሞ ክብል እየ? ኣቦ፣ ካብዛ ሰዓት እዚኣ ኣድሕነኒ። ግናኸ ምእንቲ እዚ ናብዛ ሰዓት እዚኣ መጻኹ። ኣቦ፣ ንስምካ ኣኽብሮ። ሽዑ ካብ ሰማይ ኣነ ኣኽቢረዮ ኣለኹ፣ ከም ብሓዱሽን ከኽብሮ እየ ዝብል ድምጺ መጸ። ሽዑ እቶም ደው ኢሎም ዘለዉ ህዝቢ እዚ ሰሚዖም ነጉዲ እዩ በሉ። ገሊኦም መልኣኽ እዩ እባ ደኣ እተዛረቦ በሉ። ኢየሱስ መሊሱ በሎም፣ እዚ ድምጺ እዚ ምእንታኹም እዩ ዝመጸ እምበር ምእንታይ ኣይኮነን። ፍርዲ እዛ ዓለም እዚኣ ሕጂ በጽሐ። ገዛኢ እዛ ዓለም እዚኣ ሕጂ እውን ንወጻኢ ክድርበ እዩ። ኣነ እውን ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ እየ። ብኸመይ ዝኣመሰለ ኣማውታ ከም ዝመውት ከመልክተሎም እዩ እዚ ዝበለ። ስለዚ እቶም ህዝቢ ንሕናስ ክርስቶስ ንዘለኣለም ከም ዝነብር ደኣ ካብ ሕጊ ሰማዕና፣ ንስኻ ግና ከመይ ኢልካ ኢኻ ወዲ ሰብ ልዕል ክብል ይግብኦ እዩ እትብል ዘለኻ? እቲ ወዲ ሰብ እቲኸ እንታዋይ እዩ? ኢሎም መለስሉ። ሽዑ ኢየሱስ ጌና ንቁሩብ መዓልቲ ብርሃን ኣብ ማእከልኩም ኣሎ፣ ጸልማት ከየርከበኩም ብብርሃን ብርሃን ከለኩም ተመላለሱ። እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ። ደቂ ብርሃን ምእንቲ ክትኮኑስ ብርሃን ከለኩም ብብርሃን እመኑ በሎም። ኢየሱስ እዚ ተዛሪቡ ካባታቶም ከይዱ ተሓብአ። ብወዲ ዝኣምን ናይ ዘለኣለም ህይወት ኣለዎ። ኣሜን። ቃለ ቅዱስ ወንጌል። ምእንቲ ጽንዓት እዛ ቤተ ክርስቲያን እዚኣን ምእንቲ ኩለን ብስም ቅዱሳን ኣቦታትና ተሰምያ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ሙሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ ኣብዛ ቦታ እዚኣ ዘለዉ ብኩሉ ሕማም ብስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓታቶምን ሰናይ ነገር ክገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ብምድረ በዳን ባሕርን ብኣየርን ብኣፍላጋትን ብቐላያትን ብኩሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጎስን ፍስሃን ነናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ፍረ ብርኡን ፍረ ኣእዋምን ወይንታትን ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮ እውን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ደያኑን ኩሉ ሳዕ ብሰናይ ነገር ከራሕርሓልና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ መፍቀሪ እግዚኣብሔር መራሕ ሃገርን መሳፍንቱን መኳንንቱን ሰራዊቱን እግዚኣብሔር ብሰላም ሓልዩ ከንብሮም ንቤተ ክርስቲያን ሰናይ ነገር ክሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ብቕንዕና ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝዓረፉ ኩሎም እግዚኣብሔር ነፍሶም ከዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ምእንቲ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕና ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም ሓንቲ ቅድስቲ ብጉባኤ ሃዋርያት ዝቖመት ቤተ ክርስቲያን ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ህይወቱን ንብረቱን ንቅዱስ ኣቦና ርእሰ ሊቃነ ጳጳሳትና ኣባ እንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ብህይወት ሓልዩ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ካብ ሰብን ካብ እንስሳን ናብ ቅድስት ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲ እቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ቁርባንን ዕጣንን ዘይትን ዝንበቡ መጻሕፍትን ኣቕሑ ቤተ መቕደስን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘክሩና ዝበሉና ክንዝክሮም ዝኣዘዙና ንነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናት ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እቶም ኣብ ቤት ማእሰርቲ ዝሰቓዩን ጭነቑን ዓዶም ሓዲጎም ተሰዱን ኣብ ምርኮ ዘለዉን ብማእሰሪ ሰይጣን ተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንነፍሶም ምሕረት ምእንቲ ክረኽቡ ኣብዛ ቅድስት ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ኩሎም ዘክሩና ዝበሉና ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልናን ጸልዩ። እግዚኦ። እዛ ሰሙን እዚኣ እግዚኣብሔር ከፈጽመና፣ ፈተና ጸላኢ ከርሕቐልናን ነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልናን ጸልዩ። እግዚኦ። እግዚኣብሔር ምእንቲ ክርሕርሐልናን ክምሕረናን ጸሎትናን ልመናናን ክቕበል፣ ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ። እግዚኣብሔር ምእንቲ ክርሕርሐልናን ክምሕረናን ጸሎትናን ልመናናን ክቕበል፣ ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ። እግዚኣብሔር ምእንቲ ክርሕርሐልናን ክምሕረናን ጸሎትናን ልመናናን ክቕበል፣ ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ። ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በበሣህሉ። ኪርያላይሶን፣ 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 መድኃኒየ፣ ኪርያላይሶን። ኪርያላይሶን፣ ኪርያላይሶን፣ መድኃኒየ፣ ኪርያላይሶን፣ ኪርያላይሶን፣ ታኦስናየ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ታኦስናየ፣ ኪርያላይሶን፣ ኪርያላይሶን፣ ማስያስናየ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ማስያስናየ፣ ኪርያላይሶን፣ ኪርያላይሶን፣ ኢየሱስናየ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኢየሱስናየ፣ ኪርያላይሶን፣ ኪርያላይሶን፣ ክርስቶስናየ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ክርስቶስናየ፣ ኪርያላይሶን፣ ኪርያላይሶን፣ ኣማኑኤልናየ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኣማኑኤልናየ፣ ኪርያላይሶን፣ ኪርያላይሶን፣ ትስብእታስናየ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ትስብእታናየ፣ ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያናየ፣ ኪርያላይሶን፣ ኪርያላይሶን፣ መድኃኒየ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ታኦስናየ፣ ኪርያላይሶን፣ ኪርያላይሶን፣ ታኦስናየ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ማስያስናየ፣ ኪርያላይሶን፣ ኪርያላይሶን፣ ማስያስናየ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኢየሱስናየ፣ ኪርያላይሶን፣ በድንግልና ንጹሕ ሐሊበኪ ጠበወ ኀበ አእሩግ ዘየዐውድዎ ዘወንጌል አፍላግ። ሰላም። ሰላም ለኪ እግዝእትየ እሙ ለፀሐይ ዳግሚተ ሰማይ መዝገበ ስን ወዘዕንቁ ቀላይ ብኪ ወበወልድኪ ቤት ነዳይ። ሰላም ለኪ። ሰላም ለኪ ሐመረ ብዕል ሙዳየ ዕፍረት ብርሌ ጽዱል ምዕራፈ ተድላኪ በብሩር ጥሉል መልክዐ ገጽኪ በአርያም ስዑል። ሰላም። ሰላም ለኪ እመ ብርሃን ዘወለድኪ ለነ ብልየ አዝማን ለኪ ወለወልድኪ ይገኒ ልሳን። ሰላም ለኪ። ሰላም ለኪ ሰላማዊት በድንግልና ኅትምት ወበቅድስና ሥርጉት ንህብ ዘአስየነት ዕፁብት። ሰላም ለኪ። ሰላም ለኪ ታቦተ ሙሴ ወእመ ንስኪ ዘኢተአምር ብእሴ ወዘሐወልተ ስምዕ ዘይነብር አውሴ ለኪ ወለወልድኪ ይደሉ ውዳሴ። ሰላም ለኪ። ስብሐት ለከ ሀበነ ሰላመከ መምህረ ትሕትና ክርስቶስ ወልደ አምላክ ወሰብእ ጊዜ ፍና ሰርክ በዐውደ መብልዕ ዘረፈቅከ ምስለ አርዳእ። ስብሐት። ሥጋከ ቅዱስ ዘመጠነ ሐዲስ ሥርዓት እንተ ወሀብኮሙ ለሐዋርያት ድኅረ በሉ ፍሥሐ ኦሪት። ስብሐት ለከ። ምስጢርከ ይንሥኡ ኀበ ሐዋርያት ኀብሩ እንተ ወሀብኮሙ እምድኅረ ተደርዉ ተዝካረከ ከመ ይግብሩ። ስብሐት። ምእንተ ይሁዳ ዘትቤ ኢያገብአኒ አሐዱ ተሥእሎተ ዝንቱ ነገር እለ ፈቀዱ ዘአርዳኢከ ርድእተ እዱ። ስብሐት ለከ። ለውእቱ ብእሲ እንተ አፍቀረ በደ እምኀየሶ ሶበ ኢተወልደ ያግብአከ ጊዜ ፈቀደ። ስብሐት። በዛቲ ሰዓት አእዳወ ክልኤ ጻድቃን እንተ ገነዙከ በአምሳለ በድን ኢየሱስ መንሥኤ ሙታን። ስብሐት ለከ። ዘንተ ኵሎ በእንተ ፍቅረ ሰብእ ዘኮንከ ለሕማም ወሞት እስከ በጻሕከ ይእዜኒ ተወከፍ ነግሀ ወሰርከ ስብሐታተ ዘናቄርብ ለከ። ስብሐት። ዘንተ ኵሎ በእንተ ፍቅረ ሰብእ ዘኮንከ ለሕማም ወሞት እስከ በጻሕከ ይእዜኒ ተወከፍ ነግሀ ወሰርከ ስብሐታተ ዘናቄርብ ለከ። ስብሐት ለከ። ዘንተ ኵሎ በእንተ ፍቅረ ሰብእ ዘኮንከ ለሕማም ወሞት እስከ በጻሕከ ይእዜኒ ተወከፍ ነግሀ ወሰርከ ስብሐታተ ዘናቄርብ ለከ። ስብሐት። ስብሐት ለክሙ ሥሉስ ቅዱስ መገብተ ሰብዐቱ ሀብታት ዘትሁቡ ዐስበ በሰርከ ዕለት ለሊቀ ቀደምት ወለደኃርት። ስብሐት ለክሙ። ኀበ መዓርጋት 10 ዘአግባእክሙ ፀሐየ ሶበ ኀቤክሙ ጊዜ ሰርክ ጸለየ ሕዝቅያስ አመ ደወየ። ስብሐት። ጊዜ ጸልዮ ሥላሴ በአእዛነ መንፈስ እለ ትሰምዑ ኖሳሰ ልብ ወትጸመሙ ብዝኀ ንባብ። ስብሐት ለክሙ። በይነ ሥጋዊ ሲሳዩ ወመንፈሳዊ ዕበዩ ለዘርኅበ ሰብእ በጌጋዩ ሥላሴ ዘትሔልዩ። ስብሐት። ጊዜ ፍና ሰርክ ዳዊት አመ ውስተ ናሕስ ቆመ ሠለስተ ግብራተ ድኅረ ፈጸመ ዘመሐርክምዎ ለዳዊት ቅድመ መሐርነ ሥላሴ ዳግመ። ስብሐት ለክሙ። ጊዜ ፍና ሰርክ ዳዊት አመ ውስተ ናሕስ ቆመ ሠለስተ ግብራተ ድኅረ ፈጸመ ዘመሃርክምዎ ለዳዊት ቅድመ መሃሩኒ ሥላሴ ዳግመ። ስብሐት ለክሙ። ጀፍና ሰርክ ዳዊት አመ በናስተናስ ቆመ ሠለስተ ግብራተ ድኅረ ፈጸመ ዘመሃርክምዎ ለዳዊት ቅድመ መሃሩኒ ሥላሴ ዳግመ። ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ብኹሉ ዘመን ህይወቶም ብቕንዕቲ ሃይማኖት ብምምስጋንን ብኽብርን ሓልዎም። ካብ ኩሉ ሕሊናን ካብ ኩሉ ልቦናን ልዕል ኣብ ዝበለ ፍቕርን ሰላምን ኣንብሮም። ኣምላኽ ብዝወለደት ኣደ ኩልና ቅድስቲ ንጽህቲ ማርያም ምእንታና ብእትገብሮ ጸሎትን ልማኖን በርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም ኣርባዕቱ እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቅ እውን ብ144000 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስ ሃዋርያን ሰማዕትን ወንጌላዊ ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾነ ብ318 ሊቃውንትን ብሰለስተ መንእሰይ ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰይን ብቅዱስ እስጢፋኖስ ሊቀ ዲያቆናትን ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን ብቅዱስ በልናዴዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣቦልን ብቅዱስ ፊላታዎስን ብቅዱስ ኣባዲርን ብቅዱስ ገላውዴዎስን ብቅዱስ ፋሲለደስን ብቅዱስ ፊቅጦርን ብቅዱስ ሚናስን ብቅዱስ ጭርቆስን በዲኡ ኢየሉጣን ብኩሎም ሰማዕታትን ሓያል ተጋዳሊ ናይ ወልዲ ዋህድ ሰማዕት ብዝኾነ ብኣባ ኖብ ድንግልን በቲ ዓብዪ ኣቦን ጻድቁን ዝኾነ ኣባ እንጦንስን በቦና ኣባ ጳውልን በቦታትና ቅዱሳን ሰለስተ መቃርሳትን በቦና ኣባ ዮሃንስ ሓጺርን ጻድቅን ብጻድቅ ኣባ ቡላ በቦና ኣባ ቡሰይን በቦና ኣባ ኣመንን በቦና ኣባ ዮሃንስ ከማን በቦና ኣባ ጴንጠሌዎንን በቦና ኣባ ሲኖዳን በቦና ኣባ ብስኑዳን በቦና ኣባ ለትጹንን በቦና ኣባ ጳኩሚስን በቦና ኣባ ኣበከረዙንን በቦና ኣባ በርሱማን በቦታትና ቅዱሳን ሮማውያን መክሲሞስን ዴማቴዎስን ብጽኑዕን ቅዱስን ኣባ ሙሴን ብ49 ሰማዕታትን ብኩሎም ለበስቲ መስቀል ተቐበልቲ መከራን ጻድቃንን ብመልኣኽ እዛ ብርኽቲ ዕለት እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሳዕ ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ርኅሩኅ ፈጣሪና ናብ ረቡዕ ሳልሳይ መዓልቲ ናይ ሕማማት ዘብጽሓና ናይ ባህሪ ምስጋና ይብጽሓዮ። ኩልኹም ነዚ ኣገልግሎት እዚ ኣብ ዘዘለኹሞ ኾንኩም ትከታተልዎ ዘለኹም እሴተ ጻድቃን ዓስበ ትሑታን ንኽፈልኩም። ትማሊ፣ ቅድሚ ትማሊ ዝረኣናዮ ሕማማት ኣብ ብሉይ ኪዳን፣ እቶም ዝተኸታተልናዮ ሕማማት ኣብ ብሉይ ኪዳን ብኸመይ ይጽበይዎ ነይሮም፣ ብኸመይ ይገልጽዎ ነይሮም፣ ብኸመይ ይቕበልዎ ነይሮም ርኢና። ኣብ ናይ ትማሊ ዝረኣናዮ ኣብ ዘካርያስ 13 ቁጽሪ 6፣ ኣብ ማእከል ኢዱ ዓቢ ቁስሊ፣ እዚ ቁስሊ እዚ ደኣ እንታይ ኮንካዮ ኢሉ ምስ ሓተቶ፣ እዚ ቁስሊ እዚ ኣብ እንዳ ፈተውተይ ኣብቶም ዘፍቅሩኒ ዝተወጋእኽዎ ዝቆሰልክዎ እዩ። ስለዚ እንድሕር ዘፍቅሩኻ ኮይኖም ስለምንታይ የቑስሉኻ? ስለምንታይ ይወግኡኻ? እንድሕር ኣቑሲሎምኻኸ ስለምንታይ ፈተውተይ ትብሎም? ስለምንታይ ኣፍቀርተይ ትብሎም? ኢሉ ምስ ሓተቶ፣ ስለምንታይ እንዳፍቀሮም ስለምንታይ ከም ዝወግእዎ ንዓቶም እዩ ዝምልከት። ግን እቲ ንዝወግኡኻ ምፍቃር ግን ባህሪ ኣምላኽ ምዃኑ እዩ። ሎሚ ኸኣ ናይ እግዚኣብሔር ቅዱስ ፈቓድ ኮይኑ ብዛዕባ ረቡዕን ተበጃውነትን ኢና ክንርኢ። ረቡዕ ኩሉ ግዜ ከምቲ ንፈልጦ ካብተን ሸውዓተ ኣጽዋማት በጀካ ኣብ በዓለ መንፈስ ቅዱስ፣ ካብ ትንሳኤ ክሳብ በዓለ መንፈስ ቅዱስ ዘሎ ኩሉ ግዜ ዓመት ሙሉእ ረቡዕ ጾም እዩ። ንሕና በሊዕና ኣይበላዕና ንኣምላኽ ንውስኸሉ ነገር የለን። ስለምንታይ ኢና ረቡዕ ንጾሞ? ቤተ ክርስቲያን ስለምንታይ ዓርብን ረቡዕን ዓመት ሙሉእ ክንጾሞ ስርዓት ሰሪዓትልና ማለት እዩ? ሎሚ በጃና፣ በጃ ኩልና ሓጥኣን፣ ሓጢኣተኛ ኮይኑ ኣብ ቅድሚ ጲላጦስ ቀሪቡ ገበነኛ ኮይኑ ጎይታናን መድሓኒናን የሱስ ክርስቶስ ንሞት ዝተፈርደሉ መዓልቲ። ስለዚ ረቡዕ ከይበላዕና ከይሰተና ውዒልና ነቲ ኣብ መስቀል ዝወዓለልና ውዕለት እንደዘይዘኪርናዮ ብላሽ ማለት እዩ። ልዕሊ እቲ ዘይምብላዕናን ዘይምስታይናን ረቡዕ ንምንታይ መዘከርታ ገይሮሞ? በዚ ዕለት እዚ ንዓይን ንኹሉ ዓለምን ምእንታይን ምእንቲ ኩሉ ዓለምን ክትብል በጃና ኣብ ቅድሚ ፍጡራትካ ኣብ ቅድሚ ሓጥኣን ቆይምካ ሓጢኣተኛ ኮንካ ምእንታና ንሞት ተፈሪድካ። ሓጢኣት ዘይብልካ ንጹህ ባህሪ ክንስኻ ንሞት ተፈሪድካ። ስለዚ እታ ተበጃውነት ትበሃል ተበጅዩና ከለና ሰብ ብብዙሕ ነገር ክትብጀዎ ትኽእል ኢኻ። ዓቕሚ ኣሊካ ዓቕምኻ ተጠቒምካ፣ ስልጣን ሃሊካ ስልጣንካ ተጠቒምካ፣ ክእለት ሃሊካ ክእለትካ ተጠቒምካ፣ ገንዘብ ሃሊካ ገንዘብ ከፊልካ፣ ሞያ ሃሊካ ብሞያ። ኣምላኽ ግን ብኸምኡ ኣይኮነን ተበጅዩና። እንታይ ደኣ ክቡር ደሙ ኣፍሲሱ ቅዱስ ስግኡ ቆሪሱ ህይወቱ ከፊሉ እዩ ተበጅዩና እዩ። ኣብ ብሉይ ኪዳን እቲ ተበጃውነት በጀካቶም እግዚኣብሔር ዝገለጸሎም ኣዝዩ ረቂቕ እዩ ነይሩ። ስለዚ ኸኣ እዮም ቅዱሳን ኣቦታትና ብሉይ ኪዳን ብሓዲስ ኪዳን ተገልጸት፣ ሓዲስ ኪዳን ከኣ ኣብ ብሉይ ኪዳን ተሰዊራ ነበረት እዩ። ኣብ ብሉይ ኪዳን ከመይ ይግለጽ ነይሩ? ካብ መጽሓፍ ካልኣይ ነገስቲ ንእሽተይ ከንብብ እየ፣ ምዕራፍ 6 ካብ 1 ክሳብ 7 ዘለወን። እቶም ደቂ ነቢያት ድማ ንኤልሳዕ፣ "እንሆ እዛ ኣብ ቅድሜኻ ኣብኣ እንነብር ዘሎና ቦታ ጸቢባትና እያ። በጃኻ ክሳዕ ዮርዳኖስ ንኺድ፣ ነፍሲ ወከፍ ከኣ ሓሓደ ሰርዋ ኣምጺእና ኸኣ ኣብኡ እንነብረላ ስፍራ ንዓና ንስራሕ" በልዎ። ንሱ ድማ "ኪዱ" በለ። ሓደ ኻባታቶም ከኣ "በጃኻ ንስኻ እውን ፈቲኻ ምስ ገላውኻ ኺድ" በለ። ንሱ ድማ "ሕራይ ኣነ እኸይድ" በለ። ምሳታቶም ከኣ ኸደ። ኣብ ዮርዳኖስ ምስ መጹ ድማ ሰረወ ቆረጹ። እንሆ ኸኣ ሓደ ኻባታቶም ሰርወ ክቆርጽ ከሎ እቲ ሓጺን ነጺሉ ናብ ማይ ወደቐ። ሽዑ "ኣየ ጐይታይ፣ ንሱ ድማ ናይ ልማኖ" ኢሉ ጨርሐ። እቲ ናይ ኣምላኽ ሰብ ከኣ "ኣበይ ወዲቑ?" በለ። እታ ቦታ ድማ ኣርኣዮ። ሽዑ ንሱ ዕንጸይቲ ቆሪጹ ናብቲ ባሕሪ ደርበዮ፣ እቲ ሓጺን ከኣ ጸብለል በለ። ሽዑ ድማ "ውሰዶ" በሎ፣ ኢዱ ዘርጊሑ ኸኣ ወሰዶ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ደቂ ነቢያት ዝምህር ዝነበረ ናይ ትምህርቲ ጸጋ ዝነበሮ ነቢ ኤልሳዕ ተምሃሮ እንዳበዝሑ ክኸዱ ከለዉ እቲ ሰፈር፣ እቲ ዝሓድሩሉ ቦታ እንዳጸበቦም ምስ ከደ፣ ቦታ ጸቢብና፣ ገዛ ከነግፍሖ ኢሎም ምስ ሓሰቡ፣ ኪዱ ኢሉ ኣፍቂድሎም። ካብቶም ገላውኡ፣ ካብቶም ተምሃሮ እንታይ ይብሎ? "ጎይታይ፣ ንስኻ ኸኣ ምሳና ኪድ" ኢሉ። ናይ ትሕትና መምህር ስለ ዝነበረ ምስኣቶም ከይዱ እዩ። ሓደ ተምሃራይ ገረብ ክቆርጽ ከሎ፣ እቲ ዝቆርጸሉ ዝነበረ ፋስ ሓጺን ጥሒሉ ናብቲ ማይ ኣትዩ፣ ናብቲ ባሕሪ ዮርዳኖስ ኣትዩ ጥሒሉ እዩ። ሕጂ ተለሚኑ ዘምጽኦ፣ "ጎይታይ፣ እዚ ምሳር፣ እዚ ፋስስ ናይ ሰብ እዩ፣ ብልማኖ ብዋሕስ ኣምጽእዮ፣ እንታይ ክገብር እየ?" ምስ በሎ፣ "ኣበይ ጥሒሉ?" ኢልዎ። "ኣብዚ" ኢልዎ። እንታይ ገይሩ ሽዑ? ዕንጨቲ ቆሪጹ ናብቲ ባሕሪ ደርቢዎ እዩ። ስለዚ እቲ ዕንጨቲ ጥሒሉ፣ እቲ ጥሒሉ ዝነበረ ሓጺን ከኣ ንላዕሊ ወጺኡ። ሓጺን ጸብለል ኣይብልን እዩ፣ ዕንጨቲ ከኣ ኣይጥሕልን እዩ። ብተፈጥሮ ሓጺን ጸብለል ክብል ኣይክእልን እዩ፣ ዕንጨቲ ከኣ ኣይጥሕልን እዩ። ንዝኾነ ዕንጨቲ ኣብ ባሕሪ ደርቢኻዮ ጸብለል እዩ ዝብል፣ ኣይጥሕልን እዩ። ኣብዚኣ ኩነት እዚኣ ግን እቲ ጥሒሉ ዝነበረ ሓጺን ወጺኡ፣ እቲ ጸብለል ክብሎ ዝግብኦ ዕንጨቲ ከኣ ጥሒሉ እዩ። ሕጂ እታ ተበጃውነት ነቢያት ብዝተፈላለየ ምኽንያት ነዛ ተበጃውነት እዚኣ ከይረኣየ ዝሓለፈ የለን። ስለዚ እንታይ እዩ እቲ ሓጺን ጥሒሉ ዝነበረ ሓጺን፣ እቲ ዕንጨቲ ምስ ጠሓለ እቲ ሓጺን ምስኡ ንሕና ሞት ዝግብኣና፣ ንሕና ፍርዲ ዝግብኣና ደቂ ሰባት ሓጥኣን ሞት ዝግብኣና ክንሱ ንሕና ካብ ሞት ናጻ ወጺእና፣ እቲ ንጹሃ ባህሪ ዝኾነ ጎይታናን መድሓኒናን የሱስ ክርስቶስ ከኣ ኣብ ክንዳና በጃ ኮይኑ። ስለዚ ቅዱሳን ኣቦታትና ሞተ ዘኢይመውት፣ ከምቲ ሓጺን ክጥሕል ዘይግብኦ፣ ሞተ ዘኢይመውት፣ ዘይመውት ሞተ፣ ሞተ ሞተ ዘኢይመውት፣ ሞተ ከመ ይስዐሮ ለሞት፣ ሞተ ከመ ያሕይዎሙ ለሙታን። ዘይመውት ሞተ፣ ንሞት ምእንቲ ክቐትሎ ሞተ፣ ንሙታን ህይወት ምእንቲ ክህቦም ሞተ። ኣብዚ ናይ ሎሚ ዝተነበበልና ቅዱስ ወንጌል፣ ወንጌላዊ ቅዱስ ማርቆስ ኣብ ዝጸሓፎ ምዕራፍ 14፣ ድሕሪ ክልተ መዓልቲ ፋስካን በዓል ቅጫን ነበረ። ሊቃውንቲ ካህናትን ጸሓፍትን ብተንኮል ሒዞም ክቐትልዎ ደለዩ። ግናኸ ኣብ ህዝቢ ጋሩ ኸይለዓልሲ ብበዓል ኣይኹን በሉ ይብል። ኣብ ቢታንያ ኣብ ቤት ስምዖን እቲ ለምጻም ኣብ መኣዲ ተቐሚጡ ኸሎ፣ ሓንቲ ሰበይቲ ብዙሕ ዝዋግኡ ጽሩይ ቅብኢ ናርዶስ ዝመልአ ብልቃጥ ሒዛ መጸት። ነቲ ብልቃጥ ሰቢራ ኸኣ ኣብ ርእሱ ኣፍሰሰቶ። ሓያሎ ብልቦም እናተናደዱ፣ "ንምንታይ እዚ ጥፍኣት ቅዱይ ቅብኢ ኮነ? እዚ ቅዱይ ቅብኢ እዚ ካብ 300 ዲናር ንዝበዝሕ ተሸይጡስ ንድኻታት ግዳ ምተዋህበ ነይሩ" ኢሎም ኮረዩላ። ኢየሱስ ግና፣ "ስለምንታይ ተጉህይዋ ኣለኹም? ሕደግዋ፣ ጽቡቕ ግብሪ ገይራትለይ ኣላ። ድኻታትሲ ኩሉ ሳዕ ምሳታትኩም ኣለዉ። ጽቡቕ ክትገብሩሎም እንተደለኹም ከኣ ይከኣለኩም እዩ። ንዓይ ግና ኩሉ ሳዕ ኣይትረኽቡንን ኢኹም። ዝከኣላ ገበረት፣ ኣቐዲማ ንቐብረይ ስጋይ ቀብአት። እዚ ወንጌል እዚ ኣብ ተሰብኮ ዘበለ ኩሉ ዓለም፣ እዚ ንሳ ዝገበረቶ ንመዘከርታኣ ከም ዝንገር ብሓቂ ብሓቂ ይብለኩም ኣለኹ።" ይሁዳ ኣስቆሮታዊ ካብቶም 12 ሓደ ንዑ ኣሕሊፉ ክህቦም ናብ ሊቃውንቲ ካህናት ከደ። ሰሚዖም ተሓጎሱ፣ ኣቕራሽ ክህብዎ ኸኣ ኣወዓዓሉ። ንሱ ድማ ኣሕሊፉ ክህቦም ምቹእ ግዜ ይደሊ ነበረ። እቲ ትሰምዕ እዝኒ ዘላቶ ይስማዕ በለ ጐይታ ንደቀ መዛሙርቱ። ኣብዚ ሓጺር ታሪኽ ቅዱስ ወንጌል ሊቃነ ካህናት ንጐይታ የሱስ ክርስቶስ ክሕዝዎ ይደልዩ ይጸናተዉ ከም ዝነበሩ፣ ኣብ መንጎ ኣብዚ ኩነታት እዚ ግን ኣቦታትና ክገልጽዎ ከለዉ ክቡር የኽብረካ መጠን ክብሩ ከም ዝብሉ ናይ 300 ዲናር ቅዱይ ቅብኢ ኣምጺኣ እያ ንጐይታ የሱስ ክርስቶስ ቀቢኣቶ ኢሉ። ስለዚ ብዙሓት ጓሃዩ እዩ ዝብል። እዚ ምስ ገበረ እዚ ክቡር ቅብኢ እዚሲ ንምንታይ ብብላሽ ጠፍእ ኢሎም ብዙሓት ጓሃዩ እዩ። እቲ ጉልባብ ንድኻታት እንደዝወሃብ ዝብል እዩ። እቲ ሓሳብ ግን ንሱ ኣይኮነን። ወንጌላዊ ቅዱስ ሉቃስ ኣብ ምዕራፍ 12፣ ዮሃንስ፣ ይቕሬታ፣ ምዕራፍ 12 ቁጽሪ 4ን 5ን፣ ካብቶም ደቀ መዛሙርቲ ሓደ እቲ ኸትሕዞ ዘለዎ ይሁዳ ኣስቆሮታዊ ወዲ ስምዖን ግና፣ እዚ ቅዱይ ቅብኢ እዚ ከመይ ግዳ ን300 ዲናር ተሸይጡስ ንድኻታት ዘይወሃብ በለ። እዚ ዝበለ ሰራቒ ስለ ዝኾነ እዩ እምበር፣ ንድኻታት ሓልዩሎም ኣይኮነን። ማሕፉዳ ምስኡ ነበረ፣ ካብቲ ኣብኡ ዝኣተወ እውን የልዕል ነበረ። እግዚኣብሔር ዘስተውዕሎ ኣእምሮ ይሃበና። ጐይታ የሱስ ክርስቶስ እዚ ገይርካ ኣይበሎን፣ ግን ኩሉ ግዜ ናይ ቀጠፍጠፍ ልማድ ከም ዝነበሮ፣ ካብዚ 300 ዕሽር 30 ቅርሺ ስለ ዝብጽሖ፣ ነዚኤን ከይጎድልኦ ስለ ዝሓሰበ እዩ። እታ ሰበይቲ ናይ 300 ዲናር ቅብኢ ቀቢኣቶ ኢሉ። ይሁዳ ኸኣ ከምዚ ንሪኦ ዘለና ኸኣ ነቲ ንእግሩ ጥራይ መቕብኢ 300 ዲናር ዝወደአ ጐይታ ብ30 ቅርሺ ሸይጥዎ። ከምኡ እዩ ዝብለና ዘሎ እዚ ጽሑፍ። ስለዚ እዛ መዓልቲ እዚኣ፣ እዛ ኣደ እዚኣ ንበረኸታ ክትጥቀመላ ኸላ፣ ይሁዳን ኣይሁድን ከኣ ንጥፍኣት ተጠቒሞምላ። እግዚኣብሔር ዘስተውዕሎ ኣእምሮ ይሃበና። ስለዚ ሎሚ ረቡዕ ኣይሁድ ንጐይታ የሱስ ክርስቶስ ኣብ ፍርዲ ኣቕሪቦም ገበነኛ እዩ ንሞት ዝፈረዱሉ መዓልቲ እዩ። ንዓና ምእንታና ክብል ንሞት ዝተፈርደልና መዓልቲ እዩ። ሃዋርያ ቅዱስ ጳውሎስ ኣብ ሮሜ ምዕራፍ 4 ቁጽሪ 25፣ ንሱ ግና ብሰሪ ሓጢኣትና በጃ ተዋህበ፣ ስለ ጽድቅና ኸኣ ተንስአ። ብሰሪ ሓጢኣትና በጃ ተዋህበ፣ ስለ ጽድቅና ኸኣ ተንስአ። ስለዚ ነቲ ብደሙ ዝዓደገና፣ ብደሙ ዝተበጀወና ጐይታ ኢና ለከ ሃይል፣ ለከ ስብሃት፣ ለከ ኣኮቴት፣ ንዓኻ ምስጋና ይግባእ፣ ክብሪ ይግባእ፣ ቅድስና ይግባእ፣ ኣምልኾ ይግባኣካ ኢሉ ነቲ ዝወዓለልና ውዕለት፣ ነቲ ኣብ መስቀል ዝተገብረልና ውዕለት እናዘከርና ኢና እነምልኾ ዘለና። ስለዚ ብደሙ ብህይወቱ እዩ ተበጅዩና። ህይወትና ብደም ክርስቶስ ዝተዓደገት ስለ ዝኾነት፣ ናይ ሓንቲ ነፍሲ ዋጋ ናብ ዓለም ዘሎ ሚዛን ኣይመጣጠኖን እዩ። ስለዚ ንሱ ግና ስለ ሓጢኣትና በጃ ተዋህበ፣ ስለ ጽድቅና ኸኣ ተንስአ እዩ። ኩሉ ዝኽእል እናሃለወ፣ ብሓይሊ መለኮቱ ንሰብ ካብቲ ዝነበሮ ጉድጓድ ኣውጺኡ ሓራ ከውጽኦ ይኽእል እዩ። ግን ሰራዒ ሕጊ፣ ፈጻሚ ሕጊ፣ መምህር ሕጊ ስለ ዝኾነ፣ በቲ ሰይጣን ዝሰዓሮ ሰብነት ገይሩ፣ ዲያብሎስ ኣብ ስጋ ከይሲ ተሰዊሩ፣ ንሰይጣን ንኣዳምን ንሄዋንን ስለ ዘስሓቶም፣ ልክዕ በታ ዝሰፈርኩምላ መስፈርቲ ክሰፍረልኩም እየ ስለ ዝብል፣ ጐይታ የሱስ ክርስቶስ ከኣ ኣብቲ ዲያብሎስ ሰይጣን ዘስሓቶ ስጋ ኣብኡ ሓዲሩ፣ ታራ ሰብ ኮይኑ፣ ታራ ሰብ መሲሉ፣ ህይወቱ ከፊሉ፣ ንዓና ሓራን ናጻን ኣውጺኡና። እሞ ነቲ ዝተገብረልና ውዕለት ክንዕቅቦ፣ ልክዕ ነዚ መዓልቲ እዚ ይሁዳን ኣይሁድን ንመርገም ክጥቀምሉ ከለዉ፣ እዛ ሰበይቲ ግን ከምዚ ክንሰምዓ ዝጸናሕና፣ እዚ ወንጌል እዚ ኣብ ተዘከረሉ፣ ኣብ ተነበበሉ፣ ነዛ ሰበይቲ እዚኣ ዘክርዋ እዩ። 2000 ዓመት ክሳብ መወዳእታ ንሰማያ ሰማያት ዝዝከር ዝኽሪ ክቡር ነገር፣ ነቲ ኣብ ልባ ዘለዎ ጐይታ ናይቲ ዝሃበቶ ኣይኮነን። ኣብ ልባ ከመይ ዝመሰለ ምስጢር ከም ተገልጸላ፣ ኣምላኽ ወዲ ኣምላኽ መድሓኒ ምዃኑ ፈሊጣ፣ ነዚ ዋጋ፣ ነዚ ክቡር ዋጋ ከፊላ። ይሁዳ ኸኣ ብ30 ቅርሺ ንጎይትኡ ኣሕሊፉ ዝሃበላ መርገም ዝተቐበለላ መዓልቲ እያ። ኩሉ ግዜ ኣብዚ ሕማማት እዚ ብዙሕ ግዜ ነዘውትሮ ኣብ ሰማያት ነብር ኣቦና እዩ። ኣቡነ ዘበሰማያት፣ ኣቡነ ዘበሰማያት ኣብ ሓደ ግዜ 12 ግዜ፣ 12 ግዜ ንብሎ ኣለና ማለት እዩ። ስለዚ 12 ብሓሙሽተ ክንደይ ምዃኑ እዩ? 60፣ 60 ብሕብረት፣ 60 ብግልና ኣቡነ ዘበሰማያት ንብል ኣለና። ቀለም ስለ ዝተወደአ፣ ግዜ ክሓልፈልና ስለ ዝተደልየ ኣይኮነን። እቲ ሒዝዎ ዘሎ ምስጢር ናይቲ ኣብ ሰማያት ነቦና ዓሚቕ ምስጢር ስለ ዘለዎ እዩ። እተን ቀንዲ ኣገደስቲ ዝኾና ኣብ ኣቡነ ዘበሰማያት ሓሙሽተ ነገር ኣለዋ ማለት እዩ። እዘን ሓሙሽተ ነገር ከኣ ቀዳመይቲ እምነት፣ ካልኣይቲ ተስፋ፣ ሳልሰይቲ ፍቕሪ፣ ራብዓይቲ ንስሓ፣ ሓሙሻይ ከኣ ጸሎት። ስለዚ ነዘን ሓሙሽተ እናዘከርና ኢና ኣቡነ ዘበሰማያት ንብል ዘለና ማለት እዩ። ቀዳማይ እምነት፣ ኣብ ሰማያት እትነብር ኣቦና። ብዓይኒ እምነት ልክዕ ይሰምዓና፣ ምሳና ከም ዘሎ ኣሚንና ኢና። ኣብ ሰማያት ትነብር ኣቦና። ዝነብር ኣይኮነን፣ እትነብር ኣቦና ኢልና፣ እምነት ልክዕ ይሰምዓና ከም ዘሎ፣ ምሳና ከም ዘሎ ፈሊጥና ኣሚንና ኣብ ሰማያት ትነብር ኣቦና፣ ስምካ ይቀደስ፣ ስምካ ይመስገን ክንብሎ ከለና እዚ መሰረት እምነት እዩ። እቲ ካልኣይ መንግስትኻ ትምጻእ። ኣብ ሰማይ ሓጎስ፣ ሰማያዊ ህይወት ሓንሳብ ምስ ተሓጎስና ዘይንሓዝነሉ፣ ሓንሳብ ምስ ከበርካ ዘይትሓስረሉ፣ ሓንሳብ ምስ ተሸምካ ዘይትሰዓረሉ፣ ዓመጽን ሓጢኣትን ነውርን ዘይብሉ ናይ ዘለኣለም ክብሪ፣ እዚ ብተስፋ ስለ እንቕበሎ መንግስትኻ ትምጻእ፣ እታ ሰማያዊት መንግስቲ፣ እታ ሰማያዊት ህይወት እናበልና ብተስፋ ንጽውዖ። እቲ ሳልሳይ ፍቕሪ እዩ። እዚ ፍቕሪ እዚ ንሕና ንዝበደሉና በደሎም ከም ዝሓደግናሎም፣ እቲ ሳልሳይ ፍቕሪ ንሕና ናይ ዕለት እንጌራና ሎሚ ሃበና ማለት፣ ዋላ እቶም ንውሉድ ወለዶ ሃብቲ ዘለዎም ሰባት ምእንቲ እቶም መግቢ ዕለት ዘይብሎም ምእንትኦም ኮይኖም ናይ ዕለት እንጌራይ ሎሚ ሃበኒ ዘይኮነስ ናይ ዕለት እንጌራና ሎሚ ሃበና። ጽጉባት ስለ ጥሙያት፣ ኣብ ጥዕና ዘለዉ ስለ ሕሙማት፣ ኣብ ራህዋ ኮይኖም ስለ ኣብ ጸበባ ዘለዉ፣ እዚ ፍቕሪ ኣምላኽ፣ ፍቕሪ ኣሕዋት፣ ፍቕሪ እምነት ስለ ዝኾነ፣ ፍቕሪ ስለ ዝሓዘ ናይ ዕለት እንጌራና ሎሚ ሃበና። እቲ ሳልሳይ ንስሓ፣ ዋላ እቶም ቅዱሳን ብቅድስና ምስ ኣምላኽ ዝነብሩ፣ ነቶም ኩሎም ንዓና ሓጥኣን ወኪሎም በደልና ሕደገልና ኢልካ ምጽላይ። እታ ጸሎት ናይ መወዳእታ ሓሙሸይቲ ኸኣ ካብ ክፉእ ኣድሕነና እምበር ናብ ፈተነ ኣይተእትወና። ኣብ ቅድሜና እንታይ ከም ዘሎ ስለ ዘይንፈልጥ ናብ ኣምላኽ እንምሕጸነሉ ግዜ እዩ። ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና። እዚኣ እታ ናይ ክርስትናና እያ። ሕድገትን ቅድስናን ዘይብሉ እምነት፣ እምነትና ብላሽ እዩ። ነቲ ኣብ መስቀል ዝተገብረልና ውዕለት፣ ነቲ ንሱ ዝጾረልና ጾር ዘኪርና፣ እንቕየሞ ሰብ፣ እንኸሶ ሰብ፣ እንከሓሶ ሰብ ክህልወና ኣይግባእን እዩ። ምኽንያቱ ንሱ ኩሉ እዩ ጸይሩልና እዩ። ኩሉ ክጸረልና ከሎ ኸኣ ጸይሩልና ጥራይ ዘይኮነ ስቕ ኢሉ ኣሰኣሰሩ ክንስዕብ፣ ኣርኣያኡ ክንክተል እዩ ምሂሩና። ኣብ ዕብራውያን ናይ መወዳእታ ጥቕሰይ ማለት እዩ። ኣብ ዕብራውያን ምዕራፍ 12 እቲ ንሱ ዝኸፈለልና ጥራይ ኣብ ሰሙነ ሕማማት ጥራይ ክንዝክሮ ዘይኮነስ መዓልታዊ ናብራና ክንገብሮ፣ መዓልታዊ፣ ምእንቲ እዚ ይብል ኣብ ዕብራውያን ምዕራፍ 12 ካብ 1 ክሳብ 4 ዘሎ፣ ምእንቲ እዚ ንሕና ድማ ብኽንድዚ ዝኣክል ደመና ምስክር ተኸቢብና ከሎና ንኹሉ እቲ ዝኸብደናን ዝጠብቀናን ሓጢኣት ነርሕቕ። እዚኣ እታ ቀዳመይቲ እያ። ብንስሓ ጌርና ነቲ ኣብ ሕሊናና ሕርኽርኽ ዝብለና ንኹሉ እቲ ዝጠብቀናን ዝለግበናን ሓጢኣት ኢሉ። ከምዚ ኢድና ተሓጺብና ከይተፈለጠና ንግዚኡ ተሓጺብና ዝረስሕ፣ ተሓጺብና ካልሲ ጌርናሉ ኮነና፣ እግርና ዝጨኑ፣ ልክዕ ከምኡ እዩ እቲ ባህሪ ናይ ሰብ። ከምኡ ስለ ዝኾነ እዩ እቲ ነቢይ ጽድቅናስ ከም ጽዩቕ ጨርቂ ኢልዎ ንእግዚኣብሔር። እንኳን ዶ እቲ ሓጢኣትና ዝበሃልሲ እቲ ጽድቅና እውን፣ እቲ ጽድቅና ንብሎ ንሕና እውንሲ ከም ጽዩቕ ጨርቂ ኢሉ። ስለዚ ነቲ ዝጠብቀናን ዝለግበናን ሓጢኣት ነርሕቕ ኢሉ። እዚ ብንስሓ ኢና ነርሕቖ ማለት እዩ። በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ኸኣ ብትዕግስቲ ንጉየ። ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኣን ኢየሱስ ንጠምት። ኣብ ኩሉ ጸገምና፣ ኣብ ኩሉ ሽግርና ቅድሚኡ ንሰርዖ፣ ቅድሚኡ ንጥምቶ ክህልወና ኣይግባእን እዩ። ንዕኡ ምስ ረኣና ንነቢያቱ፣ ንዕኡ ምስ ረኣና ንሃዋርያቱ፣ ንዕኡ ምስ ረኣና ንቅዱሳኑ፣ ንዕኡ ምስ ረኣና ንሰማእታት ክንጥምት ስለ ዘለና ናብቲ ጀማርን ደምዳምን እምነትና። ሎሚ ከመይ ዝመሰለ ዋጋ እዩ ከፊልለይ? ይትረፍ ዶ ኣብ ቅድሚ መጋባእያ ኣብ ቤት ፍርዲ ከይድካ ገበነኛ ኮንካ ንሞት ክትፍረድሲ ንእሽቶይ ጌጋ ተረኺብካ መልእኽቲ ተመጽያትካ እውን ከመይ ይኸብደና ኩላህና ንፈልጦ ኢና ማለት እዩ። ስለዚ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠ ጀማርን ደምዳምን እምነትና ንጠምት። ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ገዛእ ርእሱ ክንድዚ ዝኣክል ምጽራር ዝተዓገሰ ዘክርዎ። ነፍሲ ወከፍ ረቡዕ፣ ነፍሲ ወከፍ መዓልቲ ነቲ ዋጋ ደምና፣ ዋጋ ዝተኸፍለልና፣ ዋጋ ተበጃውነትና፣ ኣነ ክቡር ደም ተኸፊለለይ፣ ክቡር ደም ክርስቶስ ተኸፊለለይ እየ ብህይወት ዝነብር ዘለኹ። ህይወት ኣምላኽ መለኮታዊ ደም ተኸፊለለይ እየ ብህይወት ዝነብር ዘለኹ። ሓጢኣተይ ብደም መለኮት ስለ ዝተሓጽበ እየ ብህይወት ዝነብር ዘለኹ ኢልና መዓልታዊ ኩሉ ግዜ፣ ኩሉ ግዜ ክንዝክሮ ይኣዚዝና። ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ገዛእ ርእሱ ክንድዚ ምጽራር ዝተዓገሰ ዘክርዎ። ነዚ እንድሕር ረሲዕናዮ፣ ምስ ዝኾነ ሰብ ክንቃየም፣ ምስ ዝኾነ ሰብ እዚ ገበረኒ፣ እዚ ደፍኣኒ ክንብል ቀሊል ነገር እዩ ማለት እዩ። ነዚኣ እንድሕር ዘኪርና ግን፣ ዕብራውያን 12 ካብ 1 ክሳብ 14፣ ክሳብ 4 ኢና ዘለና። ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ገዛእ ርእሱ ክንድዚ ምጽራር ዝተዓገሰ ዘክርዎ እዩ። ስለዚ ኩሉ ግዜ ኣብ ቅዳሴ ሞትካ ንነግር፣ ሕማማትካ ነዘንቱ፣ ትንሳኤኻ ንጽበ፣ ንዜኑ ሞተከ እንዳበልና ክንዝክሮ ቤተክርስትያን ትምህረና እሞ ብሩኽ ሕማማት ይግበረልና። ክሳብ ሕጂ ብረድኤት ኣጽኒዑ ብዙርያ መቕደሱ ክንመጽእ፣ ዓቕምና ክንወድቕ ክንትስእ ዝረድኣና፣ ብህይወት ዝዓቀበና ናይ ባህሪ ምስጋና ይብጽሓዮ። ንኹሎም ነቶም ብሕማም፣ ብጸገም፣ ብሽግር ምኽንያት ክሰግዱ ዘይከኣሉ፣ ክጾሙ ዘይከኣሉ ኸኣ ቅድስት ቤተ ክርስቲያን እትዝክሮም እያ። ከመይ እያ ትዝክሮም? ኣደ ኩሉ ስለ ዝኾነት፣ ወለእመኒ ይፈቅዱ የሀቡ ኣልቦሙ ዘይሁቡ ተወከፍ ሎሙ። እቶም ክሰግዱ ዝደልዩ እሞ ክሰግዱ ዘይጸገሞም፣ ብሕማም ምኽንያት፣ ብሽግር ምኽንያት ክሰግዱ ክጾሙ ዘይከኣሉ፣ ንዕኦም ከኣ ናይ ሕሊና፣ ሎምስ እምበር ሕማማት እዩ፣ ኣብዚ ቦታ እዚ ደኣ ሃልየ እምበር፣ ሎምስ እምበር ሕማማት እዩ፣ ኣብ ሕማም ደኣ ሃልየ ክሰግድ ዘይክእል ኮይነ፣ እዚ ንባዕሉ ሓደ ዓቢ መስዋእቲ እዩ። ቤተ ክርስቲያን ከኣ ብኸምኡ እያ ትዝክሮም እሞ፣ በዓለ ትንሳኤ ብደሓነ ሰላም ንምብዓል የብቅዓና። ጽን ኢልኩም ስለ ዝሰማዕኹምኒ እትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ሕይወት ይስምዓልና። ሕራይ፣ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ኣቦና ኣቦይ መርጌታ ቃለ ሕይወት የስምዓልና። ትርጉም ናይ ስግዳንና፣ ትርጉም ናይ ሕማማት፣ ትርጉም ናይ ዝገብሮ ዘለና እንታይ ምዃኑ፣ ንሕና ኸ ካብኡ እንታይ ክንጥቀም ኢና ንገብሮ ዘለና እዮም ኣቦና ክምህሩና ጸኒሖም እሞ፣ ተረዲእና ክንገብሮ፣ ዝመሃሩና ድማ ክንነብረሉ፣ ክንመላለሰሉ፣ ክንፈርየሉ ድማ እግዚኣብሔር ኣምላኽና ሰናይ ፍቓዱ ይኹነልና። ድሮ እግዚኣብሔር ይመስገን ሰለስተ መዓልቲ ኮይኑ ከይዕረፍኩም ሰለስተ መዓልቲ ኣብዚ ምሳና ዝቐነኹም፣ ከምኡ እውን ኣብ በቤትኩም ኮንኩም ነዚ ቤተ ክርስቲያን ዝሰርዓቶ ጸሎተ ሕማማት ክትከታተሉ ክትሰግዱ ዝቐነኹም እግዚኣብሔር ዓስብኹም ይሃብኩም። ኣብ ዓንደ ወርቁ ድማ ይጽሓፈልኩም። ኩሉ ንሰግዶ ዘለና፣ ንጽልዮ ዘለና፣ ከምቲ ኣቦና ክምህሩና ዝጸንሑ፣ ኣብዚ ስጋና ክነግዝፈሉ ወይ ድማ ኣብዚ ንዘለኣለም ክንነብር ኣይኮናን። እዚኣ መሕለፊት እያ። ንገብሮ ዘለና እንታይ እዩ? ኣብ ሰማይ ክፍሊ ክህልወና፣ ገጽ እግዚኣብሔር ክንርኢ፣ ምስ ቅዱሳን ክንጽንበር እዩ እሞ እግዚኣብሔር ድማ ከምኡ ይቁጸረልና። ብርሃነ ትንሳኤ ድማ ብደሓን ብሰላም የጽንሓና። እዞም ኣብዚ ክንሰግድ ድቐነና ምዝጉባት እንድሕር ኮይንና ጽባሕ ድሕር ጽባሕ እውን ክንመጽእ ኢና ማለት እዩ። ምዝጉባት እንተዘይኮይንና ግን ብቁጽሪ ስለ ዝኾነ እቶም ዝተመዝገቡ እዮም። ጽባሕ ድሕር ጽባሕ ግን ዕድመ ንቴክኖሎጂ ኩሉ ኣሎ። ኣብ ቲቪ ኹን ኣብ ዝኾነ ኮንኩም ድማ ኩልኹም ክትከታተሉ ክሳዕ ፍጻሜ ድማ ክሳብ ክርስቶስ ተንሥአ ሙታን ኢልና ዓወት እንእውጅ ክሳብ ሽዑ ከይደኸምና፣ ከይሓመምና፣ ከይተጨነቕና፣ ከይተዓንቀፍና እግዚኣብሔር ሓይሊ ሂቡ ኣብኡ ከብጽሓና ድማ ሰናይ ፍቓዱ ይኹነልና። እሞ ኩልና ብጸሎት ክንዓጹ ሓፍ ንበል። ኣብ መወዳእታ ድማ መኽፈልቲ ጥዒምና ንኺድ ኢና። ማይ ሻሂ ጥራሕ ከብድና ኣይንኺድ። ሎም መዓልቲ ቅልጥፍ ኢልና ቁሩብ ፈዲስናኩም ኢና ፍርቂ ሰዓት። ምኽንያቱ ድቕቕ ዝበለ ሰብ እንድሕር ኮይኑ ኩሉ እዩ ዝኽእል። ከም ገለ ዓይነት ሰባት ዓበይቲ ስለ ዝመፁና ተወዲቖም ድማ ከነተስኦም ስለ ዘይንኽእል ፍርቂ ሰዓት ኣቐድም ኣቢልና ፈዲስናኩም ኣለና እሞ ስለ ኩሉ እግዚኣብሔር ምስጋና ይብፅሓዮ። ብፀሎት ክንዓፁ ሓንሳብ ሓፍ ንበል። ከምኡ እውን ሓንቲ ሓብትና መስቀል ድንግል ዝስማ ሓሚማ ኣላ እሞ ብፀሎት ዘክርዋ ኢሎም 20 ቅርሺ እውን መባእ ሰዲዶም ኣሎ እሞ እግዚኣብሔር ይቀበሎ። ንሓፍትና ድማ እግዚኣብሔር ብዓይኒ ምሕረቱ ይጠምታ። ቅዱስ እግዚኣብሔር ኣምላኽና ካብ ንግሆ ክሳዕ እዛ ሰዓት እዚኣ እግዚኣብሔር ኣምላኽና ኣብ ቅዱስ ቦታኻ ተረኸብና ተረኺብና ኣብ በቦታና በቤትና ኮይንና ድማ ኩሉ ነዚ ጸሎት ነዚ ስግዳን ነዚ ጾም ከነተግብሮ ዝወዓልና ንስኻ ሓይሊ ስለ ዝሃብካና ኢኻ እሞ ክብርን ምስጋናን ንዓኻ ይኹን። ከምቲ ብቓልካ ኣምላኽሲ ናይ ሓቂ ሰገድቲ እዩ ዝደሊ ዝብለና፣ ንሕና ድማ ኩሉ እንገብሮ ዘለና ናይ ሓቂ ብእምነት ተመሊእና ክንገብሮ ድማ እስኻ ሓግዘና። ቅዱስ እግዚኣብሔር ኣምላኽና መወዳእታና ዘጸብቕ ግበረልና። ገጽካ ዘርኢ ምስ ቅዱሳንካ ዘጸንብር ድማ ግበረልና። እስኻ ኣብዚ ወሪድካ ካብ ሰማያ ሰማያት መጺኻ ኩሉ ዋጋ ዝኸፈልካልና ኣብዚ ንኽንነብር ኣይኮነን። ኣብዚ ስጋና ክገዝፍ ኣይኮነን። እንታይ ደኣ እዚኣ ክራይ፣ እዚኣ ድማ መሕለፊት እያ። እንታይ ደኣ ንዘለኣለም ኣዳሊኻልና ዘለኹ እንተኸድኩ ይሕሸኩም ኢልካ ኢኻ ከይድካ እሞ ምኻድ ናትካ ንዓና ጽቡቕ፣ ምዕራግ ናትካ ተመሊስካ ናይ ምምጻእ ድማ ናብቲ ዘዳለኻዮ ንምውሳድ እዩ እሞ ኣብቲ ንስኻ እትደልየና ቦታ ክንጽበ ድማ ንስኻ ሓግዘና። ነቕነቕ ከይንብል፣ ከይንዝንብል፣ ከይንወድቕ፣ ካባኻ ከይንርሕቕ እግዚኣብሔር ኣምላኽና ንስኻ ሓይሊ ሃበና። እዚ ጾም እዚ፣ እዚ ስግዳን እዚ ኩሉ እግዚኣብሔር ኣምላኽና ክሳዕ ፍጻሜ፣ ክሳብ ብርሃነ ትንሳኤኻ ድማ ብደሓን ብሰላም ከተብጽሓና ድማ ንልምነካ ኣለና። ሓሚሞም ንዘለዉ እግዚኣብሔር ኣምላኽና ባርያኻ መስቀል ድንግል ኩሎም ንስኻ ስማቶም ትፈልጦም፣ ኣበይ ምህላዎም ትፈልጥ፣ ሕማም ኩነታቶም ትፈልጥ ድማ ስለ ኩሎም ንልምነካ ኣለና። ከምቲ ንሕማምና ንሱ ጾሮ ዝተባህለ ኩሉ ሕማም ስጋናን ሕማም ነብስናን እግዚኣብሔር ኣምላኽና ንስኻ ፈውሰና። ከምቲ ክበሃለና ዝጸንሐ ክሰግዱ እናደለዩ ዝሓመሙ ሓይሊ ኩኖም፣ ምሕረት ኩኖም። ዝተፈላለየ ነገር ተጸገሙ ድማ ካብ ጸገም ኣውጻዮም። ኣብ ማእሰርቲ፣ ኣብ ኢድ ጨካናት፣ ኣብ ጨቆንቲ ዘለዉ ድማ እግዚኣብሔር ኣምላኽና ንስኻ ሓራ ኣውጻዮም። ጸልሚትዎም ዘሎ ኣብርሃሎም። ኣብ ኲናትን ውግእን ኣብ ሕማቕ ነገርን ዘለዉ ድማ እግዚኣብሔር ኣምላኽና ንስኻ ነቲ ውግእን ኲናትን ኣቑርረልና። ይኣኽለኩም በለና። ቅዱስ እግዚኣብሔር ኣምላኽና በዚ ትንሳኤ ኩሉ ጥዑም እንሰምዓሉ፣ ጽቡቕ እንሪኦሉ ትንሳኤ ግበረልና። ቅዱስ እግዚኣብሔር ኣምላኽና ኩልና ድማ ብመንፈሳዊ ዓወት እንወጻሉ፣ ካብ ምዉት ግብሪ ናብ ህያው ግብሪ እንትንስኣሉ ትንሳኤ ግበረልና። ሰላም ኣውዒልካና ኢኻ ነመስግነካ። ሰላም ከተሕድረና ድማ ንልምነካ። ናይ ጽባሕ ሰባት ድማ ግበረና። ጽባሕ ድማ እንተ ቤትካ እንተ ኣብ በቤትና ኮይና ድማ ንስግዳን ንጸሎት፣ ንጾም፣ ንኹሉ ነገር ክንነቅሕ ድማ ሓይሊ ሃበና። ካብ ኩሉ ዕንቅፋት ሓልወና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምድራዊ በረኸትን ሰማያዊ ህይወትን ዓስብኹም ይሃብኩም። ስለ ኩሉ እግዚኣብሔር ምስጋና ይብጽሓዮ። ኣሜን።